ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ኣማን ሕጹያን ድሮ ቃል ኪዳኖም ዝኣስሩሉ ዕለት ናይ ታሕጓስ ምስ ዓርከ ማሕዛ ንእሽቶ ጽምብል ገበሩ። ኣማ ናይ ኣልኮላዊ መስተ ዓቕማ ድኹም ብምንባሩ ድሕሪ ቁሩብ ምጥዓማ ጽርውርው በላን ንኣብ ቅድሚኣ ዝነበረ ጣውላ ተጎዝጒዛቶ ደቀሰትን። ሕጹያ ናታን ዴቪስ ናብ ገዝኡ ወሲዱ ኣብ ዓራት ኣደቀሳ። ድሕሪ ደቓይቕ ወላ እኳ ቀስ ብቐስ ካብ ሃው ዝበለ ድቃስ ትገላገል እንተኾነ ኣይኮነን ንኣካላ ዝስከም ጸዓት ንዓይና ዝኸፍት ሓይሊ ኣይነበራን። ኣብቲ ጸጥታ ብሒትዎ ዝጸንሐ ክፍላ ናይ ኣጥቢቖም ዝሰዓሙ ወድን ጓልን ድምጺ ሰምዐት። ከም ልቓሕ ዝመስል ጸዓት ኣኻኺባ ንዓይና ብኸም ጭሮኣ ጨምቲላ ንተሰዓዓምቲ ረኣየቶም። እቲ ፈዚዙ ዝነበረ ስምዒታ ፍቓድ ከይሓተተ ንእለቱ ቃልቃል ዝብል እሳት ኳሃረ። ቦታ ንቐይር ኣምበሪኖ፣ ኣማ ሕጂ እያ ደቂሳ ከይትሰምዓና። እውይ፣ ፈሪሐያ ጥራሕ ከይትብለኒ። በጃኻ ኢለካ ክፊእኻ። ንዓ ድሕሪ መርዓኹም ጽባሕ ተርክበላ ኢኻ። ሎሚ ለይቲ ግን። ናታን ፍሽኽ እናበለ፣ ኣይ ኣምባሪኖ ሽኮር፣ መቸም ዕግርግር ክትፈትው መዓት ኢኺ። ንዕናይ በሊ ናብቲ ሓደ ገዛ። ኖ ኖ፣ ኣብዚ ኣብ ዘላቶ እየ ዝደሊ። ካብ ከናፍሩ ሓሊፋ ንመዓጓጉርቱን ክሳዱን ብብርቱዕ ድምጽን ትንፋስን ክትስዕሞ ጀመረት። ኣማ ዋላ እኳ ንንብዓት ኣብ ዝተኻእላ ክትክልክሎ ትፈትን፣ ገለ ዓቕለን ዝወድኣ ነጣብ ግን ተጾሚቐን ወጻ። እቲ እኳ ክኢለንኦ ጸኒሐን እምበር፣ ጽባሕ ዝምርዓዋ ዘሎ ሰብ እዩ ኣብ ቅድሚ ዓይና ዝሙት ክፍጽም ትሪኦ ዘላ። ኦይ፣ በሊ ንዕናይ ኣብ ቦታ ሻወር፣ ኣብታ ንግጥማ በራኽ። ሕጂ ሰብኣይ ኮንካ፣ ገለ መለ ከይህልዎ በል፣ ኣመዓራሪኸ ጽናሕ፣ ከርክበካ እየ። ኣብቲ ጋሊሃቶ ዝጸንሐት ኣፍ ልቡ ደሪዛ ናብ ኣንፈት ሻወር ጎነጸቶ። ናታን ዝተላእኾ ክፍጽም ምስ ከደ፣ ኣምበር ናብ እዝኒ ኣማ ቀሪባ ከተሕሾኽሾኽ ጀመረት። ንናታን ክትምርዓዊ ኢልኪ ትሓስቢ እንተለኺ ሕልሚ እዩ። ካብኡ ጥንሲ ሒዘ እየ ዘለኹ። ስለዚ ናታን ናተይ እዩ። ኣምበር ዘድልያ ተዛሪባ ናብ ቦታ ሻወር ከደት። ኣማ ሚዛን ሕርቃና ንኽትሕሉ ኣጻብዕታ ዓመኸቶ። እንተኾነ ካብ ሻወር ክወጽእ ዝጀመረ ድምጺ ምስ ሰማዓቶ ዓለማ ዝመሽመሸት ኮይኑ ተሰማዓ። ተዓሚኸን ዝጸንሓ ኣጻብዕታ በቲ ዝመሽመሻ ዓለማ ተለኪመን ዝዕሙኽ ሓይሊ ሰኣና። ኣማ ቅድሚ 3 ዓመት ሓንቲ ካብ ህቡባት ሞዴል እያ ነይራ። ንውሕስነት ሞያ ኣፍቃሪኣን ፍቕራን ክትብል ሕልሚ ሞዴላ በጃ ገይራ። መሊሳ ንትእዛዝ ኣፍቃሪኣ ሰሚዓ ዝናኣ ንኣምበር ኣሕሊፋ ሂባታ። ኣብ መወዳእታ ግን ፍቕራ ከም ሞያ ሞዴልን ስድራኣን ኣሕሊፋ ክትህብ ፍቓደኛ ብዘይምንባራ ነቲ ብዓይና ዝረኣየቶ ዘፍርሕ ሕልሚ ኢላ ክትክሕዶ ወሰነት። ናታን ኣብታ ለይቲ ኣይተመልሳን። ኣማ ከም ቆጸሮኦም ንጽባሒቱ ንግሆ ናብ ኣዳራሽ ናይ ቃል ኪዳን በጺሓ ንናታን ምስ ሰኣነቶ ደወለትሉ። ዘይከም ትጽቢታ ሰላምታ ዘይብሉ ዝሑል ድምጺ ተቐበላ። ኣምበር ኣብ መድረኽ ሓደጋ ኣጋጢምዋ ኣሎ። መዓልቲ ቃል ኪዳና ንጽባሕ ንቐይሮ። ብውሽጣ እታ ዘይትብጻሕ ጽባሕ ድያ? ተስፋ ቆረጸት። ናብ መኪና እናተመልሰት ንብዓት ክስዕራ ስለ ዝጀመራ ናይ ጸሓይ ዳቢስታኣ ገበረቶ። ኣብ መኪናኣ ከይበጽሐት ኣቓልቦኣ ዝስሕብ ኣጋጣሚ ረኸበት። ተኸዲንዎ ዝነበረ ሃሳስ ሰማያዊ ባድላ ንቕርጺ ቀላጽሙን ደናጉኡን ኣጉሊሐን ንግርምኡ ንሽሮ ጠስሚ እንተዝውስኾ ገበርኦ። ገይርዎ ዝነበረ ዳቢስታ ካብ ጸሓይ ዘይኮነ ካብተን ዘብለጭልጫ ዝነበራ ጫምኡ ንኽከላኸል ዝገበሮ እዩ ዝመስል። እቲ ዘገርም ንጉስ ትርኢ ዘላ መሰላ። ካብ ተምሳጥ ዝነቐለ ኣዒንታ እማ ካብቲ ጎበዝ ክእለያ ፍቓደኛታት ኣይነበራ። ቀጺላ ነተን ንዝኾነ ሄዋን ዓበድበድ ከብላ ዘይጽገማ ከናፍሩ ረኣየተን። ምስ ኣላለየቶ ክትኣምን ኣይከኣለትን። ሓላፊ ናይ ካላይዶስኮፕ ኢንተርቴይንመንት ኤሪክ ሮበርት እዩ። ኣካየዲ ስራሕ ናይታ ንግስቲ ኢንተርቴይንመንት ዓለም ዝኾነት ካላይዶስኮፕ። ኣብታ ሃቢባትሉ ዝነበረት እዋን ኣብ ሓደ ኣጋጣሚ ሓንቲ ግዜ ተራኺቦም ነይሮም። ወላ ኤሪክ ሮበርት እዩ ክምርዖ መጺኡ? ቤና ኣሕሾኽሾኾት። ኣብ መንጎ ሃላፍታኣ ድምጺ ተሓጋጋዚ ኤሪክ ተሰምዐ። ወይዘሪት ሮዝ ካብ ሰዓት 10 ደቂቕ ኣሕሊፋ ኣላ። ንስድራ ደዊልካ ኣብ ግዜኦም ካብ ዘይተረኽበት ኣይትምጽእ በልዋ በሎም። ኤሪክ ኣዘዘ። ግን ኣቦሓጎኻ ሎሚ ክትምርዖ እዩ ዝጽበየካ ዘሎ። ጸገም የለን። ካብተን ኣብ ሊስት ዘለዋ ርኢኻ ኣብ ውሽጢ ሰዓትን ፈረቓን ሓንቲ ጓል ኣምጽኣለይ። ወላዚ ኣብ መንቆራቑሮ እዩ ዘሎ? መንቀራቕርኡ ካብ ናታ ዝተፈለየ ምዃኑ እናተረድኣ ኣብ መኣድ መጸት። በቲ ዘለዎ ህቡብነት ኮነ ግርማ ዝደልያ ጓል ኣይስእንን እዩ። ኣብዛ ሰዓት ግን ናይ ዕድል ኣጋጣሚ ኮይኑ ከም ዝሓሰቦ ኣይኮነሉን። ቀዳማይ ምርጭኡ ጓል ዘይኮነት ጠለብ ስድርኡ ንኸማልእ እዩ። ኣማ ሃንደበት ሓሳብ መጻ። ዳቢስታ ኣልያ ንባዕታ ደሪዛ ናብ ኤሪክ ሮበርት ዝነበሮ ከደት። ሚስተር ሮበርት፣ መርዓትካ ኣይመጸትን። ሕጹየይ እውን ኣብ መዓልቲ መርዓና ጠሊሙኒ። ንምንታይ ኣነ ንስኻን ዘይንምርዖ? ተሓጋጋዚ ኤሪክ ብደፋር ጠለባ ክኣምን ኣይከኣለን። ኤሪክ ዳቢስትኡ ኣውጺኡ በተን ብርሃን ኮይነንኦ ንኻልኦት ብርሃን ዝልግሳ ዝመስላ ብጸሊም ቀለም ዝተቐብኣ ኣንጸባረቕቲ ቢለን ኣዒንቱ ጠመታ። ጸኒሑ ናብ ተሓጋጋዚኡ ቀልባዕ ኢሉ፣ "ዝርዝር ድሕረ ባይታ ንገረኒ።" ተሓጋጋዚ ኤሪክ መን ምዃና ኣቐዲሙ ኣለልይዋ እዩ። ቴሌፎኑ ኣውጺኡ ስማ ጽሒፉ ንሓላፊኡ መን ምዃና ኣርኣዮ። ድሕሪ 2 ደቂቕ ሓንቲ ቃል ኣምለቖ። "ንመርዖ።" ኣማ በቲ ብሉጽ ዕድላ ክትኣምን ኣይከኣለትን። ንኸተፍቅሮ ኾነ ከፍቅራ ኣይጠለበን። ኪንዮ እምነት ግዜኣ ምስኡ ንኸተሕልፍ ዘገድድ የብላን። ካብኣ ዝጽበዮ ኾነ ዝብለጸላ ነገር የብሉን። ኣብዛ ግዜ እታ ዝበለጸት ዕድል ምዃና ኣመነት። ብዝያዳ ንናታ ንኸተጣዕስን ሕነኣ ንኽትምልስን። ድሕሪ 30 ደቂቕ ሰነድ ናይ መርዓ ኣብ ኢዳ ሓዘቶ። ሰበይቲ ሰብኣይ ኮይና፣ በዓልቲ ቤት ኤሪክ ሮበርት። "ሚስተር ሮበርት፣ ክንዘራረብ ዶ?" ዳቢስትኡ እናመለሰ፣ "ናብ ማኪና ንእቶ።" ሓደሽቲ መጻምድቲ ኣብ ዳሕረዋይ ኮፍ መበሊ ሮልስ ሮይስ መኪንኡ ኮፍ በሉ። ኣማ ኣብ ትሕቲ ንእሽቶ ጸቕጢ ኮይና፣ "የቐንየለይ ስለ ዝተመርዓኻኒ። ዝኾነ ካባይ ትደልዮ እንተሎ ንኽትነግረኒ ይላበወካ። ብወገነይ ክልተ ቀለልቲ ጠለባት ኣለዋኒ።" ናይ ድኻም ምልክት እናርኣየ፣ "ጽቡቕ፣ ቀጽሊ።" "ቀዳመይቲ፣ ኣማራጺ ስኢንካ እንተዘይኮይኑ፣ ንግዚኡ ርክብና ብሚስጢር ክንሕዞ ደልየ ኣለኹ። ካልኣይቲ ለበዋይ፣ ኣብ ውልቃዊ ንጥፈታተይ ጣልቃ ኣይትእቶ። ግን ምስ ካልእ ሰብኣይ ርክብ ከይህልወኒ ኣይትሰከፍ። እምንቲ እየ።" ኤሪክ ኣፍኪሱ ፍሽኽ በለ። ድሕሪ ፍሽኽታ ብርቱዕ ድምጹ ተሰምዐ። "ንሕጂ እዘን ክልተ ቃል ክኣትወልኪ እየ። ድሕሪ 6 ወርሒ ግና መርዓና ወግዓዊ ክገብሮ እየ።" "ጸገም የለን።" ኣማ መለሰት። "መጻምድቲ ኣብ በበይኑ ክቕመጡ ድላይ ኣይኮነን። ተረጋጊእኺ ንብረትኪ ጠራኒፍኪ ድሕሪ ውሑድ መዓልታት ምሳይ መጺኺ ተቐመጢ። ተሓጋጋዚየይ ሉክ ኣድራሻይ ክህበኪ እዩ።" ኣማ ተቓውሞ ኣይነበራን። ድሕሪ ናይ ቃል ውዕለቶም ኣማ ካብ መኪና ኤሪክ ወጸት። ሉክ ኣብ ቦታ ኣውቲስታ ኮይኑ ነዚ ኩሉ ክሰምዕ ድሕሪ ምጽናሕ፣ "ሚስተር ሮበርት፣ ንቤት ጽሕፈት ዶ ከብጽሓካ ወላስ ገዛ ከይድና ንስድራ ክነበስሮም?" "ደድሕሪ ኣማ ስዒብካ ናይ ነፍሲ ወከፍ ምንቅስቓሳ ጸብጻብ ለኣኸለይ።" ከም ናይ ዓለም ለኻዊ ኢንተርቴይመንት CEO እዋኑ ቅድሚ ብስታር ኪንግ ኢንተርቴይመንት ኣብ ብላክሊስት ከይኣተወት ከላ፣ ስም ኣማ ኣብ ግዜ ህቡብነታ ሰሚዕዋን ሓንሳብ ረኺብዋን እዩ። ስታር ኪንግ ምስኦም ውዕል ንኽትፈራረም ፍቓደኛ ብዘይምዃና እያ ኣብ ብላክሊስት ኣእትዮማ። ጸኒሓ ምስ ግሎባል ኢንተርቴይመንት ከም ዝፈረመት ወግዓዊ ገይራቶን ምስቲ ናይቲ ትካል ኣካያዲ ስራሕ ናታን ዴቪስ ፍቕራዊ ዝምድና ከም ዝመስረተት ወረ ክናፈሱ ጀመሩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ዛንታ ህይወት ኣማ ሓድሽ ምዕራፍ ገንጸለ። ኣብ መኪና ኣትያ ኮፍ በለት። በቲ ዝፈጸመቶ ደፋር ውሳኔ ክትኣምን ኣይከኣለትን። ኣብ ቅድሚኣ ንዝጸንሓ ሰብ እያ ተመሪዓ። ብውሳኔኣ ሓጎስ እምበር ጣዕሳ ዝበሃል ኣይነበራን። ልባ ብሓጎስ ተሰራሰረት። ሰበይቲ ኤሪክ ሮበርት ኮይና። ሓጎስ ውሽጣ ተፈንጂሩ ንኸባቢኣ ብሰሓቕ ኣንጎድጎደቶ። ኣነ ሰበይቲ ኤሪክ ሮበርት እየ። ኣነ ሰበይቲ ኤሪክ ሮበርት እየ። ነዛ ቃል ደጋገመታን ፈተወታን። ፍስሃኣ ብድምጺ ቴሌፎን ተዘርገ። ናታን እዩ። ተቐቢላ፣ "ሄሎ፣ ኣበይ ኣለኻ ኣማ?" "ካብቲ ኣዳራሽ ናይ ቃል ኪዳን ንገዛ ይብገስ ኣለኹ።" ኣማ ተረጋጊኣ መለሰትሉ። "ኣምበር ሎሚ ኣገዳሲ ምርኢት ኣለዋ። መጉዳእቲ ገጢምዋ ካብ ሃለወ ኣክንዳ ኮይንካ ኣብቲ ምርኢት ተሳተፊ። ኣይትሰከፊ። ነተን ናይ ሜክኣፕ ማስኬራ ኣዳልዋላ ክብለኒ። ዘላለየኪ ሰብ ኣይክህሉን እዩ።" ከም ሕጹያ ዘይኮነ ከም ሓላቓኣ ትእዛዙ የሕልፈላ ነበረ። ኣብ ምርኢት ናይ መድረክ ከላ እንዲ መጉዳእቲ ገጢምዋ። ስለዚ ሜድያታት ግድን እየን ፈሊጠን ክህልዋ። ጽቡቕ ኣለኺ። እንተኾነ ምስ መጉዳእታ ከም ትሳተፊ ሓቢረዮም። እንታይ ኮንኪ ኢኺ ተዳኽምኒ? ግበርዮ እንድየ ዝብለኪ ዘለኹ። በቃ ግበርዮ። መሕፈሪ ዝበሃል እዩ ዘይብሉ። ቅድሚ ሕጂ ከይተረድኣ ከም ባርያ ኣገልጊላቶም እያ። ንቐጻሊ ንኽቕጽሉ እውን ዝመደበ እዩ ዝመስል። እንተኾነ ተንኮሎም ምስ ተኸሸሐ ኮይኑ። ብግብሩ ዋላ እኳ ውሽጣ እንተዘይበልና ብደጊኣ ህድኣት ዓሲልዋ እያ ትረአ ነይራ። ሓራይ፣ መታን በዚ ገይረ ናብኡ ክኸይድ ሰዓትን ኣድራሻን ስደደለይ። የቐንየለይ ኣማ፣ መርዓና ምእታው እዩ። ናይ ኣምበር ዝና እናጉለዕልዕ እዩ። ኣብ ዕቤታ ኣበርክቶ ትገብሪ ብምህላውኪ ጽቡቕ እዩ። ግድን ከኣ እምበር፣ ዝከኣለንስ ክገብር እየ። ወላ እኳ እቲ ዝሰምዖ ንምልሳ ቃል ብቓሉ ይረዳእዮ፣ እንተ ኣማ ግን ብንዓኣ ዝርዳእ ስዉር መልእኽቲ እያ መሊሳትሉ። ቻው በሊ፣ ናይ ምሸት ብ1 ክንድረር ኢና። ምስ ኣምበር ኣብ ዓራት ተጎንቢዩ ትእዛዝ ኣሕለፈ። ኣማ ንምድዋሎም ዓጽያ ናብታ እንኮ ትኣምና ማነጀራ ደወለትላ። እንታይ ኢኺ ትብልኒ ዘለኺ? ነዛ ደረጃ B ዘለዋ ሞዴል ኣምበር ይሕለቐላ ኣሎ፣ ትላገጽ ኣለኺ? ንስኺ ካብ ዓይኒ ካሜራታት እንተዘይትርሕቑ እኮ ኣብዚ ሞያ ከማን ኣይምሃለወትን። ኣይርድኦን ድዩ? ሊዛ፣ ሓራይ ኢለዮም እየ። ተረጋጊኣ መለሰትላ። ናይ ብሓቂ ዲኺ? ሕርቃን ሊዛ ባዕሉ ልሳን ኣውጺኡ ባዕሉ ዝመለሰ መሰለ። ደረጃ ሞዴል ናይ ኣማ ምስ ኣንቆልቆለ፣ ደረጃ ሊዛ እውን ምስኣ ተለኪሙ እዩ። ኣማ ግብረ መልሲ ሊዛ ምእንታኣ ምዃኑ ይርዳእ እዩ። ኣይትሻቐሊ፣ ካብ ድሕርጃ ኣይክዕሹን እየ፣ ኣገልጋሊቶም ኣይክኸውንን እየ። ኣማ፣ ገለ ዝወጠንክዮ መደብ ኣለኪ ማለት ድዩ? ሊዛ፣ ካብዛ ሰዓት እዚኣ ብዘይካኺ ዝኣምኖ ሰብ የብለይን። ሓደ ነገር ከሸግረኪ ዶ? ግድን እምበር። ኣምበር ኣብቲ ምርኢት ከም ትሳተፍ ንሜድያታት ሓቢራቶም ኣላ። ምኽንያቱ ካብቶም ብሉጻት 10 ሞዴላት ናይዚ ዓመት ዘርሕቑ ኣጋጣሚታት ካብ ምስታፍ ክትባኾር ድላይ ዝበሃል የብላን። ስለዚ ናብ ሆስፒታል ቅልቅል ምበልክያ ዶ? ሓሳብኪ ተረዲእኒ ኣሎ። ተዓዘብቲ እታ ኣብ መድረኽ ዘላ ሞዴል ኣምበር እናመሰሎም ኣብ ሆስፒታል ከም ዘላ ናብ ህዝቢ ከነቃልዕ ድላይኪ። ሓቀይ? ንሱ ኣይኮነን። ካብኡ ዝዓቢ ዜና ኣለኒ። ኣምበር ጥንስቲ እያ ዘላ። እቲ ጥንሲ ካብ ናታን እዩ። ናታን ንድልየታት ኣምበር ከማልእ ብተደጋጋሚ ግዳይ ይገብረኒ ከም ዝነበረ ንሜድያታት ክሕብር ደልየ ኣለኹ። ስለዚ መርትዖ ዝኾነኒ መሰነይታ ክትረኽብለይ ደልየ። ሊዛ ወላ እኳ ዘረባ ኣማ የሰንብዳን የሕርቃን፣ እቲ ውጥን እንታይ ምዃኑ ቀልጢፉ ተረድኣ። ስኽፍ ኣይበልካ ኣማ፣ ነዚ ቀሊል ናባይ ግደፍዮ። ኣማ ድሕሪ መልሲ ሊዛ ምስማዓ ፍኹስ በላ። ነቲ ናይ ሕነኣ ፍናን እውን መሊሱ ፍናን ወሰኸሉ። ኣማ ቀለቤታ ኣብ ማኪና ኣቐሚጣ ናብቲ ኣብ ስቱድዮ ዝጽበያ ዝነበረ ተሓጋጋዚ ኣምበር ጋሪ ተበገሰት። ጋሪ ዋና ንሕብጥብጥ ዝበለ ቀላጽም በዓል ሓዳርን ተንኮለኛን እዩ። ኣቲ እንታይ ዳ ደንጊኺ? በጃኺ ኢለኪ ቅልጥፍ ቅልጥፍ እስከ በሊ ሜክኣፕ ክትገብሪ። ንቕጥዕኡ ከይተገደሰት፣ ናይ ምንታይ ምርኢት ድዩ ዘሎ? ኣማ ንጋሪ መሪሕዋ እናኸደ ሓተተቶ። ኣገዳሲ ምርኢት ኣይኮነን። ናብ ስቱድዮ እናመጸት ብዛዕባ ዓይነት እቲ ምርኢት መጽናዕቲ ኣካይዳ እያ። እቲ ዝጸንሓ ናይ መጽናዕታ ውጽኢት ኪኖ ጫፍ መልሲ ናይ ጋሪ እዩ ነይሩ። እኳ ደኣ ናይ ሓደ ዓቢ ብራንድ በላሚ ዝተባህለ ፈረንሳዊ መጋየጺ ስልማትን ትካል መወዓውዒ ምርኢት እዩ። ድሕሪ እቲ ምርኢት ኣምበር ናይዚ ትካል ኣፈኛ ናይ ምዃን ዝሰፍሐ ዕድል እዩ ዘለዋ። ኣማ እንተዘይሓጊዛታ እዚ ዓቢ ዕድል እዩ ከምልጣ። ስለዚ ተሓጋጋዚ ኣምበር ውጹእ ሓሶት እዩ ሓስይዋ። ኩሉ ግዜ ሰኣን ልቢ ምባላ ብኸምዚ ቀሊል ኣገባብ ድዮም ዘታልልዋ ነይሮም? ገረማ። ተፈላጥነት ኣምበር እናዓበየ ብምኻዱ ናይ ውልቃ ናይ ሜክኣፕ ክፍሊ ኣለዋ። ንኽትጥቀምሉ ኣፍቂዳትልኪ ኣላ። እቲ መደባት ኣብዚ ረኣዮ። ድሕሪ ኮፍ ምባላ መደብ ናይቲ ምርኢት ኣብ ወረቐት ኣርኣያ። ኣብ መድረኽ ግራንድ ፊናል ስም ተሳታፊት ኣምበር ምዃኑ እዩ ተጻሒፉ ነይሩ። ናብ ሓንቲ ስልማት እናመልከተ፣ ነዚኣ ኢኻ ኣብ መድረኽ ከተላሊ። ጸኒሑ ነተን ደው ኢለን ዝጽበያ ዝነበራ ኣብ ውሽጢ 1 ሰዓት ሜክኣፕ ንኸሳልጣ ኣዚዝወን ካብቲ ክፍሊ ወጸ። ኣማ ነቲ ኣጋጣሚ ብውሽጣ ክትንትኖ ጀመረት። ናይ ብሓቂ ድዩ ናታን ማስክ ስለ ዝተጠቀምኩ ሰባት ምልላይ ክስኡና ሓሲቡ? ደሓን ኣብ ህይወቶም ምሉእ ተገይሮሞ ዘይፈልጡ ሳርፕራይዝ እንደ ከዳልወሎም ፈከረት። ተሓጋጋዚ ኤሪክ ሉክ ከምቲ ሓላፊኡ ዝኣዘዞ ንምንቅስቓስ ኣማ ተሓቢኡ ይከታተሎ ነበረ። ንኣምበር ክትትክኣ ምዃና ምስ ጋሪ እናተዘራረቡ ሰሚዕዎም እዩ። ኣይጸንሐን ደው ኢሉ እቲ ኣዋህሊልዎ ዘሎ ጸብጻብ ናብ ሓለቕኡ ኣመሓላለፎ። ነቲ ምርኢት ክዕዘቦ ደልየ ኣለኹ። ዘድሊ ምድለዋት እንተሎ ኣጻፍፎ። እሺ ሚስተር ሮበርት። ኤሪክ ንምንቅስቓሳት በዓልቲ ቤቱ ብዓይኑ ክርእዮ ወሰነ። ኣብ ዳሕረዋይ ሰዓታት ናይ ቀትሪ ኣብ ኣዳራሽ ብሩክሊን ሲቲ እቲ ምርኢት ይጅምር ከም ዘሎ ዘመልክት ዜማ ክስማዕ ጀመረ። ኣማ ናይ ሜክኣፕ ምድላዋታ ዛዚማ ኣብ ቅድሚ መስትያት ቆይማ ነቲ ለቢሳቶ ዝነበረት ጻዕዳ ልብሲ ረኣየቶ። ፎኪስ ብኽልተ ጎኑ ዛው ዝበለ ጨርቂ ሃልይዎ፣ ግን ከኣ ማዕቐን ሽምጣ ኮይኑ ውቅብ እዩ። እቲ ለቢሳቶ ዝነበረት ወርቃዊ ማስክ መሊሱ ንጽባቐ ዘይድፈር መንፈስ ሰኹዓሉ። ምስቲ ንድሕሪት ተኣሳሲሩ ዝወረደ ጸጉሪ ርእሳ ክንዮ ዓይንኻ ኣፍካ ኣይኽድነካን። ጋሪ ተሓጋጋዚ ኣምበር ንጽባቐ ኣማ ምስ ረኣዮ ዝብሎ ጠፍኦ። ኣይኮነን ተንቀሳቒሳ ኣብ ሓደ ቦታ ቆይማ ማእኸል ስሕበት ናይቲ ምርኢት ከም ትኸውን ኣይተጠራጠረን። በዚ መስርሕ ኣምበር ስምምዕ ናይ ኣምባሳደርነት ወይ ኣፈኛ ከም ዝሰልጣ ርግጸኛ ኾነ። ነቲ ኣብ ገጻ ዝነበረ ማስክ ጠመቶን ከም ዘይትልለ ርግጸኛ ኾነን። ጋሪ ቅድሚ ናብ መድረኽ ምኻዳ ናይ መወዳእታ መልእኽቱ ካሕልፈላ ጀመረ። ዘክርዮ፣ ናብ መድረኽ ምስ ኣተኺ ናብቲ ኣብ ዕሙቕ ዝበለ ክፋል ናይቲ መድረኽ ዘላ ኩርሲ ኢኺ ትኸዲ። ሃቢ ኢድኪ፣ እዛ ዘውዳዊት ኮኸብ ናይ ኢድ ሰንሰለት ኣብ ኢድኪ ክገብረልኪ። ተጠንቂቑ ኣብ ክሳድ ኢድ ኣማ ኣእተዋ። እታ ሰንሰለት ኣምበር ብዓቐን ኣምበር ተሰሪሓ ብምንባራ ንኣማ ገፍሐታ። እቲ ኣምበር ኣብ ነፍሲ ወከፍ ንእሽቶ ምንቅስቓስ ኣእዳው ኣማ ካብ ናብ ዘለቕለቕ ኢላ ተንቀሳቐሰት። እዛ ወርቃዊት ኣምበር በቲ ንበላሚ ዝመስረተያ ንዘፍቅራ ጓሉ ተነዲፋ። ማእኸል ስሕበት ናይዛ ኣምበር ዝኾነት ዘውዳዊት ኣልማዝ ብኽልተ ምስሊ ኮኸብ ተማእኺላ ዝተሸፈነት እያ። ልክዕ ከምቲ ወለዲ ንሓንቲ ዘፍቅርዋ ህፃን ኣማእኺሎም ዝከላኸሉላ ዘለዉ። ጋሪ፣ ገዲፋትኪ፣ ብኸመይ ደኣ ከነከናውና ኢና? ኢሉ ብዓቕሊ ጽበት ወጨጨ። ትኣምነኒ ዲኻ? ኣማ ሓተተቶ። ኣብዛ ግዜ ምርጫ ዝበሃል የብለይን። ክኣምነኪ እየ። ስለዚ ናባይ ግደፎ። ብቓል ኣረጋገጸትሉ። ተሓጋጋዚ ኣምበር ምስቲ ሃንደበት ዘጋጠመ ክስተት ንኣዒንቲ ኣማ ከንብቦም ኣይከኣለን። ኣማ ፍሽኽታ ኣሰንያ ርእሳ ነቕኒቓትሉ፣ ንዛወያ ክዳና ብኽልተ ጎኑ ብኣእዳዋ ቁሩብ ሓፍ ኣቢላ ቀልጢፋ ናብ ድሕሪ መድረኽ ኣበለት። ገጻ በቲ ጌራቶ ዝነበረት ማስክ ሙሉእ ብሙሉእ ብምሽፋኑ ከተለልያ ኣይትኽእልን ኢኻ። እንተኾነ ኣእጋራ ካብ ገጽ ዘይሓምቃ ዳርጋ መልክዓ እየን። ቅድሚ 3 ዓመት እተን ዝሸኮራ ኣእጋር ናይ ዓለምና ብዝብል መጸውዒን ዝፍለጣ ነይረን። እቶም ኣብቲ ኣዳራሽ ዝነበሩ ተዓዘብቲ በቲ ምርኢት ጫፍ ተመስጦ በጺሖም ዝተዛዘመ መሲልዎም ከለዉ፣ ኣማ ናብታ ኣብ መድረኽ ዝነበረት ኩርሲ ብኽብሪ ተሰደደት። ደሚቕ ልቺ ከም ጽላሎት ሙሉእ ብሙሉእ እግሪ እግራ እናሰዓበ ኣጉሊሑ ኣርኣያ ናብቲ ኩርሲ ኣብ ርእሳ ዛዘወን። እንተኾነ እታ ዘውዳዊት ኮኸብ ኣምበር ኣብ ኣካላታ ክትረአ ኣይከኣለትን። ተሓጋገዝትን ኣደለውትን ነዚ ምስ ኣስተውዓሉ ኣሕሾኽሾኹን ክደልይዋ ጀመሩን። ገለ ካብ ተሓጋገዝቲ ብተርባጽ ነቶም ኣብ መድረኽ ዝነበሩ ተዓዘብቲ ኣብ ግምት ከየእተዉ ኣማ ናብ ዝነበረቶም መድረኽ ከዱ። ንኽዳና ሰሓብዎን ነቲ ብጸገማይ ሸነኽ እግራ ዝነበረ ንላዕሊ ኣፉ ቀዳድ ቅዲ ክዳና ቀልዕዎን። ድሕሪዚ እቶም ነዋሕቲ ጽቡቓት ክርስዑ ዘይክእሉ ወቃሕ ባህልቲ ኣእጋራ ተራእዩ። ሕሹኽሹኽ ናይ ተዓዘብቲ ክዓርግ ምስ ኣድሀብሉ ተግባሮም ኣቋረጽዎ። ኣማ ተምሳጥ ብዘለዎ ኣገባብ ቀላጽማ ከም ሓውሲ መንገብገብ ዘርጊሓ ርእሳ ናብ ልባን ንቕድሚት ኣቕኒዓ ካብቲ ኩርሲ ብድድ በለት። 360 ዙርያ እናዘወረት ርግኣት ዘለዎ ሳዕስዒት ጀመረት። ኣብ መንጎ ነታ ነዋሕ ጸጋመይቲ እግራ ካብ መሬት ኣልዒላ ሰለል ኣበለታ። ምስ ሰለልቲ እግራ እታ ኣብ ትሕቲ ጻዕዳ ክዳና ተሓቢኣ ዝነበረት ዘውዳዊት ኮኸብ ኣምበራ ብልጭ ብልጭ እናበለት ካብ ላዕሊ ንታሕቲ ናብ ዓንካር ዓንካሪታ ዓይኒ ተዓዘብቲ ሰሪቓ ወረደት። ኣብኡ እውን ተውዛሕዛሕ እናበለት ምብልጭላጮ ቀጸለት። መደብ ሳዕስዒታ ወዲኣ ነቲ ምርኢት ብኾፍ ቀጸለቶ። ሕቖኣ ኣብ ኩርሲኣ ደጊፋ እቶም ካብ ናብ ማሕታ ናይ ካሜራ ትገብሮም ዝነበረት ምንቅስቓሳት መሀነናት እዮም። ልዕሊ ኩሉ ተምሳጥ ዘሕድረልካ ኣብ ነፍሲ ወከፍ ማሕታ ናይ ካሜራ ዝነበረ ምንቅስቓሳታ ንጽባቐታ ዘውዳዊት ኣምበር ንኽትጥምት እዮም ዘገድዱኻ። ወላ ትደጋግሞ፣ ዝያዳ ክትደጋግሞ ኢኻ ትጽሊ። ኩሉ ተዓዛቢ ካብ ኮፍ ኢልዎ ዝነበረ ተሲኡ ድሙቕ ጣቕዒት ለጊሱ ንብለጹነታ ብዘይ ቃል መስከረላ። ቅድሚ 3 ዓመት ካብ ዝበለጻ ሞዴላት ናይ ኒውዮርክ እያ ዝነበረት። ንዝሓለፈ 3 ዓመት ኣብ መድረኽ ወላ ኣይትንበር፣ ኣብዚ ሰዓት ከም ደረጃ B ሞዴል ኣብ መድረኽ ብምህላዋ ኣዝያ ተሓጎሰት። ንነብሳ ነዚ መድረኽ ከም ዝተወለደት እያ ትፈልጣ። ድሕሪ ናይ ኣማ ምርኢት፣ እቲ ምርኢት ኩሉ ብዝዓግበሉ ኣገባብ ተፈጸመ። ኤሪክ ኣብ ድሕሪት ናይ ተዓዘብቲ ኮፍ ኢሉ ንበዓልቲ ቤቱ ብተምሳጥ ይዕዘባ ነበረ። መስራቲ በላሚ ጁልየስ ታይለር ብግብሪ መልሲ ናይ ተዓዘብቲ ሓጎሱ ምቁጽጻር ሰኣኖ። ኣብ ድሕሪ መድረኽ ብምጽንሑ ነቲ ዝነበረ ምንቅስቓስ ኣማ ኣይረኣዮን። እታ ሞዴል ኣምበር እምበር ኣማ ኣይመሰሎን ኣሎ። ናብ መድረኽ መጺኡ ናብ ኣማ ቀሪቡ ኢዱ ሰዲዱ ካብቲ ኮፍ ኢላቶ ዝነበረት ኩርሲ ኣተሲኡ ናብቲ ዝበረኸ መድረኽ ወሰዳ። ቅድሚ ምዝራቡ ናብ ተዓዘብቲ እናጠመተ ሕቑኡ ዓጺፉ ናይ ምስጋና ምልክት ኣርኣዮም። የቐንየልና ክቡራት ኣጋይሽ፣ ከምኡውን ኣምበር ስለቲ መስተንክራዊ ምርኢትኪ የቐንየልና። ኣማ ቃል ከየምለቖት ብናይ ኣወታ ርእሳ ነቕነቐትሉ። ካብ ተዓዘብቲ ሃንደበት ወጫጪ ድምጺ ተሰምዐ። እዚኣ ኣምበር ኣይኮነትን፣ ምኽንያቱ ንኣምበር ክንዲ ዝቑመቱ እግሪ የብላን። እቲ ዝነበረ ጣቕዒት ዝርግርግ በለ። ኣምበር እንተኾይንኪ ማስኬራ ክልግስዮ። እታ ተዓዛቢት ኪንዮ መግለጺ ኣዛዚ ሕቶ ወሰኸት። ምጉርምራምን ምጥርጣርን ኣብ ተዓዘብቲ ዓበየ። ከምዚ ዓይነት ፍሉይ ደረጃ ዘለዋ መን ደኣ ኮይና ኣብ ዝብል ሓሸውየ ጠሓሉ። ወይዘሪት ኣምበር፣ በጃኺ ማስኬራ ክልግስዮ። ጁልየስ ታይለር ጠለበ። ኣማ ድሕሪ ንእሽቶ ዕጢጢ ምባላ ማስኬራኣ ቀስ ጌራ ኣውጽኣቶ። ማስኬራኣ ምስ ኣውጽኣቶ ተዓዘብቲ መን ምዃና ምስ ረኣይዋን ኣላለይዋን ንኻልኢታት ምትንፋስ ኣቋሪጾም ቀው ኢሎም ጠመትዋ። እዚኣ ደኣ ኣማ ሚለር እንድያ ዝብል ሕሹኽታዊ ሓውሲ ሕቶ ኣብቲ ኣዳራሽ ሻሕ በለ። ቅድሚ ገለ ዓመታት ኣብ ብሎክ ሊስት ከም ዝኣተወት ይፈልጡ እዮም። ንምንታይ ኣክንዲ ኣምበር ክትሰርሕ ፈቲና? ንምንታይ ብድሕሪ ማስኬራ ተሓቢኣ ክትሃብብ ደልያ? ዝና ድያ ደልያ ወላስ ተገዲዳ ኣብዚ ዘላ? ኣማያ፣ እወ ናይ ብሓቂ ኣማያ። ተዓዘብቲ ዘዝመሰሎም ቃላት ፈነዉ። በዚ መጺኦም ዘይተባህሉ ዕስለ ጋዜጠኛታት ንኣማ ከቢቦም ሕቶታት ኣዝነቡላ። ሚስ ሚለር፣ እንታይ ኣጋጢሙ ግለጽልና እባ? ሎሚ ኣብ መድረኽ ንኣምበር ኢና ተጸቢና ነይርና። ንምንታይ ክንዲ ኣለኺ? ሚስ ሚለር፣ ቅድሚ 3 ዓመት ኣብ ብላክ ሊስት ኣቲኺ ነይርኪ። ነዚ ዕድል ንትንሳኤኺ ዲኺ ክትጥቀምሉ ደሊኺ? ንናይ ኣምበር ምጉዳት መዝሚዝኪ ዲኺ ነዚ ዕድል ንበላሚ ምውካል ክትጥቀምሉ ደሊኺ? ናይ ጋዜጠኛታት ሕቶ ዝውዳእ ኣይመስልን። ገለ ተዓዘብቲ እውን ግዲኦም ክጸርፍዋ ጀመሩ። ኣረጊት፣ ርኽስቲ፣ በላሚ ሕዛእቲ ናይ ኣምበር እዩ፣ ወዘተ ዝብሉ ጸርፍታት። ኣማ በቲ ዘይተጸበየቶ ግብረ መልሲ ራዕዲ ተሰምዓ። ጁልየስ ሕርቃን ሓዊሱ ናብኣ እናጠመተ፣ ግሎባል ፒክቸር ስምምዕና ብምፍራሶም ክኸሶም እየ። ንኣምበር እምበር ሳልሰይቲ ደረጃ ሞዴል ኣይተወዓዓልኩዎምን። ኣማ ቅድሚ 3 ዓመት ከመይ ህብብቲ ምንባራ ዝኾነ እንዶ የብሉን። ንሱ ዝፈልጥ እቲ ዘዳለዎ ምርኢት ብሰንካ ምርባሹ ጥራሕ እዩ። ምሳኻ ኣብ ቤት ፍርዲ የራኽበና። ንኣማ ፈከረላ። ኪድ ውጺ! ከማኺ ዝበለት ሰብ ኣብ ዘደለኹ መደብ ክትህሉ ፍቓደኛ ኣይኮንኩን። እቲ ቀጢን ድምጹ ኣብቲ ኣዳራሽ መቓልሕ ገበረ። ጋዜጠኛታት ከይተረፉ ዘረብኡ ንኽውድእ ጸጥታ ሓለዉ። ኣማ ኣይተንቀሳቐሰትን። ወላ እኳ ከዋርድዋ ትጽቢት እንተነበራ፣ ማዕረ ክንድኡ ግን ትጽቢት ኣይነበራን። ውጽኢ እኮ ዝብለኪ ዘለኹ! ያላ ተበቆጺ! ኣብዚ ህሞት ዓሚቑን ብርቱዕን ድምጺ ካብ ድሕሪት ናይ ተዓዘብቲ ንስንባዲኣ ኣሰንበዶ። ርዱእ እዩ፣ ሓደ ሰብ ኣብዚ መድረኽ ክህሉ ኣይምተገብኦን። ኩሎም ኣብቲ ኣዳራሽ ዝነበሩ መን ምዃኑ ቀልጢፎም ኣላለይዎ። ኤሪክ ብኣምሳሉነት ድራማ ዝሰርሑ ሰባት ከም ዘይፈቱ ይፈልጡ እዮም። ትንፋስ ከም ዘየተንፍሱ ፍጡራት ከመይ ገይሩ ንኣማ ከም ዝሰጓ ንኽርእዩ ትንፋሶም ሓቢኦም ብጸጥታ ክሳብ ኣብ ጎኒ ኣማ ከይዱ ደው ዝብል ተጸበዩ። ኤሪክ ናብ ጁልየስ እናጠመተ ብደሃለ ናይ ሓላቕነት ድምጺ፣ ንሳ ዘይኮነት ንስኻ ኢኻ ኣብዚ ክትህሉ ዘይግባእካ። ጠባይካ ከም ስልማት ትካልካ ንጹህ ኣይኮነን። ልቢ ኣማ ንኻልኢታት ስራሓ ኣቋረጸት። ኣብ ህይወታ ንሳልሳይ ግዜ ትረኽቦ ዘላ ሰብኣያ እዩ ኣክንዳኣ ደው ኢሉ ዝሕለቐላ ዘሎ። ጋዜጠኛታት ፈዘዙን ተጨነቑን። ኣማ ምስ ኤሪክ ርክብ ከም ዘለዋ እንተዝፈልጡ ኣቐዲሞም ብጽጽ ኣይምበሉን። ጁልየስ ታይለር ንፕሬዚደንት ኮላይዶስኮፕ ኢንተርቴይንመንት ክብድሆ ከም ዘይክእል ይፈልጥ እዩ። ድሕሪ ንቑሩብ ፈዚዙ ምጽናሕ፣ ይቕሬታ ሚስተር ሮበርት፣ ርክብ ከም ዘለኩም። ርክብ ዝበሃል የብልናን። ኤሪክ ጣልቃ ኣትዩ ዘረብኡ ቀጸለ። ጠባይካ እየ ዘይፈተኽዎ። ካብቲ መድረኽ ንኽወርድ ገለ ስጉምትታት ምስ ከደ፣ ናብ ድሕሪት ቀልባዕ ኢሉ፣ ቃላተይ ዘክርዎ። እዛ ወይዘሪት ኣብ ዝሓጸረ ግዜ ደጊማ ኣብ ናይ ሞደል ኢንዳስትሪ ኮኾብ ክትከውን እያ። ሜድያታት በቲ ኣጋጣሚ ዓበድበድ በላ። እንታይ ማለት እዩ? ከፈርማ ድዩ ደልዩ? እዚ ላግጺ ክኸውን ኣለዎ። ዋላ እኳ ብዙሕ ተሃውተቱ፣ ደጊሞም ንኣማ ከጥቅዕዋ ኣይመረጹን። ክሶም ናብ ግሎባል ፒክቸር ኣቕንዕዎ። ቅልውላው ግሎባል ጀመረ። ቀዳማይ ንተሓጋጋዚ ኣምበር ኣጥቅዕዎ። ነዚ ቀሊል ክቆጻጸር ዘይከኣለ ደኣ ካልእ እንታይ ዓይነት ጉድለት ይፍጽም ማለት እዩ? በልዎ። ኣማ ትብዓታ ናብ ንቡር ብምምላሱ በቲ ዕግርግር ከይተዳህለት መድረኽ ገዲፋትሎም ኣብ ስቱድዮ ክዳውንታ ቀያይራ ካብቲ ስቱድዮ ወጸት። ካብ ኣፌት ናይቲ ስቱድዮ ንደገ ቅልቅል ምስ በለት ናይ ኤሪክ ስፖርትስ ካር ኣብ ጎደና ክትጽበያ ረኣየታ። ናብታ መኪና ምስ ቀረበት ኤሪክ ፔትሮ መኪንኡ ኣትሒቱ፣ ኣማ ቀልጥፊ እተዊ። ኣማ ብኤሪክ ዝተባህለቶ ገበረት። በቲ ኣቐዲሙ ኣክንዳኣ ዝተሓለቐ ውሽጣ ብምፍስሁ ጥዑይ ጌራ ኮፍ ከይበለት፣ የቐንየለይ በለቶ። ኤሪክ ኣዒንቱ ኣጨምቲሉ፣ ሰበይተይ ኣብ ቅድሚ ኩሉ ሰብ እናተሸደደት ትም ኢለ ክርኢ ተጸቢኽኒ? ሓቂ ይሓይሽ ኮነ ኢለ ዝገበርኩ ብምንባሩ ንሓገዝካ ብቕዕቲ ኣይነበርኩን። ብትሕትና ንተግባራ ገለጸትሉ። ኣተኪሩ ጠመታ። ይርዳእኒ እዩ፣ ግን ከኣ ሓገዝ ምሕታት ኣገዳሲ እዩ። ምናልባት ሕሉፍኪ ንኽትመልሲ ክትብሊ መጻኢኺ ከይተዕንውዮ ኣይመስለክን? ምናልባት። ብዝኾነ ኣበይ ከብጽሓኪ? መጻምድቲ ካብ ኮና ንገዛ ውሰደኒ፣ መለሰት። ካብ ተመርዐወት ንድሕሪት ትብለሉ ኣብነት ኣይተራእያን። ርግጸኛ ዲኺ? ምዃን ምርዖ ጥራሕ ኣይኮነን፣ መዓልቲ መርዓና እውን እዩ። ኣማ ሕፍረት እናተሰምዓ ርእሳ ነቕነቐትሉ። ብዛዕባ ርክብና ቃል ብዘይምምላቕካ ደጊመ የቐንየለይ። ምናልባት ካብ ድሕሪ ሕጂ ግን ብዙሕ ጣልቃ ኣይትእተወኒ። ኣብ ርእሰይ ክምርኮስ እዩ ድሌተይ። ኤሪክ ተቓውሞ ኣየርኣየን። እኳ ደኣ ንሓይሉ ኮነ ገንዘቡ ከም መሳልል ክትጥቀመሉ ብዘይምምራጻ ብመግለጺኣ ተዛነየን ፈተወን። ኣብ ጉዕዞኣ ብድሕሪት ኮይኑ ንኽዕዘባ እውን ወሰነ። መጻምድቲ ኮፍ መበሊኦም ኣመዓራርዮም ጉዕዞኦም ቀጸሉ። ኣይጸንሑን፣ ቴሌፎን ኣማ ኣድመጸት። ካብ ማናጀራ ሊዛ እዩ ተደዊልዋ። ኣማ፣ ኣምበር ከም ዝጠነሰት መረጋግጺ ረኺበ ኣለኹ። እንታይ ክገብሮ? ከምኡ ናይ ሎሚ ዝሰራሕክዮ ድራማ ዓለም ባዕሎም ይርእይዎ። ርእይቶታት ኣንበብቲ ኣንጻርኪ እዩ ዘሎ። እንታይ ክገብር? ሊዛ፣ ርግጸኛ ዲኺ ምሳይ ኮንኪ ክትምክቲ? ሓቲተልኪ ዲኺ? ሊዛ መለሰት። ነዞም ክልተ መታለልቲ ዓይነይ ዓሚተ ሸለል ክብሎም ደሊኽኒ? በሊ፣ ነቲ ኣቐዲመ ኣዳለውዮ ዝበልኩኺ ጽሑፍ ፈንውዮ። ከዘኻኽረኪ ግን፣ እዚ ዝበልኩኺ እንተ ጌርኪ፣ ምስ ግሎባል ፒክቸር ኪናት ትኸፍቲ ኢኺ ዘለኺ። ብዛዕባኡ ኣጆኺ ኣይፈርሕን እየ። ሊዛ ጨደረት። ናታን ዴቪስ ነቲ ጀሚሩ ዘሎ ርእይቶታት ላምባ ወሲኹ ቃልቃል ከየበሎ ከሎ፣ እቲ ጽሑፍ ምስ ስእሊ ኣሰንየ ሕጂ ክፍንዎ እየ። ኣማ ቴሌፎን ዓጸወታ። ኣብ ውሽጢ መኪና ሰላም ዘለዎ ጸጥታ ሰፈነ። ብክትዛረቦ ዝጸንሐት ኤሪክ ከመይ ይግምተኒ ይኹን ዝብል ሓሳብ ጸቕጢ ፈጠረላ። ከተብርሃሉ ዘረባ ኣብ ምጅማራ ኤሪክ ቆረጻ። መግለጺ ኣየድልየንን እዩ። ክትበሃሎ ዝጸናሕክን ኩሉ ሰሚዐዮ እየ። ሓንቲ ሕቶ ግን ኣላትኒ። ማዕረ ክንደይ ኢኺ እምንቲ ኔርኪ? ኣብ ቀይሕ መብራህቲ በጺሖም ደው በሉ። ነቲ ዕድል ተጠቂሙ ሓንቲ ኢዱ ሰዲዱ ብህድኣት ንመዓጓጉርታ ኣብ መንጎ ኣጻብዕቱ ቀርቂሩ ገጻ ናብኡ ጠውዩ መልሳ ንኽሰምዕ ከም ንስሪ ጠመታ። ብልቢ እምንቲ ክኾነልከ፣ ንቓለይ ደጋጊመ ብተግባር ከረጋግጸልከ፣ በዚ ዘጋጥመና ኣብ ልዕለይ ጌጋ ርድኢት ክህልወካ ኣይደልን እየ። ኤሪክ ብመልሳ ቁሩብ ሰጋእ በለ። ኣነ ኣብ ቦታኺ እንተዝነብር ግብረ መልሰይ ካብ ናትኪ ምኸፍአ። ኣብ መንጎ ኣማን ናታንን ኣምበርን እንታይ ከም ዘጋጠመ ተረዲእዎ እዩ። ኣማ ንሰብኣያ ኣድነቐቶ። ዘጋጠመ የጋጥም፣ ንዘለኣለም ጎኒ ኤሪክ ኮይና ንኽትነብር ምስ ነብሳ ቃል ኣተወት። ኣብ ተመሳሳሊ ግዜ ናታን ነቲ ኣብ መድረኽ ዝፈሸለ መደቦም እናተዓዘበ ጁልየስ ታይለር ደዊሉ በላሚ ንግሎባል ፒክቸር ክትከሶም ምዃና ሓበሮ። ድሕሪ እዚ ግሎባል ንቕልውላው ተተሓሓዘቶ። ሕሜታታትን ወረታትን ከም ባርዕ ጫካ ካብ ቁጽጽሮም ወጻኢ ኮነ። ኣምበር ነቲ ዝነበረ ምርኢት ደጋጊማ ረኣየቶ። ሃንደበት ንናታን ናብኣ ስሒባ፣ "ረኣያ እሞ፣ እቲ ዝዓበየ ፍልልይና እግርና ምዃኑ እናፈለጠት እንታይ ትገብር ኣላ? ስለዚ ኮነ ኢላ ከም ትኽሻሕ ገይራ።" ከምኡ ዘይምዃና ኣጸቢቕኪ ትፈልጢ ኢኺ። ምኽንያቱ ንመጀመርያ ግዜ ኣይኮነትን ትሕግዘኪ ዘላ። ስለዚ ትኣምና ኢኻ ማለት ድዩ? ዓሻ ኣይትኹን ናታን። ብዘይ ብኡ ነዚ ክሲ ሓላፍነት ዝወስደሉ ሰብ ከድልየና እዩ። ናይ በላሚ ኩንትራት ኣይትደልዮን ዲኻ? ኣነ ከምኡ ንክትገብር ኣዚዘያ ኢልካ ክትሓልፈላ ደሊኻ? እንተውዒልካዮ ተስፋ ዝበሃል የብልናን። እንታይ እሞ ክገብር ደሊኽኒ? ጽቡቕ፣ ምእንቲ ድሕነት ግሎባል ክትብል ንስኻ ብዛዕባ እዚ ዝኾነ ኣፍልጦ ከም ዘይብልካ፣ ኣማ ባዕላ ተፈላጥነት ንክትረክብ ብድሕሪኻ ከም ዝገበረቶ ሓበሬታ ኣውፅእ። ምዃን ጽቡቕ ኣለኺ። ኣብዚ ሕጂ ካልእ ኣማራጺ የብልናን። ተሰማምዐ። ቴሌፎኑ ኣውፂኡ ናብ ህዝባዊ ርክባት ናይ ግሎባል ክድውል እናተዳለወ፣ ቴሌፎኑ ካብ ተሓጋጋዚኡ ቀዲማ ናይ ደወል ድምፂ ኣስምዐት። ሚስተር ዴቪዝ፣ ሊዛ ማናጀር ኣማ ሓደ ጽሑፍ ዘርጊሐላ። ቀልጢፍካ ራእዮ። ናታን እዋናዊ ጽሑፍ ንኽርኢ ቴሌፎኑ ክጠዋውቕ ጀመረ። በቲ ዝረኣዮ ክኣምን ኣይከኣለን። ማናጀር ኣማ ቅድሚኦም ሓደ ስጉምቲ ሰጒማ እያ ጸኒሓቶ። እቲ ጽሑፍ ብስእሊ ዝተሰነየ ኮይኑ፣ ናታን ን3 ዓመት ሙሉእ ንኣማ ግዳይ ኣምበር ንኽትከውን ከም ዘገደዳ ዝገልጽ ሓበሬታ። ናታን ምስ ሕርቃኑ ናብ ሊዛ ደወለ። "ሊዛ፣ ጽልልቲ ዲኺ?" ሊዛ ብሰሓቕ ተዋሕ እናበለት፣ "ምሽ ዶ ክትፈልጥ ምሳኹም ምስራሕ ንነዊሕ ግዜ ፍጊዕ ኢሉ ንጸኒሑ።" ቴሌፎና ዓጸወታ። "ስምዓኒ ናታን፣ ነዚ እኮ ኔላ ኣማ እያ ትገብሮ ዘላ። ቀልጢፍካ ዝኾነ ክትገብር ኣለካ።" ኣምበር ዓቕላ ወዲኣ ወጨጨቶ። ናታን መታን ንኣማ ከጸልምዋን ሓላፍነት ንኸሰክምዋን ላዕለዋይ ኢድ ናይ ሜድያ ንኽሕዙን ምስኡ ርክብ ናብ ዘለዎም ሜድያታት ደደዊሉ ነቲ ኣቐዲሙ ዘዳለዎ ጽሑፍ ሃቦም። ኣብ ውሑድ ሰዓታት ኣማን ግሎባል ፒክቸርን ንሜድያታት ዓብለልዎ። ኣብ መጀመርያ ሜድያታት ደንደንትን ብምዃነን ንናታን ዴቪስ ተቢዐን ክነቕፍኦ ኣይመረጻን። ብዘይብኡ ኣብ መንጎ ኣማን ኤሪክን ዘሎ ርክብ ኣፍልጦ የብለንን። ከም ውጽኢቱ ስም ኣማ ብናይ ካብ ህዝቢ ዝመጸ ናይ ጽልኢ ርእይቶታት ንመርበብ ኢንተርነት ዓብለኾ። እዚ ምዕባለ መተስእ ናብ ዘይትረኽበሉ ደረጃ ዝወረደት ኣብ ዝመሰለትሉ ሃንደበት ኣብ ጎግል ሓንቲ ካብ ላዕለዎት ተፈተሽቲ ሰባት ኮነት። ስም ኣማ ምስ ጽሕፍዎ ናብታ ድሒራ ሊዛ ዝጸሓፈታ ጽሑፍ እያ ትመርሖም። ኣማ እታ ናይ ብሓቂ ግዳይ ምዃና ትሕብር መግለጺ። ብዙሕ ግዜ ናታንን ኣምበርን ተጠቂሞሙላን ክጥቀሙላ ይፍትኑን ምህላዎም ትገልጽ ጽሕፍቲ። ብዙሓት እታ ቀንዲ ግዳይ ኣማ ምዃና ኣብ መደምደምታ በጽሑ። በዚ መሰረት ተዳነገጽቲ ኣጥረየት። ናታን ጸኒሑ ናብ ናይ ግሎባል ክፍሊ ህዝባዊ ርክባት ደዊሉ ዝኸፈሉ ከፊሎም ንኣማ ንኸጸለምዎ ትእዛዝ ኣመሓላለፈ። ኣብ ተመሳሳሊ ግዜ ኤሪክ እውን ናብ ሜድያታት ይድውል ነበረ። "ናይ ኣማ ስም ካብቲ ዘለዎ ምስ ተውርድዎ ንስኹምን ካምፓኒኹምን ኣብቂዕኹም ኣለኹም" ዝብል ቀጢን ትእዛዝ። ወላ እኳ ንሜድያታት ከላየዶስኮፕ ናይ ኤሪክ ካምፓኒ ስለምንታይ ኣጸግዓ ኣማ ኮይና ኣይረዳእየን፣ ንመጠንቀቕትኡ ሸለል ክብሎ ኣይመረጻን። ብወገና ሊዛ እውን ስለምንታይ ብድሆታት የጋጥመን የለን ኣይተረዳእን። ከምዚ ዓይነት ውጽኢት ኣይኮነን ኣብ ሰዓታት፣ ኣብ ውሑድ መዓልታት እውን ኣይተጸበየትን። ገለ ናይዚ መልሲ እንተረኸበት ናብ ኣማ ደወለት። "ሓቂ ንገረና ኣማ፣ ኣብዚ ጉዳይ ገሊአን ካምፓኒታት ይሕግዛ ከለዋ ድየን?" "የለዋን።" ኣማ ነቲ ኣብ ጎና ዝነበረ ሰብኣያ እናጠመተት ንሊዛ ትነግረሉ እዋን ከም ዘይኣኸለ ምስ ነብሳ ሕሾኽሾኸት። "እሺ በሊ፣ ካልእ እንተሎ ድሓር ክንምልኦ ኢና። ንሕጂ ግን ነቲ ጭንቀት ዝኾነ ናታን ዓጊቶምልና ኣለዉ።" ሊዛ እውን ከም ሰባ ኣማ ነቲ ንጉስ ናይ ኢንተርቴይንመንት ዝኾነ ኤሪክ ሮበርት ክትምርዓዎ ትኽእል እያ ዝብል ግምት ጠቕሊሉ ስለ ዘይብላ ስድራ እዮም ዝሕግዝዋ ዘለዉ ዝብል ግምት እዩ ዘለዋ። "ነዚ ዕድል ኣመኽኒኺ ንግሎባል ክትገድፍዮም ዲኺ?" ኣብ ሓደ ደረጅኡ ዝሓለወ ሆቴል ንኽድረሩ ኮፍ ምስ በለ ሓተታ። "ኖ፣ ኖ፣ ኖ፣ ኖ። ሕጂ ካብ ግሎባል ወፅየ ማለት እኮ ናይ ኢዶም ከይረኸቡ ብቐሊሉ ምሕረዮም ማለት እዩ። ክሳብ ብውርዲት ክንቲት ኮይኖም ርእሶም ዘድንኑ ክጽበየ።" ፍሽኽታ ሰኒያ ቀጸለት። "ከም ተወሳኺ ናብ ሞያ ሞዴል ክምለስ ወሲነ ኣለኹ። ነዚ ንኽገብር ግሎባል ከም መንጠር ባይታ ክትኮነኒ እያ። ምናልባት ሓሪቕኩም ትብሊ ከይትህልዊ፣ ሓደ መዓልቲ ፍቕሩ ደጊሱ ክኸይድ ጣዕሲ ኣይትሰገን?" ኣማ ዓቲባ፣ "ወሲነ ዘጣዕስ የብለይን። በንጻሩ እኮ ደኣ ምሕረት ዝበሃል ኣይከርእዮምኒ።" ኤሪክ ብኣተሓሳስባ ሰበይቱ ተገሪሙ ጽን ኢሉ ምስማዕ ቀጸለ። ከተፍቅር ኮላ ፍቕሪ፣ ክትጸልእ ኮላ ሴፍ እያ። ተወሳኺ ናታን ከመይ ከም ዘላ ደው ኢሉ ኣክንዲ ምሕታት ምስ ሜድያታት እናተራኸበ ኣጸሊሙ ከንበርክኻ ይጽዕር ብምህላው ብሕርቃን ተቓጺላ እያ። ናታን እዚ እዋን ከም ቀደም ይመስለክን ውሕጅ ይወስደክን ኮይኑ ከም ዘሎ ኣይተሰወጦን። ኣማ ዓሻ ኣይኮነትን። ኣብ ምጅማሮም ዝኾነ ሕርኽርኽ ከይበሎ ከሎ ኩሉ ነገር ግልጽልጽ ኣቢላ ክትነግሮ እያ ወሲና። እቲ ትነግሮ ድሕሪ ባይታኣ ኣዎንታ ይኹን ወላ ኣሉታ ብዘየገድስ ኣብ ርክቦም ከም ቀንድን ዘይትቕየርን መርገጺታ እምነት ኢላ እያ ተበጊሳ። ንተሓጋጋዘይ ሎም ለይቲ ኣብዚ ሆቴል ክፍሊ ክሕዘልና ነጊረዮ ኣለኹ። ምኽንያቱ ገዛይ ነዛ ዕለት ኣይበቅዕን እዩ። ከም ሕፍር ኢላ ርእሳ እናነቕነቐት፣ ከም ምርጫኻ። ኣብ ተመሳሳሊ ግዜ ናታን ናብ ናይ ስራሕ መሻርኽቱን ሜድያታትን ምድዋል ኣይቋረጸን። ልዕሊ ኩሉ ጥንሲ ኣምበር ንኣማ ኣብ ምንታይ ታኼላ ይሸማ ኣሎ ንኽሓስብ ኣይሓገዞን። ኤሪክ ድሕሪ ድራሮም ንኣማ ብኢዳ ሒዝዋ ናብቲ ዝሓዞ ምዕሩግ ክፍሊ ናይቲ ሆቴል ኣእተዋ። ኣማ በቲ ዝረኣየቶ ክትኣምን ኣይከኣለትን። እቲ ዝኣተውዎ ክፍሊ ከም ደረጅኡ ዝሓለዎ ክፍሊ ናይ ሓደ ሆቴል ኣይጸንሓን። ከም ንመሐፀኒ ኢሉ ዝተዳለወ ክፍሊ ኮይኑ ይጸኒሕዋ። ምድረ ቤትን ዓራትን ናይቲ ክፍሊ ብቐይሕ ዕምባባ ቀንበይበይ ኢሉ መናድቑ ንምርኣይ ብዘብህግ ኣሰላልማ ተሸኒኑ እዩ ጸኒሕዋ። ኣብ ዝሓጸረ ግዜ ነዚ ባህታ ንዝፈጠረላ ሰብ ኤሪክ ሮበርት መርዓቱ ብምዃና ተፈስሀት። ኤሪክ ኣብ ውሽጢ ሓጎስ ኣማ ገለ ሕርኽርኽ ዝብል ጸቕጢ ረኣየን ተረድኦን። ባድሎ ኣውፂኡ ኣብ ሓደ ቦታ ኣንጠልጠሎ። ሻወር ክገብር እየ። ዝኾነ ጸቕጢ ክስማዓኪ የብሉን። ሓሲብ ክወስን እዩ። ሎሚ ለይቲ ወግዓዊ ናይ መርዑት ንጥፈታት ክንፍጽም ድላይ እንተዘይብልኪ፣ እዛ ለይቲ ናብ ዝደለኽያ መዓልቲ ክንቅይራ ንኽእል ኢና። በቲ ዝሃባ ናጽነት ተሓጎሰት። ኣይጸንሐትን። ድሕሪ ምምርዓዎም ዝሕስብ ምኽንያት ኣይተረኣየን። ብዘይብኡ ብኹሉ እንትንኡ ተማሪኻ ኮላ ንስምዒታታ ክትኩሕዶም ኣይደለየትን። ማዕጾ ሻወር ከፊታ ሰዓበቶ። ኤሪክ ምስ ክዳውንታ ኣርኪባቶም ምስ ረኣየ ገሮሙን ኣተኪሩ ጠመታን። ንዓኻ ብምምርዓወይ ቅንጣት ትኹን ጣዕሳ ኣይብለይን። ርግጸኛ ዲኺ? ስምዒት ብዝገንፈሎ ሓፊስ ድምፂ ሓተታ። 100% ርግጸኛ እየ። ድሕሪ መልሳ ስምዒታቱ ክዓግቶም ኣይከኣለን። ሙሉእ ነብሳ ናብ ነብሱ ስሒቡ ብዕሙር ስምዒት ከናፍሩ ናብ ከናፍራ ኣዕሊቡ በታ ዝተረፈት ኢዱ ክዳን ኣውፅኦ። ኣማ እውን ናይ ስምዒት ድምፂ ከተምሉቕ ጀመረት። ከምዚ ዓይነት ምስዓማ ኣስተማቒራ ኣይትፈልጥን። ተኣምር ኮይኑ ተሰማዓ። ነብሳ ክሳብ ምቁፅጻር ትስእን በጽሐት። ኣብ መንጎ ሓንሳብ ካብቲ ዓሚታቶ ዝነበረት ቋሕ ኢላ ገጽ ሰብኣያ ምስ ጠመተት ተምሳጥ ሓደራ። ኣብ እዝኑ ግርምቲ ጸላም ኣልማዛዊት ጥረ ሪኣ ክትርስዖ ዘይትኽእል ዝኽሪ ስእሊ ኣብ ኣእምሮኣ ኣጠምሐት። ቀጺላ ኣብ ኣዒንቱ ዘይድህሰስ ዕሙር ፍቕሪ ረኣየት። ኤሪክ ኪኖዞ ኣብ ሻወር ንኽጸንሕ ስምዒቱ ኣይፈቐደሉን። ንኣካላ ብሸጎማና ኣንቂጹ ናብታ ነታ መዓልቲ ዝተዳለወት ብዕምበባ ቀንበይበይ ዝበለት ዓራቶም ብቐላጽሙ ሓቒፉ ወሰዳ። ኣይጸንሐን። ኣዳሊዎ ዝጸንሐ መከላኸሊ ገይሩ ኣብ ልዕሊኣ ተሰቕለ። ስምዒቱ ንኽዓግብ ትንክፍ ምስ ኣበላ ግን ዕንቅፋት ኣጋጠሞ። ኣማ ብቓንዛ ሓውሱ በኸየት። ኤሪክ ስምዒቱ ጎቲኡ ኮቦርታ ኸደና። እታ ህብብቲ ሞዴል ዝነበረት ዓርኪ ናታን ዴቪስ መጀመርያ ግዜ ጾታዊ ርክብ ትፍጽም ምህላዋ ተኣምር ኮኖ። ካልኦት ኣማ ጾታዊ ርክብ ፈጺማ ኣይትፈልጥን እንተዝብልዎ ከም መሰልቸው ፕራንክ ከማን ኣይመስተማቐሮን። ካብ መጀመርያ ብኸተርእዮ ዝጸንሐት ግብረ መልሲ ክሳብታ ናይ መወዳእታ ቃንዛኣ ብድንግልና ኣይተጠራጠረን። ንምንታይ ኣቋሪጽካዮ? ከም ዘቋረጾ ምስ ተረድኣ ርእሳ ከየቕንዐት ገጻ ናይ ቃንዛ ምልክት እናተረኣዮ ተወከሰቶ። መዓልቲ ንቐይር። ብኻልእ ተረዲእዋ ምጽንሑ ሕማቕ እናተሰምዖ፣ እንተ ዝቕጽሎ ነይረ ማሰኹኹይ። ስምዒቱ ገቲኡ ክዳን ለይቱ ገይሩ ኣብ ጎና ተገንበወ። ኣብ ፈለማዮም ብቓንዛኣ ክዓግብ ኣይደለየን። ተመክሮ ከም ዘይብልክ ስለምንታይ ዘይነገርክኒ? ብኸመይ ከም ዝነግረካ እንዲ ጠፊእኒ? ኢዱ ከም መተርኣስ እናተጠቀመት መለሰትሉ። ክምስታ ሰኒዩ ከምቲ ካብ ሻወር ተሰኪምዋ ዝመጸ ተሰኪሙ መለሳ። ሃስየክ ድየ? ልዕሊ ቃላቱ ነቲ ዝተሸቐለ ስምዒቱ ኣንቢባ ንሰሓቓ ክትዓግቶ ኣይከኣለትን። ከምቲ ብደገ ትሕመዮ ዓይነት ጠባይ ጠቕሊሉ እዩ ዘይብልካ። ከመይ ድዩ ዝመስለኩም? ቀስ ገይሩ ኣውሪዱ ማይ ወልዖ። ሰብኣውነት ዘይብልካ ጨካን ውልቀ መላኺ፣ ከም ሞትን ህይወትን ናይ ኢንተርቴይንመንት። ከምስ እናበለ፣ ንኻልኦት ጽቡቕ ኣለኺ፣ ንስኺ ግን ሰበይተይ ካብ ኮንክን ካብ ኣመንክንን እቲ ሓቆኛ ጎናይ ክርእየክ ኣለኒ። ሓደራኺ ግን ንዓይ ሓሶት ማለት ሓሶት እዩ። ምስቲ ብድልኒ ጠቕሊለ ሕድገት ኣይገብረልክን እየ። ተሲኣ ኣፍንጫኣ ናብ ኣፍንጭኡ ኣቕሪባ፣ ከመይ ኣጋጣሚ ደኣ እዩ? ኣነ እውን ከም ናትካ ስምዒታት እዩ ዘለኒ። ብኣካል ተላልዮም ቃል ካብ ዝለዋወጡ 24 ሰዓታት ኣይመልኡን። እንተ ልብታቶም ካብ ዝጠናነጋ ግን ዓመታት ዝገበራ እየን ዝመስላ። እቲ ቤትሮን መጋረጃን ጢሒሱ ዝሓለፈ ሃሳስ ጩራ ንናይታ ካብ ድቃስ ትበራበር ዝነበረት ኣዒንቲ ኣማ ኣጭለምለሞም። እቲ ዝገረማ ናብ ቦታ ናብቲ ኣብ ጎና ደቂሱ ዝነበራ ፍጡር ምስ ጠመተት ኣይጸንሓን። ገዲፍዋ ዝኸደ መሲልዋ ንቤና ንኽትከይድ ናብቲ ኣዳራሽ ነቲ ሆቴል ምስ ወረደት ኣብኡ ገለ ወረቓቕቲ ናይ ስራሕ ክገናጽል ጸንሓ። ኤሪክ ቀኒዑ ምምጻእ ምስ ኣረጋገጸ፣ "ሓድሽ ክዳውንቲ ጠሊበልኩ ኣለኹ፣ ቀይር እሞ ብሓደ ክንከይድ።" ብርእሳ ናይ ኣወንታ መልሲ ኣርእያ ናብ ቦታ ሻወር ኣብ ምብጋሳ ቴሌፎና ድምጺ ገበረት። ናታን እዩ። ኣማ ስም ደዋሊ ምስ ረኣየቶ ብስክፍታ ንኤሪክ ጠመተቶ። ኤሪክ ብስያፍ እናጠመታ፣ "ኣነ ድየ ክቕበላ? ኖ ኖ፣ እቲ ግዜ ሕጂ ኣይኮነን።" ኤሪክ ነታ ሞባይል ኣልዒሉ ተቐቢሉ ላውድ ስፒከር ገይሩ ኣቐበላ። "ኣማ ኣበይ ኣለኺ?" ናታን ሓተተ። "ጋዜጠኛታት ንኸይረኽቡኒ ተሓቢአ ኣለኹ።" ሃዲኣ መለሰትሉ። "ስለዚ ሊዛ እንታይ ገይራ ኣላ ኣይፈለጥክን?" እናተጠራጠረ ሓተተ። "እንታይ ዶ ገይረያ? ሕማቕ ዋይፋይ ኣብ ዘለዎ ቦታ እየ ዘለኹ። ዝኾነ ዜና ኣየንበብኩን። እንታይ ኣጋጢሙ?" ዕትብቲ መሲላ መለሰትሉ። "ንማናጀርካ ኣመስግንለይ። ንግሎባል ፒክቸር ኢንተርቴይንመንት ኣብ ቅልውላው ኣእትያታ። ሕጂ ቀልጢፍኪ ናብ ኦፊስ ተመለሲ። ስም ግሎባል ብጋዜጣዊ መግለጺ ናብ ንቡር ክትመልስዮ ዕድል ክህበኪ።" ጋዜጣዊ መግለጺ? እምበኣር ሕጂ እውን ግዳይ ክገብረኒ እዩ ዝሓስብ ዘሎ። ብውሽጣ ኣሕሸኽሺኻ ንዘረብኡ መለሰትሉ። "ጸገም የለን መጻኹ።" ብተግባራቱ ተጸዊጋ ቴሌፎና ዓጸወታ። ኤሪክ ንምልልሳ ክሰምዖ ድሕሪ ምጽናሕ፣ "ቁጽሪ ቴሌፎነይ ኣብ ቴሌፎንኪ ኣላ፣ ኣብ ዝደለኽዮ ግዜ ደውልለይ።" "የቐንየለይ ሚስተር ሮበርት።" ድሕሪ መልሲ ሃንደበት ናብ ሕቑፉ ስሒቡ፣ "ካብዛ ሰዓት እዚኣ ከምኡ ኢልኪ ከይትጽውዕኒ፣ ሰብኣይኪ እየ። ካልእ ኢልኪ ጸውዕኒ ወይ ኣይሰደክን እየ።" ብሕፍረት ቀኒዓ ከይጠመተቶ ብትሑት ድምጺ፣ "ክቡር በዓል ቤተይ።" ገጹ ካብ ዝነበሮ ብርህ በለ። "ንዕናይ ንግሎባል ከብጽሓኪ እየ። ዝኣተኽለይ ቃል ከይትርስዕዮ።" ድምጹ ኣነጺሩን ኣሕፊሱን ቀጸለ። "ናብ ዝኾነ ካልእ ሰብኣይ ከይትቐርቢ።" ንለበውኡ ናይ ኣወንታ ምልክት እናርኣየት ፍሽኽ በለት። ብግብረ መልሲ ህርመት ልቡ ወሰኸ። ኤሪክ እዚ ዝሰርሓሉ ዘሎ ኢንዱስትሪ ማዕረ ክንድኡ ኣዕናዊ ምዃኑ ከም ንጉስ ኢንተርቴይንመንት ጥዑይ ገይሩ ይርድኦ እዩ። ሰበይቱ ነዚ ብድሆ በዲሃ ከም ቃላ ንናታንን ኣምበርን ንታሕቲ ነቑላ ናብቲ በጺሓቶ ዝነበረት ህቡብነት ብኸመይ ትምለስ ንኽርኢ ተሃንጥየን ተተስፈወን። ኣብ ግሎባል ምስ በጽሑ ኣማ ካብ መኪና ሰብኣያ ድሕሪ ምውራዳ ብናይ ሰራሕተኛታት ማዕጾ ናብ ህንጻ ግሎባል ኣተወት። መሳርሕታን ሰራሕተኛታት ናይ ግሎባል ምስ ረኣይዋ እናሰማዓቶም ሊዛ ብትእዛዝ ኣማ እያ ትገብሮ ዘላ ኢሎም ክሓምይዋ ሰማዓቶም። ኣማ ዝኾነ ነገር ከም ዘይተረድኣ ተኽ ኢላ ሓለፈት። ናብ ናይ ናታን ቤት ጽሕፈት ከይዳ ንማዕጾኡ ሓንሳብ ኳሕኲሓ ፍቓድ ከይተጸበየት ከፊታ ኣተወት። ናታን ምስ ረኣያ ሕርቃኑ ብውሽጡ ጸይሩ፣ "መጺኺ?" ንሕቶኡ ከይተገደሰት፣ "ሊዛ እንታይ እያ ገይራ? ንገረኒ። ርግጸኛ ዲኺ ዝፈለጥክዮ የብልክን?" ኣብ ቅድሚኡ ዝነበረ ጋዜጣ ኣልዒሉ ናብ ቅድሚኣ ደርበዮ። "ንስኺ ዘርጊሐዮ እንተዘይልክያ መን ደኣ ኣዚዝዋ?" ኣማ ናይ ስንባደ ምልክት እናተራእያ ብሓውሲ ሕንቕንቕ ብትሑት ድምጺ እናጠመተቶ፣ "ናታን፣ ሎሚ ክንምርዖ እናበልና ከመይ ገይረ ክሃስየካ ኢልካ ትጽበ? ደሓን ሃራይ፣ ናትክን ናይ ኣምበርን እቲ ዝዓበየ ፍልልይክን እግርኽን ምዃኑ እናፈለጥኪ፣ ንምንታይ እታ ኣምበር ኣብ ዓንካር ዓንካሪትኪ ከም ትኾን ጌርኪ?" ኣማ ልዕሊ ቃላት ስምዒታት ገጻ ክምርምሮም ድላይ ከም ዘለዎ ኣስተውዓለትሉ። ከም ናይ ቅድሚ ሕጂ ብገርሃ እንተትህሉ ንዕቤት ሞይኡ ይጨቓጨቐኒ ዘሎ ኢላ ድላዩ መማልኣትሉ። እንተኾነ ዕድል ኣይገበረን። ምእንቲ ኣምበር ግዳይ ይገብራ ከም ዘሎ ምስ ተረድኣ ኮይኑ። ኣብ ኢደይ ዘለቕለቕ ምስ በለትኒ ኣማራጺ ዝበሃል ኣይነበረንን። ንዓኣ ገዲፈ ኸኣ እቲ ምርኢት ትርጉም ኣይነበሮን። ገሪ ምሳይ ነይሩ እዩ፣ ክትሓቶ ትኽእል ኢኻ። ሓቲተዮ፣ ባዕልኻ ኣብኡ ክትገብርዮ ከም ዝመረጽኪ ነጊሩኒ። ተሪሩ ተዛረባ። ንመልሱ ናይ ተስፋ ምቑራጽ ምልክት እናርኣየት፣ ንምንታይ ግን ልዕለይ ንዕኡ ኣሚንካ? ግብረ መልሱ ንኽትርኢ ቀው ኢላ ጠመተቶ። እቲ ዕንወት ካብ ተፈጸመ፣ ልዕሊ እዚ ምጭቕጫቕ ኣገዳሲ ኣይኮነን። ብሰንኪ ውዕል ምፍራስና በላሚ ክኸሱና እዮም ዝዳለዉ ዘለዉ። ኣብ ዘለታ ተወሳኸታ ብሰንኪ ማናጀርኪ ህዝቢ እውን ኣንጻርና እዩ ተላዒሉ ዘሎ። ነዚ ዝገበርኪ ጌርኪ ክትጽግንዮ ኣለኪ። ሞያይ ብኣሉታ ክጽሎ ኣይደልን እየ። ኣማ፣ ምእንቲ ግሎባል ክትብሊ ማናጀርኪ ኣድህቦ ማዕኸናት ዜና ንምርካብ ትገብሮ ከም ዘላን ግሎባል ዝኾነ ኢድ ከም ዘይብላን ክትሕብሪ ኣለኪ። እዋእ፣ ማናጀረይ ትሕተተሉ እንተኾይና እኮ ኣነ እውን ማዕረ እያ ተሓታቲት እየ። ሕንቕንቕ እናበለት። ንስኻ ኢኻ ደቓይቕ ምስ ተረፎ ሃንደበት ኣክንዲ ኣምበር ክቐርብ ሓቢርካኒ። እንታይ ኣምሲለ እየ ንኣምበር ዝሓለፍኩላ? ኣማ፣ እቲ ጉድለት ናትኪ እዩ። ናሷን ዓቕሉ ወዲኡ ንዘረባኣ ኮለፎ። እንተ ትጥንቀቒ ኔርኪ ኣይምተኸሻሕኽን። እቲ ጉድለት ናትኪ ካብ ኮነ ንስኺ ኢኺ ሓላፍነት ትወስድሉ። እዞም ቃላት ምስ መለቕዎ ቀይሕ መስመር ከም ዝጠሓሰ ተረድኦ። ንነብሱ ብግዴታ ኣረጋጊኡ ንኸህድኣ ናብ ኣማ ቀሪቡ ንኽሓቑፋ ኢዱ ሰደደ። ኣማ ግን ገና ከሎ ደፊኣ ኣርሓቐቶ። ዓቕለይ ስለ ዝጸንቀቕኩ ኣማ፣ ይቕሬታ ግበርለይ። በጃኺ ንመወዳእታ ግዜ ሓግዝኒ። ድሕሪ መርዓና እዚ ፈጺሙ ከም ዘየጋጥም ቃል ይኣትወልኪ። ቀሪባቶም ዝነበረት ንብዓት ናብ ቦታኦም መሊሳ ናይ ምስምማዕ ምልክት ኣርኣየት። ጸገም የለን፣ ንጋዜጣዊ መግለጺ ተዳልየ ኣለኹ። ከዘክረካ ዝደሊ ግን፣ እዚ ምእንታኻን ምእንቲ ሞያኻን ዝገብሮ ዘለኹ ተስፋ ይገብር። እዚኣ ናይ መወዳእታ ክትከውን። ቃል ይኣትወልኪ፣ እዚኣ ናይ መወዳእታ እያ። ብውሽጡ ዘይኣምነሉ መልሲ መለሰላ። ናታ ነበር ጠባይ ኣማ ስለ ዝፈልጦ፣ ዝለመዶ ከም ዘየቋርጾ ይፈልጥ እዩ። ቅድሚ ሕጂ ብተደጋጋሚ ዝኣተወላ ቃል ኣፍሪስዎም እዩ። ብሕጂ ድሕሪ መርዕኦም ከኣ እሞ በጊዕ ክቕይራ እዩ። እቶም ጋዜጠኛታት ሰዓት 3 ክመጹ እዮም። ጸኒሐ ትዛረብዮም ብጽሑፍ ክህበኪ እየ። ኣማ ነቲ ናብ ሕንቕንቕ ገጹ ከይዱ ዝነበረ ስምዒታ ጠቕሊላ ኣቋሪጻ፣ ማዕረ ክንደይ ከም ተፍቅሮ ንነብሳ ክትፍትና ኣብ ምውጻእ ሓውሲ ብግዴታ ኣዒንቱ ጠመተተን። እንተኾነ፣ ካብ ቤት ጽሕፈቱ ውጽእ ምስ በለት፣ ዝኽሩ ካብ ኣዒንታ ኮነ ኣእምሮኣ ጠፍአን ገጻ ተጸወገን። ወላ እኳ ኣብ ቅድሚ ጋዜጠኛታት ንኽትቀርብ ምስ ናታን ትሰማማዕ፣ ንረሳሕ ተግባሮም ሓላፍነት ከም ዘይትወስደሉ ግን ርግጸኛ እያ ነይራ። ናብ ቤት ጽሕፈታ ምስ ተመለሰት፣ ናብ ማናጀራ ደወለት። ሊዛ፣ ናታን ደጊሙ ግዳይ ንኽገብረኒ ይሓስብ ኣሎ። ግድንካ እምበር፣ ንስኽስ ከኣ ዘይትስክሒ፣ ካብ ናታን እንታይ ተጸቢኺ? ሊዛ ንዝስዕብ ሓያል ጉስጥ እናተዳለወት፣ እንታይ ከም ዝገብር ጥራሕ ንገርኒ፣ መለሰት። ሰዓት 3 ሓላፍነት ወሲደ ንግሎባልን ህዝብን ይቕሬታ ንኽሓትት ቆጸራ ሒዘ ኣለኹ። ልክዕ ይቕሬታ ምስ ሓተትኩ፣ ንስኺ ነቲ ናይ ናታንን ኣምበርን ኣብ ሆስፒታል ብሓደ ከለዉ ዝተሳእለ ስእሊ ዘርግሕዮ። የስ፣ ረኺብክና ኣብ ሰዓታ። ኣርእስታ ከይተረፈ ሓሲበላ ጸኒሐ። ዝዓበየ ርእስቲ ዜና ናይ ሎሚ፣ እቲ ሕሱር ሓላፊ ግሎባል ተሓቢኡ እናባዕለገ። ኣማ ሰሓቕ ሞሎቓ። ጸኒሓ ስክፍታ ብይቕሬታ ገለጸትላ። እውይ፣ ብኸመይ ከመስግነኪ? ብዝኾነ ይቕሬታ፣ ኣብ ዘይሓሰብክዮ ዕግርግር ይጸምደኪ ምህላወይ። ኣማ፣ ንስኺ ነዚ እከይ ክትብድህዮ ድልውቲ ክሳብ ዝኾንኪ ኣብ ጎንኺ ኣለኹ። ኣጆኪ፣ ነዚ ክሳብ ዓለም ለኻዊት ሞዴል ትኾኒ ክቃለሰልኪ እየ። ዓለም ለኻዊት ሞዴል? ነዛ ቃል ብውሽጣ ደጋገመታ። ኣብዛ ግዜ ንነብሳ ንኽንድኡ ዝኣክል ገጂፍ ሕልሚ ንኽትሓልመላ ፍቓደኛ ኣይነበረትን። ሕልማ ንናታንን ኣምበርን ዓስቢ እቲ ተግባሮም ብኸመይ ተሳቕዮም እዩ ሕልማ። ቅድሚ እቲ ጋዜጣዊ መግለጺ፣ ናታን ንኣማ ሳፕራይዝ ንኽገብራ ናብቲ ጎረቤት ግሎባል ኢንተርቴይመንት ዝኾነ ደረጅኡ ዝሓለወ ሬስቶራንት ንኸምስሓ ወሰዳ። ነታ ዝሓዘኣ ጣውላኦም ብቐይሕ ፍዮሩን ጨናን ሃነን ኣቢልዎ እዩ ጸኒሑ። እንተ ንኣማ ግን ጽባቐ እቲ ፍዮሩ ኾነ ጥዑም ጨንኡ ኣይተራእያ ወላ ኣይጨነዋ። በቲ ትርኢት ንፈውሱ ማሕላ ይኹን ወላ ንተዋስኦ ክምስታ ኣይሰዓራን። ናታን ስልማት ከም ዝሰለማ ኩርዕርዕ ኢሉ ብዘይ ፍሽኽታ፣ "እታ ትፈትውያ ዓይነት ሲርሎይን ስቴክ እየ ጠሊበልኪ ዘለኹ።" ኣማ ንቓላቱ ምእማን ሰኣነቶም። ን5 ዓመት ዝኣክል ብፍቕሪ ተጓዒዞም እንታይ ትፈቱ ኣይፈልጦን ጸኒሑ። "ደሓን ዲኺ?" እቶም ዝተጸበዮም ስምዒት ኣብ ገጻ ብዘይ ምርኣዩ ሓተተ። ቅድሚ ምምላሳ ክሻኒ ናይቲ ሬስቶራንት መጺኡ ጠለቦም እናቐመጠ፣ "ሚስ ሚለር፣ እታ ትፈትውያ ዓይነት ፊለት ሚኖን ክሰርሓልኪ ብምኽኣለይ ሕጉስ እየ። ከምኡውን ኣክንዲ ፍሬድሪክ ሬስቶራንት ወኪለ ብምምርዓውኪ እንቋዕ ሓጎሰኪ።" ናታን ናብ ጠለብ ኣማ እናጠመተ፣ "እዚኣ ድያ እታ ናይ ብሓቂ ትፈትውያ ዓይነት ጠለብ?" ንሕቶ ናታን ከይተገደሰት ንኸሻኒ መለሰትሉ። "የቐንየልና፣ እንተኾነ ኣይተመርዓናን ኣለና። እንተ እቲ ዝፈትዎ ዓይነት ጠለብ ዘኪርካ ክሰርሓለይ ብምኽኣልካ ከየድነቕኩኻ ክሓልፍ ኣይደልን።" ከሻኒ ንግብረ መልሳ ብፍሽኽታን ድንን ኢሉ ብምምስጋንን ገዲፍዎም ከደ። ኣንፈታ ናብ ናታን ብምምላስ፣ "ንብላዕ እሞ ቤት ጽሕፈት ኬድና ቅድሚ ሰዓት ምእኻሉ ብዛዕባ እቲ ጋዜጣዊ መግለጺ ክንዘራረብ።" ዋላ እኳ ተግባሩ ዘበለ ቅጭ ኣምጺኡላ ብውሽጣ ተልቅስ፣ ብግዳማ ንኸይንጸባረቕ ግን ተቖጻጸረቶ። ኣብ ከምዚ ህሞት ኮላ ሞባይላ ካብ ኤሪክ ናይ መልእኽቲ ድምጺ ኣስምዐትን ከተንብቦ ከፈተቶን። 08:19። ነቲ ዝሰዓበ መልእኽቲ ከይወደአት ነቲ ቁጽሪ ተንተነቶ። ዋው! ነሓሰ 19 መዓልቲ መርዓና እንድዩ። ንባባ ቀጸለት። እቲ ኸሻኒ ናይቲ ሬስቶራንት ንፊልት ሜኖን ናይ መርዓኹም ኢሉ ዘምጽኣልኪ ጠለብ ናይ መርዓና እዩ ተገበዝለይ። ኣማ ብመልእኽቱ ፍሽኽ ኢላ ሞባይላ ኣብ ትሕቲ ጣውላ ገይራ መለሰትሉ። ኣብዚ ከም ዘለኹ ብኸመይ ፈሊጥካ? ናተይ መንገዲ ኣለኒ። ኤሪክ መለሰላ። ኣብ ከባቢኣ ከይህሉ ነታ ሬስቶራንት ኮለለታ። ክትሪኦ ግን ኣይከኣለትን። ወላ ክትሪኦ ኣይትኽኣል፣ በቲ ዝገበሮ ግን ሓይሊ ህላዊኣ ኣድማስ ኮይኑ ተሰምዓ። ናታን ኢዱ እናንቀሳቐሰ፣ "ኣማ እንታይ ትርኢ ኣለኺ?" ርእሳ እናነቕነቐት፣ "ኦ፣ ወላ ሓንቲ፣ መዓስ ዲና ክንምርዖ?" ካልእ ሕቶ ከየስዓበላ ኣንፈት ዕላሎም ጠምዘዘቶ። "እዚ ኣጋጢሙ ዘሎ ሓርጎጽጎጽ ኣብ መፈጸምታ ምስ ኣብጻሕናዮ።" መለሰላን ቀጸለን። "ክትፈልጥዮ ዘለኪ፣ ንኣምበር ምስ ቀዳሞት 10 ብሉጻት ሞዴላት ምስራዕ ማለት እቲ ዝዓበየ ፍጻመ እዩ። ንስኺ ኣብ ጎና ብምህላውኪ ዕድለኛ እያ። እንተዘይኮይኑ ጻዕራን ሞያኣን ቀደም ሓሙኽሽቲ ምኾነ።" ንብኬሪኦም ዋይን መሊኡ፣ ብኬሪኡ ሓፍ ኣቢሉ ንብኬሪኣ ገጭዩ ሰተየ። "ኣጆኹም፣ ግቦኹም ንኽትሓፍሱ ክሕግዘኩም እየ።" ድሙቕ ፍሽኽታ ኣሰንያ ከም ቅብዝር ኢላ ጠመተቶ። ናታን ኣብ ካልእ ዓለም ብምንባሩ ብድሕሪ ፍሽኽታኣ ዝነበረ ስምዒት ኮነ ንቕብዝርና ጠቕሊሉ ኣየቕለበሉን። ኣካላ ምሳይ ቀልባ ምስ ደበሳ እዩ ነገሩ። ሃሙ ቀልቡ ምስ ኣምበር እዩ ነይሩ። ድሕሪ ጋዜጣዊ መግለጺ ንማናጀር ክደውላ፣ ቅልጡፍ መምርሒ ሃባ፣ ኣብ ሕጊ ከነቕርባ ኢና። ኣማ ካብ ክሳድ ንላዕሊ፣ "ጸገም የለን።" ብተግባራ ፈጺማ ንዘይትውዕሎ ብቓል ኣረጋገጸትሉ። ድሕሪ ምምስሖም ናይ ዝተፈላለያ ሜድያታት ጋዜጠኛታት ኣብ ቤት ጽሕፈት ግሎባል ንቓል ኣማ ንኽሰምዑ ኣዕለቕለቑ። ካብ ዓይኒ ካሜራታት ካብ ትርሕቕ ነዊሕ ገይራ። ነዚ ዓይነት ሃዋሁ ቅድሚ 3 ዓመት ምስ ኣስተማቕረቶ እያ ንታሕቲ ዝተነቖተትሉ ኣጋጣሚ። ሕጂ ግን በንጻር ናይ ሽዑ ነዚ ኣጋጣሚ ከም ዓብዪ ነጥበ መቐየሮ መጻኢኣ ክትገብሮ ሓለነት። ኣማ ናብ መድረኽ ቀሪባ ማይክሮፎን ሓዘት። ጋዜጠኛታት ቀዲሞም ንኽሓቱ ኣነ ኣነ ክብሉ ጀመሩ። ኣማ፣ ኣብ መርበብ ኢንተርነት ስምኪ ዝለዓለ ተጠዋቒ ኮይኑ ኣሎ። ክንደይ ከፊልኪ? ኣማ፣ ብህቡብነት ኣምበር ትቐንኢ ዲኺ? ሚስ ሚለር፣ ተፈላጥነት ንኽትረኽቢ ዲኺ እዚ ቀይዲ በተኽ ስራሕ ሰሪሕኺ? ኣማ ኣቓልቦኦም ንኽትረክብ ጎረሮኣ ኣጽረየት። ስም ግሎባል ኢንተርቴይንመንት ብሕማቕ ከም ዝለዓል ብምግባረይ ብልበይ ይቕሬታ ይሓትት። ከምኡውን ተኣማንነት ኣምበር ኣብ ምልክት ሕቶ ብምእታወይ፣ ከምኡውን ንበላሚ፣ ኣብቲ ናይ በላሚ ምርኢት ብውሳኔ መጽየን እታ ሰንሰለት እውን ባዕለይ ኣብ ዘይቦታኣ ኣእትየያን። ናይ በይነይ ውሳኔ እዩ ነይሩ። ዕላማይ ኣቓልቦ ረኺበ ዳግማይ ነቲ በጺሐዮ ናብ ዝነበርኩ ደረጃ ንምምላስ እዩ። ግሎባል ኢንተርቴይንመንት ይኹን ማናጀረይ ብዛዕባ መደበይ ኣፍልጦ ኣይነበሮምን። ሙሉእ ሓላፍነት በይነይ እየ ዝስከሞ። ንኹላትኩም የቐንየለይ። እቶም ጋዜጠኛታት ብጠባይ ኣማ ተገሪሞም ዘይከም ዝጀመርዎ ኣጽቂጦም እዮም ክሰምዕዋ ጸኒሖም። ህቡባት ሰባት ብዘይ ስክፍታ ከም ናይ ኣማ ገይሮም ክዛረቡን ብቐጥታ ብዘይ መከላኸሊ ነብሲ ዝኾኖም ምኽንያት ይቕሬታ ክሓቱን ሰሚዖሞም ኣይፈልጡን። ኣማ ጋዜጣዊ መግለጺ ዝተወደአ መሲልዋ ካብ መድረኽ ክትፋነዎም እናተዳለወት ናታን ንሓደ ካብ ዳይሬክተራት ግሎባል ናብ መድረኽ ክዕድሞ ረኣየቶ። ዳይሬክተር ናብ መድረኽ መጺኡ፣ "ሚስ ሚለር ንመጀመርያ ግዜ ኣይኮነትን ከምዚ ዓይነት ጌጋ ትፍጽም ዘላ።" ብናታን ንኸሕልፎ ዝተኣዘዞ መልእኽቲ ከሕልፍ ጀመረ። እንተኾነ ኩሉ ኣብ ግምት ኣእቲና ናይ መወዳእታ ዕድል ክንህባ ወሲንና ኣለና። ናብ ኣማ እናጠመተ፣ "ኣማ፣ ካብ ጌጋኺ ተማሂርኪ ክትኮኒ ተስፋ ይገብር። ዳግማይ እምነትና ከይትጎድእዮ።" በቲ ትሰምዖ ዘላ ክትኣምን ኣይከኣለትን። "ንመጀመርያ ግዜ ኣይኮንክን ድዩ?" ብውሽጣ ኣድመጸት። "ናታን፣ ሕልና ዝበሃል የብልካን።" ቃላታ ንደገ ከይግንፍሉ መድረኽ ገዲፋትሎም ተዓዝረት። ኢንተርነት ብናይ ኣማ ጽልኢ ዝተጻሕፉ ርእይቶታት ተባሕተ። ኤሪክ ኣብ ኮላይዶስኮፕ ብዛዕባ ዝነበረ ጋዜጣዊ መግለጺ ከሕሸኽሽኹ ሰምዖም። እንታይ ከም ዘጋጠመ ንኽፈልጥ ናብቲ ነቲ ኩነታት ኣማ ዝከታተል ዘሎ ተሓጋጋዚኡ ጠመተ። ልጉድኡ። ሚስተር ሮበርት፣ ንኣማ ክንሕግዛ ክንፍትን ዶ? ኣቐዲሙ ሓጊዝዋ እዩ። ሕጂ ግን እንታይ ከም ትገብር ከይረሓቐ ክዕዘባ ወሲኑ እዩ። ንጸበ፣ እንታይ ዓይነት ግብረ መልሲ ከም ተርኢ ክርእያ ደልየ ኣለኹ። ሰበይቱ ዓቕሚ ሃልይዋ ክትዕወትን ብቕዓታ ንዓለም ከተርኢ እናተመነየን። ኣማ ናይ በይና ውሳኔ ምንባሩ ብዘይ ዝኾነ ምስውስው ሓላፍነት ወሲዳ ንስም ግሎባል ካብቲ ኣትይዎ ዝጸንሐ ዓዘቕቲ መዝሓቖቶ። በላምን ይቕሬታኣ ተቐበልዎን ኣመንዋን። ከምቲ ኣቐዲሞም ዝመደብዎ ኣምበር ኣፈኛ ትካሎም ንኽትኮን ወሰኑ። ግሎባል ኢንተርቴይንመንትን ናታንን ካብቲ ኣንጸላልይዎም ዝነበረ ውድቀት ጠቕሊሎም ደሓኑን ስም ኣምበር ንሰማይ ክቑለል ትጽቢት ተገበረሉ። እንተ ስም ኣማ ግን በንጻሩ ሃደሽደሽ በለ። ኢንተርነት ብናይ ጽልኢ ሰጓታት ኣዕለቕለቐ። ዝተፈላለዩ ሃሽታጋት እውን ምስ ስም ኣማ ተተሓሒዞም ተሸርሸሩ። ኣብቲ ርእይቶታት ንማለቱ ዘጸናንዓ ወይ ዝድንግጸላ ኣይተራእየን። እንተኾነ ነዚ ሪኣ ንነብሳ ጸቕጢ ክሰምዓ ኣይፈቐደትላን። ስም ናታንን ኣምበርን ዋላ እኳ ንሕጂ ንሰማይ እንተተቖለሉ፣ ማዕረ እቲ ዝተቖለልዎ ብራኸ ናብ ታሕቲ ብሕማቕ ዘጥ ከም ዝብሉ ኣይሰሓተተቶን። ሕጂ ግን ዋላ ሰራሕተኛ ጽሬት ናይ ትካሎም በዚ ንግዚኡ ዘጋጠማ ውድቀት ኣናሸወታ። ሚስ ሚለር፣ እዘን ጽቡቓት ኣእጋርኪ እባ እለየለይ። ኣብ መድረኽ ዘለኺ ድዩ ዝመስለኪ ዘሎ? እናጽረኹ ትርእይኒ ኣለኺ እንዲኺ። ደድሕሬኺ ከጽሪ ሕቖይ ክጉብጥ ኣይኮንኩን። እንታይ ክትገብሪ ኸ ናብ ኦፊስ መጺኺ? ስምዒት ኣማ ተተንከፈ። ብሞያኣ ዋላ ናብ ዝተሓተ ደረጃ ትውረድ ትጻወር እያ። እንተ ኣብ ክብረታ ግን ዝኾነ ሰብ ከዋርዳ ፍቓደኛ ኣይኮነትን። ዋላ እኳ ነታ ሰራሕተኛ ነገራት ከተካብደላ ድላይ ኣይሃልዋ፣ ንነብሳ ካብ ምክልኻል ግን ድሕር ክትብል ኣይመረጸትን። ኣብ ቅድሚ እታ ሰራሕተኛ ላውድ ስፒከር ገይራ ናብ ናታን ደወለት። ናታን፣ ክሳብ ናይ ቤት ጽሕፈት ናይ ጽሬት ሰራሕተኛ ጽዒነ እንድየ ወዲቐ። ስማ ናብ ክፍሊ ዓቕሚ ሰብ ኣመሓላልፍዮ። ብቐጥታ ክትስጎግ እያ። ድሕሪኡ ናብ ቤት ጽሕፈተይ ምጹ እሞ እንታይ ከም ንገብር ክንዘራረብ ኢና። ቴሌፎን ዓጽያ ተጸዊጋ ጠመተታ። ወላ እውን ሞዴል ኣይኹን፣ ክሳብ ዝተሓትኩ ይትሓት ከም ርስሓት ተጸይንኪ ክትዛረብኒ ኣይግባኣክን እዩ። ንሕጂ ዝብለኪ የብለይን። ካልእ ግዜ ግን ከይትደግሚ። ገጽ ሰራሕተኛ ፋሕሸውን ረሃጽ ኮረር ኣበለን። ኣማ ከምኡ ዓይነት ነብሰ ምክልኻል ንኸተርኢ ትጽቢት ኣይነበራን። ይቕረ ግበርለይ ሚስ ሚለር፣ ካብ ድሕሪ ሕጂ ኣይደግምን እየ። ኣማ ቤት ጽሕፈት ናታን ኳሕኲሓ ኣተወት። ኣማ፣ ስምኪ ብጣዕሚ ተማናኒሁ እዩ ዘሎ። ገለ ክብርኺ በጃ ጌርኪ ትመልስሉ ሓሳብ ኣለኒ። ንኣምበር ናብ ዘላቶ ኬድኪ ይቕረ ሕተትያ። እዚ ምስ ትገብሪ ምናልባት ተደናገጽቲ ኣይክትስእንን ኢኺ። ካብ ልብኺ ማለት ኣይኮንኩን። ንሓጺር ግዜ ዓቕሊ ጌርኪ ጥራሕ ኣብ ቅድሚ እታ ብቐጥታ ትመሓላለፍ ካሜራ ተዋስኢ። ናታን ማዕረ ክንድኡ ንነብሳ ንኸተዋርድ ኢላ ክትቅበሎ ትጽቢት ኣይነበሮን። እንተኾነ ጸቕጢ ዝፈጥሩላ ቃላት ንኽምልሰላ ኣብ ምድላው ከሎ ብመልሳ ተገረመ። ብዘይ ቃል ርእሳ ብምንቕናቕ ተሰማምዐት። ንሓሳበይ ተቐቢልክዮ? ግድን፣ መለሰትን ቀጸለትን። ኣምበር መጉዳእቲ ካብ ዘጋጥማ ንኽበጽሓ ዕድል ኣይረኸብኩን ጸኒሐ። ሕጂ ግን ንእግረ መገደይ ጽቡቕ ምኽንያት ክኾነለይ እዩ። ካብ ተረዳዳእና ኣብ ደገ ብዙሓት ጋዜጠኛታት ይጽበዩኺ ስለ ዘለዉ፣ ከየሸግሩኺ ዓጂበ ከውጽኣኪ። ክሳብ ናብታ መኪና ሒዙ ዝጽበያ ዝነበረ ተሓጋጋዚ ናታን ትበጽሕ መልእኽቲ ናብ ኤሪክ ሰደደት። ንኣምበር ክበጽሓ ናብ ሆስፒታል ይኸይድ ብምህላወይ ኣይትሰንብድ። ኮነ ኢለ ብመደብ ዝገብሮ ዘለኹ እዩ። ምሸት ናብ ገዛኻ ክመጽእ ደልየ ኣለኹ። ናብ ሆስፒታል መጺኡ ዝወስደኒ ሰብ እባ ስደደለይ። ሓድሽ ገዛይ ኣበይ ምዃኑ ኣይፈልጦን እየ። ኤሪክ ኣብ መንጎ ኣኼባ እናተዛረበ መልእኽቲ ካብ ኣማ መጾ። ኣኼበኛታት ንመጀመርያ ግዜ ክዝክርዎ ካብ ዝኽእሉ ዝጀመሮ ቃል ኣቋሪጹ ኣብ ሞባይሉ መልእኽቲ ክጽሕፍ ረኣይዎ። ተጋባእቲ ብሓድሽ ጠባዩ ተገረሙን ንሓድሕዶም ተጠማመቱን። ካብቲ ኣጋጣሚ ኣሕሊፎም ነቲ ኣጋጣሚ ዝፈጠረ ሰብ መን ይኸውን ናብ ዝብል ሓሳብ ነጠሩ። ኤሪክ ንስምዒቶም ከይተገደሰ መልሲ ጸሓፈ። ጽቡቕ ዕድል። መታን ነዛ ንዓይነይ ክርእየኪ ባዕለይ መጺአ ክወስደኪ እየ። ነታ ኣብ ማኪና ተሰቒላ ጉዕዞኣ ጀሚራ ዝነበረት ኣማ መልሲ ኤሪክ ምክንያት ዘየቋርጽ ፍሽኽታ ኮና። ተሓጋጋዚ ናታን ፍሽኽታ ኣማ ብናይ ቅድሚት መስትያት ምስ ረኣየ ብውሽጡ እናሰሓቐ ሓመያ። እንታይ ይጽበየኪ ከም ዘሎ ከይፈለጥኪ ማዕረ ክንድኡ ትስሓቒ። እቲ ዘየቋርጽ ዝመስል ፍሽኽታኣ ከየቋረጸት ናብ ማናጀራ ጸሓፈት። ናታን ንሆስፒታል ከይደ ንኣምበር ክረኽባ መደብ ሒዝለይ ኣሎ። ዳርጋ በጺሐ ኣለኹ። ተዳሊኺ ዶ? ሓደ ኣእምሮኡ ዘየለ ሰብ ጥራሕ እዩ ኣምበር ነዚ ዕድል ተጠቂማ ንኸተዋርደካ ክጽበ። ሊዛ ቀዳመይቲ መልሳ ሰዲዳ ናብ ካልኣይ ሕጥቢ ጽሑፍ ኣበለት። ዕድመይ ምሉእ ዝተዳለኹሉ እዩ። ተዓዘብቲ በቲ ዝፍንወሎም ስእልን ቪድዮን ክዘናግዑ እዮም። ኣይትተሃወኺ፣ ኣቐዲምኪ እቲ ስእሊ ጥራሕ ፈንውዮ። እቲ ቪድዮ ንሕጂ ዓቅብዮ። ኣቐዲመ በቲ ስእሊ ጥራሕ ጸቕጢ ፈጢረ ንእሽቶ ከሳሕቦም ደሊ ኣለኹ። ሒዘኪ ኣለኹ፣ ነቲ ልክዕ ግዜ ክንጽበ ኢና። ኣብ ዝለዓለ ጸቕጢ ምስ በጽሑ መሊስና ቶኮ ነብሎም ኢና። ሊዛ በጃኺ ግን ጥንቅቕ በሊ። ኣማ ድሕሪ ምውዳእን ነቲ ዝተጸሓሓፈቶ ደምሰሰቶ። ደጊማ ንገዛእ ርእሳ ፍሽኽታ መጠወትላ። ዓለም ኣንጻራ ከም ዘላ ትፈልጥ እያ። ብዙሕ ከተድህበላ ግን ፍቓደኛ ኣይነበረትን። ኣምበር ኣብ ግላዊ ሆስፒታል ኣማቻቺኣ ኮፍ ኢላ ብኸመይ እያ ኣብ ቅድሚ ካሜራ ንኣማ ተዋርዳ ትደርስ ነበረት። ዝገርም እዩ። ኣማ ማዕረ ክንድኡ ክትዕሽወላ ኣይተጸበየቶን። ንዘይወዓለቶ ገበን ሓላፍነት ወሲዳ ግዳይ ክትኮነላ ኣብ ምሉእ ህይወታ ሓሊማቶ እያ ዘይትፈልጥ። ስማ ምስ ዓለም ኣላልያቶን ኣፈኛ በላሚ ንኽትኮን ሓጊዛታን። ኣምበር፣ ኣማ ዳርጋ በጺሓ ኣላ። ጋሪ ተሓጋጋዚ ኣምበር ዘረብኡ ቀጸለ። ምስ መጸት ን3 ደቂቕ ብቐጥታ ዝመሓላለፍ ቪድዮ ክለዓል እዩ። ኣብዘን 3 ደቂቕ ባንደጅኪ ከም ትቕይረልክን እግሪ ከም ትሓጽበክን ክገብር እየ። ቅድሚ ሕጂ ዝገበረት እንተገበረት ካብ ጽላሎት ኣማ ዝወጸት ኮይኑ ተሰሚዕዋ ኣይፈልጥን። እዛ ዕድል ግን ከም ነጥበ መቃይሮ ናይ ልዕልናኣ ከተረጋግጸላ እያ። ብኹሉ መዳይ ልዕሊ ኣማ ክትከውን እያ። ንናታን ሓዲጋ እመቤት መራሒ ግሎባል ኢንተርቴይንመንት ክትከውን እያ። ካብዚ ዝዓቢ ጽቡቕ ዕድል የለን። ካብ ሕጂ ንደሓር ንቕድሚት ምሕንባብ ጥራይ እዩ። ተወሳኺ ብሉጻት 10 ሞዴላት ናይዛ ዓመት ተመሪጸን ዝሽለማሉ ኣብ ምእካል እዩ። ርግጸኛ እየ ክትምረጺ ኢኺ። ስለዚ እታ ሓቀኛ ኮኸብ ትኾንሉ ግዜ ኣኺሉ እዩ። ኣምበር ብቓላት ተሓጋጋዚኣ ፍሽኽ በለት። እዚ እቲ ዝበለጸን ዝኸበረን ብርእሰ ተኣማንነት ክትሓስቦ ዘይትደፍሮ ዝነበረት ዕድል እዩ። ማዕረ ማዕሪኡ ኩሎም መደባታ ብዘይ ዕንቅፋት ከም ውጥና ክኸዱላ ምስ ጀመሩ መሊሱ ኣንነታ ክዓቢ ጀመረ። ኣማ ብዘይ ናይ ውልቃ ተሓጋጋዚት እያ ኣንጻር ኣምበር ንክትገጥም ብተሓጋጋዚ ናታን ተሰንያ ናብ ሆስፒታል ከይዳ። እቲ ኣብ ኣፌት ክፍሊ ኣምበር ዝጸንሓ ተሓጋጋዚ ኣምበር ጋሪ ንኣማ ናብ ክፍሊ ኣምበር ንኸይትኣቱ ደው ኣበላ። ብትዕቢት ካብ ጽፍሪ እግራ ክሳብ ጸጉሪ ርእሳ እናጠመተ፣ "ኦ፣ ጽቡቕ እምበር፣ ንኣምበር ይቕሬታ ክትሓትያ መጺኺ? በላ ኣዕሪፋ ስለ ዘላ ንኸይትርብሻ ሓንሳእ ዓቕሊ ጌርኪ ክትጽበዪ ኢኺ።" ኣማ ናብ ኣዒንቱ እናጠመተት ብተረርትን ህዱኣትን ድምጺ፣ "ደፋር፣ መን ኮንካ ኢኻ ከምዚ ኢልካ ትዛረበኒ?" ቅድሚ ምምላሱ ኣምበር ኣብ ውሽጡ ኮይና ተዳህየት። "ኣማ ድያ? እተዊ፣ ኣማ!" ብተግባር ጋሪ ተቖጥዐት። ሕጂ ናይ ምቁያቕ ኮነ ምጭቕጫቕ ግዜ ኣይኮነን። ብዘይ ብኡ ዋላ ከምቲ ህብብቲ ኮላ ምስ ስድራኣ ዝነበራ ርክብ ኣይሃልዋ፣ ኣምበር ሓይሊ ስድራ ኣማ ትፈልጦ እያ። ኣማ ግብረ መልሲ ጋሪ ከይተጸበየት ርእሳ ኣቕኒዓ ኣተወት። "ከመይ ኣለኻ ኣምበር?" ኣምበር ዝተሓተተቶ ከይመለሰት፣ "ናታን ብቐጥታ ከነሕልፎ ኢና ኢሉኒ ነይሩ። ማዕረ ክንደይ ከም ዝተጠዓስኪ ንዓለም ከተርኢ ይሕግዘኪ ምህላወይ ዕድለኛ እየ። ደስ ዝብል ሓቀይ ምሽ?" ኣማ ብቓላት ናይታ መሕፈሪ ዝበሃል ዘይብላ ኣምበር ተገሪማ ብዘይ ዝኾነ መልሲ ብነግ ፈረግ ንኻልኢታት ተዓነደት። ኣምበርን ናታንን መፍለይ ዝበሃል የብሎምን። ተግባሮም ዘበለ እከይ እዩ። ክልቲኦም እቲ ሓሳብ ናይ ናታን ምንባሩ ይፈልጡ እዮም። እንተኾነ ዋላ ንነብሶም ሓሳብ ኣማ ከም ዝነበረ ዘእመንዎ እዮም ዝመስሉ። "ቪድዮ ክንቀድሕ ክንጅምር ኢና፣ ተዳለዋ" ጋሪ ሓበረን። ኣይጸንሐን፣ ዶክተር ባንደጅ ሒዙ መጸ። "ከም መግለጺ ይቕሬታ፣ ዓለም እናረኣየትኪ እግራ ንኽትሓጽብያ ዕድል ፈጢርናልኪ ኣለና።" ኣማ ዓቕላ ጸንቀቐት። "ይኣኽለካ!" ጣልቃ ኣትያ ዘረብኡ ቆረጸቶ። "እንታይ ከም ዘጋጠም ኩላትና ንፈልጥ ኢና። ንጹሃት ኮይንኩም ምውሳእ እንተቋረጽኩሞ ይሕሸኩም።" "ኣማ፣ ብዛዕባ እንታይ ትዛረቢ ኣለኺ? ኣይተረድኣንን።" ኣምበር ኣዒንታ ኣፍጢጣ ከም ዘይተረድኣ መለሰት። "እንታይ እየ ዝሰምዕ ዘለኹ? ናታን ስለ ዝበለኒ እምበር ናብዚ ንኽመጽእ ከማን ድላይ ኣይነበረንን። እዚ ኩሉ ብመደብ ትገብርዎ ከም ዘለኹም ትፈልጢ ኢኺ። ኣማ፣ እቲ ዝኸፍአ ዝገበርኪ ጌርኪ ይቕሬታ ንኽትሓትኒ ድላይ ዘይብልኪ ኮሎስ መሊስኪ ብላዕሊ ኮይንኪ ግዳይ ክትገብርኒ ትፍትኒ ኣለኺ?" ኣምበር ጽቡቕ ተዋስአት። ፍጹም እያ ምንቅስቓሳታ፣ ንጽህቲ ካብ ምምሳል ዝተላዕለ ብልባ ዝተጎድአት መሰለት። ይቕሬታ ክሓተኪ፣ ፈጺመ ይቕሬታ ይሓተክን እየ። ይቕረ ዘብል ስራሕ ኣይሰራሕኩን። ክነሃሃራ ከለዋ ኣጋጣሚ ጋሪ ቪድዮ ይቐድሕ ከም ዝነበረ ኣይረኣየቶን። ቀዲሑ ምስ ወድአ ቀልጢፉ እዩ ሰሓቢትን ጠምዛዚትን ቃል ኣብ መርበብ ኢንተርነት ጽዒኑ። ከም ኣርእስቲ ኣቓልቦ ትደሊ ሕስርቲ ሞዴል። ኣብ ትሕቲ እቲ ኣርእስቲ ብምስልን ምንቅስቓስን ከናፍር ኣማ ተሰንዩ ዝደጋገም ዝነበረ ቃል ፈጺመ ይቕሬታ ይሓተክን እየ ትብል ቃል እያ። ብቕጽበት ናይ ጽልኢ ማዕበላዊ ርእይቶ ንኣማ ኣብ ዝዓሞቐ ውቅያኖስ ከየህጥማ ኣስግአ። ድሕሪ እዚ ፍጻሜ ኣማ ካብ ክፍሊ ኣምበር ወጺኣ እናኸደት እውን ጋሪ ደድሕሪኣ ስዒቡ ቀደሓ። ናይ ብሓቂ ብዚሓቶ። ኣምበር ናብ ካሜራ እናጠመተት ንብዓታ ከተንጠብጥብ ጀመረት። ይቕሬታ ምሕታት ጥራሕ ኣይኮነትን ዓብያ። ብስምዒታት እቲ ጉድለት ናትኪ ክትብለኒ ዝተዳለወት እያ ትመስል። እቲ ዝጸንሐ ህልኽ ርእይቶታት ተወሲኽዎ መሊሱ ሰማይ ዓረገ። ግሎባል ቀልጢፉ ሓደ ጽሑፍ ኣውጽአ። ንህዝቢ ይቕሬታ ድሕሪ ምሕታታ ምስ ኣማ ዝጸንሖም ውዕል ከም ዘቋርጽዎ ዘመልክት ጽሑፍ። ኣማ ካብዛ ኣዕናዊ ህቦብላ ትድሕነሉ መገዲ ኣሎ ኢሉ ዝጽበ ሰብ ኣይተረኽበን። መሊሱ እኳ ደኣ እቲ ህቦብላ ናብ ዝኸፍአ ከይክኩባ እናተሰግአ ኣብ ገጻት ኢንተርነት እኩባት ስእሊ ክሸራሸሩ ጀመሩ። ይቕሬታ ምሕታት ኣገዳሲ ኣይኮነን፣ እታ ግዳይ ኣማ እያ ብዝብል ጽሑፍ ዝተሰነየ እኩብ ኣሳእል ኣብ መርበብ ኢንተርነት ተፈነወ። እቲ ፎቶ ናይ ኣምበርን ናታንን ብፍቕሪ እናተሰዓዓሙ ዘርኢ እዩ። ኣምበር ጋውን ናይ ሕሙማት ገይራ እያ ትረአ። ምስዕዓሞም ኣብ ሆስፒታልን ዓራት ሕክምናኣን እዩ። እቲ ስእሊ ንጹር እዩ ነይሩ። ስምዒታቶም ነቲ ዝፍጽምዎ ዝነበሩ ብህርፋን ከም ዝነበረ ዘመልክት እዩ። ናታን እቲ ሓደ ኢዱ ኣብ ኣስላፋታ የዳህስሶ። ኣምበር እውን ኢዳ ብክሳዱ ኣሕሊፋ ንኸየቃርጾ ከናፍሩ ናብ ከናፍራ ኣላጊባ ዝሓዘቶ እያ ትመስል። እቲ ፎቶ ካብ ኣርእስቲ ሓሊፉ ንእሽቶ ዛንታ ኣምበርን ናታንን ናይ ዝሓለፈ ኣዋርሕ ነይርዎ። እቲ ዛንታ ንኣማ የታልልዋን ኣብ ብዙሕ ፍጻሜታት ግዳይ ይገብርዋን ከም ዝነበሩ ዝገልጽ ጽሑፍ። ስእሊ ኣምበር ብቕልጡፍ ተሸራሸረ። በዛ ፍጻሜ ሓቂ ርእሳ ከተቕንዕ ጀመረት። ከምኡውን ኣማ ማዕረ ሓቂ ክብረታ ተመልሰ። ርእይቶ ህዝቢ 180 ዲግሪ ተዘወረ። ምእንቲ ፍቕሪ ክትብል ብዘይ ምኽንያትን ተጎልባብነትን ሞያኣ በጅያ። ኣማ ወረጃ እያ። ምእንቲ ፍቕሪ ክትብል ናይ በላሚ እውን ብዘይ ዕንይንያ ሓላፍነት ወሲዳትሉ። ፍቕሪ ከይተጸበየት ፍቕሪ ዝሃበት ፍጥረት። ርእይቶታት ቀጸለን ኣዕለቕለቐን። ኣምበር ኣብ መንጎ ቃለ መሕተት ብምንባራ ብዛዕባ እቲ ዝተፈጥረ ሓድሽ ኩነታት ኣፍልጦ ኣይነበራን። ኣማ ብዝገበረቶ ሕማቕ ከም ተሰማዓ ትዛረብ ነይራ። ኣብ መንጎ ዘረባኣ ሞባይል ጋዜጠኛ ናይ መልእኽቲ ድምፂ ገበረት። መልእኽቲ ዝረኣየት ጋዜጠኛ ብቐጥታ ጣልቃ ኣትያ፣ "ሚስ ሊ፣ ብዛዕባ እዚ ስእሊ እንታይ ርእይቶ ኣለኪ?" ኣምበር ምስ ረኣየቶ ገጻ ሓሙሽቲ ተቐየረ። "እንታይ እዩ እዚ?" ብራዕዲ ሓተተት። "ናትክን ናይ ናታን ዴቪዝን ስእሊ እዩ። እንታይ ትገብሩ ከም ዘለኹም ክገልጸልኪ ትጽበየኒ ኣለኺ?" ኣምበር በረደት። ኣቐድም ኣቢሉ ካብ ነፍሲ ወከፍ ተዓዛቢ ናይ ምድንጋጽ ስምዒት ተመጢሉ እዩ። ሕጂ ግን ንሓደ ሕጹይ ከም ዘስሓተት ኩሉ ክፈልጥ እዩ። ኣእምሮኣ ቁልጡፍ ምኽንያት ንምድላይ ቶክቶክ ክብል ጀመረ። "ኖ፣ ኖ፣ እዚ ኣይወዓልክዎን። ኣማ ኮነ ኢላ ዝገበረቶ እዩ። ቪድዮ ምቕዳሕ ኣቋርጹ፣ ውጹለይ።" ጋዜጠኛ ዘረባ ቀጸለት። "ሚስ ሊ፣ ነዚ ኢንዱስትሪ ላዕልን ታሕትን ውሽጥን ደጊኡን ይፈልጦ ኢለ ዝምካሕ ነይረ። ብዝኾነ ሓድሽ ክስተት ዘጋጥም ክግረም ትጽቢት ኣይነበረንን። ንስኺ ግን ኣባህሪርክኒ። ክብለኪ ዝደሊ ኣብ ዓለም ፍትሒ ከም ዘሎ ኣይትረስዒ። ካብ ድሕሪ ሕጂ ብዛዕባ ኣማ ሚለር ዝኾነ ኣሉታዊ ጽሑፍ ኣይክጽሕፍን እየ።" ጋዜጠኛ ንብረታ ጠርኒፋ ምስ መሳርሕታ ወጸትላ። ኣምበር ነብሳ ከንቀጥቅጥ ጀሚሩ ጸኒሑ፣ ጋዜጠኛታት ምስ ወጹላ ብቐጥታ ሞባይል ኣልዒላ ናብ ናታን ደወለት። "ናታን፣ እቲ ስእሊ ርኢኻዮ ዶ? እንታይ ንግበር?" "ኣይትሰንብዲ፣ ደረቕ ስእሊ እዩ። ኩሉ ናብ ንቡር ክመልሶ እየ።" ኣንጻር እምነታት ውሽጡ ቃላቱ ረጊኡ ኣውጽኦም። መጻኢ ኣምበር ጥራሕ ኣይኮነን ኣብ ሓደጋ ኣትዩ። ብዓቢኡ ግሎባል ኢንተርቴይንመንት እውን ቅልውላው ጀሚርዎ እዩ። ካብ ተመክሮኡ እቲ ዝኸበደ ብድሆ እዩ ገጢምዎ። ምናልባት እውን ንኣማ ንዘለኣለም ክቐብጻ ይኽእል እዩ። ነዚ ኩሉ ብድሕሪ መጋረጃ ኮይና ትገብሮ ዘላ እማ ከይኮነት ኣይክተርፍን እያ። ኣምበር ነታ ሓጺር ጸጥታ ጨዲራ ሰበረቶ። ምናልባት ብቀርንኺ እንተዘይትቕበልያ ኔርኪ፣ እዚ ኣይመጋጠመን። ሓሪቑ ድሕሪ ምምላስ፣ ቴሌፎኑ ዓጽዩ ብቐጥታ ናብ ኣማ ደወለ። እንተኾነ ሞባይል ኣማ ክሳብ ወዲ ኣማ ሽም ትቕበሎ ዝተቐበላ ኣይነበረን። ኣማ ነታ ኣብ ኢዳ ናይ ደወል ተድምጽ ዝነበረት ሞባይላ ትም ኢላ ጠመተታ። ናታን ማዕረ ክንደይ ተጨኒቑ ከም ዘሎ እናቐረጸቶ ንኸይትቕበሎ እያ ወሲና። ኣይጸንሐትን፣ ሞባይላ ድምጺ ገይራ ደውል ኤሪክ ምስ ረኣየት ኣይዳገመትን፣ ተቐቢላቶ። ሓፊስ ድምጹ ኣብ ሰምዐትላ ካልኢት ተጻዒንዋ ዝጸንሐ ክብደት ዝፈኹሳ ኮይኑ ተሰምዓ። ኣማ በቲ ድሕሪት ዘሎ መእተዊ ኣለኹ። ናብ ዝተባህለቶ ኸይዳ ናብ ማኪና ምስ ኣተወት ኣይጸንሐትን፣ ሞባይል ድምጺ ናይ ደወል ገበረት። ደዋል ሪኣ ከይተቐበለታ ናብ ድሕሪት ኮፍ መበሊ ደርብያ ካብ ጥቓ ኣርሓቐታ። እንታይ ደኣ ቴሌፎንኪ ትቕበልያ እንዲኺ? ኤሪክ እቲ ጉሩም መልክዑ ገጹ ናብኣ ጠውዩ ሓተታ። እዚ ደኣ ርዱእ እንድዩ? ክምስ በለቶ። ንናታን ሙሉእ ለይቲ ኣብ ኣላሻኣ ከተሕድሮ እያ ወሲና። ኤሪክ ዘረባ ኣቋሪጹ ኣቓልቦኡ ናብ ምዝዋር ገበረ። ኣማ ብግዲኣ ነታ ተፈጥራዊት ናይ እዝኑ ደቃቕ ጸላም ጥረ ኣተኲራ ጠመተታ። ከም ምስ ሱቕሬኑ ዝተወለደ እያ ተምስሎ። ምንጪ መንፈስ ትብዓቱን ሓደገኝነቱን ኮይና እያ ተሰሚዓታ። ንምንታይ ደኣ ክትጥምትኒ ደሪእኪ? ኣብ ገጸይ ዝኾነ ተጸይቐ ኣለኹ ድየ? ሃንደበት ሓተታ። ኣማ ንሕቶኡ ከይመለሰት፣ ቀላጽሙ እንዳዳሰሰት፣ ቅድሚ ናብ ሓድሽ ገዛና ምኸድና፣ ናብ ሓደ ቦታ እባ ኣካይደኒ? ጸገም የለን። ድሕሪኡ ግን እቲ ትማሊ ዝጀመርናዮ ክንምልኦ ድልያ ኣለኪ ድዩ? ዋላ እኳ ድምጺ ኤሪክ ከም ንቡር ይንበር፣ ኣማ ግን ፍርሓ ክትሓብኦ ኣይከኣለትን። እንታይ ኢላ ከም ትምልሰሉ ጠፍኣ። ነቲ ዝጀመርዎ ንክትምልእ ርእሰ ተኣማንነት ኣይነበራን። ኤሪክ ጸቕጢ ክገብረላ ብዘይምድላዩ፣ በቶም ንቐላጽሙ ዝድህሰሱ ዝነበሩ ኣጻብዕታ እናተዛነየ፣ ንስምዒቱ ኣህዲኡ ኣብ ምዝዋር ኣድሃበ። ብመሰረት ጠለብ ኣማ፣ ተታሒዞም ናብ ሓደ ክትሪኦ ባህ ዘብል መናፈሻ ዘለዎ ሬስቶራንት እናኣተዉ፣ ንደወል ናታን ተቐበለታ። ኣማን ናታንን ኣብ ግዜ ፍቕራ ብተደጋጋሚ ኣብዚ መናፈሻ እዮም ዝቋጸሩ ነይሮም። ናብ ቸሪ ብሎሶም ፓርክ ይሓልፍ ኣለኹ። ኣብታ ንፈትዋ ሻኻ ቀልጢፍና ንራኸብ። ናታን ቀልጢፉ፣ ተበጊሰ ኣለኹ፣ መለሰ። ኣብዚ ግዜ ከም ኣማ ጌርካ ተታልላ ጓል ኣይትርከብን እያ። ኣማኒትን እምንትን እያ። ተወሳኺ እውን ድሕረ ቤታ ስድራኣ ኮይኖም መልክዓን ግርህናኣን የውህብካ እዩ። ናታን ወላ እኳ ምስ ኣምበር ኮይኑ የሽካዕያ፣ ነዚ እናረኣየ ግን ካብ ጥቓኣ ክርሕቕ ሓሲቡ ኣይፈልጥን። ብቐሊሉ ምስ ዝፍንዋ ዓሻ ጥራሕ እዩ። ኣማ ቴሌፎና ዓጽያ ናብ ኤሪክ ብስክፍታ ጠመተት። ምስ ናታን ጠቕሊሉ ፍቕሪ ዝበሃል የብለይን። ቃል ከየውጽአ ኩርሲ ስሒቡ ኣብቲ ኩርሲ ኮፍ ንኽትብል ምልክት ገበረላ። ልዕሊ ዕላሎም ሓይሊ ጠመተኦም ብፍኒስትራ ናብተን ኣብ እግሪ ሽባኻ ዝነበራ ኩርሲ ነበረ። ኣይጸንሐን፣ ሓደ ጭኑቕ ገጽ ናብተን ሽባኻ መጸ። ናታን እዩ። ኣማ ኣብ ግዜ ፍቕሮም ናታን ክንዲ ዝደንጉየ እንተደንጉየ፣ ንስለ ፍቕሮም ኣብዚ ቦታ ወትሩ ብዓቕሊ እያ ሙሉእ መዓልቲ ትጽበዮ ነይራ። ሕጂ እንክትዝክሮ ንኣተሓሕዛኣ ሕማቕ ተሰምዓ። ጉዕዞኦም ካበይ ናበይ ምንባሩ ሰኣለቶ። መጀመርያ ኣብ ጎኒ ክለኹ ኢሉ ልሒግዋ፣ ጸኒሑ ብቐሊሉ ክጥብራ ጀሚሩ። ኣብ መወዳእታ ጠሊምዋ። ሕጂ ግን ናይቲ ስቓይ ተረኛ ንሱ እዩ። ናብ ኣብ ቅድሚኦም ዘሎ ዝፈዘዘ ኣካል እናጠመቱ፣ ኤሪክ፣ ቁሩብ ሕርቃን ክወጽእ ኢልኪ ዶ? ጌና፣ እዚ መጀመርያ እዩ። ኩሉ እቲ ዝበደለኒ ብዘይተረፍ ሓደ ብሓደ ከረድኦ እየ። ናይ ሕጂ ምጽባይ ካብቲ ዝገጀፈ ዝደቐቐ እዩ። ነቶም ድልዱላት ነዋሕቲ ኣጻብዕቱ ናብ ክልቲኦም መዓጓጉርቲ ኣማ ልኢኹ፣ ገጻ ናብ ኣንፈቱ ጠወዮ። ሓንቲ ደጊኣ ማመት ኣብ መዓሙቕ ናይቲ ወርቃዊ ደቂቕ ሽፋና እውን ዘይከማ ሓጺናዊ ሓቦ ረኣየላ። ስጋ ማይ ደርሆ ጠሊበ ኣለኹ። እታ ዌተር ጥዑም ኢላትኒ። ኤሪክ ካብ ምግራም ዝተላዕለ ሓውሲ ሒቕ በለን ክምስታ ሰንዩ። ብኸመይ ደኣ ከም ዝፈትዎ ፈሊጥኪ? ናተይ መገዲ ኣለኒ። ኣማ ንዌተር ንኽወዳደሎም ምልክት ገበረትሉን ናብ ኤሪክ ጠሚታ ተዛረበትን። እናዕለልና ንብላዕ። ኤሪክ ናብቶም ምቁራት ሮዛውያን ሃዋህዋ ከናፍራ እናጠመተ፣ ከናፍር ክስዕሞም እምበር ንኸዕልል ኣብዚ ዕድም ስምዒት የለኹን። ኣጠማምትኡን ስምዒቱን ንኸናፍር ኣማ ሓደጋ ክወርዶም ዝደለየ እዩ ዝመስል። ኣማን ኤሪክን መኣዶም እናስተማቐሩ እናተዛነዩን ንናታን ምምዕዳው ኣየቋረጽዎን። ናታን ኣክንዲ ኮፍ ደው ኢሉ ኣብ ትሕቲ እታ ገረብ ይጽበ ነበረ። ትጽቢት ክነውሖ ምስ ጀመረ ምህውታት ተተሓሓዞ። ከም ዝመስለኒ ኣማ ከም ትርኢታ ድኽምቲ ኣይኮነትን። መጻምድቲ የዕልሉ፣ ናታን ይጽበ ግዜ ይውንጨፍ። ናታን ወላ እኳ ሞባይል ኣማ ተዓጽያት እምበር ካብ ደጋጊምካ ምድዋል ኣየዕረፈን። ጠለቦም በሊዖም ወድኡ። ኤሪክ ንናታን እናጠመተ፣ ንትጽቢቱ ክንጽበ፣ ዝያዳ ክንጽበ መደብኪ ድዩ? ኖ፣ ኖ፣ ንበገስ እምበር። እንተኾነ ንገዛኻ ንኽግዕዝ ንእግረ መገድና ክትሕግዘኒ ኢኻ። ኤሪክ ሕሳብ ከፊሉ ናታን ብኽሪኦም ዘይክእል ማዕጾ ንኣማ ዓጂቡ ወጸ። ምስ ተበገሱ ኣክንዲ ብቐጥታ ንገዝኡ ንገዛ ኣልገሱ። 5 ደቂቕ ንኽጽበያ ሓቲታቶ ንገዛ ኣተወት። ወላ እኳ ብዙሕ ኣይኹን፣ ኣሰር ፍቕሮም ምስ ናታን ግን ጠቕሊላ ንኽትዕንዎ እያ ወሲና። ባዕላ ንዝኽሮም ክኾና ኢላ ዘቐመጠቶ ውሕድ እንተዘይኮይኑ፣ ናታን ተገዲሱ ንዝኽሮም ንክኸውን ዘቐመጦ ነገር ኣይነበረን። ወስዶ ንብረት እናጠራነፈት ኤሪክ ብዓይኑ ንገዝኣ እናኾለሎ ሓደ ዓቢ ስእሊ ናይ ኣማ እናተሰለመት ረኣየ። ነዚ ምስ ረኣየ ብውሽጡ፣ ክሳብ ሕጂ ከይቋረጸት ቀጺላ ተትነብር ብልጽቲ ዓለም ለኻዊት ሞዴል ኮይና ምሃለወት በለ። ድሕሪ ገለ ደቓይቕ ካብ መደቀሲኣ ባምቡላን ንእሽቶ ቦርሳን ሒዛ ወጸት። ወዲኤ ንበገስ። ብዘይካዚ ዝኾነ ትማልዮ የለን? የብለይን። ዝኾነ ናይ ሕሉፈይ ተዘክሮ ክህልወኒ ኣይደልን እየ። ኤሪክ ነቲ ባምቡላን ቦርስኣን ካብ ኢዳ ተቐቢሉ ኣብ ሳሎን ድሕሪ ምቕማጡ ስሒቡ ኣብ ትሕቲ ቀላጽሙ ኣእትዩ ብስምዒት ከናፍራ ሰዓሞ። ወላ እኳ መጀመርያ ከም ስንብድ ትበል ጸኒሓ ግና ኣዒንታ ዓሚታ ዝግብኦ ገብረ መልሲ ከም ዘስተማቕር ገበረቶ። ካብ ምስዓም ሓሊፋ ኣብ መሰናገልኡ ብኣእዳዋ ክተናኽፎ ምስ ጀመረት፣ ንሕጂ ይኣኽለና፣ ዝተረፈ ኣብ ገዛና ኬድና ክንቅጽሎ ኢና። እንተኾነ ተስፋ ይገብር ብስዕመተይ ንገዛኺ ብብሉጽ ተዘክሮ ክትፋነውያ። ናብ መናፈሻ ምስ ንምለስ ናታን ን4 ሰዓት ተስፋ ብዘይምቑራጽ ተጸበየ። ብሕጂ እውን ጥራሕ ኣብ መወዳእትኡ ትምጻእ እምበር ምሉእ ለይቲ ንኽጽበያ ድሌት ነይርዎ። እንተኾነ ካብ ኣምበር ተደወሎን ተቐበላን። ናታን ኣበይ ኣለኻ? ኣብ ኣፍ ደገ ገዛኻ ይጽበየካ ኣለኹ፣ ደልየካ ኣለኹ። እንታይ ኮይኖም እዮም ስእልና ክሳብ ሕጂ ካብ ገጻት ኢንተርነት ዘይተኣለዩ? ሕልመይ ከንቱ ክኸውን እዩ። ናታን ብቕልጡፍ ንገዝኡ ኸደ። ኣምበር ኣብ ኣፌት ገዝኡ ብሕዙን መንፈስ ተኾርምያ ረኣያ። እናጎየየ ኸይዱ ኣተሲኡ፣ ሕልሚ ከንቱ ኣይክኸውን'ዩ። ግሎባል እውን ብቕልውላው ኣይክትዓኑን እያ። ናታን፣ ብዘይካኻ ዝኾነ ሰብ የብለይን። ንዓይን ነዚ ኣብ ማህጸነይን ዘሎ ፍረ ከይትግደፈና። ናታን ብዝተኻእሎ ከረጋግኣን ከጸናንዓን ጸዓረ። ንምሸቱ ናብ ሰራሕተኛታቱ ደዊሉ፣ እቲ ኣቐዲሙ ዝተዘርግሐ ስእልታት ኣብ ልዕሊ ሰባት ጌጋ ርድኢት ኣሕዲሮም ከም ዘለዉ መግለጺ ንኸውጽኡ ኣዘዞም። እቲ ሓቂ ከም ሓበሬታ ናይቲ መግለጺ ዝተሰንዐ ኣምበር ብዘይታ ዝተጎድአት ሓንቲ እግራ ደው ክትብል ምስ ፈተነት፣ ሚዛን ስሒታ ናብ ቅልጽሙ ናታን ተጎዝጒዛ ለኪማቶ ናብ ዓራት ከም ዝወደቐት ዝሕብር እዩ። ድሕሪ ክፍሊ ህዝባዊ ርክባት ወይ PR ቲም ናይ ግሎባል ኢንተርቴይንመንት ዘውጽእዎ መግለጺ፣ ናታን ንገለ ጸለውቲ ሜድያታት ንስም ግሎባልን ኣምበርን ናብ ንቡር ክመልስዎ ንኣማ ንኸጸልምዋ ከፈሎም። ድሕሪ እዚ ስም ኣምበር ጻዕድዩ ነቲ ዘጋጠመ ህልወሳት ተረሲዑ ከም ቀደሙ ንኽድግፋን ናብ ስራሓ ክትምለስ እንተተስፈወ። ናታን ብኹነታት ኣምበር ዓቢ ፈተና የጋጥሞ ብምህላዉ ቀልጢፉ ኣብ መዓልብኡ ንኽበጽሕ ኣብ ትጽቢት እዩ ዘሎ። ቀንዲ ዕላምኡ ኣምበር ምስ ብሉጻት 10 ሞዴላት ናይዚ ዓመት ንኽትሽለም እዩ። ድሕሪ ምስ ብሉጻት 10 ምምራጻ ንዕኡ ጥራይ ዘይኮነ ንግሎባል ኢንተርቴይንመንት እውን ዓቢ መኽሰብ እዩ። ድሕሪ ስልማታ ምቕባላ ብወግዒ ትምህርቲ ኣመኽንዩ ንደገ ክሰዳን ኣብኡ ኣርሒቓ ንኽትገላገልን እዩ መደቡ። ማናጀር ኣማ ብግሎባል ዝተዘርግሐ መልእኽቲ ኣንበበቶን ርእሳ ነቕነቐትን። እንታይ ዓይነት ግብረ መልሲ ከርእያ ከም ዘለዎን ምስ ኣማ ብኣካል ንኽትዝቲ ናብ ገዛ ኣማ ነቐለት። እንተኾነ ኣማ ኣብ ገዛኣ ስለ ዘይጸናሓታ ድንግርግር በላን ደወለትላን። ኣበይ ኣለኺ? ድሮ ኣማ ንደወል ሊዛ እናተቐበለት ናይ ኤሪክ ገዛ ከተመዓራርዮ ጀሚራ ነበረት። እናሰሓቐት፣ ንኽነግረኪ ግዜ ረኸብኩን እምበር ቀይረ ኣለኹ መለሰትላ። ናበይ ከይድኪ? ናታን ይፈልጦ ድዩ? ኣማ ናብ ሻወር ንዝኣቱ ዝነበረ ኤሪክ ጠመተቶ። ቴሌፎን ሒዛ ከም ዘላ ስለ ዘይረኣያ ብትሑት ሓፊስ ማራኺ ልቢ ድምጺ፣ ሻወር ኣይትገብርን ዲኺ? ሊዛ ነዚ ድምጺ ሰምዓቶን ምእማኑ ኣጸጊምዋ ንምርግጋጽ፣ ምስ መን ኣለኺ? ደሓን ዲኺ? ገሊኦም ነዚ ዘሎ ኣጋጣሚ መዝሚዞም ኣፈራሪሖምኺ ድዮም? ብዝተሓዋወሰ ስምዒት ሓተተታ። ሞራልኪ ወዲቕካ ሓገዝ ካብ ዘይትፈልጥዮም ኣይትጸበዪ። ንገርኒ ኣበይ ኣለኺ፣ ሕጂ መጺአ ክወስደኪ እየ። እንታይ ኢላ ከም ትምለሰላ ተጠራጠረት። ንማይክሮፎን ቴሌፎና ዓጽያ፣ ማናጀረይ ክትሕግዘኒ ደዊለትለይ ኣላ። ብኣካል ረኺበ እዚ ኩነታት ክርዳእ ወሲነ ኣለኹ። ንኤሪክ ጠመተቶ። ብልብኺ ትኣምንያ ዲኺ? ንምርግጋጽ እዩ እምበር፣ ንድሕረ ባይታ እኹል መጽናዕቲ ገይሩሉ እዩ። ስምዒታዊትን እምንትን ኮይና እዩ ረኺብዋ። ብልቢ እየ ዝኣምና። ስለዚ ሰብ ልኢኽና ከም ዘምጽዋ ንግበር። ድሕሪ ምስ ኤሪክ ምርድዳእ፣ ናብ ሊዛ ተመሊሳ ሓደ ሰብ ብመኪና ሒዙ ናብ ዘላቶ ከምጽኣ ምዃኑ ነገረታ። ተዘራሪበን ምስ ወድኣ ሊዛ ብዝተሓዋወሰ ስምዒት ደጊማ ንዝርርበን ብሓሳባታ ተንተነቶ። እንታይ እየ ዝሰምዕ ዘለኹ? እንታይ ኣጋጢሙ? ኣማ ምስ ካልእ ሰብኣይ ብድላያ ክትቅመጥ ጀሚራ ማለት ድዩ? ካብዞም ናይ ኢንተርቴይንመንት ኢንዱስትሪ ዶ ይኸውን? ሓደግነቱ ይተራእየን ማለት ድዩ? ኩሎም ሓደ እንድዮም። ኣብ ፋልመይቲ መዓልቲ ጽቡቕ ይዘናግዑ፣ ኣብ ካልኣይቲ መዓልቲ ኸኣ መን ምዃንካ ይርስዑኻ። ሊዛ ተናዲዳ ከላ ናይ ኤሪክ ተሓጋጋዚ ሉክ መጸ። ኣብ ቅድሚኣ መኪና ደው ኣቢሉ ንክብረታ ደው ኢሉን ኣብ ቅድሚኣ ደው ኢሉ ተዛረባ። ብክብረትኪ ተሰቐሊ እሞ ናብ ኣማ ዘላቶ ቦታ ክወስደኪ። ሊዛ ንሉክ ኣየላለየቶን። በዓል ደሓን ኮይኑ እውን ኣይተሰምዓን። ዝኾነ ሕማቕ ነገር ምስ ዘጋጥም ንነብሶም ኣይትበሉ። ብእግራ ዓንካር ዓንካሪቶ ሃሪማ፣ ዘይትጽበይዎ ኣካላዊ ጉድኣት ንዓኻን ንሓላፊኻን ከውርደልኩም እየ። ኣፈራርሓቶ። በቲ ሃንደበት ዝተሃረሞ ቃንዝኡ ንኽጽመም ተዛሪቡ ንኽርዳእ ዓቕሚ ኣይነበሮን። ሓጺር መልሲ መለሰላ። ብዛዕባ መን ንመን ሃሲዎ ኣብዛ ኣይንዘራረብ። ትኸዲ እንተኾይንኪ ጥራሕ ተሰቕሊ። ኣፍጢጣ ጠሚታቶ ተሰቕለት። ኣብ ጉዕዞ እውን ብናይ ምፍርራሕ ዝመስል ኣጠማምታ እናጠመተቶን ብቓላታ እናፈከረትሉን ተጓዓዘት። ኣብ ሓደ ካብ ዝኸበሩን ዘጌጹን ትሬቤካ ዝበሃል ገዛውቲ ናይ ኒውዮርክ ምስ በጽሑ ሰንበደት። ኣነ ዶ? መን ድዩ ሓላፊኻ? ብድኹም ድምጺ ቃላት ኣምለቖት። ኣብኡ ምስ በጻሕኪ ክትፈልጥዮ ኢኺ። ደስ ከይበሎ መለሰላ። ብፈኸራ ዓቕሉ ኣወዲኣቶ። ሊዛ ክትጭነቕ ጀመረት። ቃላታ ይኹን ምንቅስቓሳ ክትጥንቀቐሎም ወሰነት። ኣብዚ ዝቕመጡ ሰባት ሓይልን ገንዘብን ከም ዘለዎም ትፈልጥ እያ። ኣብ ዝደልይዎ ቦታ ምስ በጽሑ፣ ሉካ ንሊዛ ካብ መኪና ንክትወርድ ድሕሪ ምሕባር፣ መሪሕዋ ናብ ሓደ ህንጻ ኣተወ። ሊዛ ክሳብ ኤሊቬተር ሓሊፎም ናብ ሓደ ቤት መንግስቲ ዝመስል ቤት ከይዶም ዝኹሕኩሑ፣ ዝኾነ ድምጺ ኣየምለኸቱን። ኣማ ኣብቲ ነዋሕቲ ፕላሳታት ዘርኢ ፊኒስትራ ዝርከብ ሳሎን ኮይና ኮፍ ኢላ ትጽበዮም ነበረት። ወላ እኮ ሜክኣፕ ገይራ ኣይትንበር፣ መልክዓ ምጭውቲ እያ። ድምጺ ማዕጾ ምስ ሰምዐት ተሲኣ ከፈተቶ። ሊዛ ድምጺ ኣትሒታ፣ ኣማ እንታይ ትገብሪ ኣለኺ? ኣብዚ ዝቕመጥ ጥራሕ ከይትብልኒ። ዘይፈለጥክዮ ጉዳይ ኣሎ፣ ምስ ነገርኩኺ ግን ከይትስንብዲ። መሪሓታ ኣብ ሳሎን ኮፍ በለት። ሊዛ እውን ሰዓበታ። ሓድሽ ኣፍቃሪ ሒዝኪ ዲኺ? ኣይሓዝኩን፣ ግን ተመርዕየ። ድሕሪ ነዊሕ ስቕታ ሊዛ ተፈንጀረት። ተመርዕየ ዲኺ ኢልክኒ? ንመን ኢኺ ተመርዒኺ? እንታይ እንታይ ክትብልኒ ዘለኺ? ነቲ ዛራይ ዝመስል ሕቶኣ ኤሪክ ናብቲ ዝነበርኦ ክፍሊ ኣትዩ ብጣልቃ ደው ኣበሎ። ሰላም ሊዛ። ድምጹ ኣትሒቱ ሰላምታ ለገሰላ። ምግራም ሊዛ ከይውዳእ ኢልዎ ኣብ ጎኒ ኣማ ኮፍ ኢሉ ንሰበይቱ ብፍቕሪ እናጠመተ ኣፍኪሱ ሓቖፋ። ኣብ እዝና ሕሹኽ በላ። ኣማ ሕሹኽትኡ ድሕሪ ምስማዓ መለሰት። ተረዲኤካ ኣለኹ። እንተ ነዊሑ ፍርቂ ሰዓት ጥራይ ክወስደልና። ካብ ጎኒ ኣማ እናተስአ፣ ብሩኽ መዓልቲ ሊዛ፣ ኢልዋ ናብ ዝነበሮ ክፍሊ ተመልሰ። ሊዛ ብምሒር ምፍዛዝ ሕልሚ ኮይኑ ተሰምዓ። ይሓልም ከይህሉ እባ በጃኺ ኢለ ክቆንጥውኒ። ንኤሪክ ሮበርት ሓላፊ ኮላይዶስኮፕ ተመርዒኺ? እወ። ናይ ብሓቂ ዲኺ? ናይ ብሓቂ እየ። ተህተፍትፊ ኮንክን ዘለኺ? እወ፣ የህተፍትፍ የለኹን። መናብርተይን በዓል ቤተይን እዩ። ስምዒት ሊዛ ካብ ዝወዓሎ ጸቕጢ ናብ ፈንጠዝያዊ ሓጎስ ተቐየረ። ኣማ ከም ዝበለ ሰርፕራይዝ ኣጋጢሙኒ ይፈልጥን እዩ። ከይተረዳእኒ ክልተ ሸውዓተ ጠሊቐ ሓዊ ኣለኹ። ሓዊኺ? ከመይ ሓዊኺ ማለት? ኣማ ከም ግር በላ። ብሰንኪ ሚስጥራዊ ሰብኣይ ክጥቕሊለ ሓወየ። ምምርዓው ንምርዓው እንቋዕ ንናታናይ ምኾነ። ዋው! ምዃኑ ኤሪክ ሮበርት ተመርዒኺ? ሊዛ ንዘረባኣ ሰሓቕ ወሲኻ። ውይ፣ ናታን ምስ ፈለጠ ዝኾነ እንድዩ ዝረኣየኒ ዘሎ። ሊዛ ከይወደአት ኣማ ጣልቃ ኣተወታ። ንዝተወሰነ ግዜ ብናተይ ውሳኔ መርዓና ከም ምስጢር ክሕዞ ደልየ ኣለኹ። ብርእሰ ተኣማንነትን ርግኣትን ዘረባ ቀጸለት። ሞያይ ብናቱ ሓገዝ ኣብ ዝሓጸረ ግዜ ሰማይ ክዓርግ ከም ዝኽእል ይፈልጥ እየ። እንተኾነ ዓወተይ ሰበይቲ ስለ ዝኾንኩ ክኾነለይ ኣይደለኹን። ቅድሚ 3 ዓመት ብጻዕረይ ካብ ዝበለጻ ሞዴላት ኒውዮርክ ኮይነ ነይረ። ሕጂ እውን ደጊመ ብጻዕሪ ክገብሮ ከም ዝኽእል ኣብ ነፍሰይ እምነት ኣለኒ። ኣብ ውሳነ እምነት ሃልዩኪ ክትሕግዝኒ ድላይ እንተለኪ ሓቢርና ንጓዓዝ። ድላይ እንተዘይብልኪ ግን ዝኾነ ጸቕጢ ኣይክፈጥረልክን እየ። በንጻሩ ኣብ ዝሓሸ ካምፓኒ ዝሓሸ ስራሕ ንኽትረኽቢ ክሕግዘኪ እየ። ተዛሪበ ኢላ ድያ? እንታይ ሓሰብክዮ ኸ? ግድን እምበር ኣብ ጎንኺ ኣለኹ። ማነጀር ናይታ ጽባሕ ዓለም ለኻዊት ሞዴል እኮ እየ ክኸውን። ብሕጉስ ስምዒት መለሰትላ። ግን መደብኪ ምስ ግሎባል እንታይ እዩ ዘሎ? ምስኦም ዲኺ ክትጸንሒ? እንታይ ማለትኪ እዩ? ድሕሪ ንኻልኢታት ንሊዛ ምጥማታ ዘረባ ቀጸለት። ናታን ብተደጋጋሚ ተጻዊቱሉ እዩ። ናይቲ ኩሉ ዝበደለኒ ሕሳባት ብኣገባብ ከወራርዶ እየ። ሊዛ ናብ ኣማ እናተጎዝጎዘት ኪርኪር ኢላ ሰሓቐት። ኣማ ማዕረ ክንዱ ትሰልጢ ትመስልኒ ነበርክን። እንታይ ዝስዕብ መደብና? እቲ ቪድዮ ክፍንዎ ዶ? ኖ፣ ኖ። መጀመርያ ጉዳይ ኣፈኛ በላሚ ክነውሕሶ ንጽዓር። ልክዕ ንምዃን እቲ ናተይ ዘበለ ካብ ኣፍ ኣምበር ንመንጥሎ። ድሕሪኡ ቲፎዞኣ ምስ ኣዕገርገሩ እቲ ቪድዮ ንፍንዎ። ኣብ ኩልኺ ነተን ኣብ መደብ በላሚ ዝነበራ ናይ ምርኢት ቪድዮ ብኤዲት ጌርኪ ዘርግሕዮ። ሊዛ ብለውጢ ኣማ እናተሓጎሰትን እናተደነቐትን፣ እዚ ቀሊል ናባይ ግደፍዮ። ኣማ ንሊዛ ኣፋንያ ናብቲ ብምእሹታ ዝማዕረገ መደቀሲ ክፍሎም ተመልሰት። ኤሪክ ክዳን ለይቲ ገይሩ ኣብ መደቀሲ ክፍሎም ዝነበረ ሳሎን ኮፍ ኢሉ ወይን እናሰተየ ጸንሓ። ነቲ ድልዱል መንከሱ ምስ ግሩም መልክዑን ቅርጺ ኣካላቱን ምስ ረኣየት ህርመት ልባ ኣንበድበደ። ወላ እኳ ትጨነቕ፣ ካብ ኣብ ጎኑ ከይዳ ኮፍ ምባል ግን ጭንቀት ኣይዓንቀጻን። ናብኣ ተጸጊዑ በቲ ዋይን ዝጠልቀየ ከናፍሩ ኣፍኪሱ ኣብ ከንፈራ ሰዓማ። ኣማ ሰዓለትን ሕፍረት ተወሲኽዋ ገጻ ቅምርር በለ። ኤሪክ እናሰሓቐ ኣብ ጫፍ ኣፍንጫ ሰዓማ። ኣብ ከናፍረይ ዘሎ ዋይን ኣስተማቒርክዮ ዶ? ምናልባት ዝያዳ ክትውስኺ ትኽእሊ ኢኺ። ኣማ ርእሳ እናነቕነቐት፣ እህ። ኤሪክ ካብ ብኬርኡ ዋይን ሰትዩ። ጽቡቕ፣ ንድገም በሊ። ኣፍኪሱ ክስዕማ ጀመረ። ኣብ ስምዒት ኣትዮም ንንውሕ ዝበለ ምስ ቀጸሉ ስዕመቱ ክዕምር ጀመረ። ኤሪክ ቀስ ብቀስ ካብ ከንፈራ ወጻኢ ኣብ ክሳዳ ክስዕማ ጀመረ። ኣማ ስዕመት ኤሪክ ካብ ቁጽራ ወጻኢ ኮይንዋ ነብሳ ምቁጽጻር ሰኣነቶ። ኩሉ ኣካላታ ከንቀጥቅጥ ጀመረ። ከምዚ ዓይነት ኤሌክትሪካዊ ሓይሊ ኣጋጢምዋ ኣይፈልጥን። ነብሳ ከም ማዕበል ዝመጻ ዘሎ ብሑጻ ዝተሰርሐ ግንቢ ኮይና ተሰማዓታ። ኤሪክ፣ ትንፋሳ እናተቆራረጹ ቃላት ኣውጸአት። ናብ ዓራት ንኺድ። ምንቅስቃሱ ኣቋሪጹ ደው ብምባል ነታ ተጎንቢዩ ዝነበረ ውቁብ ኣካላታ ጠመቶ። ኣይጸንሐን ተሰኪሙ ናብቲ ኣብ መሕጸቢ ነብሲ ዝነበረ ጥስቲ መሳሊ ደንደስ ከብሒ ኮፍ ኣበላ። እንታይ ማለትካ እዩ? ኣይትደልየንን ዲኻ? ኤሪክ ንነብሱ ሽጓማኒ ተጠቒሉ ኣብ ትሕቲኣ ተንበርኪኹ ብመንከሳ ኣቕኒዑ ከም ትጥምቶ ገበረ። መጀመርያ ሙሉእ ብሙሉእ ልብኺ ዋንነተይ ክትከውን እየ ዝደልያ። ድሕሪኡ ኣብ ልብኺ በይነይ ምስ ተረፍኩ ፍጹም ኩሉ እንትናኺ ብዘይ ጎደሎ ናተይ ክገብሮ እየ። ብኣጻብዕቱ ንጸጉራ ቀስ ገይሩ ሓውሲ እናመሸጣ። ንስምዒቱ ብሓይሉ እናዛነየ ትንፋስ እናሓጸሮ ዘረብኡ ቀጸለ። ብዘይ ቃል ዓለም ምስ ስምዒተይ ኣብ ቃልሲ እየ ዘለኹ። ማዕረ ክንደይ ስሒብክኒ ኣለኺ ክትግምትዮ ኣይትኽእልን ኢኺ። ሰሓቢት ኢኺ። እንተኾነ ልብኺ ኮነ ኣካልኪ እየ ናይ በይነይ ክገብሮም ዝደሊ። ክሳብ ርግጸኛ ትኾኒ ክጽበየኪ እየ። ኣማ ንኣጻብዕ ኤሪክ ቀጥ ኣቢላ ጨቢጣ ርእሳ ነቕነቐትሉ። ከምዚ ከማኻ ገይሩ ዘኽብረኒ ሰብኣይ ካብ ዘይረክብ እዋናት እዩ ሓሊፉ። ዋላ እኳ ንናታን ከሕምሽሾ ብተደጋጋሚ ስምዒት ይጎንፍሎ፣ ኣማ ባዕላ ከም ትኣኽሎ ኣሚኑ ሸለል መረጸ። ኣብ ዝሰዓበት መዓልቲ ኲናት ናይዘን ክልተ ሞዴላት ኣረጊት ዜና ኮነ። ሕሜታታት ናይ ኣምበርን ናታንን ምስቲ ጸጸኒሑ ዝወጽእ ዝነበረ መግለጺታት ናይ ግሎባል መሊሱ ባልባል በለ። ኣማ በቲ ዝሃበቶ ቀጥታዊ መግለጺ ካብ ሜድያታት ዘይተሓሰበ ዓቢ መኽሰብ ረኸበት። ኣብ መርበብ ኢንተርነት ናብ ሕሉፍ ተመሊሶም ናይ ቀደም ስእልታትን ቪድዮታትን ዝድህስሱ ሓደሽቲ ብዙሓት ቲፎዞ ኣጥረየት። ናታንን ኣምበርን እቲ እናዓበየ ዝኸይድ ዝነበረ ዝና ኣማ ኣብ ግዜኡ ኣይሰዓብዎን። ነታ ዘውዳዊት ሰንሰለት ወኪላ ኣብ በላሚ መድረኽ ዘርኣየቶ ብቕዓት ንብዙሓት ሰባት ጦብላሕታ ተምሳጥን ፈጠረትሉ። ቲፎዞኣ ብብዝሒ ኣብ ኢንተርነት እናሸራሸሩን ዝግባእ ኣፍልጦ ከም ዘይተዋሃበት እናተቃወሙን ንእግረ መንገዶም ብዙሓት ንበላሚ ካምፓኒ ብኢሜይላት ዘለፋታት ወርወሩሎም። መስራቲ በላሚ ጁልየስ ታይለር ድሕሪ ብዝሒ ዘለፋታት ናይ ኤሚሊ ደጊሙ ንብቕዓት ኣማ ተዓዘቦ። ብጽባቐኣ ተደነቐ። ብጽባቐ ተሓሪቑ ኣብ ቅድሚ ካሜራን ተዓዘብትን ዝዘለፋ ሞዴል ንናይ መጋየጺ ትካሉ እታ ፍጽምትን ብቕዕትን ሰብ ኮይና ረኸባ። ሕጂ ድሕሪ መጋረጃ ኮይኑ ተረጋጊኡ ምንቅስቓስ ኣማ ምስ ረኣዮ ብጽባቐኣን ሞያዊ ብቕዓታን ብዘይ ደረት ነታ ዘውዳዊት ኮኸብ ሰንሰለት ዝያዳ ኣምበር ከም ተንጸባርቓ ኣመነ። ተወሳኺ ንጌጋ ኣብ ብቕጥታ ብምእማና ኣብ ርእሲኣ መሊሱ እምነት ንኽሕድር እውን ድፍኢት ወሰኸሉ። ጁልየስ ታይለር ብዛዕባ ምቕያር ኣፈኛ ንኽዝትዩ ንመሳርሕቱ ኣኼባ ጸውዖም። ሓቢሮም እውን ደጊሞም ንብቕዓት ኣማ ተዓዘብዎ። ኣብ መወዳእታ ኣፈኛ በላሚ እታ ሓንትን ካልእ ኣማራጺ ዘይብላን ኣማ ጥራሕ ክትከውን ከም ዘለዎ ብምሉእ ድምፂ ወሰኑ። ጁልየስ ብቀጥታ ናብ ምሕደራ ግሎባል ኢንተርቴይንመንት ደወለ። ሚስተር ቴይለር፣ ናታን ዘረባ ጀመረ። ሚስተር ቴይለር፣ እምበር ካብ መጉዳእታ ዳርጋ ሓወያ ኣብ ዝሓፀረ መዓልታት ናብ ስራሓ ተመሊሳ ንካምፓኒኹም ክትውክል እያ። ብዛዕባ ኣይኮንኩን ደው ኢለልካ ሚስተር ዴቪስ። በላማ ኣፈኛ ትካልና ካልእ ሰብ ክንገብር ወሲንና ኣለና። እታ ሰብ ንኣምበር ትትካ ኣማ ጥራይ እያ። ናታን እንታይ ኢሉ ከም ዝዛረብ ጠፍኦ። ሚስተር ታይለር፣ ቁኑዕ ኮይኑ ይስማዓንን። ክሳብ ሕጂ ዝተፈራረምናዮ ውዕል የለን። ኣማ ምሳና ንክትሰርሕ ፈቃደኛታት እንተዘይኮይንኩም እቲ ዝተሓሰበ ውዕልና ምስ ካልእ ካምፓኒ ክንገብሮ ሽግር የብልናን። ግን እኮ ካልኦት ካብ ኣምበር ዝበለፃ ሞዴላት ኣለዋና። ኣማ ጥራሕ ኢና ንደሊ። ቴይለር መርገፂኡ ንጹር ገይሩ ንናታን ኣማራፂ ከም ዘይህልዎ ገበሮ። እዚ ናይ ኣፈኛ ዕድል ንኣምበር ንስልማት ናይ ብሉፃት 10 ሞዴላት ናይዚ ዓመት መገዲ ዘርህወላ ውሑስ ኣጋጣሚ ነይሩ። ንኣምበር ኣፈኛ በላማ ኣይክትኮንን ኢኺ ምባል ማለት ካብ መርድእ ዝኸፍእ እዩ። እዚ ዜና ቀልጢፉ ንሊዛ በፅሓን ብቐጥታ ናብ ኣማ ደው ኢላ ጨደረትን። ኣማ፣ ኣማ እቲ ውዕል ብኢዱን ብእግሩን መፂኪ። ሊዛየ፣ ገና ኣብ ዝበፃሕናዮ የብልናን። ኣምበር ብቐሊሉ ነዚ ዕድል ሓሊፋ ክትህቦ ኢልካ ኣይትጸበይ። ኣፈኛ ናይ በላማ ከም ዝተቐየረት ዝሕብር ዜና ቀልጢፉ ተላብዐ። ኤሪኩን ኣማ ንኣምበር እቲ ናይ ኣፈኝነት ውዕል ከም ዝመንጠለታ ሰምዐን እቲ ስራሕ ዝያዳ ንኣማ ከም ዝግባአን ኣመነ። ንኣብ ትካሉ ዘለዋ ሞዴላት እዚ ኩንትራት ማዕረ ክንዱ ፈንጠዝያ ዝፈጥረለን ኣይኮነን። እንተ ንኣማ ዘለዎ ኣገዳስነት ግን ይርድኦ እዩ። ብቐጥታ ደው ኢሉ ኣድናቖቱ ገለጸላ። ዓብዪ ስራሕ ሰሪሕኺ፣ ናይ ብሓቂ ተመሲጠ። ናይ ታሕጓስ ሰሓቕ ሞደቓ። እዚ ዓይነት ርእይቶ ካባኻ ክረኽቦ ልዕሊ ዝኾነ እዩ ዘሐጉሰኒ። ኪንዮ እዚ ጸኒሕኺ እንታይ ከም ትገብሪ ንኽርእየኪ ተሃንጥየ ኣለኹ። ፍሽኽታ ሰንያ መለሰት። ኣጆኻ ከርእየከ። ምድውዋላ ወዲኣ ንብድሆ ኣምበር ክትገጥሞ ናብ ግሎባል ኢንተርቴይንመንት ኣበለት። ኣምበር ካብ ሆስፒታል ምስ ወፀት ኣብ መንበሪ ገዛ ናታ ናይ ሓዲራን ክሳብ እዛ ሰዓት ጸኒሓን። መተናደብኡ ከይመቓቐል ደጊሙ ናብ ኣማ ተንከስ ኢሉ ንኸይዳወል ኣጊዳቶ እያ ሓዲራ። ዝኾነ ናታ ኮይኑ ዝተሰማዓ ክትኮስሮ ድላይ ዝበሃል የብላን። ብዝያዳ ነታ ኩሉ ግዜ ኣብ ኩርናዕ ኣድብያ ትጽበያ ዘላ ኮይኑ ዝስምዓ ኣማ። እቲ ዘገርም በላሚ ውሳነኦም ከም ዝቐየሩ ኣይፈለጠትን። ካብዚ ጥሒላቶ ዝጸንሐት ሓሳባት ተሓጋጋዚኣ ማዕጾ ምስ ኳሕኳሓ ተበራቢራ። ካብታ ኣብ ምቾት ዓራት ተጠቒላቶ ዝነበረት ኮቦርታ ወፂኣ ከፈተቶ። ጋሪ ብዝተሓዋወሰ ስምዒትን ዓቕሊ ጽበትን ኣትዩ ብእግሩ ነቲ ማዕጾ ዓጽዎ። ብዘይ ዝኾነ ቃላት ኣብ ከብሒ ሞባይሉ ዝነበረ እሞ ኣቐዲሙ ኣብ መርበብ ኢንተርነት ዝተዘርግሐ ትሕዝቶ ንኣምበር ኣርኣያ። ምስ ረኣያቶ ክትኣምን ኣይከኣለትን። እንታይ እዚ? በላማ ኣቐዲሞም ቃላት የሙለይ እንድዮም። ከመይ ገይሮም ቃሎም ይዓጽፉ? እዚ ኣይከውንን እዩ። ኣምበር ባዕሎም ወሲኖም ንናታን ኣፈኞም ኣማ ክትኮን ከም ዝደልዩ። እንተዘይተሰማሚዑ ውዕሎም ንኻልእ ካምፓኒ ክህብዎ ምዃኖም ነጊሮሞ። ጋሪ ነቲ ተወሊዑ ዝነበረ ከብሒ ሞባይሉ ጠዊቑ ግብ ኣበሎ። ብኸመይ ኣማ ክውን ገይራቶ? እንታይ እዩ ኣጋጢሙ? ናብ ግሎባል ንኺድ ንናታን ብኣካል ክዛረቡ እየ። እንተ ደው ኢላትሉ ስራሕ ጽዒቑኒ ኣሎ ኢሉ ከም ዘይዘራርባ ስለ ትፈልጥ እያ ኸይዳ ፊት ንፊት ክትዘራርቦ ደልያ። ናታን ኣብ ናይ ቤት ጽሕፈቱ ወንበር ሓውሱ ተኸርሚኑ ኣምበር ምኽንያት ዝኾኖ ሓሳባት ሃሰው ይብል ነበረ። በላማ ኣክንዲ ኣምበር ንኣምበር ከፈርምዋ ከም ዝደልዩ ጽኑዕ መርገጺኦም ኣፍሊጦሞ እዮም። ነዚ ውዕል ምእንቲ ግሎባል ክኸስሮ ከም ዘይብሉ ዋላ እኳ እንተወሰነ፣ ድሕሪ ምስማዓ ዘሎ ስንባደን ቁጥዐን ናይ ኣምበር ቅጅል በሎ። ኣብ መንጎ ዘይተፈትሐ ሓሳብ ከሎ፣ ኣምበር ክሳብ እታ ሓዉ ብሕክምና ንዝተዋህበታ ዊልቸር ወይ ዓረብያ ስንኩላን ገይራ ብኣካል ኣብ ቤት ጽሕፈቱ ደበኽ በለቶ። ናታን፣ እንታይ ኣጋጢሙ? ከመይ ገይራ እያ እሞ ንቦታይ ትትክኦ? ናታን ካብ ዝነበሮ ተሲኡ ኣብ ትሕቲኣ ተንበርኪኹ፣ ኣምበር፣ ፈትየ ኣይኮንኩን፣ ካብ ቁጽጽረይ ወጻኢ እዩ። እንተኾነ ቃል ይኣትወልኪ፣ ኣብ መጻኢ ካብዚ ዝበልጽ ሓድሽ ዕድል ክፈጥረልኪ እየ። ጎኒጻ ኣርሓቐቶ። ካልእ ውዕል ኣይደልን እየ። ሓፍቲ ጁልየስ ቴለር ሓንቲ ካብቶም ብሉጻት 10 ሞዴላት ናይዚ ዓመት ዝፈርዱ ደያኑ ምዃና ትፈልጥ ኢኻ። ንዓይ ኣድላይነት እዚ ስልማት እንታይ ምዃኑ እውን ኣይትስሕቶን። ከመይ ጌርካ ብቐሊሉ ተስፋ ቆሪጽካ ነዚ ዕድል ኣሕሊፍካ ትህባ? ንዓኻ ሰሪቓትኒ ዘላ ዘይኣኽላ። ንምንታይ እያ ኩሉ ናተይ ክትወስዶ ትደሊ? ልዕሊ እዚ ኣይጻወራን እየ። እንድሕር ነዚ ውዕል ከሲረዮ፣ ከም መደብካ ኣብ ደገ ከይደ ነዚ ጥንሲ ዝገላገለሉ ምኽንያት የብለይን። ኣብ ግሎባል ዘጽንሕ ምኽንያት እውን የብለይን። በጃኺ ከምኡ ኣይትበሊ። ኩሉ እቲ ዝመደብናዮ ክንፍጽም ኢና። ኣብ ጎንኺ ከም ዘለኹ ኣጥዒኺ ክትፈልጢ ኢኺ። ስማዕ እስከ፣ ክትምርዖ ምዃና እናፈለጠት ነዚ ውዕል ንምንታይ እያ ደልያቶ? እንተተዛሪብካዮ ነዚ ውዕል ክትመልሰልና ርግጸኛ እየ። ኣማ ብናታን ንዝመጻ ጸቕጢ ቀልጢፋ እያ ኢዳ ትህብ ነይራ። ሕጂ እውን ድሕሪ ርእይቶ ኣምበር ነዚ ውዕል ከም ቀደማ ንኣምበር ንክትመልሰላ ከእምና ከም ዝኽእል ሕሉፎም ብልጭ በሎ። ክዛረብ እያ ምቅርቲ፣ ኩሉ ከምቲ ንደልዮ ክኸውን እዩ። ኣምበር እናነበዐት ኣእዳዋ ናብ ናታን ዘርግሐቶም። ልክዕ ኣእዳው ኣምበር ምስ ተዘርግሓ ኣማ ማዕጻ ኳሕኩሐት። ኣብ ገጽ ኣምበር ሕርቃን እናተነበ ምብካይ ኣቋሪጻ ንናታን ብተዘርጊሖም ዝነበሩ ኣእዳዋ ጎኒጻ ካብ ጥቓኣ ኣርሓቐቶ። ኣማ ምሉእ ለይቲ ክጽበየኪ ከም ዝሓደርኩ እናፈለጥኪ ኣበይ ነይርኪ? ሓተታ። ኣማ ዘረብኡ እናቃጸላ ንናታንን ኣምበርን ጠመተቶም። ኣብ መንጎይን መንጎ ኣምበርን ጌጋ ሓበሬታ ይወናጨፍ ኣሎ። ነቲ ሓቂ ንምብራህ መግለጺ ኣውጺኤ ኣለኹ። ዝኾነ ዓይነት ምጉሃር ክትገብሪ የብልክን። ኣማ ምሉእ ለይቲ ክጽበየኪ ሓዲረ ብምባሉ ሓደ ነገር ተረድኣ። ምሉእ ለይቲ ደልዩ ምስ ሰኣና ኣብ ክንዲ ንገዛኣ ዝኸይድ ናብ ዓራት ኣምበር ከም ዘበለ እዩ። ምኽንያቱ ንገዛኣ እንተ ዝኸይድ ከም ዝቐየረት ምፈለጠ ነይሩ። ተረጋጊኣ። እቲ ናይ ብሓቂ ዘሕርቕ ናይ ደገፍቲ ኣይኮነን። ኣብ መንጎይን መንጎ ኣምበርን ዘሎ ዘይምርድዳእ ጌጋ ርድኢት ዘይምዃኑ ጥራሕ እዩ። ኣብ ዝሓለፈ ዓመታት ብዙሕ ግዜ ኣክንዳ ሓሊፈላን ግዳይ ኮይነላን እየ። እንተኾነ ኣብታ ሓንቲ ዕድል ናይ ልዕልና ዝረኸበትላ ብድሕረይ ወጊኣትኒ። ክልቴኹም ማዕረ ክንድኡ ዲኹም ኣናኢስኩም ትርእዩኒ? ኣማ ከምኡ ዝገበረት ፈትያ ኣይኮነትን። እተን ሜድያታት ዓቕላ ምስ ኣጸበዋላ መሲልዋ ዝገበረቶ እዩ። ኣማ ንሃለፍትኡ ዘይዕግበታ ንምርኣይ ቅርኒብ ዓይና ብምስብሳብ ኣሰነየቶ። ናታን ግን ኣየድሃበሎም ቀጸለ። ብዝኾነ ይኣኽለና። ኣብዚ ህሞት ብዛዕባ ሕሉፍ ክዘራረብ ድላይ የብለይን። ንረስዓዮ። ብዛዕባ ካልእ ኣገዳሲ ጉዳይ ክንዘራረብ ደልየ ኣለኹ። ንናይ በላም ውዕል ኣይትቀበልዮ። እዚ ዕድል ንኣምበር ኣዝዩ ኣገዳሲ እዩ። ንስኺ ካብዛ ዓንኬል ካብ ትርሕቂ ነዊሕ ኢኺ ጌርኪ። ንዓኹም በዚ ኣገባብ ዳግማይ ናብ መድረኽ ንኽትቅልቀሊ ጽቡቕ ኣይኮነን። ኣማ ከም ዘይተኣብዮ ተኣማሚኑ ኣፍ ልቡ ነፊሑ ብዘይ ስክፍታ ዘሰክፉ ቃላት ተረር ተረር ኣበለላ። እዚ ውዕል ናተይ እዩ፣ ንዓይ እዩ ዝግባእ። ኣምበር ወሰኸትሉ። በላማ ኣነ ስለ ዝተጎዳእኹ እዮም ተኪኦምኺ። እንተኾነ ከምዚ ትርእይኒ ኣብ ምሕዋየ እየ። ከም ተወሳኺ ኣብ መድረኽ ኣብ ዘይትቕልቀሊ ነዊሕ ኢኺ ጌርኪ። ስለዚ ኣብኡ ቀሪብኪ ጽቡቕ ትንቀሳቐሲ ይመስለንን። ምናልባት ከም ዓንዲ ክትደርቂ እንተዘይደሊኺ። ተስፋ ይገብር እዛ ሕቶኺ ሙላቕ እያ ክትብልኒ። እምበርከስ ከምኡ ኢልኪ ርእይቶ ክትህብኒ ብልቢ ክትኮኒ የብልክን። ኣማ ዝሕል ኢላ መለሰትላ። ኣማ እንታይ ትኾኒ ኣለኺ? ናታን ጣልቃ ኣተወ። ተፍቅርኒ እንተኾይንኪ ነዚ ውዕል ኣይትቀበልዮ። ምኽንያቱ ዝና ግሎባል ክዓቢ እንተኾይኑ ኣምበር ምስ ብሉጻት 10 ሞዴላት ናይዚ ዓመት ክትሽለም የገድሰና እዩ። እቲ ዝበለጸ መገዲ ናይዚ ኸኣ ኣምበር ምስ በላም ውዕል ምስ ትፍርም እዩ። ኣምበር ክምስ በለት። ኣማ ነዞም ቃላት ካብ ኣፍ ናታን ምስ ሰምዐቶም ንዝኾነ ይኹን ኢዳ ከም ትህበሉ ርግጸኛ እያ። ናታን፣ ቀልጥፍ ንበላም ደዊልካ ኣማ ንመርዓኣ ክትዳሎ ግዜ ስለ ዘይብላ ዝኾነ ስራሕ ኣይትቕበልን እያ በሎም። ናታን ሞባይሉ ኣልዒሉ ዝድውለሉ ስም እናደለየ ኣማ ተዘረበት። ደንጊኹም፣ ኣብ ሕላፍ ሰዓት ኢኹም ትድውሉ ዘለኹም። ነቲ ጠለብ ተቐቢለዮ እየ። ኣማ! ናታን ጨደረን ሰንበደን። ቅድሚ ሕጂ ንዝነኣሱን ዝዓበዩን ጠለባቱ ብድሆ ፈጢራትሉ ኣይትፈልጥን እያ። ንግሆ ምስ ሚስተር ቴለር ተዘራሪብና ነይርና። ቀጸለት። ሓቢርና ንኽንሰርሕ ኣብ ስምምዕ በጺሕና ኣለና። ኣማ፣ ኣነ ፕሬዚደንት ናይ ግሎባል ፒክቸር ኢንተርቴይንመንት እየ። ዝኾነ ውሳኔታት ብመገደይ ይጸድቕ፣ ብኣኺ ኣይኮነን። ናታን ተቖጥዐ። ንምንታይ ንኣምበር ትጻረሪ ኣለኺ? ንምንታይ ናይ ኣምበር ውዕል ወሲድክዮ? እንታይ ማለትካ እዩ? ናተይ ሓሳብ ኮይኑ ድዩ ዝስምዓካ ዘሎ? ባዕሎም በላም እዮም ኣነ እንድሕር ዘይተቐቢለዮም፣ እቲ ምስ ግሎባል ዝተሓሰበ ውዕል ምስ ካልእ ካምፓኒ ከም ዝገብሮ ነጊሮምኒ። ምእንታኻ ክብል ተቐቢለዮም። ምኽንያቱ ግሎባል ብዘይ ዝኾነ መኽሰብ ካብ ትተርፍ ምቕባል ይሓይሽ ኢለ። እንተኾነ ኣነ ኣፈኛ ካብ ዝኸውን ነዚ ውዕል ክትከስሩ ድላይ ካብ ሃለወካ ዘይተፈስዎ ይጭነን እዩ ከም ዝበሃል፣ እዚ ወረ ናትካን ናይ ኣምበርን ሓቂ ከይኮነ ይተርፍን እዩ። ብርግጽ ሓቂ ኣይኮነን። ብተርባጽ ከሓደ። ነዚ ሓሸውየ ክትኣምኒ ኣይተጸበኹን። ተመርዒና ስድራ ክንምስርት ካብ ወሰንና፣ ካብ ስድራ ወጻኢ ዝኾነ ተወሳኺ ሓላፍነት ክትወስዲ ስለ ዘይደለኹ እየ። እቶም ዝሰዓቡ ቃላት ኣማ መሊሶም ኣብ መዋጥር ኣእተውዎ። ጽቡቕ እሞ፣ ንጁልየስ ቴይለር ደዊልካ ባዕልኻ ረዳእዮ። እንታይ ማለትካ እዩ ኸ ውዕል ናይ ኣምበር ወሲድክዮ ዝበልካኒ? ኣነ ከም ዝፈልጦ፣ ኣነ ዘይኮንኩ ንሳ እያ ንዓመታት ናተይ ውዕላት ወሲዳቶ። ኣምበር ነቲ ብጻዕራ ዘምጽኣቶ ዓወት የብላን ዘስምዕ ዘረባ ኣማ ኣቖጥዖ። ኣማ፣ ባዕልኺ ኢኺ ኣብ ዓይኒ ትኣትዊ ዘለኺ። ኣነ ዝወሰድኩልኪ የብለይን። ኣሃ፣ እሞ ነዚ ውዕል እናረኣና እናሰማዕና ንኻልእ ካምፓኒ ኣሕሊፍና ክንህቦ ድዩ ድላይኪ? ጸገም የለን። ኣማ ቀጸለት። እንድሕር ደኣ ንሚስተር ቴይለር ከተእምንዎ ትኽእሉ ኮይንኩም፣ እንሆ ሜዳ እንሆ ጎልጎል። ኢደይ ስሒበ ኣለኹ። ናታን መሊሱ ኣብ መዋጥር ኣተወ። ወላ እኳ ኣማ ኣብ ጥርዚ ሕርቃን ትሃሉ፣ ካብ ፍቓዱ ኣይወጸትን። ንኣምበር ነቲ ውዕል ካብ ኢድ ኣማ ክመልሰላ ምዃኑ ቃል ኣትዩላ እዩ። በንጻሩ በላሚ ምስ ኣማ ንኽሰርሑ እንተዘይኣፍቂዱሎም፣ ውዕሎም ምስ ካልእ ካምፓኒ ከም ዝገብርዎ ኣጠንቂቖሞ እዮም። ኣማራጺ ምስ ሰኣነ፣ ነቲ ዝተሓተ መኽሰቡ ክከላኸል ወሰነ። በቃ ይኣክል። በላሚ ንኣማ ኢና ንደሊ ካብ በሉን ኣማ ከም ተቐበለቶምን ኣማራጺ የለን። ኣማ ክትሕዞ እያ። ዋእ፣ ናታን! ኣምበር ጨደረት። ናይ መወዳእታ ውሳነ እዩ። ቀጸለ። ክልቴኽን ነዚ ውሳነ ክትቅበልኦ ግዴታኽን እዩ። ነናብ ጉዳይክን ኪዳ። ኣማ ንሊዛ ጸውዕለይ። ነዚ ውሳኔኡ ካልእ ኣማራጺ ስኢኑ ተገዲዱ ከም ዝወዓሎ ካብቲ ቁጡዕ ድምጹ ኮነ ምንቅስቓሱ ንጹር እዩ። ንሱ እውን ተቖጢዑ ከም ዝነበረ ክርድአን ድላዩ እዩ። ኣማ ስለ ዘሕረቐቶ ሕማቕ ንኽስምዓ ይጽበ ከም ዘሎ ተረዲእዎ እዩ። እንተኾነ ግን ሕልሚ ደርሆ እዩ። ኣምበር ደድሕሪ ኣማ ካብ ቤት ጽሕፈት ናታን ወጸት። ሕርቃና ሸረኽረኽ ኢሉ የቃጽላ ነበረ። ካብዚ ንምግልጋል ዘጸናንዕዋ ሓሳባት ሃሰው በለት። ወላ እኳ ኣማ ናብ ስራሕ ሞዴል ትመለስ፣ ኣብ ታተ ብምህላዋ ከይደልደለት ክትቆጽያ ዝከኣላ ከም ትገብር ንነብሳ ቃል ኣተወትላ። ንተሓጋጋዚኣ ጋሪ ኣብ መጸበዪ ክፍሊ ክጽበያ ምስ ረኣየቶ ተዳሂኣ ኣዘዘቶ። ካብ መጉዳእተይ ንኽሓዊ ይጽዕር ከም ዘለኹ ዝሕብር ስእሊ ስኢልካ ክትዝርግሖ ኢኻ። ሽዑ ቲፎዞይ ሕማቕ ተሰሚዕዎም እንተራሲኖምን ንኣማ ውዕለይ ከም ዝሰረቐቶ ኣሚኖም ክሰሃልዋ እዮም። ድሕሪኡ እቲ ውዕል ክምለሰኒ ይኽእል እዩ። እንተዘይኮይኑ ብውሑድ ክልቴና ሓደ ክንከውን ኣለና። ጸገም የለን፣ ከሐጉሰኪ እየ። ኣማ ንሊዛ ኣብ ቤት ጽሕፈታ ረኸበታ። ናታን ይደሃየኪ ኣሎ፣ ብዙሕ ኣይትጨነቒ። ኣይትጨነቒ ዲኺ ኢልኪ? ትላገጺ ኣለኺ? መን ድየ መሲለኪ? ዓይና ኣፍጠጠትላ። ኣብዚ ስራሕ ጀማሪት ኣይኮንኩን። እንድሕር ደኣ ትሒቱ ክርእየኒ ይሓስብ ኣሎ፣ ከባህርሮ እየ። ኣብ ገጻ ደፋር ስምዒት እናተራእያ ናብ ቤት ጽሕፈት ናታን ኣበለት። ናይ ውዕል ወረቐት ናብ ቅድሚ ሊዛ ደፍኦ። ምስ ግሎባል ዘለኪ ውዕል ክቖርጾ እየ። ናብዚ ገጽኪ ከይትምለሲ። ዘሕተኪ ስራሕ ብምስራሕኪ ካሕሳ ክትክሕስና ኢኺ። ኪድ! እንታይ ትብል ወደይ? ምናልባት ናይ ምርሳዕ ሕማም ይስዕረካ ክህሉ። ተመርመር። ገጻ ኣዕቲባ። ውዕል ክፍርም ከለኹ ብመንጽር ናይ ኣማ ናይ ውዕል ኣታዊ ክፍሊት ተሰማሚዐ። ኩሉ እቲ ንኣማ ዝተባህለ ውዕላት ንኣምበር ትህባ ብምንባርካ ወላ ሓንቲ መዓልቲ ዝግባኣን ደሞዝ ወሲደ ኣይፈልጥን። እቶም ዘዝዘርጋሕክዎም ጽሑፋት ንስም ኣማ ንምክልኻል እዮም። ብተዘዋዋሪ ነዚ ካምፓኒ ዘሕተኒ ገበን ኣይፈጸምኩን። ብዛዕባ ካሕሳ ክጭነቕ ዘለዎ ንስኻ ኢኻ። ኣቲ ናታን ብግብረ መልሲ ሊዛ ክኣምን ኣይከኣለን። ምርጫኻ ንጉዳይና ቤት ፍርዲ ክሪኦ እንተኾይኑ ንዓና ጸገም የብሉን። ከም መዘኻኸሪ ግን ኩለን እተን መሻርኽትኹም ኢንዱስትሪታት ኣብ ልዕሌኹም ዝነበረን እምነት ከም ዝጎደለ ፍለጥ። ኣእዛኑ ብቓላታት ተጠርፊፎም ምስማዕ ንኸይስእና ንኻልኢታት ኣዕረፈት። ስምዓኒ ናታን፣ ኣብዚ ትካልኩም ንክቕጽል ድሌት የብለይን። እንተኾነ ግን ብጽቡቕ ክፈላለየ ዝደሊ። ብዝተኻእለ ብሰላማዊ መገዲ ክንገብሮ ንፈትን። ብኸመይ? ኣስናኑ እናሓራቐመ ኣጉረምረመ። ብዘይ ዕግርግር ስራሐይ ከቋርጾ እየ። እዚ ሓሳብ ከኺኑ ሕጽር ጓሓፎ። ካሕሳ ኢልካ ከይትሓተኒ። ካብዛ ሰዓት እዚኣ ኣይንተኣዋወድን። ዋላ እኳ ይሕረቕ፣ ድላዩ ንኽውስን ዝሕግዞ ኣጋጣሚ ዘይምዃኑ ተረዲኡ፣ ጸገም የለን። ኣነ እውን ካብዛ ሰዓት እዚኣ ክርእየኪ ይደልን እየ። ናታን፣ ቅድሚ ምኻደይ ከጠንቅቐካ፣ ናይቲ ኣብ ልዕሊ ኣማን ነዊሕ እዋን ዝተኸልካዮ ናይ ብድዓ ኣተሓዛ ዝመጸካ ዘሎ ሳዕቤን ንክትከላኸሎ ዓቕሚ ከም ዘይብልካ ሓቢረካ ኣለኹ። ናታን ነታ ዘድልያ ተዛሪባ ትወጽእ ዝነበረት ሊዛ ተጸዊጉ ብሕቖኣ ጠመታ። ምስ ወጸት ነቲ ትርጉም ኣልቦ ዝተቐየረ ንናይ ካሕሳ ኢሉ ዘዳለዎ ወረቓቕቲ ምስ ጠመቶ ንሕርቃኑ ላምባ ተነስነሶ። ከም ሳዕቤኑ ነቲ ወረቓቕቲ ተሰኪሙ ዝነበረ ጣውላ ንላዕሊ ሓፍ ኣቢሉ ደርበዮ። ኣብ ልዕሊ እቲ ጣውላ ዝነበረ ወረቓቕቲ ናብ ምድሪ ቤት እቲ ቤት ጽሕፈት ተዘርወ። ሊዛ ቅድሚ ብቐጥታ ካብ ህንጻ ግሎባል ምውጽኣ ናብ ቤት ጽሕፈት ኣማ ኣልገሰት። ነቲ ሓቢረን ዝበጽሖ ዓወት ጸንበልኦን ንቐጻሊ ጉዳየን ብኸመይ ክሕዝኦ ከም ዘለዎን ዘተያን። ናታን ድሕሪ እቲ ዘጋጠሞ ውድቀት ንኸዕርፍ ካብ ቤት ጽሕፈቱ ምስ ወጸ፣ ኣብ ኮሪዶ ምስ ኣማን ሊዛን ኮፍ ተባሃለ። ንሊዛ ምስ ረኣየ ኣይተሓጎሰን። ክሳብ ሕጂ እንታይ ትገብሪ ኣለኺ? ኣማ ድሕሪ ንቑሩብ ምቕዝቃዝ፣ ምሳይ ንኽትሰርሕ ቆጺረያ ኣለኹ። ኣማ እንታይ ትብሊ ኣለኺ? ማናጀር ዝምድበልኪ ግሎባል እምበር ባዕልኺ ኣይኮንኩን። ጸርጸር በለ። ኦ፣ ከም ማናጀር ኣይቆጸርክዋን። ተሓጋጋዚ ባዕለይ ንኽቆጽር ውዕለይ ስልጣን ሂቡኒ ኣሎ። ስለዚ ተሓጋጋዚተይ ንኽትከውን እየ ቆጺረያ። ከምኡ ይኮነ እንዲ ውዕልና። ድሕሪ ቃላታ ክምስ በለትን ቀጸለትን። ሊዛ ንነዊሓ ምሳይ ሰሪሓን ጽቡቕ ኣልያትንን። ልዕሊ ማንም ድሌታተይ ትፈልጥ ከኣ ሊዛ ጥራሕ እያ። ሊዛ ከይትሰምዖ ናብ እዝኒ ኣማ ቀሪቡ ተዛረበ። ኣማ እንታይ ክትሰርሒ ዘለኺ? ከተዋርድኒ ድዩ ድላይኪ? ኣማ ሊዛ እናሰማዓታ፣ ናታን፣ ኩሉ ብዛዕባኻ ኣይኮነን። ሓበሬታ ንክኾነካ ግን ሊዛ ልዕሌኻ ተገድሰኒ ሰብ እያ። ወላ ሓንቲ መዓልቲ ብስርቂ ኮነ ካልእ ጠቂናትኒ ትፈልጥን እያ። ቆርበት ገጹ ኪንዮ ምጽዋግ ቅምርር በለ። ቅድሚ ሕጂ ሞያይ ንኸዕቢ ብዙሕ ኢኻ ሓጊዝክኒ። ሕጂ ግን እንታይ ረኺቡኪ ተረዳእንን። ኣይትረሳዕዮ፣ እታ ናይ በላሚ መድረኽ ንመወዳእታ ግዜ ንዓኻን ንኣምበርን ግዳይ ከም ዝኾነልኩም ሽዑ ነጊረካ እየ። ዝኾነ ስምዒት ናይ ሓልዮት ከይተረኣያ ብርጉእን ጽኑዕን ድምጺ መርገጺ ኣፍለጠቶ። ናታን ድሕሪ ቁሩብ ምትንፋስ፣ እዚ ናይ ሞማያት ኣተሓሳስባ ሒዝኪ ምሳይ ክትነብሪ ትሓስቢ እንተለኺ ኣይከውንን እዩ። መደብ ናይ መርዓና ንሰርዞ። ፍሽኽ በለ። በዚ ሜላ እዚ ኢዳ ሂባ ይቕሬታ ከም ትሓቶን ኣብ መጻኢ ንድሌታቱ ክትብድህ ሓሳብ ከም ዘይህልዋን ይተኣማመን እዩ። መታን ሓሳቡ ዝሰመረሉ ክመስሎ ንቑሩብ ብዘይ ቃል ኣብ መዋጥር ከም ዝኣተወት መሲላ ጸጥ በለት። ምኽንያቱ እዚ ኣርእስቲ ንምንታይ ከም ዘለዓሎ ይርዳእ እዩ። ሃንደበት መዋጥራ ናብ ድሙቕ ፍሽኽታ ለዊጣ መለሰትሉ። ኦው! ናይ ምምርዓው ባህግኻ ኣብቂዑ። ጸገም የለን ነቋርጾ። ምናልባት ሕጂ ጻዕቂ ስራሕ ክህልወካ ስለ ዝኽእል ዝተረፈ ነጻ ምስ ኮንካ ንዘራረብ። ናታን ሰንበደን ብመንኩባን ሓዛን። ኣይተፍቅርንን ዲኺ? እስኻ ኸ ተፍቅረኒ ዲኻ? ኣጻብዕቲ ናታን ካብ መንኩባ ሸተት ኣቢላ ኣውረደተን። ንኤሪክ ናብ ካልእ ሰብኣይ ከም ዘይትቐርብ ቃል ኣትያትሉ እያ። ናታን ኣብ ዘለዎ ደረቐ። ወላ እኳ ክዛረብ ድላይ ይሃልዎ፣ እንታይ ኢሉ ከም ዝዛረብ ጠፍኦ። እቲ ሓቂ ኣየፍቅራን እዩ። እንተኾነ ብቐሊሉ ክሳብቲ ዝደልዮ ዝረክብ ንኽገድፋ ድላይ የብሉን። ከመይ ጌርኪ ተፍቅርኒ ዲኻ ኢልካ ትሓትኒ? ተዛረበ። ክምርዓወኪ ድላይ ኣለኒ። እንተኾነ ኣብ ምንታይ ዓይነት ጸቕጢ ኣለኹ ንእሽተይ ክትርድእለይ ይደሊ ኣለኹ። ንኣምበር ምስ ብሉጻት 10 ናይዚ ዓመት ንኽሰርዓ ቀሊል ዘይኮነ ብድሆታት ይገጥመኒ የለን ድዩ? ነዚ ክትርድእለይ ብዘይምኽኣልኪ ሕማቕ ይስማዓኒ ኣሎ። ኣማ ካብኡ ርሕቕ ኢላ፣ ንዓይ ክትምርዓወኒ እንተደሊኻ ንዓይ ኢኻ ክትሕግዘኒ ዘለካ። ካብዛ ሰዓት እዚኣ ኣነ እዚኣ እየ። ነዚኣ ክትምርዓዋ ድላይ ኣለካ ድዩ? መልሲ ከይተጸበየት ኣብ ዝነበሮ ገደፈቶ። ናታን እንታይ ኣጋጢሙ ንኽትንትን ንኸባቢ ደቂቕ ደውትኡ ቀጸለ። ስለምንታይ ኣተሓሳስባ ኣማ ጠቕሊሉ ተቐይሩ ኣይተረድኦን። ኣብ መወዳእታ ቅንኢ ናይ ኣምበር ከምኡ ይገብራ ከም ዘሎ ደምደመ። ኣምበር ምስ ዘከረ በዚ ዘጋጠመ ፍጻሜታት ሰንቢዳ ብምንባራ ንኸረጋግኣ ተበገሰ። ደድሕሪ ኣማ ስዒቡ ነገራት ናብ ንቡር ክመልሶም ዝኾነ ናይ ባህጊ ጸዓት ኣይነበሮን። ድሕሪ ሕርቃና ምዝሓሉ ባዕላ ከም ትምለሶ እዩ እምነቱ። ኣማ ብቐጥታ ካብ ሓሳባት ናታን ወፂኣ ብዝኽሪ ኤሪክ ተጎበት። ገዛ ኸይዳ ንኽትሪኦ እውን ተሃንጠየት። ክራኸቡ ምዃኖም ምስ ዘከረት ህርመት ልባ ብሓጎስ ኣንጎድጎደት። ኣማ ቅድመ ገዛ ከብፅሐኪ እየ፣ ከተዕርፊ። ሊዛ ተዛረበት። ጽባሕ ምስ በላ ምውዕል ንኽንፈራረም ክንከይድ ኢና። ኣብኡ ከለኽ ናይ መዋዕውዒ ስእልታት ክትወስዲ ምዃንኪ ዘክርዮ። ሊዛ፣ ውዕል ገዛ ክራይ ክቆሪፅኪ ናብ ናይ ቀደም ገዛይ ዘይትግዕዚ። ገዛ ክራይ ብነፃ። ሊኮቶ ናይቲ ማዕጾ ክትቅይርዮ ኢኺ። ምኽንያቱ ናታን ናይቲ ዘሎ ሊኮቶ መፍትሕ ኣለዎ። ምናልባት ናታን እንተሓቲቱኪ ዝያዳ ምሳይ ቀሪብኪ ንኽትሰርሒ ናብኡ ከም ዝቐየርኪ ንገርዮ። ጽባሕ ናይዚ ስምምዕና ውዕል ክንፍርም ኢና። እዋ! ንሕምቶ ዶ ሕቶ ድዮም ዝበሉ? ከይተጣዓስኪ እንዳጎየኹ እምበር። ሕሰብዮ እባ፣ ብውሑዱ ክንደይ ገንዘብ ድየ ክቁጥብ? ሊዛ ዘረባ ኣቋሪጻ ንኻልኢታታ ተንፈሰት። ጸኒሓ ክምስታ ሰንያ ብጎባ ዓይና ጠመተታ። ምስቲ ዓብዪ ፕሬዚደንት ክላይዶስኮፕ ነገራት ከመይ ይኸዱልኩ ኣለዉ? ኣይትሓስድና እስከ። ክምስታ ሰንያ ከይጠመተታ መለሰትላ። ገዛ ተመሊሳ ቁልሕልሕ ኢላ ኤሪክ ከም ዘይኣተወ ፈለጠት። ናብ ክሽነ ምስ ከደት ኣብ ማእኸላይ ዕድመ ትርከብ ከሻኒት ኤሪክ ድራሮም ንኽትሰርሓሎም ኣብ ምጅማር ረኣየታ። ሎሚ ንኽሕግዘኪ ፍቅድለይ። ናብታ ኣደ ኸይዳ ብተግባር ንኽትሕግዛ ኢዳ ሰደደት። እንታይ ገበርኪ? ደኺምኪ ኢኺ ውዒልኪ ኣዕርፊ። ሓልዮቱ እናተነበባ መለሰትላ። በጃኺ ሎሚ ንኤሪክ ባዕለይ ድራር ክሰርሓሉ ደልየ ኣለኹ። ንሎማዓንቲ ንስኺ ኣዕርፊ። ለበዋ ኣቕረበት። ድሕሪ ቁንጣሮ ናይ ቃላት ምልውዋጠን ኣማ ንሰራሕተኛኣ ኣእመነታ። ከምቲ ዝደለየቶ ጌራ ድራሮም ክትሰርሕ ጀመረት። ኤሪክ ኣምሲኑ ገዛ ተመለሰ። ቅድሚ ንኣባ ምርኣዩ በቲ ዝስራሕ ዝነበረ ምግቢ ተሳሒቡ ናብ ክሽነ ኣምርሐ። ኣማ ግርምብያለ ተኸዲና ኣብ ክሽነ ክትሰርሕ ምስ ረኣያ ተገረመ። ነዋሕትን ቀጠንትን ኣእጋራ እናረኣየ ቀሪቡ ሓቒፉ ንኽሳዳ ሰዓሞ። ኤሪክ ጥንቅቕ በል፣ ድራር ይሰርሕ ኣለኹ፣ ክትበልዕ ኣይትደልን ዲኻ? ነቲ ተወሊዑ ዝነበረ ምድጃ ኣጥፍኦ። ክበልዕ እየ፣ ቅድሚኡ ግን ንዓኺ እየ ዝደሊ ዘለኹ። ኣማ ነቲ ሒዛቶ ዝነበረት ማንካ ኣቐሚጣ ሙሉእ ኣካላታ ናብኡ ጠወየቶ። ኣእዳዋ ብኽሳዱ ኣሕሊፋ ተወጢሓ ክትስዕሞ ጀመረት። ንሱ እውን ማዕረ ማዕሪኣ ግብረ መልሲ ኣርኣያ። በቶም ኣፍኪሶም ኣብ ዝተፈላለየ ኣካላታ ክተናኽፍዎ ጀሚሮም ዝነበሩ ኣእዳዉ ውኑኣ ክትስሕት ጀመረት። እንተኾነ ሃንደበት ኣእዳዉ ነቲ ተታሒዞሞ ዝጸንሑ ስራሕ ኣቋረጽዎ። ኪኖ እዚ እንተቐጺለዮ ስምዒተይ ክቆጻጸር ኣይክእልን እየ። ሃንደበት ዝኾነ ኣማ እንቃዕ እናተንፈሰት፣ ድራር ሰሪሐ እኮ ኣይወዳእኹን። ብሕፍረት ካብ ጥቓ ደፈአቶን ኣንፈታ ናብ ምድጃ ቀይራ ስራሓ ቀጸለትን። በቲ ናይቲ መግቢ ጨና ተመሲጡ ኣብ ክሳዳ ማሳጅ እናገበረላ፣ በሊ ክሕግዘኪ ፍቅድለይ። ሚስተር ሮበርት ሓላፊ ናይ ክላይዶስኮፕ ጸብሒ ሰሪሑ ይኽእል ድዩ? ናይ ተምሳጥ ምልክት ኣብ ሸፋሽፍቲ ዓይና እናተረኣየ ሓተተቶ። ሕጂ ካብ ጀመርክዮ ጸገም የለን። ኣፍኪሱ ዘረብኡ ቀጸለ። ኪንዮ ሎሚ ግን ክትሰርሓ ኣይፍቅድን እየ። ቆርበትኪ ወላ ብንጣር ትኹን እንተተንኪፉ ክሓዝን እየ። ክገርመካ ኣብ ክሽነ ብጣዕሚ ጥንቅቕቲ እየ። ኣብ ልዕሊኣ ብዘለዎ ሓልዮት እናተተንከፈት ብፍትወት ቀብዘር ኢላ መለሰትሉ። ሓቢሮም ዝተፈላለየ ምግቢ ኣብ ናይ ማኣዲ ጣውላ ከቐምጡ ጀመሩ። ኤሪክ ኣብ ኣቀራርባ ወይ ኣሰላልፋ ምግቢ ፍሉይ ርድኢት እዩ ዘለዎ። ቅድሚ ክበልዑ ምጅማሮም ነቲ ዓይነት ምግብን ኣሰላልፍኡን ባህ ኢልዎም ጠመትዎ። ከምዚ ናቶም ተዋሂዶም ባህ ዘብል ማኣዲ ክቐረቡ ዝኽእሉ ዘለዉ መጻምድቲ ዝርከቡ ኣይመስሎምን። ምግቦም ክበልዑ ምስ ጀመሩ ኣማ ክትዛረብ ጀመረት። ጽባሕ ምስ በላሚ ናይ መዋዕውዒ ስእሊ ንኽወስድ ሲያትል ክኸይድ እየ። ክንደይ ይወስደለይ ኣይፈልጥን እየ። ብዝተኻእለ ግን ጽባሕ ናይ ምሸት ከም ዝምለስ ክገብር እየ። እቲ ውዕል ከ ኣብኡ ከለኹ ጽባሕ ዲኹም ክትፍርሞ? እወ፣ ክፍርም እየ። ኣብኡ ከለኹ በላሚ ናብ ዓማዊል ክቐርብ ዝደልዮ መዋዕውዒ ክሰርሓሎም እየ። መለሰትሉን ቀጸለትን። ኤሪክ፣ ሓደ መዓልቲ ኣብ ትኸርዓሉ ደረጃ ከም ዝበጽሕ ርግጸኛ እየ። ግዜ ግን ከድልየኒ እዩ። ብኣኺ ደኣ ኮሪዐ እኮ። ኣብ ጫፍ ብቕዓት ናይዚ ኢንዱስትሪ ከም ትበጽሕ ኸኣ ርግጸኛ እየ። ምግቢ ናብ ቢያታ እናወሰኸ መለሰላ። እቲ ትበጽሖ ደረጃ ጥራሕ ኣይኮነን ዝረኣዮ ነይሩ። ንሱ ተሓጒሱ ጉሂ ገጽ ናይ ናታንን ኣምበርን እውን እዩ ዝረኣዮ ነይሩ። ኣብ ተመሳሳሊ ሰዓት ንፋስን ማይን ሕርቃን ኣምበርን ብነጎዳ ተሰንዮም እናበርትዑ ይኸዱ ነበሩ። ናብ ገዛ ናታን ምስ ተመልሰት ቢያትታትን ብኬርታትን ካልእ ዝጸንሓ ብሓይሊ ናብ መሬት እናደርበየት ሓሸውሸው ተብሎም ነበረት። ውዕል ኣማ ምስ በላ ምእን ክትዝክር ቁጥዓ ይቑለልን ኣብ ቅድሚኣ ዝጸንሓ ኣልዒላ ትሰብሮን እያ ነይራ። እቲ ዝኸፍአ ናታን ንሓሳብ ኣማ ክድግፎ እያ ሪኣቶ። በቃ ኩሉ ነገር ክኸውን ዘይነበሮ። ናታን ምስ ተመልሰ ምድሪ ቤት ገዝኡ ብዝተሰባበረ ብርጭቆን ቢያትታትን መሊኡ ጸንሖ። ኣምበር ሓንቲ ጽብቕትን ክብርትን ሳርማ ንኽትሰብር ኢዳ ሓፍ ኣቢላ ከላ ረኣያ። በቲ ስብርባር ንኸይጉዳእ ተጠንቂቑ ከይሰበረታ ኣርኪቡ ቀስ ገይሩ ሓውሲ ኣሕደጋን ኣጥቢቑ ንኣምበር ሓቖፈን። ከምኡ ጌርካ ኣይትሕረቕን ኣይትጨነቕን። ንዓኽን ነዚ ዕሸልን ጽቡቕ ኣይኮነን። ኣነ ነዚ ዕሸልን እንታይ ከም ዘድልየና ትፈልጥ ይመስለካ ኣሎ? ኣማ ነቲ ዝዓበየ ውዕል እናሰረቐቶ ትም ኢልካ ኢኻ እኮ ርኢኻያ። በየናይ መዓቀኒ ኢና ክንሕጎስ? ብሕጂ ብዙሕ ዕድል ኣለና። ድሮ ኸማን ውሑስን ዓቢን ውዕል ንኸምጽኣልኪ ኣብ ምዝርራብ ኣለኹ። ንኣማ ርስዕያ። ወላ እኳ ምስ በላሚ ክትሰርሕ ዕድል ትርከብ፣ ብሕጂ ግን ዝመጽእ ዕድል ኣይክህሉን እዩ። ስምዕኒ ምቅርተይ፣ ነብስኺ ትህሰይ። ንብዙሕ ዓመታተይ ከም ወናኒትካ ክትከውን ኣፍቂደላ። ንብዓታ እናሰዓራ፣ ሕጂ ግን ትም ኢለ ክሪኣ ፍቓደኛ ኣይኮንኩን። ኣብዛ ግዜ ንኣምበር ከረጋግኣ ዝኽእል እንተሎ ጻዕሪ ጋሪ ውጽኢት ይረኣያ ብምህላው እዩ። ስምን ዝናን ኣማ ንምቕንጣጥ እዩ ኣብ ጻዕሪ ዘሎ። ድሮ ቤት ኣብ ማሕበራዊ ሚድያ ዝዘርግሖ ጽሑፍ ዝተወሰነ ጽልዋ ክገብረላ ክኢሉ ኣሎ። ዕላማ ኣምበር ዝያዳ ብኸመይ ንገዛእ ርእሳ ተዕውት፣ ብኸመይ ንኣማ ተውድቓ እዩ። ነዚ ንምግባር ንጋሪ ሓድሽ ዕዮ ሃበቶ። ኣብ ጉዕዞ ኣመታን ደገፍቲ ኣምበር ብዙሕ መሰናኽል ክፈጥሩላ ምሉእ መደባታ ጉዕዞኣ ከልሕኹሎም ኣዘዘቶ። ብድሕሪኡ ኣማ ኣንጻር ኣምበር ክትጓዓዝ ከም ዘየዋጽኣ ክርዳእ እዩ። እቲ ስነ ስርዓት ናይ ውዕል ንግሆ ሰዓት 9 እዩ ክፍጸም። እቲ ውዕል ብቐጥታ ብኢንተርነት ክመሓላለፍ እዩ። ድሕሪኡ ደገፍ በላማ ኣብ ልዕሊ ኣማ ንኹሉ ብሩህ ክኸውን እዩ። ኣብ ከምዚ ዓይነት ፍጻሜታት ካብ ዘይትሳተፍ 3 ዓመት ሓሊፉ ኣሎ። ዝኽርታት ናይቲ ሃዋህው ሃሲሶሞ እዮም። እንተኾነ ድሕሪ እቲ ንታሕቲ ዝወረደ ጻዕዳ ጀለብያ ምስ ናይ በላሚ ዝቐረቡላ መጋየጺ ስልማት ኣጽሚዳ ምስ ለበሰቶ ርእሰ ተኣማንነታ ከም ጸሓይ ማሕ በለ። ንኣማ ዝኾነ ሓገዝ የድልያ ከይከውን ሊዛ ኣንጊሃ ናብ ሓድሽ ቤት ኣማ በጺሓ። ብዘይብኡ ቤት ኤሪክ ኣጥዕያ ንኽትሪኦ ባህጊ ነይርዋ እዩ። ኣማ ምስ ሊዛ ዘለዋ መደብ ንኤሪክ ምስ ነገረቶ፣ ንሊዛ ንኹሉ ግዜ ናብ ኣድራሽኡ ብዘይ ጸገም ንኽትኣቱ ሓላፍነት ወሲዱ ዕድል ከፊትላ እዩ። ኣማ ኣብ መደቀሲ ክፍላ ኮይና ትዳሎ ብምንባራ ንሊዛ ናብኡ ንኽትኣቱ ተዳህየታ። ብሓጎስ ፍንጭሕ ኢላ፣ "ዋው፣ ሰብኣይ ክዳ ፍሉይ እዩ!" እቲ ክፍሊ ብኣድናቖት ኮለለቶ። "ተኣምር ዝኾነ ገዛ!" ኤሪክ ብደገ ናብቲ ክፍሊ ኣትዩ ናብ ሊዛ እናጠመተ፣ "የኦሬታ ሊዛ፣ ንኣማ ቤና ክዛረባ ደልየ ኣለኹ። ሓንሳብ ቤና ክትገድፍና ዶ?" "ብርግጽ እምበር!" እናወጸት ንማዕጾኦም ዓጽያትሎም፣ ነቲ ዝተረፈ ክፍሊ ብኣዒንታ ክትኮሎን ክትድህስሶን ጀመረት። ቤኖም ምስ ተረፉ፣ ኣማ ከም ውቅብቲ ዕምበባ ፍሪሪ እናበለት ንኤሪክ ጠመተቶ። "ዝኾነ ጸገም ኣሎ ድዩ?" ሓተተቶ። ዝኾነ መልሲ ከይመለሰ፣ ኣእዳዉ ብመዓንጣ ኣሕሊፉ ኣካላታ ናብ ነብሱ ኣጥበቖ። "ጸገም ዝበሃል የለን።" ከናፍራ ብኸናፍሩ እናዓበሶም፣ "ንስዕመትኪ ዘጸብቕ ዓቕሊ ስለ ዝተጸንቀቐኒ እየ።" ኣማ ወላ እኳ ካብ ናቱ ዘይሓምቕ ድላይ እምበራ፣ ከይፈተወት ድሕሪ ቁሩብ ምስዕዓም ኣቋሪጻ፣ "መታን ከይድንጉ ክብገስ ኣለኒ።" "እቲ ብቐጥታ ዝመሓላለፍ ናይ ምክታም ስነ ስርዓትኩም ክከታተሎ እየ።" ኢድ ንኢድ ተተሓሒዞም ናብ ሊዛ ኣበሉ። ሊዛ በቶም መጻምድቲ ተማረኸትን ተምሳጥ ፈጠሩላን። ሓደ ካብ ሓደ ዘይበላለጹ ተመጣጠንቲ እዮም። ኣማ ከም በረድ ጻዕዳን ጽሪትን ኮይና፣ ኤሪክ ኣብቲ በረድ ኣብ ሓደገኛ ጸሊም ፈረስ ዝተወጥሐ መሲሎም ነበሩ። ሰብኣይ ኣማ ነዚ ክመስል ኣለዎ። ከምቲ ጸዋግ ክፉእ ናታን ክኾን የብሉን። ሊዛን ኣብ ናይ ሊዛ ማኪና ተሰቒለን ውዕል ንኽፈራረማ ምስ ነቐላ ሊዛ ሓበሬታ ኣመሓላለፈት። ቁጸርና ሰዓት 9፣ ቅድሚ ሰዓት 10 ጉዳይና ክነሰልጥ ኢና። ስለዚ ንኹሉ ኣብ ሰዓትና ክነከናውኖ ኢና። ኣማ በቲ መደብ ሰዓታት ዓገበት። ኣቐዲማ ኣብ ቦታ ቆጸራ ኣትያ ትገብሮ ዘይብላ ቀንፈዘው ክትብል ድላያ ኣይኮነን። ደንጉያ እውን ኣይክትኣቱን እያ። ናይ ብሓቂ እየ ዝብለኪ ሊዙ፣ ብጽፈት ኣተሓሕዛ ግዜ ክትምስገኒ ይግባኣኪ እዩ። ኣማ መለሰት። ዕብየት መደብ ብዘየገድስ ንኹሉ ኣብ ፖስቶ ኢኺ ክትገብርያ። ሄይ! እዚ ደሞ ዓቕመይ እንድዩ። ሰዓት 3 ናይ ምሸት ኢና ኣየርና ክትብገስ። ስለዚ ድሕሪ ፌርማ እኹል ግዜ ኣለና። ከይረሳዕኩልኪ እባ፣ ሓደ ነገር ክትፈልጢ ዝደለኽዎ ነገር ኣሎ። ኣምበር ንቲፎዞ ኣጎስጒሳ ኣብ ኤርፖርት ኣዳልያቶም ኣላ። ዕላምኦም ንስምኪ ኣጸሊሞም ኣብ ዓይኒ ሰባት ሕማቕ ስእሊ ንኽፈጥሩልኪ እዩ። ሓደ ካብ ቲፎዞ ሰባት ንምስሓብ ክጸርፈኪ እዩ። ካልእ ከም ብኣጋጣሚ ኣብኡ ዝተረኽበ ጋያሻይ መሲሉ ንስምኪ ከራኽሶ ክፍትን እዩ። ሊዛ ነቲ ፍጻሜ ከም ዘጋጠመ ቀሪጻ ትዛረብ ብምንባራ፣ ከም ኣብ ቅርዓት ዘላ ተቋያቒት ሰበይቲ ጸርጸር እናበለት እያ ትዛረብ ነይራ። እዚ ኩሉ ብኸመይ ፈሊጥክዮ? ምኽንያቱ ኣብ ማእከል ደገፍታ ጽሩይ ዘርኢ ዝርእየላ ኣለኹ። ብኹርዓት መለሰትላ። ግደፍዮም። ከም ህጻውንቲ ንጽባሕ ከይሓሰቡ ይጻወቱ። ኣብ መወዳእታ ብናይ መን ፍሽኽታ ከም ዝዛዘም ክንርእዮ ኢና። ኣማ እናሓንሓነት ተዛረበት። ኣምበር ብዙሕ ብድሆ ከም ተዳልወላ ትፈልጥ እያ። እንተኾነ ኩሉ ኣብ ትሕቲ ቁጽጽራ ከም ተእትዎ ርእሰ ተኣማንነት ኣለዋ። ልክዕ ኣብ ሰዓታ ኣብቲ ንኽትፍርመሉ ዝተቋጸረትሉ ሆቴል ምስ በጽሐት ካብ ማኪና ወረደት። ምስ ወረደት ቅድሚ ናብ ሰብ ጉዳይ ምእታዋ ነቶም ከም መሰናኽል ኣብ ቅድሚኣ ዝነበሩ ጋዜጠኛታት በጽሓቶም። ኣማ፣ ድሕሪ ይቕሬታ ምሕታትኪ ጠፊእኪ እናበልናስ ደጊምኪ ውዕል ኣምበር ወሲድኪ ተመሊስክና? ከመይ ገይሩ ነብስኺ ገይሩልኪ? ኣምበር ክትከሰኪ ድያ? ኣማ ናብ ሞያኺ ተመሊስኪ ማለት ድዩ? እዚ ኩሉ ክሓትዋ ካብ ፍሽኽታ ሓሊፋ ንኽትምልስ ዘውጽኣቶ ቃል ኣይነበራን። ናብ ውሽጢ ምስ ኣተወት ምስ ጁልየስ ቴለር ምዉቕ ሰላምታ ድሕሪ ምቅያራ መደብ ናይቲ ስነ ስርዓት ገለጸላ። ናታን ኣብዚ ቦታ ተረኺቡ ነቲ ኣብ ዓይኒ ህዝቢ ፈጢጡ ዘሎ ርክብ ግሎባልን ኣማን ክኽውሎ ድላይ እኳ እንተነበሮ ኣይኮነሉን። እቲ ምኽንያት ርዱእ እዩ። ኣምበር ኣብ ጎና ኮይኑ ንኣማ ክድግፍ ድላያ ኣይነበረን። ኣብ ቤት ጽሕፈት ኮላይዶስኮፕ ኮይኑ ኤሪክ ነቲ ብቐጥታ ዝመሓላለፍ ዝነበረ ናይ ምፍራም ስነ ስርዓት ይዕዘቦ ነበረ። ብኣቀራርባ ኣማ ተመሲጡ ኣብ ስግኣት ኣተወ። ውቅብትን መልክዐኛን እያ። ግዜ ከይወሰደ ናብ ተሓጋጋዚኡ ደዊሉ፣ ኣማ መደብ ኣጻይፋ ክሳብ ናብ ኣየር ትስቀል ቦዲጋርድ ኣዳልወላ። ጸገም የለን ሚስተር ሮበርት፣ ከዳልወላ እየ። ሉክ መለሰ። ወላ እኳ ክሳብ ሕጂ ብጽፉፍ ይካየድ እንተሎ፣ ገለ ዝተጠጀአ ነገር ከም ዝህሉ ርግጸኛ እዩ። ድሕሪ ናይ ውዑል ስነ ስርዓት ምጽፋፍ፣ ኣማን ጁልየስን ኣብቲ ሆቴል ኮፍ ኢሎም ኣዕለሉን ተመስሑን። ድሕሪ ሕጉስን ውዕውዕን ህሞት ናብ ኤርፖርት ኣምርሐት። ናብ ኤርፖርት እናቐረባ ምስ ከዳ፣ ጭንቀት ሊዛ እናዓበየ ከደ። ኣማ ብዝተኻእለ ንከላኸለልኪ ክፍትን እየ፣ ግን ኣተኩሮ ከይተጉድሊ። ተረዲኤኪ ኣለኹ ሊዙ፣ ኣጆኺ። ኣማ ኣብ ዝሓለፈ ዓመታት ብዙሕ ሽግር ሪኣ እያ። ድሕሪ ደቓይቕ ንዘጋጠመን መሰናኽል እውን ከም ቀደማ ከም ትሰግሮ እምነት ነበራ። ኣየርፖርት ምስ በጽሓ ሊዛ ቦርስአን ኣውሪዳ ምስ ወደአት ንኣማ ማዕጾ መኪና ከፈተትላ። ኣብ መጀመርታ ዘለልየን ዘየለ መሲልዎን ሰላሕ ኢለን ንኽኣትዋ ናብቲ ህንጻ መዕረፎ ነፈርቲ ቀረባ። እንተኾነ ኣብ ምእታወን ሒደት ጉጅለ ደገፍቲ ዕምባባ ሒዞም እናጎየዩን እናወጨጩን ናብአን መጹ። ኣማ ነታ ዕምባባ ክትቅበላ ኢዳ ምስ ሰደደት ከይሓዘታ ወደቐት። ሓደ ካብኦም፣ ኣማ! ኩሉ ንኽሰምዖ ድምጹ ዓው ኣቢሉ፣ ንምንታይ ዝሃብናኪ ዕምባባ ናብ መሬት ደርቢኽዮ? ካልኦት እውን ንኽሕግዝዎ ድምጾም ኣስምዑ። ንሕና ደለይቲ ጽቡቕኪ ኢና፣ እንታይ ጌርኪ ማለት እዩ? ይቕሬታ። ወላ እኳ ክትዛረብ ኣፋ ትኽፈት፣ እቶም ጉጅለ ንኽትዛረብ ዕድል ኣይሃብዋን። እቲ ከም ህያብ ዝሃብናኪ ዕምባባ ኮነ ኢልኪ ትድርብዮ ደኣ ነብስኺ ከመይ ዲኺ ትሓስብያ? ኢሂ ፈንፊንክና ማለት ድዩ? ኣምበር ኣብ ልዕሊ ደገፍታ ዘለዎ ኣኽብሮት ከም ናትኪ ኣይኮነን። ትዕቢት ዝበሃል የብላን። ሓንቲ ውዕል ስለ ዝረኸብኪ ዝተካእኽያ መሲሉኪ? በቲ ዘየቋርጽ ቆይቂ ደገፍታ ኣምበር ብዙሓት ሰባት ተሳሒቦም ክእከቡ ጀመሩ። ድሕሪ እዚ ሰብ ነገር ናብቲ ካልኣይ ዝመደብዎ ውጥን ኣበሉ። ናብኣ ኣጸቢቖም ቀረቡን ሓደ ካብኦም ዓው ኢሉ ክጭድር ጀመረን። ውዕል ናብ ዋንኡ ምለስዮ! ውዕል ናብ ዋንኡ ምለስዮ! ውዕል ናብ ዋንኡ ምለስዮ! እዛ ቃል ተደጋገመት። ኣማ ኣብ መፈንጠሪ ኣምበር ከም ዝኣተወት ተረድኣ። እቶም ጉጅለ ድምጾም እናዕበይዎ ኸዱ። ብኡ ዝሓልፉ ዝነበሩን ደው ኢሎም ዝዕዘቡ ዝነበሩን ቪድዮታት ምልዓል ተተሓሓዝዎ። እቲ ድምጺ መመሊሱ ክውስኽ ከሎ፣ እቶም ተዓዘብቲ ኣምበር ግዳይ ዝኾነት ኮይኑ ክስምዖም ጀመረ። ኣማን ንድሕሪት ከም ዘይብሉ ምስ ተረድኣ፣ ነዊሕ ትንፋስ ስሒባ ነቲ ተዋጢሩ ዝነበረ ኣካላ ኣዛነየቶ። ኣብ ክንዲ ብድሕሪ ዳቢስተኣ ተሓቢኣ ምዝራብ፣ ፊት ንፊት ክትገጥሞም ንዳቢስተኣ ኣውጺኣ ክትዛረብ ጀመረት። እቲ ርጉእ ድምጻ ነቲ ሰንሰለታዊ ዝጸንሐ ናይ ምትላል ጭራሖታት ጸጥ ኣበሎ። "ኩሉ ሕቶታትኩም ክምልሰልኩም እየ፣ ኣቐዲምኩም ግን ሕቶይ መልሱለይ።" ጨራሕቲ ካብ ዝመዋጥሮም ብኸመይ ክትሃድም ትሓስብ ኣላ ንምርኣይ ካሜራታት ሞባይሎም ናብ ኣማ ኣበልወን። "ከም ደገፍተይ ኢኹም ዕምባባ ክትህቡኒ መጺኹም። ደገፍተይ ምዃንኩም ርግጸኛታት ዲኹም? እንተኾይንኩም መዓስ ዓመተ ምህረተይ ኣብ መድረኽ ደይበ? እንታይ ከ ተሰሊመ? እታ ዝበለጸ ዝተሸለምክዋ ሽልማት ከ እንታይ እያ?" ናይ ዕግርግር ጉጅለ ንሓድሕዶም ተጠማመቱ። ንሕቶታታ ክምለስ ዝኽእል ብጻይ ኣይነበሮምን። "እዚ ትብልዮ ዘለኻ ኣየገድሰናን እዩ። እቲ ዘገድስ ዝሃብናኪ ህያብ ደርቢኽዮ።" ሓደ መለሰላ። "ከም ዘይደርብኽዋ ኣጸቢቐ እናፈለጥኩ ብኣገባብ ይቕሬታ ሓቲተ እየ። ስምዑኒ፣ እዞም መዕርፎ ነፈርቲ ናይቲ ዘጋጠመ ቪድዮ ከም ዘለዎም ርግጸኛ እየ። ተወሳኺ ቅድሚ ንዓኹም ምርካበይ ኣምበር ብዙሕ ብድሆታት ኣዳልያትለይ ከም ዘላ ፈሊጠ እየ። ካልእ ዝተረፈኩም እንታይ ኣሎ? እንታይ እዩ ብዛዕባይ ዘየሐጉሰኩም?" ነቶም ክትብሎም ዝደለየት ሓሳባት ልዙባትን ንጹራትን ገይራ ኣሕለፈቶም። ብኣጋጣሚ ነቲ ፍጻሜ ዝዕዘቡ ዝነበሩ ሰባት ብኣተሓሳስባኣ ተመሰጡ። እቶም ጉጅለ ንምንታይ ዕግርግር ይፈጥሩ ኣለዉ ክግረሙ ጀመሩ። እቲ በቶም ጉጅለ ዝተፈጥረ ግብረ መልሲ ምስታ ናይታ ምውዳቕ ዕምባባ ክወዳደር ከሎ ፈጺሙ ተመጣጣኒ ኣይኮነን። ከምኡ ጌርካ ንኣማ ምዕጓግን ምፍርራሕን ከኣ እሞ ግብረ ሽበራ እዩ። ሓንቲ ካብቶም ቀንዲ መዕገርገርቲ፣ "ጽቡቕ ኣለኺ።" ደጋፊት ኣምበር ምዃና ተኣመነት። "ኣነ ደጋፊት ናይ ኣምበር እየ፣ ናትኪ ኣይኮንኩን። መወዳድርቲ ኣምበር ክትኮኒ ኣይግብኣክን እዩ። እቲ ዝሰረቅክዮ ውዕል ምለስላ።" እታ መንእሰይ ካብቲ ዝነበረቶ ንሂራ ንኣማ ደፍአታ። ቦዲጋርድ ኤሪክ ኣብ ሰዓቶም በጺሖም ድሉዋት እንተዘይኮኑ፣ ኣማ ዓንክሊል ኢላ ምወደቐት። ንዓኣ ካብ መውደቕቲ ኣድሒኖም፣ ነቶም ዓጊጎማ ዝነበሩ ጉጅለ ደፊኦም ኣርሓቕዎም። ሊዛ ተቖጥዐት። ኣብ መንጎ ኣማን ጉጅለ ዕግርግርን ቆመት። ንኣማ ጠሚታ፣ "ንስኺ ተበገሲ፣ ብድሕረይ ኣለኹ። ሕራይ።" ኣማ ኣይተቓወመትን። ዳቢስታኣ መሊሳ ተበገሰት። እታ መዕገርገሪት ደጋፊት ናብ ኣንፈት ኣማ ምጭዳር ቀጸለት። "ዘዕግብ መልሲ ከይሃብክና ብሰላም ነፋሪት ክትስቀሊ ኢልኪ ትሕሰብዮ። ናይ ኣምበር ውዕል ሕጂ ምለስላ።" እቶም ጉጅለ ቅድሚ ኣማ ሓሊፎም ኢድ ንኢድ ተተሓሒዞም ሰንሰለት ሰሪሖም ንኸይትኣቱ ከልከልዋ። "ናይ ብሓቂ ዲኹም ኣምበር ቅንዕትን ንጽህትን እያ ኢልኩም ትኣምኑ?" ሊዛ ሓተተቶም። "ብውሕዱ ካብ ሕሱራት ተግባራት ናይ ሞዴልኪ ብዕጽፍታት እምበር ከኣ።" ሞባይላ እናርኣየቶም፣ "እዚ ኩሉ ቃላትኩም ንመዘኻኸሪ መሊኤዮ ኣለኹ። ቁሩብ ጥራሕ ዓቕሊ ግበሩ እምበር፣ ግዜኡ ምስ ኣኸለ ከመይ ዝበለ ብሉጽ ህያብ ነናብ ገዛኹም ክሰደልኩም እየ።" ኣብ መወዳእታ ድሕንነት ናይቲ መዕረፎ ነፈርቲ ፖሊስ ምስ ናይ ኤሪክ ቦዲጋርድ ተሓጋጊዞም ነቶም ዓጊጎም ዝነበሩ ጋልህዎም። ንኣማ ዓጂቦም ናብ ውሽጢ መዕረፎ ነፈርቲ ኣእተውዋ። ኣብ ውሑስ ቦታ ምስ በጽሐት፣ ዝተኣስረን ዝተሃርመን ከም ዘየለ ንኦፊሰር ሓቲታ ምስ ኣረጋገጸት ፍኹስ በላ። ሰዓት ነፋሪት እናተጸበያ፣ ሊዛ ሞባይላ ካብ ምጥውዋቕ ኣየዕረፈትን። "ማሕበራዊ ሚድያታት ንስኽን ኣምበር እቲ ውዕል ከም ዝሰረቅክያ ብዝሕብሩ መልእኽትታት ዘቕቢቡ ኣሎ። እንታይ እሞ ትጽበዪ ኣለኺ? እቲ ቪድዮ ፈንውዮ።" ኣማ መለሰት፣ "ኦው፣ የስ! ነዚኣ እየ ክጽበ ጸኒሐ።" ካብ ሓጎስ ዝተላዕለ ተሲኣ ንኻልኢታት ሳዕስዐት። ኣማ ፍሽኽ በለት። ሊዛ ናብ ቦታኣ ተመሊሳ ዘረባ ቀጸለት። "ሕጂ ቲፎዞ ዘንጭዋ ጣቶም ከምቲ ዝሓሰብዎ ምቅርትን ገርህን ዘይኮነት ናይ ብሓቂ ተንኮለኛን በለጸኛን ምዃና ይፍለጡ።" ሊዛ ናብ ሓንቲ ካብ እሙናት ሜድያታት ደዊላ፣ "እዛ ሰዲደልኩም ዘለኹ ቪድዮ ኣገዳሲትን ህጽጽትን ስለ ዝኾነት ሕጂ ዘርግሕዋ።" ኣማ ፍሽኽ በለት። ተዳሎ በል ናታን፣ ካብዚ ጋሻ ውሑጅ ንኣምበር ክትከላኸለላ። ኣምበር ኣብ ሳሎን ግሎባል ኮፍ ኢላ ነቲ ኣብ መዕርፎ ነፈርቲ ዝፈጠረቶ ዕግርግር ኣብ ናይ ደገፍታ ማሕበራዊ ሚድያ ትሪኦ ነበረት። በቲ ውጽኢት ክምስ በለት። ኣብ ልዕሊ ኣማ ዘለዋ ጽልኢ መሊሱ ሸረኽረኽ በለ። "ምስ ኣምበር ምትልላኽ ማዕረ ክንደይ ከቢድ ምዃኑ ክርዳእ ኣለዎ። እዚ ናይ መጀመርታ ፈተና እምበር፣ እቲ ዝኸፍአ ብሕጂ ክስዕባ እዩ።" ጋሪ መንኩባ እናደረዘ፣ "ኣምበር ድሕሪ እዚ ፍጻሜ ዝበለጸ ውዕል ከም ትረኽቢ ርግጸኛ እየ። ተዳልየሉ ኣለኹ። ምስ ብሉጻት 10 ናይዚ ዓመት ክጽዋዕ ኣለኒ።" ፍሽኽ በለት። ቃላት ናታን ንርእሰ ተኣማንነታ ኣዕብዮሞ እዮም። ዝበለጸ ውዕል ከም ዝረኽበላ እዩ ቃል። ቃል ኣትዩላ። ኣጋጣሚ ዘረባኣ ከይወደአት ናተን ዝኣተዎ ቃል ንኽፍጽም ናይ ውዕል ወረቐት ሒዙ ደበኽ በለ። ሰዓብኒ እስከ ብልጽቲ ናይ ብሉጻት ሞዴለይ፣ ንዓኺ ዝኸውን ሓቢርና ንሪኦ ውዕል ረኺበልኪ ኣለኹ። ኣምበር ርእሳ ነቕኒቓ መወዳእታ ዘይብሉ ብነብሳ እናተሓጎሰት ናብ ናይ ኣኼባ ኣዳራሽ ብዕምቀት ንምዝራብ ንናታን ሰዓበቶ። ናታን ነቶም ኣብቲ ኣዳራሽ ተኣኪቦም ዝነበሩ ኣኼበኛታት እናጠመተ ክዛረብ ጀመረ። ዋላ እኳ ኣምበር ውዕል በላም እንተኸሰረቶ፣ ምስ ካልእ ዝበለጸ ዓለም ለኻዊ ትካል ናይ መመላኽዕን መጋየጽን ውዕል ረኺበላ ኣለኹ። ኣምበር እታ ባሕሪ ዑንቂ ናይ ግሎባል ኢንተርቴይንመንት እያ። ኣምበር በቲ ውዕውዕ ወደስኡ ገጻን ስምዒታታን ክበርሁ ጀመሩ። ብዛዕባ እማ ዝኾነ ናይ ስራሕ ሕቶ እንተመጺኩም፣ ብሰንኪ ናይ መርዓ ምድላዋት ንስራሕ ድልውቲ ዘይምዃና ንገርዎም። ኣምበር ነዚ ዳሕረዋይ ቃላት ናታን ምስ ሰምዐት፣ ፍሽኽታኣ መሊሱ ተመጠን፣ ኣዒንታ ካብ ናታን ምእላይ ኣበየተንን። ናታን ናብኣ ግልጽ ኢሉ ኣብ ምጥማቶም፣ ቴሌፎኑ ድምጺ ናይ ደወል ኣስምዐት። ስም ደዋሊ ርእዩ እናተቐበላ ኣብ ገጹ ሓጎስ ተነቦ። ተቐቢሉ ገለ ቃላት ምስ ሰምዐ ግን በንጻሩ ትክ መሰለ። ግን ሚስተር ቢለር፣ ንምንታይ ሃንደበት እዚ ውዕል ተቋርጽዎ ኣለኹም? ኣይተረዳእንን። ደዋሊ ዓው ኢሉ ይዛረብ ብምንባሩ፣ ኩሎም ኣኼበኛታት ሙሉእ ዘረብኡ ይሰምዕዎ ነበሩ። እቲ ዘይጨዋዊ ተግባር ናትካን ናይ ኣምበርን ብቪድዮ ተዘርጊሑ ኣሎ። ኣነ ነዚ ጽዩፍ ተግባርኩም እናረኣኹ ምሳኹም ክጨማለቕ ኣይደልን እየ። መልሲ ከይተጸበየ ቴሌፎኑ ዓጸዋ። ኦ ኣምላኸይ፣ ናይ ምንታይ ቪድዮ? ኣምበር ሓተተት። ናታን ንምርግጋጽ ቴሌፎኑ ኣውጺኡ ሓድሽ ዜና ንኽፍትሽ ሞባይሉ ጠወቐ። ጥውቕ ኣቢሉ ቀዳመይቲ ዝረኸባ ቪድዮ ኣሰንበደቶ። ንሱ ንኣምበር እናኳሸማ ተርኢ ቪድዮ እያ። እቲ ዝኸፍአ፣ ነዚ ቪድዮ ከምቲ ናይ ደረቕ ስእሊ ብቐሊሉ ምኽንያት ክረኽበሉ ዘይክእል ብምዃኑ እዩ። ግብረ መልሱ ዝረኣየት ኣምበር ቴሌፎኑ ኣሕደገቶ። ነቲ ዝረኣየቶ ምእማን ስኢና፣ ካብ ኣጻብዕታ ጀሚርካ ሙሉእ ኣካላ ደረቐ። እታ ሞባይል ካብ ቁጽራ ወጻኢ ኮይና ወደቐታ። ኣካላ ብድርቑ፣ ዓይና ብፍጡጡ፣ ከናፍራ ተንቀሳቐሳ። ኖ፣ ኖ፣ እዚ ሕልሚ ክኸውን ኣለዎ። ከመይ ኢሉ ክኸውን ይኽእል? እቶም ኣብቲ ናይ ኣኼባ ክፍሊ ዝነበሩ ኣኼበኛታት ነቲ ፍጻመ ብዓይኖም ንኸረጋግጹ ቴሌፎኖም ኣውጽእዎ። ኣምበር ሃንደበት ጨደረት። ግደፉ፣ ኣይትረኣይዎ፣ ግደፉ! ኩሉ ነገር ኣብቂዑ እዩ። ናታን ብሕርቃን ከም ህጻን ኣብ ኮፍ መበሊኡ ተደፍአ። ገለ ሰባት ንዓይ ንምጽላም ኮነ ኢሎም ተታሒዞም ኣለዉ። ናታን ካብ ዓቕሊ ጽበት ዝነቐለ ምኽንያታት ተንፈሰ። ናይ ኣምበር ወግዓዊ ናይ ደገፍታ ማሕበራዊ ሚድያ ኲናት ሓድሕድ ኣተዎ። ኣቐዲሞም ክሲ ኣምበር ኣሚኖም ንኣማ ንኽጻረፉ እዮም ናብ መዕረፎ ነፈርቲ ከም ህቦብላ ሃቢቦም። ሕጂ ግን ክሳብ ሸውዓተ ሸይጣን ዝረኣይዎም ዝተጸፍዑ ኮይኑ ተሰምዖም። ኣማን ሊዛን ኣብ ነፋሪተን እናተሰቕላ፣ እቲ ዝፈንውኦ ቪድዮ ከም ባርዕ ጫካ ኣብ ማሕበራዊ መራኸቢታት ተላብዐ። ሊዛ ብዛዕባ ኣምበር ዝተጻሕፈ ርእይቶታት ሓሓሊፋ ብፍሽኽታ ተሰንያ ተንብቦ ነበረት። ኣምበር ማዕረ ክንድኡ ሕስርቲ ይመስለኒ ኣይነበረን። ንዓኣ ከም ጣኦት ብምምላኽ ዓዊርና ኢና ኔርና። ኣብ ልዕሊኣ ዝነበረና ኣኽብሮት ኣብቂዑ ኣሎ። ኣነ እውን፣ ኣነ እውን። ከምኡ ካብ ኮነ፣ ንንጽህና ኣማ ክንምስክረላ ኣለና። ኣብ መዕርፎ ነፈርቲ እዚ ኩሉ ክንጻረፍ ወላ ሓንቲ ግዜ ትኹን ሕማቕ ቃል ኣይሞለቓን። እቶም ፖሊስ ንኸሕልፍዋ ምስ ደፍኡና፣ ንኸይሃስዩና እናተዛረበቶም ብእዝነይ ሰሚዐያ። ነዚ ኩሉ መደብ ዝወጠነት ኣምበር ክትከውን ኣለዋ። ምኽንያቱ ተሓጋጋዚኣ እዩ ሰዓታት መገሻ ኣማ ሰዲዱልና። ሊዛ በቲ ግብረ መልሲ ዓጊባ፣ ፍሽኽታኣ ካብ ናብ ኣእዛና ተመጠ። ማዕረ ማዕሪኡ መዋጥር ናታንን ኣምበርን ተራእያ። ኣማ ከመይ ምሕጎስ ዲኺ? ናይ ብሓቂ ኣፍቂረኪ። ሓቒፋ ኣብ ምዕጉርታ ሰዓመታ። ኣነ ግን ኣየፍቅረክን እየ። ኣማ ብላግጺ መለሰትላ። ንመን ደኣልኪ ተፍቅሪ? ንሚስተር ኮላይዶስኮፕ? ኣጋጣሚ ኮይኑ ኣማ ብዛዕባ ኤሪክ እያ ክትሓስብ ጸኒሓ። ዝያዳ ነታ ናይ መወዳእታ መፋነዊት ስዕመቱ ናፈቐታ። እንተዘይተጠንቂቓ ስዕመቱ ወልፉ ክኾና ይኽእል እዩ። ናታንን ኣምበርን ኣብታ መዓልቲ ከም ቀንዲ መዘራረቢ ኣርእስቲ ናይ ኒውዮርክ ኮኑ። ክፍሊ ህዝባዊ ርክባት ናይ ግሎባል ኢንተርቴይንመንት ዝገበሩ እንተገበሩ ነታ ሓቂ ክኽውልዎ ኣይከኣሉን። እቲ ቪድዮ ኣብ ልዕሊ ግሎባልን ኣምበርን ዕንወት ኣውረደ። ኩሉ ተዓዛቢ ናታንን ኣማን ሕጹያት ምዃኖም ይፈልጥ እዩ። በዚ ቪድዮ ናታን ንኣማ ተሓቢኡ የታልላ ምንባሩን ኣምበር ከኣ ሓሳዊት ምዃና ኣረጋገጹ። ነዚ ዘጋድድ ናይ ሓንቲ ኢንተርቴይንመንት ሜድያ ጋዜጠኛ ተወሳኺ ዜና ሒዙ ተቐልቀለ። ኣማ ንናይ ኣምበር ቦታ ተኪኣ ነታ ዘውዳዊት ኮኸብ ኣምበር ንኽትመልሳ ናታ ውሳኔ ከም ዘይነበረ ዘቃልዕ ዜና። ኣብ መድረኽ በላሚ ኣምበርን ናታንን ንኣማ ከም ዘገደድዋ ንኹሉ ተኸታታሊ ብመሰረት እቲ ዜና ብሩህ ኮነ። ተወሳኺ እቲ ዜና ናታን ነቲ ዝሰዓበ ፍሽለት ናይ መድረኽ ንኣማ ሓላፍነት ንኽትወስደሉ ኣገዲዱ ግዳይ ከም ዝገበራ ዘቃልዕ እዩ ነይሩ። ናይ ማሕበራዊ ሜድያታት ሰዓብቲ ጉዳይ ኣብ ደቃይቕ ተጋማድሖም። ጉዳይ ናታንን ኣምበርን በዚ ኣየብቅዐን፣ እናመጸጸ ደኣ ኸደ። ኣብ ተመሳሳሊ መዓልቲ ቁሩብ ድንጉ ኢሉ ዛዕባ ኣብ መዓርፎ ነፈርቲ ዘጋጠመ ሓድሽ ዜና ወጸ። ኣብ ፋልማይ ደገፍቲ ኣምበር ክሳብ እታ ቪድዮ ዝርእይዋ ከም መደባት ኣምበር ንኣማ ምውራድን ምንኣኣስን ተታሒዞሞ እዮም። ድሕሪ እዛ ቪድዮ ናይ ሆስፒታል ግን ነታ ናይ ቀደም ጣዖቶም ብዋጋ ኣማ ከም ዘየምልኽዋን ከም ዘይስዕብዋን ኣፍለጡ። ኣብ ወግዓዊ ገጽ ናይ ኣምበር ደገፍቲ ክለብ ንስም ኣማ ዘጻዕዱ መግለጺ ተዘርግሐ። ኣብ መዕርፎ ነፈርቲ ኣማ ዝኾነ ሕማቅ ከም ዘይፈጸመት ዝገልጽ መግለጺ። እኳ ደኣ እቲ ኩሉ ኣብ መዕርፎ ነፈርቲ ዘጋጠመ ብኣምበር ዝተጨጅአ ምንባሩ ዘቃልዕ፣ ንኣማ ኣነዊሮምን ኣሕፊሮምን ንስማ ንኽከላኸሉ ባዕላ ኣምበር ከም ዘተባብዓቶም ተኣመኑ። እንተኾነ ሕጂ ንኽከላኸሉላ ትበቅዕ ሰብ ኮይና ከም ዘይረኸብዋ ምስ ገለ መረጋገጺታቱ ዝገልጽ ጽሑፍ። እቲ መረጋገጺ ተሓጋጋዚ ኣምበር ዝሰደደሎም መደባት ጉዕዞ ኣማ እዩ። ኣበየናይ መዕርፎ ነፈርቲ፣ ሰዓት ክንደይን ኣየነይቲ ኣየር ወዘተ ትሕዝትኡ። ኣብ መወዳእታ እቲ ዕምበባ ከም ህያብ ኣብ ኢዳ ከም ዘየቐብልዋን ከም ዘየውደቐቶን ኣፍለጡ። ብኣንጻሩ ዘይግብኦም ክብሪ ከም ዝሃበቶም፣ እኳ ደኣ ፖሊስ ንኸይገድእዎም እናተዛረበትሎም ከም ዝሰምዕዋ ገሊጾም ስም ኣማ ሻሽ ኣምሰልዎ። ናይ ኣምበር ወግዓውያን ክለባት ናይ ደገፍቲ ገጻት መራሒ ዘይብሎም ሰራዊት ኮይኖም ኣንጻራ ግምጥል በሉ። ኣብ መጻኢ በየናይ ምኽንያት እዮም ክኣምንዋ? ደገፍታ ጥራሕ ኣይኮኑን ነጺጎማን ነጺሎማን። ዝተፈላለያ መደባትን ውዕላትን ናይ ምውዕዋዕ ዝነበረን ትካላት እውን ሓሳባንን ውዕለንን ናይ ምቁራጽ መስርሕ ጀመረኦ። ኣምበር መጻኢኣ ፈጺሙ ዘብቅዐ ኮይኑ ተሰምዓ። ኩሉ ነገር ልክዕ በንጻር ድሌታታ እዩ ተፈጺሙ። ኣብ ገዛ ናታን ተሓቢኣ ተዕንዎ ንብረታት ኣብ ምድላይ ተዋፈረት። ተሓጋጋዚኣ ንኸተቋርጾ ኣብ ልመና ኣተወ። በጃኺ ተረጋጊ፣ ብውሑዱ ብዛዕባ ኣብ ማህፀንኪ ዘሎ ህፃን ሕሰቢ። ማዕረ ክንድኡ ተስፋ ኣይትቑረጺ። ኣብ ቅድሜኺ ዝበለጹ ዕድላት ኣለውኺ። እዚ ሒዝክዮ ዘለኺ ጥንሲ ኣብ ልዕሊ ናታን ዘለኪ ስልጣን ዘረጋግጸልኪ ምዃኑ ዘክሪ። ንሕጂ ዋላ ሞያ ሞዴልነት ደው ከተብልዮ ትኽእሊ ኢኺ። እንተኾነ ናታን ሕፀ ኣማ ኣፍሪሱ ንዓኺ ክምርዖ። ድሓር ከም ሰበይቲ ሓላፊ ግሎባል ዝህልወካ ሓይሊ ኮነ ስልጣን ቅረጽዮ እስኪ። ኣምበር ቃላት ጋሪ ምስ ሰምዐት ገለ ሓቅታት ዘኪራ ክትረጋጋእ ጀመረት። ወላ እኳ ኣማ ናብ ሞያኣ ክትምለስ ትጀምር፣ ንሳ ግን ድቂ ናታን እያ ጼራ ዘላ። ምናልባት ንሕጂ ሞዴል ደው ከተብሎ ትኽእል እያ። ድሕሪ ግዜ ከም ሰበይቲ ሓላፊ ተመሊሳ ልዕሊ ኣማ ጸብለል ዘይትብለሉ ምኽንያት ግን ኣይተረኣያን። ልክዕ ካብ ኣየር ምስ ወረዳ ኣማ ካብ ኤሪክ ብቪድዮ ተደወላ። ሊዛ ውድቀት ኣምበር ኣብ ማሕበራዊ ሚድያታት ኣብ ምርኣይ ተጸምደት። ኣብቲ ዝነበረ ዓውደ ኲናት ሰበይተይ ብምዕዋታ እንቋዕ ሓጎሰኪ ክብላ ይፍቀደኒ ድዩ? ኣብ ኩርሲ ናይ ስርሑ ሙሉእ ብሙሉእ ሕቖኡ ኣጸጊዑ ሓተታ። እቲ ዝነበረ ሃሳስ ብርሃን ናይ ቤት ጽሕፈቱ ንገጹ ቀስተ ደበና ኣምሰሎ። ንግርምኡ መሊሱ እዩ ኣገሪምዎ። ኣማ ቀስ ኢላ ዝሑል ሰሓቕ እናሰሓቐት ብዘይተገዳስነት መለሰትሉ። ኣብ ነፍሲ ወከፍ ዝሰጎምክዎ እንቋዕ ሓጎሰኪ ክትብለኒ ኣየድልን እዩ። ኣይሓዝክንን ማለት እዩ። ንኽድውለልኪ ዝኾነ ምኽንያት ክፈጥር ስለ ዝደሊ እየ። ትርግታ ልባ ህርመቱ ወሰኸ። ብሓውሲ ሕሹኽታ፣ ሎሚ ለይቲ ክምለስ ብዘይምኽኣለይ ሕማቕ ተሰሚዕኒ። ናፊቐካ ኣለኹ እንተኢልክኒ ገለ ተኣምር ክፍጠር ይኽእል እዩ። ኤሪክ ተላግጸ። እስከ ፈትኒ፣ መታን ተኣምር ክፍጠር። ናፊቐካ ከም ዘለኹ ንኽገልጸልካ ተኣምር ኣየድልን እዩ። ዓቲባ መለሰትሉን ብመልሳ ስለ ዝሓፈረት መልሱ ከይሰምዐት ሞባይላ ዓጸወታን። ኤሪክ ድምጺ ኣልቦ ሰሓቕ ስሒቑ ንሉክ ደወለሉ። ሉክ፣ ንሲያትል ክኸይድ ደልየ ኣለኹ። ምስታ ዝቐልጠፈት ኣየር ትኬት ቁረጸለይ። ብተወሳኺ እቶም ምጽፋፍ ዘድልዮም ዶኮመንትታት ኣዳልወለይ። ምሳይ ክማልኦም እየ። ኣማን ሊዛን ካብ ኣየር ምስ ወረዳ ብቐጥታ ናብ ቦታ ናይ መወዓውዒ ስቱድዮን ከይደን። ገለ ሞዴላት ምስኣ ዘወዓውዓ ኣቐዲመን ኣትየን ጸንሓኣ። ስኮት ያንግ ውሕሉል ፎቶግራፈር እዩ። ወላ እኳ ምኩር በዓል ሞያ ይኹን፣ ብኣማ ግን ስክፍታ ሓደሮ። እቲ ኣብ ኣልባሳት ዘይምግዳሳን ዝኾነ ስምዒት ዘይንበቦ ገጻን ነዚ ዓቢ ብቕዓት ዝጠልብ መወዓውዒ ትበቅዕ ኮይኑ ኣይተሰምዖን። ንሱ ዝደልያ ዘሎ ሞዴል ነቲ ከተላልዮ ዝተዋህበቶ መጋየጺ ሽልማት ዝምጥንን ዝውክልን ስምዒታት ቀልጢፋ ተንጸባርቕ እዩ ደልዩ። እዚ ናይ ሎሚ ዝወስድኦ ስእሊ ንዝኾነት ሞዴል በዳሂ እዩ። ኣማ ነዚ ብቕዓት ከተማልኣ ዝብል ግምት የብሉን። ነቲ መወዓውዒ ዝተዳለወላ ፍኹስ ዝበለ ጸሊም ካብ ብርካ ዘይሓልፍ ጀለብያ ምስ ጅለ ጃኬት ለቢሳ ንዓይኒ ማራኺት ጎርዞ ኮይና ናብ መድረኽ መጸት። ስኮት ምስ ረኣያ ስእሊ እናወሰደ ብዛዕባ መልክዓ ክጭነቅ ከም ዘይብሉ ተረድአ። እተን ኣብኡ ዝነበራ ሞዴላት እውን በቲ ፍጹም መጠነኛ ኮይኑ ዝተሰምዐን ቁመናኣን መልክዓን ተመሰጣ። ዛጊት ስምዒታታ ግን ዝኾነ ነጸብራቕ ኣይነበሮምን። ስኮት ናብኣ ኸይዱ ትጽቢታቱ ገለጸላ። ካብዚ ናይ ሎማዓንቲ ንወስዶ ስእሊ ከም ኣብ ጸልማት ኣብ ግዝኣቱ ዝኮልል ዘሎ ትኩርን ጨካንን ጌጋ ዘይጻወር ሓኽሊ ድሙ ዝዓይነቱ ብቕዓት እየ ዝጽበ። ኣማ ርእሳ እናነቕነቐት፣ "ተረዲእካ፣ ተዳልየ ኣለኹ።" ስኮት ኣይኣመናን። እንተኾነ ምስቲ ግዜ ዘይብሉ ልዕሊኡ ክዛረብ ኣይደለየን። ኩላትና በቦታና ንሓዝ ክንጅምር። ኣቐዲምና ከም ምርጫን ፍሉይ ብቕዓት ዘርእያሉ ደረቕ ስእሊ ክንወስድ ኢና። ስመን ዘዝተጸውዐ ሞዴላት ኣብ ቅድሚ ካሜራ ቀብዘርዘር እናበላ ተሳእላ። ኩለን ብሉጻትን ስሉጣትን ኮይነን ኣብ ዝሓጸረ ግዜ ዝደልዮ ዓይነት ስእሊ ወሰደ። ሕጂ እቲ ዝተረፈ ጸቕጢ ናብታ ኣብ መወዳእታ ተሰሪዓ ዝነበረት ኣማ እዩ። ምናልባት እቲ ዝደልዮ ብቕዓት እንተዘይኣንጸባሪቓ፣ ኩሉ እቲ ዝጸንሐ ስሉጥ መስርሕ ትርጉም ዘይብሉ እዩ ክኸውን። ድሕሪ ምጽዋዓ፣ እቲ ብበላ ምስ ተዳለወላ ውቁብ ሰንሰለት ናይ ኢድ ጌራ ኣብ ቅድሚ ካሜራ ቀረበት። ስኮት ነቲ ኣቐዲሙ ዝገለጸላ መግለጺ ደገመላ። ኣማ ፍሽኽ ኢላ ርእሳ ነቕኒቓ ኣረጋገጸትሉ። ስኮት ከም ዝተረድኣ ኮይና ትዋሳእ ከይትህሉ ተጠራጠረ። እዚ ዓይነት ጠባይ ዘለወን ሞዴላት ከኣ ኣዝዩ ዝጸልአን። ውጽኢቱ ብናይ ነፍሲ ወከፍ ግዜ ምጽዋት ኮይኑ እዩ ዝረኽቦ። ብውሳኔኡ ደሓር ከየጣዓስ ዝሓሸ ኣማራጺ ክኽተል ወሰነ። ከም ዝተረዳእክን ምርግጋጽ ኣቐዲምና ናይ ፈተነ ስእሊ ከነልዕል ኢና። ተረዲእኒ ኣሎ። ናብ ስራሕና ንእቶ። ንሕቶኡ ብርእሰ ተኣማንነት ተቖጢዓ መለሰትሉ። ርእሰ ተኣማንነታ ቅጭ ኣምጽኣሉ። ስርሑ ናብ ስራሕ ቆልዑ ከይትቕይሮ ተጨነቐ። ምርጫኺ እዩ። ኣጠንቀቐ። ሓንሳእ ምስ ጀመርኩ ካልኣይ ዕድል ዝበሃል የለን። ጸገም የለን። ተረጋጊኣ መለሰትሉ። ነዚ ምልልስ ክሰምዓ ዝጸንሓ ሞዴላት ጌጋ ትፍጽም ከም ዘላ ተኣመና። ኩለን ብኣግርሞት፣ "ንምንታይ ብዕድላት ትጻወት? እቲ ዝሃባ ዕድል ዘይትጥቀመሉ?" ኣብ ዝብል ተመሳሳሊ ሓሳብ ረዓማ። ካብ በልኪ ጸገም የለን ንምጅማር። ከም ዘይተደምዕ ርግጸኛ እናኾነ ኣማ ንኽጅምር ብኢዱ ምልክት ኣርኣያ። ናይ ኣወንታ ግብሪ መልሲ ኣርእያ። ሃንደበት ጠፊኣ ከም ዝጸንሐት መብራህቲ ማሕ በለት። ካብቲ ዝጸንሓ ገጸ ባህሪ ፍጹም ተቐየረት። ኣብቲ ኣዳራሽ ዝነበረ ሰብ ካልእ ኣማ ዝርኢ ዘሎ መሲልዎ ሰንበደ። ኣሳጉማ ሰጎን ክትስጉም ተዓዘቡ። ጸጋመይቲ ኢዳ ከብዳ ሰንጢቓ ኣብ ትሕቲ ብርኪ የማነይቲ ኢዳ ሒዛ ድሕሪ ምጽናሕ ናብ ከናፍራ ሓፍ ኣበለታ። ኣጻብዕታ ንገለ ካልኢታት ኣብ ከናፍራ ኣድረቐተን። ሸፋሽፍቲ ኣዒንታ ጽዑቓት ብምንባሮም ሰለም ከየበለት ኣተኲራ ምጥማት ተተሓሓዘቶ። እቶም ናብ ኣዒንታ ዝጥምቱ ኣጠማምታኣ ናይ ዘፍርሕ ኣራዊት መሲሉ ብምንባሩ ዳርጋ ኩሎም ገለ ፍርሒ ተሰምዖም። ምንቅስቓሳታ ምሉእ ስሕበት እዩ ነይርዎ። ሰም ዘየብል ምንቅስቓስ። እቲ ኣብ ጉንቦ ኢዳ ዝነበረት ሰንሰለት ካብ ናብ ተውዛሕዛሕ ክትብል ኮላ ንጽባቐ ኣማ ትዕድን ዘላ ጸዓት መሰለት። ኣማን ሰንሰለትን ንሓድሕደን ተመላሊአን ፍጹማት መሰላ። እቲ ፎቶግራፈር ዝዛረቦ ጠፍኦ። በላም ነዛ ውርጽጽቲ ሞዴል ኣበይ ረኺቦማ? ነዚ ብቕዓት ዝሓዘት ሞዴል ኣብ ዝኾነ መድረኽ ምስ ዝኾነት ሞዴል ክትወዳደር ሙሉእ ዓቕሚ ኣለዋ። ኣግርሞቱ ልዕሊ ቃላቱ ኣብ ስምዒቱ ተነቡ። ኩሉ ሰብ ፈዘዘ። ምስ ውሑድ ተመክሮኣ እሞ ኸኣ ብዘይፈተነ ማዕረ ክንድዚ ብልጽቲ ክትኮን ኣይተጸበይዋን። ክትጽገም ጀሚራ ኣብ ዝብልሉ ነቲ መሰናኽል ንኽትብድህ ካልኢታት እዩ ዝወስደላ። ፎቶግራፈር ብብቕዓታ ተተባቢዑ ቃላት ከድምጽ ጀመረ። ድኻም፣ ተምሳጥ፣ ፍርሒ፣ ምጭውና። ይቕጽል። ንዝጠለቦም ስምዒታት ብቕልጡፍን ውጽኢታውያንን ንኸተንጸባርቖም ኣይተሸገረትን። ብኣቀራርባኣ ንኹሎም ዝዕዘብዋ ዝነበሩ ኣፍዘዘቶም። እቲ ኣብ ሓደ ጸግዒ ኮይና ትዕዘብ ዝነበረት ሊዛ ንምንቅስቓስ ኣማ ስኢላ ናብ ኤሪክ ሰደደትሉ። ንኤሪክ ምፍላጥ ዓቢ ምስጢር ኮይኑ ስለ ዝተሰምዓ ከም ዝሰደደትሉ ንዝኾነ ኣይነገረትን። እሞ ኸኣ ቴሌፎኑ ከም ዘለዋ ንኽፈልጡ። ዘይበጽሓቶ ዝዓበየ ምስጢር እንተነይሩ ኤሪክ ናብ ሲያትል ኣብ በረራ ምንባር እዩ። ፎቶግራፈር ኣብ መወድኡ ኩሎም ዝተሰማምዑላ እንተነይራ፣ ኣማ ካብተን ኣብቲ ኢንዳስትሪ ዘለዋ ሞዴላት እንተዘይነፊዓ ከም ዘይተሓምቕ እዩ። ጁልየስ ቴለር ምስ ተዓዘብቲ ኮይኑ ይዕዘብ ብምንባሩ፣ ውዕዉዕ ሓጎስ ብዓባይ ዓባይቱ ናይ ኣገናዕ ምልክት ኣርኣያ። በቲ ኣብ ልዕሊኣ ኣብ መድረኽ ዘውረደላ ዘለፋ መሊሱ ሕማቕ ተሰምዖ። ደጊሙ ብኣካል ይቕሬታ ክሓታ እውን ወሰነ። እቲ ናይ ውዕዉዕ ስእሊ ምስ ተወድአ፣ ኣማ ሜክኣፓ ኣጸራርያ ክዳውንታ ቀየረት። ደጋዊ ትርኢታ ዳግማይ ናብ ንቡር ተመሊሱ ረግአ። ሊዛ ኣዒንታ ብሓጎስ ዝኣክል ንብዓት ዝዒጎም ምውቕቕ ኢልዋ እናተራእየት ንኣማ ጃኬት ደሪባ ሓቖፈታ። ምስ ሓቖፈታ ሞባይላ ናይ ደወል ድምፂ ኣስምዐት። ደዋሊ ምስ ረኣየት ከም ስንብድ ኢላ፣ "ናታን እዩ፣ ክትረኽቢ ድል ዲኺ?" ኣማ ኣብ ገጻ ሕርቃን እናተነባ ነታ ቴሌፎን ተቐበለታ። "ሄሎ፣ ኣማ ከመይ ኣለኺ? ጉዳይ ከመይ ይኸደልክሎ? ዝኾነ ዝሰማዕኺ ሓድሽ ዜና ኣለኪ ድዩ?" ብዝተሓዋወሰ ስምዒት ሓተታ። "ናይ ምንታይ ዜና?" ዝፈለጠቶ ከም ዘይብላ መሲላ መለሰትሉ። "እንታይ ዶ ኣጋጢሙ እዩ?" ናታን ብስራሕ ተዋጢራ ካብ ሃሎት ዝፈለጠቶ ከም ዘይብላ ኣረጋጊጸ እየ ብምባል፣ "ጽባሕ ንሲያትል እንተመጻኹ እንታይ ይመስለኪ? ኣብኡ ከለና ተመርዒና ወረቐትና ንሕዝ። ጸኒሕና ድሕሪ ክልተ ሰለስተ መዓልቲ ናይ መርዓና ጽምብል ንገብር። ብጽቡቕ ሓሳበይ ሳርፕራይዝ ዶ ገይረካ ሓቀይ? ሲያትል እውን ንኸምዚ ዓይነት ጽምብል ብጣዕሚ መሳጢት እያ። ኣብ ኮሎና ነዚ ዕድል ተጠቂምና ዕረፍቲ ወሲድና ሕጹነት ናብኡ ነሕልፎ።" ስድራ ኣማ ካብ ዝሃብተሙ ስድራ ቤታት ምዃኑ ይፈልጥ እዩ። ፋብሪካ ናይ እንዳ ጨና ኣለዎም። ዓመታዊ ቢልዮናት ይጉሕጡ። ስድራኣ ከም ዘይፈትውዎ ብተግባር ኣርእዮሞ እዮም። ንጓሎም ድሕሪ ምስኡ ፍቕሪ ምጅማራ እዮም ጠቕሊሎም ካብ ስም ስድርኦም ሓኺኾማ። ውዒሉ ሓዲሩ ግን ኣማ ጓል ሚለር ምዃና ኣይክተርፋን እዩ። ካብቲ ቢልዮናት ሓደ መዓልቲ ብጽሒታ ከም ትወርስ ይፈልጥ እዩ። ክሳብቲ ግዜ ንግርህናኣን ልባን መዝሚዙ ኣብ ቅልጽሙ ኣዕቂብዎ ክጸንሕ ምርጭኡ እዩ። እቲ ዝለሓኾ ቪድዮ ነዚ ኩሉ ዝተረቓቐሉ መደቡ ንኸይፈሽሎ እዩ ከይቀደመቶ ክቕድማ ወሲኑ። ምኽንያቱ ነቲ ቪድዮ እንተሪኣቶ እቲ ናይ መርዕኦም መደብ ከም ተቋርጾ ርግጸኛ እዩ። እንተኾነ ከም ዘይትጽቢቱ ብመልሳ ሰንበደ። "ብርክብ ናትካን ኣምበር እናተጠራጠርኩ ክንምርዖ ግዜ ይመስለንን። ኣማ እንታይ ትኾኒ ኣለኺ? ተቐይርክኒ። ኣብ መንጎይን መንጎ ኣምበርን ዝኾነ ርክብ ከም ዘየለ ትፈልጢ ኢኺ። ኣብቲ ዝረኣኽዮ ደረቕ ስእሊ እንታይ ከም ዘጋጠመ ገሊጸልኪ። ምስክነይቲ ብሰንኪ መጉዳእታ ሚዛና ክትሕሉ ይከኣለትን። ናባይ ወዲቓ፣ ከም ሰብ ክሕግዛ ነይሩኒ። ብዛዕባ እቲ ቪድዮ ኸ?" ብልዙብ ቃላታ ሓድሽ ዝተፈብረኸ ምኽንያት እንተለዎ ንኽትሰማዕ ሓተተቶ። "ኣብ ሲያትል እየ ዘለኹ። ኣብ ዋይፋይ ዘይብሉ ቦታ ኣይኮንኩን ዘለኹ። ናይ ብሓቂ ኸ ዲኻ እዚ ተዘርጊሑ ዘሎ ቪድዮ ንኽሪኦ ዝሽገር መሲሉካ? ወይስ ብቐሊሉ ከደናግራ ይኽእል ኢልካ ኢኻ? ኣማ፣ ነዊሕ ኢና ብሓደ ተጓዒዝና። እንታይ ዓይነት ሰብ ምዃነይ ልዕሊ ሰብ ክትፈልጥኒ። እታ እንኮን ዘፍቅራ ንስኺ ምዃንኪ ትጠራጠሪ ኢኺ ኣይብልኒ። በጃኺ ነዚ ቤላው ቤላው ገዲፍና ንዓይ እመንኒ። ሰሚዐካ እንዴ? ክንሰማማዕ እንተኾይንና ግን ንዓይ ወይ ንኣምበር ካብ ግሎባል ስጎጎና።" ኣዋጠረቶ። ኣማ በታ ቴሌፎን ዘይሓዘት ኢዱ ንርእሱን ጨጉሩን ኣትሪሩ ደረዞም። "ልዕሊ ማንም ትርድእንን ሓጋዚተይን ዝነበርኪ ንስኺ ኢኺ። ስለምንታይ ኣብ ሕጂ በጺሕኺ ጸቕጢ ትፈጥርለይ ኣለኺ?" ብሕቶ ኣብ መዋጥር ኣትዩ ንመን ከም ዝመርጽ ዓቕሉ ጸበቦ። ነገር ሰብኣይ ክልተ ናብቲ ናብቲ ክብል ሞተ እዩ። ብልቡ ዘፍቅራ ኣምበር እያ። ፍረ ብርኩን ኣብ ማህጸና ጼራ ኣላ። ኣማ ኣብ ጉዕዞኡ እታ ምቾት ትፈጥረሉ ሰብ ምዃና ይፈልጥ እዩ። "ጸቕጢ ይፈጥረልካ እንተለኹ ኣይትሰከፍ። ከም ውሽጥኻ ኩን። ናብ ኣምበር ኪድ። ርግጸኛ እየ ጽቡቕ ጌራ ስምዒታትካ ትርዳእልካ እያ።" ድሕሪ ንሓጺር ምሕሳብ ቀልጢፉ ወሰነ። ኣምበር ነዚ ዘላቶ ደረጃ ብሳሉ እያ በጺሓቶ። ኣብ መጻኢ ክትገብረሉ ትኽእል ነገር ኣይተራእዮን። "ንዓኺ መሪጸ ኣለኹ። ቁሩብ ግዜ ሃብኒ ንኣምበር ከዘራርባ እየ። ድሕሪኡ ንኽንምርዖ ክመጸኪ እየ።" "ጽቡቕ፣ ክጽበየካ እየ።" ብደጊኣ ወላ እኳ ህድኣት ይረኣያ፣ ኣብ ውሽጣ ግን ዝተደጎለ ስምዒት ይህውጻ ነበረ። ሊዛ ንኣማ ጠሚታ ነታ ቴሌፎን ኣሕዲጋ ዓጸወታ። "ካብዛ ሰዓት እዚኣ ደወሉ ይቅበልኒ። ደደው ኢሉ ስምዒታተይ ክዘርገላ ኣይኮነን። ጸገም የብሉን። ድላይኪ ግበሪ። ደኺመ ኣለኹ ሊዝየ። ንኺድ ዶ ናብ ሆቴልና ንመለስ?" ናብ ሆቴለን ተመሊሰን ኣብ ኣፌት ክፍሊ ናይ ኣማ ምስ በጽሓ ሊዛ ንኣማ ሓቒፋ ተፋነወታ። "ብእዋኑ ዕርፊ። ጽባሕ ናይ ደገ ስእሊ እዩ ዘለኪ። ብዛዕባ ናታንን ኣምበርን ኣይትጨነቒ።" "ተረዲኤኪ ኣለኹ። ብሩኽ ለይቲ።" ኣማ ማዕጾ ክፍላ ከይዓጸወቶ መለሰትላ። ውሽጢ ክፍላ ምስ ኣተወት ካብ ክፍሊ መሕጸቢ ነፍሲ ዝፈስስ ማይ ሰምዐት። መን ኢኻ? ብስክፍታ ንእንተ ድልውቲ ኮይና ኣድመጸት። ሰብ ኣብ ዝደቀሰሉ ሰዓት ደኣ የጽርዮም ማለት ድዩ? ሓሰበት። እቲ ክፈስስ ዝጸንሐ ማይ ክጠፍእ ሰምዓቶ። ኣማ ብጌጋ ናብ ካልእ ክፍሊ ኣትያ ከይትኸውን ንኸተረጋግጽ ተበጊሳ ኣብ ኣፌት ምስ በጽሐት ጥዑም ደሃይ ሰምዐት። ኣነ። ኣማ ግምጥል ኢላ ምስ ኣረጋገጸት ሰንበደት። ንስኻ? ብኸመይ? ድንግርግር ኢልዋ ሰንከልከል በለት። ቀልጢፉ ብቐላጽሙ ሓቒፉ፣ ተኣምር ክፍጠር እዩ ኣይበልኩኽን ደ? ህዱእ ስዕመት ኣብ ከናፍራ ሰዓማ። ብጉዕዞ ስለ ዝደኸምኩ ቁሩብ እዚ ነብሰይ ፍትሕትሕ ክብለለይ እንደ ክሕጸብ ጸኒሐ። ኣእምሮኣ ካብ ስምባዲኡ ኣይተባራበረን። ክመጽእ ዝብል ሓሳብ ጠቕሊሉ ኣይነበራን። መሊሱ ብመዓንጣኣ ስሒቡ ኣጥቢቑ ሓቖፋ። ፍቕርቲ በዓልቲ ቤተይ፣ መዘኻኸሪ ኮነኪ ዝኾነ ልብሲ የብለይን። ብስምባደ ንታሕቲ ጠሚታ ንላዕሊ ተመልሰት። ብሕፍረት ገጻ ሓሙኽሽቲ ኮይኑ፣ ኪድ ሞ ተሓጺብካ ውድእ። እሞ ትሕወስኒ ዲኺ? መልሳ ከይተጸበየ ብቐላጽሙ ሓፍ ኣቢሉ ናብ መሕጸቢ ክፍሊ ወሲዱ ክዳውንታ ኣውጽኣላ። ንገጻ ኣብ መንጎ ኣእዳዉ ቀርቂሩ ኣዒንቱ ዓሚቱ ከናፍራ ሰዓማ። ከንፈረይ ተጠንቀቐሉ፣ ተዛረበት። ጌና ንጽባሕ ዘይተወደአ ስእሊ ኣለና። ፍሽኽ ኢሉ፣ ኣብዚ ኸ? ኖ፣ ኖ፣ ኣብዚ እምበር። ኦኦ፣ ኣብዚ ዶ ሓይሽ ሓቀይ? እናበለ ብህድኣት ኣብ ዝተፈላለየ ክፍሊ ኣካላታ ክተናኽፍ ጀመረ። ብምትንኻፍ ልባ ጠፊእዋ ኢዳ ክትህብ ግዜ ወሰደላን። እንተኾነ ኤሪክ ኣቋረጾ። ምኽንያቱ ነቲ ክሳብ ሙሉእ ልባ ወኒነያ እየ ኢሉ ዝኣምን ክጽበ ምዃኑ ምስ ነብሱን ኣማን ቃል ኣትዩ። ድሕሪ ሓቢሮም ነብሶም ምሕጻቦም፣ ኣማ ኣብ መደቀሲ ክፍሎም ገለ ፍኹስ ዝበለ ቅብኣት እናገበረት፣ ኤሪክ ነቲ ዘምጽኦ ወረቓቕቱ ይገንጽል ነበረ። ለይቲ ከሎ ክሳብ ሕጂ ስራሕ ስራሕ ኣለካ? ወረቓቕቱ ኣቐሚጡ ናብኡ ንኽትቀርብ ምልክት ገበረላ። ኣማ ኣብ ሰለፉ ኮፍ በለት። ብናይ ይቕሬታን ፍሽኽታን ስምዒት ተሰንዩ፣ ልምዲ እዩ፣ ደው ከብሎ ዝኽእል ኣይመስለንን። እሞ ኣነ ምሳኻ ከለኹ? ሎሚ ናታን ደዊሉ ጽባሕ መጺአ ክምርዓወኪ ኢሉኒ። ነዘን ዳሕረዎት ቃላታ ብሕዙን መንፈስ ተዛረበት። ኤሪክ ኣእዳዉ ብቕልጡፍ ብጎኒ መዓናጡኣ ኣሕሊፉ ኣጥቢቑ ናብ ነብሱ ኣጸግዓ። ፍሽኽ እናበለ፣ ኦው፣ እንታይ ደኣ እሞ ወሲንኪ? ክትምርዓውዮ? ሓጨጨላ። ከመይ ኢልካ ከምኡ ትብል? ቅድሜኻ ዝነበረ ግዜ ኣብ ዘይጠቅም ከም ዘባኸንኩ ይኣምን እየ። ሕጂ ግን ብልክዕ እንታይ የድልየኒ ፈሊጠ እየ። ሓውሲ ዕዝምዝም እናበለት፣ ኣልፋን ኦሜጋን መጻኢየ ንስኻ ኢኻ። ኤሪክ ካብ ዝነበሮ ተንቀሳቒሱ፣ ሙሉእ ብሙሉእ ኣብ ልዕሊኣ ኮይኑ በቶም ቅቡኣት ኣዒንቱ ዓቲቡ ዓይኒ ዓይና ጠመታ። ስምዒተይ ክቆጻጸሮ ማዕረ ክንደይ ይኸብደኒ ኣሎ መሲልኪ? ግን ኣማራጺ የብለይን፣ ክንጽበ ኣለና። ወላ እኳ ምርዕዋት ንኹን፣ ኣቐዲምኪ ከተጽንዕንን ክትፈልጥንን ዝተረፈ ሙሉእ ህይወትኪ ምሳይ ከተሕልፍዮ ከም ትደሊ ርግጸኛ ክትኮኒ እዩ ባህገይ። ድሕሪኡ ልብታትና ከም ዝተዋሃዳ ርግጸኛታት ምስ ኮና ዘጸቢ የብልናን። ቁሩብ ድሕሪ ምንቅስቓስ ነቲ ጸቒጥዋ ዝጸንሐ ነብሳ ኣፍኮሰላን ኣተንፊሱ ዘረብኡ ቀጸለን። ኣብ ቢዝነስ ንዝደለኽዎ ንምርካብ ዘይውዳእ ኣማራጺታት እዩ ዘለኒ። ዝደለኽዎ ኣይስእንን እየ። እታ እንኮ ቅድሚ ሕጂ ክረኽባ ዘይከኣልኩ በዓልቲ ንጹህ ልቢ መጻምድቲ እያ። ሓደ ዕላማን ድሌትን ካብ ሃለወና፣ ነዚ ዕድል ተጠቂምና ሓቢርና ሕጉስ ህይወት መስሪትና ንመጻኢና ንግጠሞ። ኣማ መለሰትሉ። ክገርመካ፣ እቲ ንጉስ ናይ ኢንተርቴይንመንት ኤሪክ ሮበርት ብመገዲ ስርሑ ንዓማዊሉ ዘዘናግዕ ጥራሕ ገይረ ሓሲበ ኣይፈልጥን እየ። ከምዚ ብዕስለ ጽቡቓት ደቂ ኣንስትዮ ዝተኸበበ ዕዋላ ገይረ እየ ዝሓስበካ ነይረ። ንምዃኑ ከምኡ ድላይ ሃሊካ ይፈልጥ ዶ ይኸውን? ሰበይትኻ ከምዚ ዓይነት ሕቶ ክትሓተካ ከላ፣ እታ እንኮ መልሲ፣ መሊሱ እቲ ኣፍኪሱላ ዝጸንሐ ክብደት ኣካላቱ ኣኽቢዱ ብውዕዉዕ ስምዒት ክስዕማ ጀመረ። በቲ ስዕመት ኣቐድም ኣቢሉ ዝነበረ ጭንቀት ሃፈፈ። ነታ ለይቲ ኣብ ቀላጽሙ ተጠቕሊላ ኣብ ህይወታ እታ ዝለወመት ለይታ ገይራ ተሓደረት። በንጻሩ ናታን እታ ዝኸበደት ለይቲ ትጽበዮ ነበረት። ኣማ ንኣምበር ካብ ግሎባል ንኽሰጎ ሓቲታ ኣብ ዘይወጾ መዋጥር ሸሚማቶ። ኣምበር ውላዱ ጥራሕ ኣይኮነትን ጸይራ። ርክቡ ምስ ኣማ ኮነ ሞይኡ ከተዕንዎ እንተደልያ እውን ብዙሕ መርትዖታት እዩ ዘለዋ። ንኽልቲኤን ክርሕቐን ዝኽእል ዓቕሚ ኣይነበሮን። ብውሳኔኡ ርግጸኛ ከይኮነ ገዝኡ በጽሐ። ማዕጾ ገዝኡ ምስ ከፈተ ኣምበር ትጽበዮ ከም ዘምሰየት ምስ ረኣዮ ልቡ ዘልሓጥ በሎ። ናታን! ካብ ዝነበረቶ ብድድ ኢላ ናብ ዘለዎ ብምንፋር ኣጥቢቓ ሓቖፈቶ። እንታይ እየ ዝገብሮ? ካብ ድሕሪ ሕጂ ሞዴል ኣይክኸውን እየ ማለት ድዩ? ኣምበር፣ ንምንታይ ወጻኢ ሃገር ኬድኪ ኣብ መጥንስኽን ውላድናን ዘይትገብሪ? ድሕሪኡ ምስ ተመለስኪ እመንኒ፣ ከም ናይ ቅድሚ ሕጂ ደጊመ ህብብቲ ክገብረኪ እየ። ዘረብኡ ምስ ሰምዐት ካብ ሕቑፉ ወጺኣ ቁሩብ ንድሕሪት ተመልሰት። ደገ ንኸይድ ትሓተኒ ዘለኻ፣ ካባኻ ንኽተርሕቐኒ ድዩ? ምናልባት እታ ዓሻ ኣማ ጥራይ ሓራይ ክትብለካ ትኽእል። ኣነ ግን ኣይውዕሎን እየ። ናብ ዝኾነ ኣይከይድን እየ። ቆልዓኻ ጼረ ከም ዘለኹ ኣይትረስዕ። ኣፍቃሪት ናይ ብዙሕ ዓመታትካ እየ። ነዚ ኩሉ እናፈለጥካ ብቐሊሉ ክትሰጎኒ ትሓስብ ኣለኻ? ከምኡ ማለት ኣይኮንኩን። ተጠንቂቕካ ወስን ናታን። ዝተረፈ ህይወትካ ምስ መን ኢኻ ከተሕልፎ ትደሊ? ንኣማ ተፍቅራ ዲኻ? ብርግጽ ኖኖ፣ ንዓኺ ጥራሕ እየ ዘፍቅር። ንኸረጋግጸላ ብስምዒት መለሰላ። እቲ ጸገም ኮይኑኒ ዘሎ፣ ንዓኺ ካብ ግሎባል እንተዘይሰጒጎኪ፣ ኣማ ከም ዘይትምርዓወኒ ነጊራትኒ። ናታን፣ ተመርዒኻያ እንዶ ንበል። ናይ እንዳ ሚለር ውርሻ ግን ኣይኮነን ንዓኻ፣ ንዓኣ እውን ዝኾነ ውሕስነት የብላን። ክትምጉት ጀመረት። ስድራ ብዛዕባኣ ዝግደሱ ኣይመስሉን። ምሉእ መጻኢኻ ንምንታይ ኣብኣ ትገብሮ? ድሕሪ መርዓኹም ብዘይ ወላ ሓንቲ ክትተርፍ ትኽእል ኢኻ። ምሳይ ጽናሕ። ብውሕዱ ኣነ፣ ንስኻ፣ ውላድናን ኮይና መጻኢና ነጸብቕ። ጽብቕቲ ስድራ ንመስርት። ንሱ ዶ ኣይኮነን እቲ ቀንዲ ድላይካ? ናብኡ ቀሪባ ቀጸለት። ናታን፣ ሓንትን ሓቅን ንጽርትን ጌርካ ንሕቶይ መልሰለይ። ንዓይ ዲኻ ንኣማ ትደሊ? እንተዘይኮይኑ፣ ጥንሰይ ንኸነጽሎ ሕጂ ትኽ ኢለ ናብ ሕክምና ክኸይድ እየ። ንግሎባል ገጸይ እውን ኣይምለስን እየ። ደጊምካ ገጸይ ልምጽማጸይ ኣይክትርእየንን ኢኻ። ናታን ብዘይ ቃላት ኣተኲሩ ጠመታ። ኣምበር ካብቲ ዝነበረቶ ንቴሌፎና ኣልዒላ ናብ ተሓጋጋዚኣ ደወለት። ጋሪ፣ ምስ ዶክተረይ ንሕጂ ቆጸራ ሓዘለይ። ጥንሰይ ክነጽሎ ደልየ ኣለኹ። እንታይ ትገብሪ ኣለኺ? ሓውሲ እናበኸየ ቴሌፎና ኣሕደጋ። ማዕረ ክንድኡ ጨካን ኣይትኹኒ። ኣይደለክን እየ ዝብል ቃል ወጺኡኒ ድዩ? ገጻ በርሀ። ኣብ መወዳእታኡስ ንዓይ መሪጽካ ማለት ድዩ? ከመይ ደኣ? እታ ሓንትን ዘፍቅራ ንስኺ እንዲኺ። እሞ ኸኣ ኣደ ውላደይ ክንስኺ እንታይ ኮይነ ኢለ ዘይመርጸኪ? ናታን ኣብ ኣምበር ኢዱ ሃበ። ድሕሪ መዋጥር ምስ ኣማ ዘለዎ ርክብ ከቋርጾ ወሰነ። ሃብቲ እንዳ ሚለር እናረኣኻ ዝግደፍ ኣይኮነን። እንተኾነ ይረኽቦ ድዩ ኣይረኽቦን ዝኾነ መረጋገጺ የብሉን። ንዘይተጨበጠ ክብል ውላዱን ኣፍቃሪቱን ክስእን ኣይደለየን። ከም ተፍቅረኒ ይፈልጥ እየ። ብታሕጓስ ፍንጭሕ በለት። ኩሉ ግዜ ልዕሊኣ ምስ ተኸናኸንካንን ኣሐንቀቕካንን ኢኻ። ኣጥቢቓ ሓቖፈቶን ናይ ሓጎስ ንብዓት ጀረብረብ ኣበለቶን። ልዕሊ ኩሉ ዝደልዮ ውላድና ሒዘ ኣካል ስድራኻ ክኸውን እዩ። ካብ ሕጂ ተወሳኺ ሽግር ከይለዓል ነዞም መሕረቓት ርእይቶታት ካብ ምንባብ ርሓቒ። ከምዚ ዘሎ ዓይነት ዜናታት እንተዘይስዒብካዮም ቀልጢፎም እዮም ዝጠፍኡ። እቶም ናይ ብሉጻት 10 ሞዴላት ዝመርጹ ደያኑ፣ እዚ ኣጋጢሙ ዘሎ ወላ እኳ ቅር ክብሎም ይኽእል እንተኾነ፣ ግን ዝያዳ ቅንጣምንቲ ኣብ ሞያዊ ብቕዓት እዮም ዘተኩሩ። ወላ እውን ብዘይብኦም ዕላማና ክንሃርም ኣይክንጽገምን ኢና። ስለዚ ኣጆኺ። ተረዲኤካ እንዴ? ሕጂ ኸ ንዓይ ጽን ኢልካ ስምዓኒ። ሒዛታ ኣብ ሳሎን ኮፍ በለት። ዝኾነ ተወሳኺ ስራሕ ንኣማ ክትህቦ የብልካን። ርኣያ እሞ እዛ ሃላይ፣ ሓንቲ ውዕል ስለ ዝፈረመት ነብሳ ልዕሊ ኩላትና ክትሰርዓ ጀሚራ። ድሮ ናይ ምስጓግ ትእዛዝ ከተሕልፍ ጀሚራ። ግን ነቲ ክዛረብ ዝጀመረ ናታን ዕድል ከይሃበት፣ ግሎባል ፒክቸር ብዘይ ብኣ ንክትቅጽል ጸገም የብልናን። ንዓኣ ዝትካእ ሞዴላት ኣይንስእንን ኢና። ውዕላ ግን ፈጺምና ከነፍርሶ የብልናን። ምኽንያቱ እንተ ደኣ ሕና ክትፈድየሉ ትኽእል ዕድል ረኺባ ኣይክትሕንድየልናን እያ። ንተሪፉ ዘሎ 3 ዓመታት ናይ ውዕላ ውዕል እናማሰመስካ ከይትሰዳ። ድሕሪኡ 3 ዓመት ዕድመ ናይ ሞዴላ ኤክስፓየር ክኸውን እዩ። ትትስኣሉ መገዲ ኣይክትረክብን እያ። ግን ምስኣ ክሰርሑ ዝደልዩ ትካላት ኣድብዮም እዮም ዝጽበይዋ ዘለዉ። እዚ ኸኣ ዝበለጸ። ካብ ሲያትል ክሳብ ትምለስ ንጸበ። ድሕሪኡ እቶም ዝወሃብዎ ዓማዊል ዘነውሩ ሕሱራትን ፍንፉናትን ክኾኑ ኣለዎም። ኣብ ከምዚ ናይ ቁማር ብዕልግና ወዘተ ዝሳተፉ ዓይነት ትካላት። ድሕሪኡ ጠቕሊላ ተደላይት ኣይክትከውንን እያ። ናታን ንኣምበር ጠመታ። ወላ እኳ እዚ ሓሳብ መስመሩ ዝሰሓተ ምዃኑ ይረዳእዮ፣ ካልእ ኣማራጺ ከም ዘይብሉ ግን ተረድኦ። ርእሱ ነቕኒቑ፣ "ጽቡቕ፣ ከተግብሮ እየ።" ኣምበር ፍሽኽ በለት። ገለ ትካላት እንተደዊሎምልና ንኽትሰርሕ ድላይ ከም ዘይብላ ንሓብሮም። ናታን ናብኣ ቀሪቡ ግንባራ ሰዓማ። እዚ ውሳነ ንልቡ ሰሚዑ ወሲንዎ። ምስ ኣማ ዘለዎ ርክብ ሓንሳብን ንሓዋሩን ክዓጽዎ እዩ። ድሕሪኡ ከም ኩሉ ሰራሕተኛ ግሎባል ብናይ 3 ዓመት ውዕል ዝተኣስረት ክትከውን እያ። ብሕጂ ክገብሮ ዘለዎ ከምቲ ኣምበር ዝበለቶ ኣብ ማህበብቲ ኮይና ሕንኣ ንኸይትመልስ ብኣግኡ ምድቋሳ እዩ። መደብ ናይታ ዝሰዓበት መዓልቲ ኣማ ምስ ካልኦት ሞዴላት ደቂ ኣንስትዮ ሓቢራ ናይ ንግዳዊ መወዓውዒ ቪድዮ ንኽትሰኣል እዩ ነይሩ። እንተኾነ ስኮት ንብቕዓት ኣማ ምስ ረኣዮ መደቡ ከፍርስ ተገደደ። ዓቕሚ ኣማ ካብ ዓቕሚ ተን ካልኦት ሞዴላት ብማይላት ዝተወንጨፈ ኮይኑ እዩ ተሰሚዕዎ። ከም ኣማራጺ ሓደ ወዲ ተባዕታይ ወሲኹ ንበይና ንኸስርሓ ወሰነ። ንግሆ ምድሪ ሊዛ ማዕጾ ኣማ ኳሕኩሐት። ኣማ ነቲ ዝተኳሕኩሖ ማዕጾ ኣጽቢባ ንገጻ ዘቐልቅል ጌራ ከፈተቶ። እዚ ኣገባብ ዘስተውዓለት ሊዛ፣ "ሰብ ኣለኪ ድዩ?" ኣማ ብወታእታኣ ሰብ ከም ዘሎ ኣረጋገጸት። "ምስቲ ረሳሕ ተፈላለኺ ብዕድልኪ ነይርኪ ተመሪዕኺ ከለኺ ከመይ ጌርኪ ከም ትገብሪ? ታለይ ኣሕልፍኒ፣ ኣሕልፍኒ! ነቲ ካብ ኩሉ ዝተመርጸ ዝኸበረት ኣማ ዘስሓት ክሪኦ ኣለኒ።" ሊዛ ተቖጢዓ ብምሉእ ሓይላ ነቲ ማዕጾ ክትከፍቶ ጀመረት። ኣብ ምኽፋቱ ኤሪክ ብሕቖ ኣማ መጺኡ ብኢዱ ነቲ ማዕጾ ደጊፉ ኣብ ልዕሊ ክልቲአን ጸብለል በለ። "ኦ፣ ሚስተር ሮበርት ንስኻ ዲኻ?" ኣብ ዝነበረቶ ደሪቓ ብግልቦቱ እናተመሰጠት ሰሓቕ ሓዊሳ ሓተተቶ። ኤሪክ እናጠመታ ብርእሱ ናይ ኣዎንታ ምልክት ኣርኣያ። ኤሪክ ሊዛ ኣብ ጎኒ ኣማ ክሳብ ዘላ ናብ ሰበይቱ ገጹ ዝቐርብ ሰብ ከም ዘየለ ኣረጋገጸ። ቃል ከየምልቐ ነብሱ ንኽሕጸብ ኣብ ዝነበረኦ ገዲፍወን ከደ። ሊዛ ኢድ ኣማ ስሒባ፣ "ንምንታይ ቀዲምኪ ዘይነገርክኒ? ትም ኢልካ ኣብ ቅድሚኡ ከም ሃለይ ከተውትኒ ጸኒሕኪ?" ኣማ ብቕንዕና መንኮባ ሰንያ፣ "ኣነ ንባዕለይ ትማሊ ምሸት ምስ ተመለስና ይፈሊጠ።" "እውይ ኣምላኸይ፣ ኣቲ ክንደይ ደኣ ኣፍቂረ ክኽእሎ እዩ? ብስራሕ ቢዚ ከሎስ ክሰንየኪ፣ እዚ ኩሉ ርሕቀት ተጓዒዙ? እውይ ኣማ ማዕረይ፣ እዛ ዕድልኪ ደኣ ከመይ እያ? ብሓንሳብ እኮ ግምጥል ኢላ። ዘክርዮ ሞት ረሳሕ፣ መዓስ መዓልቲ ንኽርእየኪ ወይ ከሰንየኪ ናብ ስራሕ ክመጽእ ይፈልጥ? ኣንኮራ ከማን ንዑ ኢልኪ እናለፋዕኺ።" ገጽ ሊዛ ብርህርህ በለ። ገለ ዓይነት ለውጢ። "መዓስ ዲና ቪድዮ ክንሰኣል ክንከይድ?" ኣማ ዝያዳ ናይ ቅድሚኡ መዓልቲ ናይ ስራሕ መንፈስ እናተረኣየ ሓተተት። "ሚስተር ሮበርት ክመጽእ ድዩ?" "እወ ክመጽእ እዩ።" ኣሕሾኽሾኻ። እዚ ኩሉ ጉዕዞ ተጓዒዙ ብቕዓት ኣማ ንምርኣይ ክንደየናይ ግዜ ከይስእን። ኣብ ማእኸል ከተማ ብሩክሊን ዘርኣየቶ ብቕዓት ክርስዖ ኣይክእልን እዩ። ጦብላሕታ ናይቲ ብቕዓታ ኣብ ጎደና እንታይ ዓይነት ብቕዓት ተርኢ ንኽርእያ እውን መሊሱ እዩ ድፍኢት ፈጢሩሉ። ድሕሪ 30 ደቂቕ ሰለስቲኦም ኣብ ቪድዮ ዝሰኣለሉ ቦታ በጽሑ። ኤሪክ ርሕቕ ኢሉ ኣብ ጎኒ መኪንኡን ክልለየሉ ዘይክእል ቦታን ኮይኑ ንኽዕዘብ ዕርዱ ኣመዓራረየ። ኣማ ድሕሪ ክዳን ምቕያራ ካብ ክፍሊ መቐየሪ ነቲ ውቁብ ቁመናኣ ዝሓቖፈ ፍኹስ ዝበለ ሰማያዊ ሊስ ተኸዲና ወጸት። እተን ነዋሕቲ ቀጠንቲ ኣእጋራ ዝበዝሕ ክፋለን በቲ ንዘለኣለም ንኣካላታ ተባሂሉ ዝተሰፍየ ዝመስል ሊስ ክዳን ኣይተኸደናን። ትርኢታ እቲ ዝበለጸ ቀራጻይ ወይ ቀባኢ ህይወቱ ሙሉእ ግዜ ሂቡ ፍጹም መልክዕን ቁመናን ዘለዎ ሄዋን ገይሩ ዝሰርሓ መሰለት። ሓሳብ ናይታ መዓልቲ ትሰኣል ቪድዮ ንዝሃደመ መርዓዊኣ ኣብ ምህዳኑ ንዝተጸምደት መርዓት እተዘንቱ እያ። ንምርካቡ ኣብ ትጎዮ ዝነበረት ወላ እኳ እግራ ትጎዳእ መርዓዊኣ ኣየቕለበሉን። ኣብ መወዳእታ ጩራ ጸሓይ ነታ ኣብ ኢዳ ዝነበረት ብልጭ ትብል ኣልማዝ ትሃርማ እሞ ጽቡቕ ቀስተ ደመና ይፍጠርን ንመርዓዊ ዝኣተወላ መብጽዓ የዘኻኽራን። እታ ስራሕ ኣብ መወዳእታ መርዓዊ ናብ መርዓቱ ተመሊሱ ልቡ ደጊማ ምስ ናይ መርዓቱ ልቢ ምስ ተዋሃደት እያ ትፍጸም። ናይ ሎሚ ፎቶግራፈርን ዳይሬክተርን ኮይኑ ነቲ ንግዳዊ መወዓውዒ ዝመርሖ እውን ስኮት እዩ። ሎሚ ቁሩብ ብዝሕ ዝበለ ናይ ስምዒት ምቅያርን ተዓጻጽፍነትን ንኸተርእይና ክንጽበ ኢና። ድልውቲ ዲኺ? ሓተታ። ሃዲኣ፣ "ጸገም የለን።" ርእሱ ነቕነቐላን ናብ መዳለዊ ቦታኣ ንኽትከይድ ኣመልከተላን። ኣቐዲምና ሓጺር ልምምድ ክንገብር ዶ? ኣድላይ ኣይኮነን፣ ብቐጥታ ንጀምር። መለሰትሉ። ኣቐዲምካ ሓጺር ልምምድ ምግባር ከም ሞያዊ ግዴትኡ እዩ ዝሓስቦ ነይሩ። ናይ ኣማ ምንቅስቃስ ኣቐዲሙ ርእይዎ ብምንባሩ ግን ኣመና። ድልውቱ እየ ካብ በለቶ ፊልም ንኽስእል ንርእሱ ኣዳለወ። እቲ ናይ መወዓውዒ ቪድዮ ናይ 30 ደቂቕ እዩ ነይሩ። ዝኾነ ጽሑፍ ኮነ ቃላት ኣየሰንዮን እዩ። ብናይ ኣካላዊ ምንቅስቃስን ስምዒታትን እዩ መልእኽቱ ዘመሓላልፍ። እታ ነዚ ጠባይ ዝሓዘት ሞዴል ነዚኣ ከተንጸባርቕ ትግደድ። ቀዳመይቲ ምርኢት ትሰኣል። እታ ኣማ ንመርዓዊ ንኽትደልዮ ትጽዕረሉ እያ። ገጻ ዝተፈላለየ ስሩዓት ደረጅኦም ዝሓለዉ ስምዒታት ከንጸባርቕ ኣለዎ። መጀመርያ ሙሉእ ተስፋ ሰኒቓ እያ ትደልዮ። ጸኒሓ ግን ድልያ ምስ ምንውሑ ቀስ ብቐስ ገጻ ናይ ተስፋ ምቑራጽ ምልክት ክረኣዮ ይጅምር። ፊልም ኣብ ምጅማራ ኣማ ብዘይ ናይ ዝኾኑ ሓገዝ ኣብ ቅድሚ ካሜራ ቆመት። ካሜራ ስራሕ ኣብ ምጀመረት፣ እታ ዝፈልጥዎ ኣማ ካብ ቅድሚኦም ተሰወረት። ኣብ ቦታኣ ኔው ጀው እናበለት ተዕነን ዝተጠልመት መርዓት ተራእየት። ኣዒንታ ወላ እኳ ንብዓት ኣየንበሮም፣ ዝነበረቶ ስምዒታት ከተንብቦ ግን ሓንቲ ሰብ ናብ ኣዒንታ ምጥማት እዩ ዘድልየካ። ንኽትሃድኖ ብምድካማ ኣፍ ልባ ውትፍ ውትፍ እናበላ ዝተቖራረጸ ትንፋስ እናተንፈሰት ክትሰሓግ ተራእየት። ናይ ተስፋ ምቑራጽ ስምዒታታ እናዓበየ ምስ ከደ ገጻ ዑና ገዛ ክመስል ጀመረ። ኤሪክ ካብ ዝነበሮ ቦታ ተገዲሱ ይዕዘብ ነበረ። ኣማ ብደሮና ዝተሸፈነት ብልጽቲ ዕንቁ ምዃና ኣረጋገጸ። ብቕዓታ ልክዕ ከምቲ ቅድሚ 3 ዓመት ዝነበሮ ምህላው ርኡይ እዩ። ኣቋሪጻቶ እንተዘይትነብር ኣበየናይ ደረጃ ምሃለወት ኢሉ ከም ኩሉ ግዜኡ ተገረመ። ሊዛ ብኹርዓት ኣፍ ልባ ነፊሓ ናብ ኤሪክ ቀረበት። ኣማ ናብ ቤት ረሳሕ ንድሕሪት እንተዘይትጉተት ኣብ ደሓን ዝኾነ ደረጃ ምሃለወት። ሓቂ ድዩ ሚስተር ሮበርት? ኤሪክ ንሕቶኣ ሃዲኡ መለሰላ። ካብ ሕጂ ንድሓር ግን ንድሕሪት ዝጎታ ሰብ ኣይክህሉን እዩ። ማዕጾ መኪንኡ ከፊቱ ኣተወ። ሊዛ ፍሽኽ በለት። ምኽንያቱ ኣማ ካብ ድሕሪ ሕጂ ንዝኾነ ሰብ ንድሕሪት ንኽጎታ ከም ዘይተፍቅደሉ ትፈልጥ እያ። እሞ ኸኣ እዚ ዓይነት ኣተሓሳስባ ዘለዎ ሓያል ሰብኣይ ኣብ ጎና ፈጢሩላ ከሎ። ምስጋና ንኣማ፣ ስራሕ ፊልም ቅድሚ ዝተወጠኖ ግዜ ብዘይ ዝኾነ መኻልፍ ተዛዘመ። ዳይሬክተር ብብቕዓታ ስለ ዝተመሰጠ፣ ነቲ ዝውረ ዝነበረ ጸገማታ ንኽፈትሓላ ዕድል ክፈጥረላ ወሰነ። እዞም ዘለኽዮም ትካል ብቕዓትኪ ብኸመይ ይዕቅብዎን ይሃንጽዎን ኣፍልጦ ከም ዘይብሎም ሰሚዐ ኣለኹ። ናይ ቢዝነስ ካርድ ሃባ። ኣብ ዝሓሸ መድረክ ክትህልዊ ድሌት ኣለኪ ዶ? ብትሕትና ነቲ ዝሃባ ካርድ እናተቐበለት፣ ክሳብ ሕጂ ኣብ ዘለኹ ቦታ ሕጉስቲ እየ ዘለኹ። እዚ ዓይነት ሕቶ ለምቅነ ብዝተፈላለዩ ሰባት ክትሕተቶ ብምቕንያ ነዛ መልሲ ተለማሚዳታ የቐንያ። ዳይሬክተር ክምስ እናበለ፣ ጸገም የለን፣ ምናልባት ግን ኣብ ዝኾነ ግዜ ደወልኪ ንኽንቅበል ድልዋት ኢና። ኣመስጊናቶ ናብ መኪናኣ እናኸደት፣ ሃንደበት ሊዛ እናጎየትን እናተዛረበትን ነታ ዝተዳወለት ሞባይላ ሒዛትላ መጸት። ኣሽሊ ትበሃል ደዊላ፣ ነተን ዘዳለወልካ ሓዳሽ ማናጀርኪ ኢላ ደዊላትልኪ። ድሕሪ ሒዝክዮ ዘለኺ ስራሕ ምዛምክን ሓድሽ ስራሕ ቀልጢፍኪ ተመለሲ ኢላትኪ። እቲ ሓድሽ ስራሕ ድሕሪ 3 መዓልቲ ብዛዕባ እቶም ካምፓኒ ገለ መጽናዕትታት ክገብር ጸኒሐ። ኣብ ልዕሊኦም ዘሎ ጥርዓናት ናይ ጉድለት ስነ ምግባርን ጽፈትን ብቕዓት ፍርያቶምን እዛ ኣይበሃልን እዩ። ናተን ንዓኺ ንምዕናው ኮነ ኢሉ ዘዳለወ እዩ። ኣማ ካብ ሊዛ ቴሌፎና ወሲዳ ብህድኣት፣ ብዛዕባ እዚ ምስ ተመለስና ክንዘራረበሉ ኢና። ኣብ ደረጃ ንክትበጽሒ ብጣዕሚ ኢኺ ጽዒርኪ። ነቲ ስራሕ እንተተቐቢልክዮ ኩሉ ድኻምኪ ንኸንቱ እዩ ክኸውን። ሊዛ ብልባ ጓሃየት። ሊዛየ፣ ንኸምዚ ዓይነት ብድሆታት ዘይተቐረብኩ ድዩ ዝመስለኪ? ነዚ ብድሆ ናይ ምስጋር ዓቕሚ ከም ዘለዋ እናኣመነት መለሰትላ። ዘይተጸበየቶ እንተነይሩ፣ ናታን ባህጊ ስድራኣ ገዲፉ ምስ ኣምበር ምውጋን እዩ። ከምቲ ኩሉ ግዜ ዝብሎ፣ ኣብ መንጎ ላዕሊ ምጽናሕን ጠቕሊልካ ንታሕቲ ምውዳቕን ሓንቲ ቀጣን መንገዲ እያ ዘላ። ደጊም ስራሐይ ሸታሕታሕ ንኸዳለወሎም ጥራሕ እዩ ክኸውን። ናብ መኪና ምስ ቀረበት ምስ ኤሪክ ዓይኒ ንዓይኒ ተጠማሚቶም ክምስ ተባሃሃሉ። ኣትያ ኣብ ጎኑ ኮፍ ምስ በለት ሞባይሉ እናሃባ ተዛረበ። ንሉክ ድሕረ ባይታ ናይ ሓድሽ ማናጀርኪ ክእክብ ሓቲተዮ። ዝኣከቦ ጸሊምን ጻዕዳን ሚስጥራት ይኹን ካልእ ኣብዛ ኣለኪ፣ ራእዮ። ብዛዕባ እቲ ናታን ኣዳልዩለይ ዘሎ መፈንጠር ትፈልጥ ኢኻ? ሊዛ ነጊራቶ ትኸውን ኢላ ጠመተታ። ሊዛ ርእሳ ነቕኒቓ ንሳ ዘይምዃና ምልክት ገበረትላ። ብዘለኒ ሰንሰለታዊ ርክብ ዝደለኹ ሓበሬታ ንኽረክብ ኣይሽገርን እየ። ብሓሳባት ከይከደት መለሰላ። ድሕሪ ዘረብኡ ብዓቕሙ ኣይተገረመትን። ከምኡ እንተዘይከውን ኣብቲ ዝለዓለ ብራኸ ናይ ኢንተርቴይንመንት ኢንዳስትሪ ኣይምተወጠሐን። ክምስ ድሕሪ ምባል፣ ብጣዕሚ ጽቡቕ፣ እቲ ዘድልየኒ ዘበለ ኣዳሊኻለይ ስለ ዘለኻ ካብ ሕጂ ዘጨንቕ የብልካን። ኤሪክ ኣይመለሰላን። ኣክንድኡ ኣእዳዉ ሰዲዱ ጸጉሪ ርእሳ ዳህሰሶ። ሊዛ ብቕርበቶም ተጠራጠረት። ሕጂ ዶ ይኮኑ ተመርዕዮም? እንታይ ናይ መዋእል ፍቕሪ ዝመስሉ? ድሕሪ ስርሖም ምዝዛሞም ሰለስቲኦም ተተሓሒዞም ንኒውዮርክ ተመልሱ። ኣብ ኣየር ከለዉ ኣማን ኤሪክን ተሓቋቒፎም እዮም ተጓዒዞም። ኣብ መዕርፎ ነፈርቲ ምስ በጽሑ ግን ከም ዘይፋለጡ ተፈላለዩ። ናታን ንሓዳሽ ማናጀር ኣማ ኣሽሊ ንኣማ ንኽትቅበላ ሰዲድዋ እዩ። ኣሽሊ ኣብ መጸበዪ ኣጋይሽ ኣዳራሽ ናይቲ መዕረፎ ነፈርቲ ከም ተኣዘዘቶ ክትጽበ ጀመረት። 6 ኢንች ዝቑመቱ ታኮ ዘለዎ ጫማን ድሙቕ ሊላ ዝሕብሩ ክዳንን ምስ ገጅፍ መነጸር ጸሓይ ተኸዲና ነበረት። ከም ገባሪትን ሓዳጊትን ብምሉእ ርእሰ ተኣማንነት ጸጸኒሓ ሰዓት ትርኢ። ኣማ ቀልጢፋ ኣለለየታ። ኣሽሊ ስም ኣማ ዝተጻሕፎ ባኮ ኣብ እግራ ጸጊዓቶ እያ ነይራ። እንተኾነ ኣማ ምስ ሊዛ ሸለላ እየ ዘናላ ንደገ ወጻ። ሊዛ ብለውጢ ኣማ ብልባ ፍሽኽ በለት። ብሓንሳብ እያ ኣብ ኣተሓሳስባኣን ውሳኔታታን ርኡይ ዕቤት ኣርእያ። ብመኪና እናተመልሳ ናብ ሞባይል ኣማ ተደወለ። ኣማ ኣበይ ኣለኺ? ሕጂ ደይኮንክን ትኣትዊ? ኣሽሊ ነበሐት። ሕጂ ና ንቤት ጽሕፈት ይኸይድ ኣለኹ እምበር። ተረጋጊኣ መለሰት። ይጽበየኪ ከም ዘለኹ ኣይረኣኽንን? ርእየኪ። ብዘይ ዝኾነ ስምዒት መለሰትላ። ንምንታይ እሞ ተኺልኪ ናበይ ዘይመጻኺ? ኣሽሊ ወጨጨት። እቲ ለቢስክዮ ዝነበርኪ መነጽር ምስ ረኣኹ ኣብ መዕርፎ ነፈርቲ ፊልም ትሰርሑ ዘለኹም ስለ ዝመሰለኒ። ኣማ ፍሽኽ በለት። ኣሽሊ ብውሽጣ ከም ዘይትገድፋ እናመሓለት ቴሌፎና ዓጸወታ። ገጻ ብሕርቃን በርበረ መሲሉ ካብ መዕርፎ ነፈርቲ ብተብተብ ወጸት። ኣብዚ ኢንዳስትሪ ንብዙሕ ዓመታት እያ ሰሪሓ። እንተኾነ ዝናኣ ብድኹም ውጽኢት እዩ ዝፍለጥ። ገለ ካብ ስነ ጥበባውያን ዓወት ኣብ ዝረኽብሉ፣ እንተ ካልኦት ብዝፍሕሱላ ተንኮል ወይ ብኻልእ ምኽንያት ቀልጢፎም እዮም ውድቀት ዘርእዩ። ኣምበርያ ንኣሽሊ ረኺባ ንኣማ በቲ ንሳ ትደልዮ ከተመሓድራ ሓቲታታን ኣእሚናታን። ግደኣ ኣሽሊ ነዚ ዕድል ማዕረ ክንደይ ብቕዕቲ ምዃና መልእኽቲ ንኸተሕልፈሉ ድልውቲ ኮይና እያ ተበጊሳ። እቲ ዘይተጸበየቶ እንተነይሩ ግን ኣማ ቅድሚ ምርኻበን ጭርጭር ዓበደ ክትጻወተላ እዩ። እንተኾነ በዚ ናይ ሕጂ ኣጋጣሚ ተስፋ ክትቆርጽ ኣይደለየትን፣ እኳ ደኣ ሓረነት። እዛ ግዜኣ ዝሓለፋ ሞዴልሲ ክብረተይ ክትቅንጦ። ኣማን ሊዛን ቅድሚ ኣሽሊ ናብ ግሎባል ኢንተርቴይንመንት በጽሓ። ኣማ ብቐጥታ ናብ ናታን ከይዳ ማዕጾ ቤት ጽሕፈቱ ከፊታ ኣብ ቅድሚኡ ቆመት። መግለጺኻ ይጽበ ኣለኹ። ቁመታ ማዕረቲ ኮፍ ኢልዎ ዝነበረ ንኽትከውን ደኒና ብኢዳ ንጠረጴዝኡ እናሃረመት ሓተተቶን ቀጸለትን። እንተዘይተጋጌ ኣብ መንጎኻን መንጎ ኣምበርን ገለ ነገር ኣሎ። ናታን ክሰርሖ ዝጸንሐ ኣቋሪጹ ሰጋእ መጋእ ድሕሪ ምባል ኣርእስቲ ክጥምዞ መረጸ። ንምንታይ ካብ መገሻኺ ብቐጥታ ናብዚ መጺኺ? ክንደይ ጌርኩም? ንገረኒ። ንስኻን ኣምበርን ብሓደ ክትዘውሩ ካብ ትጅምሩ ክንደይ ጌርኩም? ኣማ ካብቲ ዝነበሮ ተሲኡ ጸብለል በላ። ልዕሊ እዚ ክጻወረኪ ይክእልኒ። ኩሉ ግዜ ንኽትከስኒ ካብ ኣእዳውኪ ተዋጣወጥለይ፣ ቁሩብ ከም ኣምበር ሕያውነትኪ ዘይተርእይኒ። ካብቲ ደኒናቶ ዝነበረት ቀኒዓ ማዕረ ቁመቱ ኮነትን ኣተኲራ ዓይኑ ዓይኑ ጠመተቶን። ባምቡላ ኮይነ እየ ዝስምዓካ ምሽ? ኣማ፣ ፍቕርና ኣብዚ የብቅዕ። ኣነን ኣምበርን ኣብ ከመይ ዝበለ ዓሚቕ ፍቕሪ ኢና ጥሒልና ዘለና። ንሓደ ሓላፍ መገዲ ይዛረብ ከም ዘሎ ብስምዒት ብዛዕባ ፍቕሩ ክዛረብ ጀመረ። በዚ ምኽንያት ክትወቕስኒ ኣይደልን እየ። ምኽንያቱ ኣብ ፍቕሪ ስነ መጎት ዝበሃል የለን። ካብ ሕጂ ንድሓር ንስኺ ሰራሕተኛ፣ ኣነ ኸኣ ሓላፊኺ እየ። ካብ ትጽቢቱ ወጻኢ ኣማ ሃደአትን ብንዕቀት ክምስ በለቶን። ፍቕርና ኣፍሪስካ ውዕልና ተፍርሶ ኣይትመስልን ኣለኻ። ምኽንያቱ ኣነ እንተኸይደ ኣምበር ክትዓቢ ኢልካ ስለ ዘይሕሰብ ድዩ ሓቀይ? ይቕሬታ፣ ናይ 3 ዓመት ውዕል ተሪፉኪ ኣሎ። እሞ ብውዕል ስለ ዝተኣሰርኪ ኢኻ ነቲ ዝስዕብ ስራሕ ኣዳሊኻለይ። ምስ ህሉው ብቕዓትኪ ንሱ እዩ ዝግብኣኪ። ኮፍ ኢሉ ገለ ወረቓቕቲ ክገላብጥ ጀመረ። ካልእ ትብልዮ እንተዘይብልኪ ኪዲ። ካብ ሕጂ ንደሓር ኣሽሊ እያ ማናጀርኪ። ዝበለትኪ ክትእዘዝ እያ። ነዚ ሰብ እዚ ክትብል እዚ ኩሉ ዓመታት ዝሰወአት ብቁጥዐ ርእሳ ክፍጋእ ደለየን ልባ ነደደን። መታለልቲ መወዳእትኦም ሓጎስ ከም ዘይኮነ ትፈልጥ ዲኻ? ትፈልጥ እንተኾይንካ ከረጋግጸልካ እየ። ዘይትፈልጥ እንተኾይንካ ባዕለይ ክምህረካ እየ። ድሕሪ ዘን ቃላት ንዕኡን ንካምፓኒኡን ንኸተዕኑ ሕቖኣ ሂባቶ ተመርቀፈት። ኣማ ንገለ እዋን ጽምዋ ደልያ ናብ ቤት ጽሕፈታ ከይዳ ዓጽያቶ በይና ኮፍ በለት። እንተኾነ ኮፍ ኣበሃህላኣ ከየመዓራረየት ኣሽሊ ንማዕጾኣ ፈግ ኣቢላ ከፈተቶን መግናሕቲ ኣስዓበትላን። ኣነ ማናጀርኪ ምዃነይ ኣይትፈልጥን ዲኺ? ናይ ሞዴል ምዃን ድላይ የብልክን ድዩ? ሓሰማ ዲኺ? ኣማ ካብ ወንበራ ተሲኣ ናብ ኣሽሊ ቀረበት። እስከ እታ መወዳእታ ዝበልክያ ቃል ድገምለይ። ሓሰማ ኢለኪ። ኣሽሊ ዓይና ኣፍጢጣ መለሰትላ። እንተኾነ ኣዒንታ ናብ ንቡር ከይተመልሱ ኣማ ብጽፍዒት ኣላደደታ። ንኻልኣይ ግዜ ከምኡ ኢልኪ ከይትጽውዕኒ። ክምስ በለት። ኣሽሊ ደንጽዋ ንኽትበኣስ ንቕድሚት ክትጠንን ተዳለወትን። እንተኾነ ከይወዓለቶ ኣማ ሞባይል ኣውጺኣ ኣቐበለታ። መቑጸሪ ዘይብሎም ከምዚ ዓይነት ስእልታት ከ ኣለውኒ። ሓሰማ ካብ ኮንኩ ኣብ ማዕኸናት ዜና ዓቢ ኣርእስቲ ክሰርሕ ዝኽእል ስእልታት እንተዘርጊሐዮ ኣይክፍኣለይን እዩ። ኣሽሊ ቃላት ኣማ ስለ ዘይተረድእዋ ኣዒንታ ናብታ ከይተረድኣ ዝተቐበለታ ሞባይል ኣማ ኣበለተን። ምስ ሓደ ፍሉጥ ዳይሬክተር ገለ ፍልይ ዝበለ ርክብ እናገበረት ዝተወስደ ደረቕ ስእሊ እዩ። ብፍርሒ በረድ ኮነት። እዚ ክኸውን ኣይክእልን እዩ። ኣዒንታ ናብቲ ስእሊ ውርሕርሕ እናበለት ብውሽጣ ሃውተተት። ከመይ ኢሉ እዚ ፎቶ ክህልዎ ይኽእል? ኩሉ ግዜ ጥንቁቓት እንዲና ነይርና። ፍጹም ዝተሰንዐ ክኸውን ኣለዎ። ኣማ መልሲ ካብ ዘይረኸበት ቀጸለት። ብድሕረይ ኸኣ እምበር ከም ዘላ ይፈልጥ እየ። ቀይሕ መስመር እንተዘይትሰግሪ ምስ ከማኺ ዝበለት ማናጀር ዝኾነ ጸገም ክህልወኒ ይክእልን እዩ። ንስኺ ግን ኣንጻር መን ትገጥሚ ከም ዘለኺ ዝተሰወጠኪ ትመስልን። ኣሽሊ ረሃጸትን ኣእዳዋ ከንቀጥቅጡ ጀመሩን። ኣማ እዚ ዓይነት ደረቕ ስእልታት ከም ዘለዎ እንተትፈልጥ ነይራ መሰናኽል ንኽትፈጥረላ ኢላ ምስ ኣምበር ጠቕሊላ ኣይምተሰማምዐትን። ብብርካ ኣብ ትሕቲ ኣማ ተንበርኪኻ ለመነታ። በጃኻ ኣማ፣ ጸገም ንኽፈጥረልኪ ምርጫ ኣይነበረን። እዚ ኣስኣል ኣይትዘርግሕዮ። ከምኡ እንተጌርኪ ዝጽበዮ መጻኢ የብለይን። ኣማ ደኒና ጠመተታ። ጽን ኢልኪ ስምዕኒ። ብዘይ ምኽንያት ንዝኾነ ሰብ ኣጥቂዐ ኣይፈልጥን እየ። ንኻልኣይ ግዜ ሽግር ክትፈጥርለይ ኢልኪ ምስ ትሓስቢ ግን መጻኢኺ ናብ ሲኦል ክቕይሮ እየ። ካብዛ ሰዓት እዚኣ ግቡእ ስራሕኺ ስርሒ፣ ስራሐይ ከኣ ክሰርሕ እየ። እንተዘይኮይኑ ንጸወታኺ ክጻወተሉ እየ። እዘን ስእሊ ጥራሕ ዘለዋኒ ከይመስለኪ። ኣሽሊ ንኣማ ኣንቃዕሪራ ጠመተታን ብውሽጣ ሃውተተትን። እንታይ ንክረኽቡ እዮም ኣማኒትን ገረን እሺ በሃሊትን ኢሎምኒ። ከም ዝሪኣ ዘለኹ ዕትብትን ጨካንን እያ ትመስል። ተጻዊቶምለይ እባ። መምርሒታትኪ ተረዲኦምን ፈሊጠዮምን ኣለኹ። ብዘይ ልባ መለሰት። ጽቡቕ። ኣማ ናብ ወንበራ ተመሊሳ ተረጋግአት። መዓስ እዩ ዝስዕብ መደብና? ሃዲኣ ሓተተታ። እንታይ ክትገብሪ? ክትከዲ ዲኺ? ኣተሓሳስባ ኣማ ሕውስውስ በላ። ካልእ ገዲፍኪ መዓስ ምዃኑ ጥራሕ ንገርኒ። ኣሽሊ ነቶም ካብ ማዕጓጉርታ ኮረር ክብሉ ዝጀመሩ ንብዓታ እናደረዘቶም ካብ ተንበርኪኻቶ ዝነበረት ተስአት። ድሕሪ ቁሩብ ምሕሳብ እቲ መደብ ንዕለት 26 ረቡዕ እዩ። ንኣማ መለሰትላ። ብሕጂ ንዝመጸኒ ናይ ስራሕ ዕድላት ኣምበር ንክትነጽግዮ ኣዚዛትክላ ድያ? ኣማ ኣስዒባ ሓተተታ። እወ፣ ኩሉ ንዝመጸኒ መዝግብዮን ዓቅብዮን። ንዝመጽእ ረቡዕ ከም መርትዖ ክጥቀመሉ እየ። ሃዲኣ ናታ ትእዛዝ ኣሕለፈት። ቁሩብ ልቢ እንተጌርኪ ቀስ ኢሉ ልዕሊ ኣምበር ንዓይ ሓጊዝኪ ከም ትረብሒ ክበርሃልኪ እዩ። ኣሽሊ ሓደ ዝተረድኣ ነገር እንተነይሩ ኣምበር ናብ ሽግር ኣማ ናብ ዕቤት ይጓዓዛ ምንባርን እዩ። ኣምበር ካብ ህዝቢ ድንጋጸ ንምርካብ ድኽምትን ብድልትን መሲላ ኣብ ቅድሚ ካሜራ ትዋሳእ። በንጻሩ ኣማ ንተግባር ኣምበር ድሕሪ መጋረጃ ኮይና ከም መንጠሪ ባይታ ትጥቀመሉ ኣላ። ስለዚ ካብ ንኣምበር ንኣማ ክትሰምዕ መረጸት። ዝበልክዮ ኩሉ ንዝመጽእ ረቡዕ ኣዳልየልኪ ክጸንሕ እየ። ኣማ ርእሳ ነቕኒቓ ንክትወጽእ ኣብ ማዕጾ ምስ በጽሐት ናብ ኣሽሊ እናጠመተት፣ እንድሕር ደኣ ንስእልታትኪ ሓላፍነት ክትወስድሎም ዘይትኽእሊ ኮይንኪ ምስ ሰብኡት ጽግዕግዕ ኣቋርጽዮ። ገጽ ኣሽሊ ፋሕሸወ። ንመጀመርያ ግዜ እያ ብኸምዚ ኣገባብ ሰብ ዘፈራርሓ ዘሎ። ከም ትዕዘብቲ ኣሽሊ ኣምበር ኣንጻር ኣማ ገጢማ ከም ዘይትወጾ እዩ። ውዒላ ሓዲራ ኣምበር ኣብ መጻወድያ ኣማ ምእታዋ ኣይተርፋን እዩ። ሽጣራታት ኣማ በላሕቲ እዮም። እታ ኣብ ምዕራባ ዝነበረት ጸሓይ ብርሃና ብጩራታት ኣብ ትልግሰሉ ዝነበረት ኣብ ገጽ ኣማ ድኻም ይንበብ ነበረ። እታ ድሒራ ናብ መኪና ዝተሓወሰታ ሊዛ ነዚ ስምዒት ኣስተውዓለትሉ። ምስ ናተን ክጨቃጨቁ ድዮም ጸኒሕኩም? ሓተተታ። ናታን ርክብና ከም ዘብቅዐ ነጊሩኒ። ሕቖኣ ናብ ኩርሲ እናጸግዐት መለሰትላ። ንብዓታ ክትመልሶ ከም ዝደለየት ኣዒንታ ዓመተቶምን ቀጸለትን። እቲ ዝገርመኪ ከም መጽሓፍ ዘንብበለይ ዘሎ እዩ ብሃውሪ ነቶም ቃላት ኣውጺእዎም። ኣብ ዘላታ ተወሰኸታ ኣብ ዝመጽእ 3 ዓመታት ንሞያይ ከም ዘዕንዎ ከይተሰከፈ ሓቢሩኒ። እዚ ጓሓፍሲ ማዕረ ክንድኡ ጨካን እምበር ከልቢ ኣለዎ ትብልዮ ዲኺ? ንኸተጸናንዓ ኣብ ቀላጽማ እናተናኸፈታ። ብሰንኪ እዚ ዘይግባኣኪ ሰብ ደጊም ሕማቅ ክስምዓኪ የብሉን። እሞ ሕነኺ ንክትመልስሉ ዝተዳለኹሉ ሰብ ካብ ቁጽጽረይ ወጻኢ ኮይኑ ሕማቅ ይስምዓኒ ኣሎ። ገዛ የብጽሐኒ። ድምጻ ኣትሒታ ንኸተብጽሓ ተወከሰታ። ሕራይ ህድእ ኢልኪ ጥራሕ ንእሽቶ ኣዕርፊ። ናታን ንዝመጽእ 3 ዓመት ብድሌቱን ትእዛዝ ኣምበርን እቲ ዝኸፍአ ነገር ከም ዝኣለመላ ስለ ዝፈለጠት ተንኮላቱ ንኸተፍሽሎም ዝያዳ ክትዳሎ ከም ዘለዋ ንነብሳ ኣዳለወታ። ኤሪክ ናይ ምሸት ሰዓት 8 ገዛ ምስ ኣተወ ከም ናይ ቅድሚኡ ማእዛዊ ጨና ኣይጸንሖን። እቲ ቤት ዝሕልሕል በሎ። ኣብ ፋልማይ ወላ እኳ ኣማ ካብ ስራሕ ዘይተመለሰት ይምሰሎ፣ ደሓር ግን ኣብ ዓራት ብጽሞና ደቦሌሳ ከም ዝሓዛ ደቂሳ ረኸባ። ብዛዕባ ውዕላኣ ምሕታት ኣገዳሲ ኮይኑ ኣይረኸቦን። ምናልባት ሎም መዓልቲ ነገራት ትሕቲ ትጽቢታ ኮይኖምላ ኣለዉ ማለት እዩ ኢሉ ተረዳኣላ። ቀስ ኢሉ ኣብ ጫፍቲ ዓራት ኮፍ በለ። ኣማ በዓል ቤታ ከም ዝመጸ ምስ ተረዳኣ ተሲኣ ኣጥቢቓ ሓቆፈቶ። ክስበኺ እንተደሊኺ ብኸይ። ኣፍኪሱ ንመንኩባ እናጠፍጠፎ። ሻቡ ጥዑይ ገይረ ክፎኽሰክን ክሕሸክን እዩ። ንንብዓታ ሙሉእ መዓልቲ ክትክልክሎ ከም ዘይወዓለት ቃላቱ ምስ ሰምዐት ተርሽሓቶም። ይቕሬታ፣ ካብ ድሕሪ ሕጂ ብሰንኪ ሕማቓት ኣይክነብዕን እየ። ህድእ ኢሉ፣ ጸገም የለን፣ ጥራሕ ብኸይ። ምናልባት ኣእዳው ልምሉማት ብምንባረን ድዩ ወላስ ካብኣ ዝዓበየን ዝበሰለን ኮይንዋ ምስኡ ውሕስነት ተሰምዓ። ክሳብ ንብዓታ ትጽንቅቕ ኣብ ሕቑፍኡ ኮይና በኸየት። ፈኺሱኪ ዶ? እወ። ካብ ሕቑፉ ወፂኣ እናጠመተቶ፣ ኣይተደራረብካን ምሽ? ተጸበይና ክሰርሓልካ እየ። ንመዓጓጉርታ ኣብ መንጎ ኣጻብዕቱ ጨቢጡ ነቶም ኣብ ምንቃጾም ዝነበሩ ንብዓታ እናሰዓመ ኣለየላ። ስዕመት ፍቕሪ ንቓንዛ ጥልመት ፈውሱ ምዃኑ ይርድኦ እዩ። ድሕሪ ስዕመቱ መጻምድቲ ክሳብ ትንፋስ ዝሓጽሮም ናብ ምስዕዓም ኣተዉ። ኣማ፣ ኣብ ደገ ክንደይ ዓይነት ናይ ገጽ ማስኬራታት ይሃልኺ ኣየገድስን እዩ። ኣብ ገዛና ንስኺ ባዕልኺ ክትኮኒ እየ ዝደልየኪ። ተስፋ ይገብር ዝኾነ ሽግር ምስ ዘጋጥመኪ እቲ ቀዳማይ ሰብ ኣብ ጎንኺ ዝህሉ ኣነ ክኸውን። ሓድሕድና ንደጋገፍ ሓቀኛታት መጻምድቲ ኢና። እዚ ማለት ሓደ ኣካል ኢና። እናተስአ ንኣሰር ንብዓታ ብኣጻብዕቱ ዳህሰሶምን ዘረብኡ ቀጸለን። ከምቲ ኣቐዲመ ዝበልኩኺ፣ ካብ ድሕሪ ሕጂ ኣብ ክሽነ ንኽትሰርሒ ኣየፍቅደልክን እየ። ተዛሪቡ ካብ ኮፍ ኢልዎ ዝነበረ ክትስእ ምስ ረኣየቶ፣ ቀልጢፋ ኣጥቢቓ ሓቖፈቶ። ሓንሳእ ምሳይ ጽናሕ፣ ሕቖፈኒ፣ ሰዓመኒ፣ በቃ ምሳይ ሃሉ። ክንዮ እዚ ክስዕመኪ እንተኾይነ፣ ኣቐዲመ ክበልዕ ኣለኒ። ንገጹ እናረኣየት ክምስታ ድሕሪ ምምጣዋ፣ ከሰንየካ በል። ካብ ዓራት ወሪዳ ኣእዳዉ ጨቢጣትን ምስኡ ተበገሰት። መጻምድቲ ተደረሩ ናብ ዓራት ተመልሱን። ኤሪክ ገለ ወረቓቕቲ እናንበበ ኣማ ንኽትድቅስ ኣብ ጻዕሪ ኣተወት። እንተኾነ ኣብይዋ ካብ ናብ ምዕልባጥ ተተሓሓዘቶ። ደሓን ዲኺ? ሓተታ። ድቃስ ኣብዩኒ። ካብ ተሸፊናቶ ዝነበረት ኮቦርታ እናወጸት መለሰትሉ። እናጠመተቶ፣ ዝኾነ መጽሓፍ ከተንብበለይ ትኽእል ዶ? ኣብ ቅድሚ ኤሪክ ከም ድላይ ኤሪክ ንውሽጣ ክትመስል መረጸት። ከም ኣብ ቅድሚ ሊዛ ንኹሉ ከም ትኽእል በዓልቲ ዓቕምን ርግእትን ክትመስል ኣይደለየትን። ምኽንያቱ በዓልቲ ቤቱ እያ። ከም እምነታ ሓደ ሓደ ግዜ ሰበይቲ ክትሕንቅቕ ባህርያዊ እዩ። ኤሪክ ንኣማ ጠለባታ ንኸማልኣላ ግቡእ ኮይኑ ተሰምዖ። ኪንዮ ግቡኡ ክብረቱ እውን እዩ። ካልእ ሄዋን ነይራ እንተትኸውን እቲ ሒዝዎ ዝነበረ ወረቐት ኣብ ገጻ መደርበዮ። እንተኾነ ኣማ እያ። ክምስ እናበለ ካብ ከብሒ መጽሓፍቱ መጽሓፍ ኣልዒሉ ተመልሳ። ንኽሳዳ ኣብ ቀላጽሙ፣ ንርእሳ ኣብ ኣፍ ልቡ ኣተርኢሱ ከንብበላ ጀመረ። ንጉስ ኢንተርቴይንመንት ኤሪክ ሮበርት ንበዓልቲ ቤቱ ኣብ ግዜ ድቃሳ ብዊንትኡ መጽሓፍ የንብበላ ኢሉ ዝግምት ሰብ ክንደየናይ ከይህሉ። ናታን ኣይኮነን ነዚ ቀሊል ካብዚ ንዝፈኩስ ጠለባ ከም ዘየማልኣላ ትፈልጥ እያ። ዝቆሰለ ልባ ቀስ ብቐስ ይሓዊ ከም ዘሎ ተፈለጣ። እናሃውተተት ከይተረድኣ ኣብ ሕቑፍኡ ደቀሰት። ከም ኩሉ ግዜ ኣብ ጎኑ ልዋም ለይቲ ሓደረት። ንግሆ ምድሪ ሞባይል ኣማ ድምፂ ገበረት። ኣሽሊያ ዘይከም ናይ ቅድሚኡ መዓልቲ ሃዲኣ ተዛረበታ። ኣማ፣ ኣብ ገዛ ከለኹ እንተኾነ ተሓጋጋዚትኪ ጥራሕ እያ ጸኒሓትኒ። ናብ ካልእ ኣድራሻ ግዒዘ እየ። ካብታ ሚስተር ደቪዝ ናይ ዝስዕብ ስራሕ ክዘላለየላ ሰዓት ደገፍቲ ከም ዘይተኣማን ትካል ትሰርሕ ኣለኺ ኢሎም የዕገርግሩ ኣለዉ። ገለ ደገፍቲ ኾን ምድጋፍ ኣቋሪጾሞ። ኣምበር ከ እንታይ ኢላ? ግዜ ከይበልዐት ሓተተታ። ቀደም እውን ሕማቅ ክንክትርኢ ባዕላ እያ ነዚ መደብ ወጢናቶ። ህይወትካ ኣብ ባልባል ዝብል ምድራዊ ሲኦል ተጠቢሳ ንኽትነብር እዩ ባህጋ። ናይ መን ህይወተይ ኣብ ሲኦል ክትጥበስ ንዝመጽእ ረቡዕ ንጸበ። ንግዚኡ ብዛዕባ ደገፍተይ ቅር ኣይበልኪ፣ ዝደለይዎ ይበሉ። ኣምበር ካብ ናይ ወሰን ኣፍቃሪት ናብ ወግዓዊት ኣፍቃሪት ካብ ትሰጋገር ነዊሕ ኣይገበረትን። በዚ ለውጢ ብሓጎስ ተሰራሰረት። ኣማ ንሓጎስ ኣምበር ቀልጢፋ ካብ ክትቀትሎ ቁሩብ ዕድመ ክትህቦ መረጸት። እንተደልያ ኣይኮነን ብሚዛናውያን ሰዓብቲ፣ ብደገፍታ ከተዕንዎ ዘኽእላ ብዙሕ ኣማራጺታት እዩ ዘለዋ። ምንዮት ኣማ ንሞያ ኣምበር ከተዕንዎ ጥራሕ ኣይኮነን፣ ጠቕሊላ ብሕፍረት ካብ ገዛ ከም ዘይትወጽእ ንኽትገብራ እዩ መደባ። ስለዚ ንሸብ ዳዕዳዓ ዕድመ ክትህቦ ኣለዋ። ድሕሪ ናይ በላ ምስራሕ፣ ኮነ ኢልካ ዝተዋህባ ሓድሽ ስራሕ ብዘይ ምንባሩ፣ ግዜኣ ብዘይ ቁም ነገር ንምብኻኑ ተተሓሓዘቶ። ምስ ዘይእመን ፍርያት ዘፍሪ ካምፓኒ ንኽትሰርሕ መደብ ምሓዛ፣ ደገፍታ ካብ ዝመስሎም ኣሉታዊ ርእይቶ ምሃብ ኣየቋረጹን። እንተኾነ፣ ትርፊ ግዜ ኣብ ኢዳ ስለ ዘለዋ፣ ዝኾነ ግብረ መልሲ ክትህቦም ኣይመረጸትን። ኣሽሊ ካብ ኣማ ኣብ ኣገባብ ኣተሓሕዛ ጉዳያት ክትመሃር ጀመረት። እቲ ዝዓበየ ኣወንታዊ ጎኒ ኣማ ኮይኑ ዝረኸበቶ ትዕግስታ እዩ። ካብ ትዕግስታ ዝነቐለ ንዘጋጠማ ተነጽሎ ዘለዋ ተጻዋርነት ካብቲ ኣሽሊ ክትድነቐሉ ዝጀመረት እዩ። ምናልባት ነዚ ጠባይ ከምኣ ገይሩ ዝኽእሎ ሰብ ዘሎ ኮይኑ ኣይተሰምዓን። ኣብ ማሕበራዊ መራኸቢታት ዝነጥፍ ህዝቢ ካብ ናይ ናታንን ኣምበርን ዝተዘርግሐ ቪድዮ ኣዒንቱ ክኣልየን ኣይከኣለን። ኣምበር እቲ ተንብቦ ዝነበረት ርእይቶታት ኣቐንዘዋ። ኣብ ልዕሊ ኣማ ዝነበረ ርእይቶታት ግን ዝተመቓቐለ እዩ። በቲ ሓደ፣ ብውዕል ዝተኣሰረት ብምዃና ትካል ንዘቕረበላ ስራሕ ክትቅበሎ ግዴታ እዩ ክብሉ ከለዉ፣ በቲ ካልእ፣ ድሕሪ እዚ ኩሉ ዘጋጠማ እንታይ ትጽበ ኣላ? ንግሎባል ዘይትገድፎም ኢሎም ዝወቕስዋ እውን ኣይተሳእኑን። ኣብ መንጎ እዚ ኩሉ ምብህሃል፣ ካብቲ ኣቐዲማ ምስ ናይ በላ መወዓውዒ ዝሰራሐቶ ቪድዮ ናብ ማሕበራዊ መራኸቢታት ለሓኾ። ብቐጥታ እቲ ማራኺ ጽባቐኣን ነዋሕቲ ኣእጋራን ዕላል እታ ከተማ ኾኑ። ኣብ መርበብ ኢንተርነት ንእለቱ እታ ዝሃበበት ሰብ ተቐየረት። ገለ ካብ ጸሓፍቲ መጽሔታት፣ ኣብ ተፈጥሮኣዊ ምንቅስቓስ ኮላ ካብ ገለ ኣብ መድረኽ ብሉጽ ምንቅስቓስ ዘርእያ ትበልጽ ኢሎም ትዕዝብታዊ ኣድናቖቶም ገለጹ። በቲ ዝተፈጥረ ኣጋጣሚ፣ ናታንን ኣምበርን ኣብቲ ናይ ጽልኢ ዓንኬል ንበይኖም ዕንክሊል በሉ። እንተ ንኣማ፣ እቲ ዝለሓኾ ቪድዮ ንጽቡቓ ኮይኑ፣ ንዝተፈጥረላ መሰናኽል ዝዝክሮ ኣይተረኽበን። ተዘክሮኦም በቲ ዝረኣይዎ ጽባቐኣን ብቕዓታን ኮነ። እኳ ደኣ፣ ምስቲ ኣብ ኣዒንታ ዝረኣይዎ ንብዓት ተደናገጹ። ኣይጸንሐን፣ ድሕሪ እቲ ስእሊ ምልሓኹ፣ ሓሙሽተ መጽሔታት ኣብ ቀዳማይ ገጽ ናይ ዝስዕብ ሕትመተን ንኸቕርባኣ ዝሓትት ጠለብ ናብ ማናጀር ኣሽሊ መጸ። ውዕል ኣምበር ሓደ ድሕሪ ሓደ እንክፈርስ፣ ውዕል ኣማ ከስስን ዝረኣየት ኣሽሊ ተገረመት። ንኣማ ዝኾነ ንዝፍጠረላ ሽግር ዝቕይር ተኣምራታዊ ሽሑራዊ ሓይሊ ከይህልዋ ተጠራጠረት። ናታን ድሕሪ ንኣማ ዝመጻ ናይ ስራሕ ዕድላት ምፍላጡ፣ ንውሳኔታቱ ኣብ ምልክት ሕቶ ኣእተዎም። ሓደ ዘረጋገጾ እንተነይሩ፣ ንዝመጻ ጠለባት ናይ ስራሕ ስለ ዝነጸጎ፣ ካብ ዕቤት ደው ከም ዘየብላ እዩ። ኣሽሊ ካብቲ ንኣማ ዝቐረበላ ዕድመታት፣ ሓንቲ ንኽመርጹ ናብ ቤት ጽሕፈት ናታን ከደት። እንተኾነ፣ ኣብ ቤት ጽሕፈት ናታን ኮፍ ኢላ ዝነበረት ኣምበር ጣልቃ ኣተወቶም። ዝኾነ ዓይነት ስራሕ ንኸይተዋህባ ኣይተረዳዳእናን ዲና? ወይ ሸለል ክትብለኒ ስለ ዝደለኻ እዩ? ኣሽሊ ዝኾነ ስምዒት ኣብ ገጻ ንኸይንበብ እናተጠንቀቐት ጠመተታ። ርክቦም ጌና ዕሸል ከሎ፣ ማዕረ ክንድኡ ከም እመቤት ንኽትዋሳእ ትጽቢት ኣይነበራን። ንስታይል ንምረጸላ። ነታ ብበዝሒ ሰዓብቲ ትልለን ጸላዊትን ዝኾነት መጽሔት መረጸላ። ናታን፣ እቲ ዝኣተኻለይ ቃልከ? ኣምበር ተቓውሞኣ ብቁጥዓ ኣስምዐት። ቤብ፣ ኩሉ ዝገብሮ ምእንታኺ እዩ። ሕሰብዮ እሞ፣ እታ ዝለሓኹት ቪድዮኣ ብህዝቢ ጽቡቕ ተቐባልነት ረኺባ ኣላ። ኣብዚ ግዜ ዘድልዩና ብዙሕ ተዓዘብቲ ኣለውዋ። መደበይ ነዚ መድረኽ ተጠቂመ፣ ኣነን ንሳን ካብ ንፈላለ ነዊሕ ከም ዝገበርና ንህዝቢ ከተፍልጥ ንኸገድዳ እዩ። ድሕሪኡ ኣነን ንስኽን ከም ዘመውቲ ኣይክንርእን ኢና። እኮ ደኣ ህዝቢ በቲ ብጌጋ ርድኢት ንዝፈጠረልኪ ጸቕጢ ሕማቕ ክስምዖ እዩ። ሽዑ ኣነን ንስኽን ከም መጻምድቲ ኣፍ ልብና ነፊሕና ኣብ ቅድሚ ህዝቢ ሸናዕ ዘይንብለሉ ምኽንያት የብልናን። ንዘርሕወልኪ ዘለኹ ማዕጾ ቀስ ኢልኪ ጥራሕ ተዓዘቢ። ከሐጉሰኪ እየ። ብዘይብኡ፣ እቲ ናይ ብሉጻት 10 ሞዴላት ናይዚ ዓመት ዝሽለሙሉ ዕለት ኣሲና እዩ ዘሎ። ስለዚ እዚ መገዲ እዚ እቲ ዝቐልጠፈ ነቲ ሸፊንና ዘሎ ጠቐር ንኣልየሉ እዩ። ድሕሪ ምልሶትኪ ኣማ ዕድል ኣይክህልዋን እዩ። ድሕሪ እዚ ትንሳኤኺ ኣማ ኣይኮነትን ኣብ ቅድሜኺ ክትቀውም፣ ቀኒዓ ከማን ኣይክትጥምተክን እያ። ኣምበር ኣብ ነፍሲ ወከፍ ዝሰዓበት ቃሉ ጸቕጣን ቁጥዓኣን መመሊሱ ፈኾሳ። እስኻ ጥራሕ ኢኻ ከምዚ ዓይነት በላሕ ሓሳብ ክትሓስብ ትኽእል። ናታን ክሳብ እዛ ሰዓት እዚኣ ልቢ ኣሽሊ ከም ዝሰለለት እንዶ የብሉን። ኩሎም እቶም ዝተዛረቦም ቃላት ብቐጥታ ናብ እዝኒ ኣማ እዮም በጺሖም። ክብርታቶም ናብ ቦትኡ ንምምላሱን ንምዕባይን ግዳይ ንኽገብሩ ክተሊሞም ኣለዉ። እንታይ ክትገብሪ ኢኺ? ሕጂ ኸ ንተንኮል ናታን ብኸመይ ደው ከተብሎ ኢላ እናተገረመት ተወከሰታ። ነታ ዝመረጸለይ መጽሔት ከም ዝነጸግክዋ ንገርዮ፣ መለሰት። ምናልባት ስለምንታይ ኢሉ እንተሓቲቱኪ ኣይጠዓየትን ኣላ በልዮ። ካብተን ዝመጻ ሓሙሽተ ዕድላት ንሓንቲ ጥራሕ ንኽትሰርሕ ስለ ዝተፈቐደላ፣ ንኣሽሊ እኹልን ትሩፉን ክሳራ እዩ። ከምቲ ገለን ብማይ ገለን ሰኣን ማይ ዝበሃል፣ ነዛ ሓንቲ እውን ኣማ ክትነጽጋ ምስ ረኣየታ ኣተሓሳሰባ። ስራሕ ዝተባሃለቶ ምስራሕ ምዃኑ ግን ኣይዘንግዐትን። ዛጊት ግን በታ ኣማ ንዝተደርበየላ ብድሆታት ተርእዮ ዝነበረት ዘየላቡን ዘይትጽቢታውን ግብረ መልሳ መመሊሳ እያ ትምሰጥ። ንናታንን ኣምበርን ብኾፍ ከምቲ ተጠሊዕኻ ዝሸንከዮ ናብ ነብስኻ ዝዓይነቱ እያ ትጻወተሎም ዘላ። ውሳኔ ኣማ ብመንገዲ ኣሽሊ ምስ ሰምዖ ኣምበር ዓበደት። ነታ ኣብ ቅድሚኣ ዝነበረ ጣውላ ናታን ሃሪማ፣ "ኮነ ኢላ እያ ትገብሮ ዘላ።" ሚስ ሊ፣ ሓንቲ ሑጽያ ዝተሰረቓ ሞዴል፣ እሞ ኸኣ ሞያኣ ዝበርዳ ዘሎ ሰብ ምዃና ኣይትዘንግዒ። ብኸመይ ኣብ ውሽጢ ሓደ መዓልቲ ምስ ሙሉእ ጥዕናኣ ክትህሉ ኢልኪ ትጽቢት ትገብሪ? ኣሽሊ ኣብ ቁጥዓ ኣምበር ጣልቃ ኣተወት። ናታን ንኣምበር ንኸረጋግኣ ኢዱ ኣብ መንኩባ ሰቒሉ ናብ ኣሽሊ እናጠመተ፣ "ንኽትመጻኒ ንገርያ።" "ትገብረለይ ኣይመስለንን፣ ሕማቕ እያ ዘላ።" "ደሓን ኣበይ ከም ዘላ ንገርኒ ጥራሕ፣ ባዕለይ ክዛረባ እየ።" "ደዊለ ክሓታ እየ።" ኣሽሊ ቴሌፎን ኣልዒላ ናብ ኣማ ደወለት። ልክዕ ኣሽሊ ክትድውል ከላ፣ ኤሪክ ካብ ስራሕ ናብ ገዛ ምስ ኣተወ፣ ኣማ ኣብ ውሽጡ ኣይጸንሐቶን። ኣብ ጀርጂኖም እያ ነቲ ዕምባባታቶም ብቱቦ ማይ ተስትዮ ነይራ። ኤሪክ ናብኡ ኸይዱ ብቐላጽሙ ጠሚሩ ሓቖፋ። ሓንሳብ ምስ ሓቖፋ ንኽለቃ ድልው ዝነበረ ኣይመስልን። ወላ ቴሌፎን ተደዊልዋ እናረኣያ ኣይፈንዋን። ክሳብ ነቲ ኣብ ላውድ ስፒከር ዘይነበረ ናይ ኣሽሊ ዘረባ ክሰምዖ ዝኽእል እዩ ብምሉእ ኣካላቱ ልሒግዋ። ኣድራሻ ገዛኣ ክትሕተት ምስ ሰምዐ፣ ነቶም ቅቡኣት ኣዒንቱ ገለ ንኽኣልማ መስመስ እናበላ ሕሹኽ በላ። "ናይ ስቲ ሬቤካ ኣድራሻ ሃብዮም።" ቃላቱ ንምርግጋጽ ጠመተቶ። "ደረጃኺ እቲ ሬቤካ ምዃኑን ናብዚ ከም ዝገዓዝኪ ክተፍልጥዮም ኣለኪ። ሓደ ሓላፊ መገዲ ንእግረ መገዱ ናብ ገዛ ክትኣልዩ ሰላም ትበሃሊ ሰብ ኣይኮንኩን። ገዛውትና ብዋርድያ ዝተኸበ ገዛውቲ እዩ። እቲ ሬቤካ ዝኾነ ሰብ ዝኣትዎ ገዛውቲ ኣይኮነን።" ኣማ ብጠባይ ሰብኣያ ብውሽጣ ሰሓቐት። ኣብ ልዕሊኣን ኣብ ልዕሊ ካልኦትን ዘለዎ ኣጠማምታ ናይ ሰማይን ምድርን ፍልልያ ረኺባትሉ። ብጣዕሚ እዩ ዝንከባኸባን ዝሓልየላን። ንሓሳቡ ፈተወቶን ተቐበለቶን። ኣድራሻኣ ከምቲ ዝበላ ንኣሽሊ ሃበታ። ኣሽሊ በቲ ዝረኣየቶ መልእኽቲ ተገረመትን ናብ ናታን ኣሕለፈቶን። "ኣማ ግዒዘያ፣ ክትረኽባ እንተደሊኻ ናብቲ ሬቤካ ክትከይድ ኣለካ።" "እቲ ሬቤካ?" ኣምበር ብዘይተጸበየቶ ቅንኢ ኣቕለውለወት። "እቲ ሬቤካ እቶም ዝሃብተሙ ሰባት ናይዚ ከተማ ዝቕመጡሉ ከባቢ እምበር ናይ ደረጃ ዘይብሎም ሰባት ኣይኮነን።" ናብ ኣሽሊ ጠመተት። "ኣማ ናብቲ ሬቤካ ግዒዛ? እዚ ከመይ ኢሉ ይኸውን?" "ሚስ ሊ፣ ኣማ ጓል ሚለር ምዃና ረሲዕኺ ዲኺ? ኣብ ደረጃ ዘለዉ ሰባት ከፊሎም ክቕመጡሉ ዝኽእሉ ዝበለጸን ዝመቸአን ከባቢ እዩ።" ብኻልእ ኣበሃህላ፣ ምስ ናታን ምንባር ንኣማ ደረጃኣ ምትሓት ምዃኑ መልእኽቲ ኣመሓላለፈት። ናታን ነዚ ዕድል ኣመስጊኑ ክጥቀመሉ ካብ ዘይከኣለ፣ ናብቲ ሕዙእ ዝነበረ ቦታ እያ ክልተ ግዜ ከይሓሰበት ተመሊሳቶ። ኣብ ከምኡ ዓይነት ከባቢ ንኽነብሩ ዓቕሚ ከም ዘይብሎም ዝተረድኣ ኣምበር ንናታን ጠመተቶ። ናታን ከብዱ ክገላበጥ ጀመረ። ብሓደ ከለዉ ሓንቲ ነገር ገይራትሉ እያ ዘይትፈልጥ። ልክዕ ምስ ተፈላለዩ ግን ናብቲ ዝኸበረ ናይ ሃብታማት ከባቢ እያ ግዒዛ። ስድራ እንዳ ሚለር ኣማ ምስ ናታን እንተተፈላለያ ጥራሓ ንገዛኣ ክትምለስ ትኽእል ኢሎም እዮም ኣዊጆም ነይሮም። ስለዚ ዝተመልሰት እያ ትመስል። ናታን ስድራ ኣማ ቃሎም ከም ዘተግበሩ ገይሩ ነቲ ኣጋጣሚ ተንተኖ። ዘይትካእ ክቡር ህያብ ከም ዘጥፍአ ብውሽጡ ከቢድ ጣዕሳ ሓማመሶ። ከም ቀደሙ እናጠበራ ንቑሩብ ግዜ ርክቦም ኣቐጺሉ እንተዝምርዓዋ ኣብቲ ሬቤካ ክቕመጥ ምኸኣለ ነይሩ። እቲ ሓቂ ግን ከምቲ ናታን ዝተንተኖ ኣይኮነን። ካብታ ንሞያኣን ንናታንን ልዕሊ ስድራኣ ዝመረጸትላ እዋን ምስ ስድራኣ ዝኾነ ርክብ ኣይነበራን። እቲ ቀዳማይ ዕላማኣ ብጻዕራ ኣብ ዝለዓለ ደረጃ ናይዚ ኢንዳስትሪ ምብጻሕ እዩ። ድሕሪኡ ናብ ገዛኣ ኸይዳ ንኣቦሓጎኣ ይቕሬታ ምሕታት። ድሕሪ ምስ ኣሽሊ ተዘራሪባ ምውዳኣ ነቲ ጀርዲን ማይ ምስታይ ንኽትቅጽሎ ነቲ ቱቦ ኣንቀሳቐሰቶ። ኤሪ ግን ክፍነዋ ድላይ ኣይነበሮን። ምሉእ ብምሉእ ናብ ኣንፈቱ ጠውዩ ናብ ነብሱ ኣልጊቡ ንኸናፍራ ብውዕውዕን ስምዒታውን ስዕመት ክስዕሞም ጀመረ። ኣማ ተፈሰሀት። ድምፂ ትንፋሱን ስዕመቱን ክእለቱን ኣዝዮም እዮም ዝስሕብዋን ኣብ ጥዑም ሕልሚ ዝመስል ስምዒት ሰለል ዘብልዋን። ነቲ ሒዛቶ ዝነበረት ቱቦ ማይ ደርብያ ተጠምጠመቶ። ኣብቲ ብጽጌረዳ ዘግየጸ ጽቡቕ ክፋል ገዝኦም በተን ልስሉሳት ከናፍራ ንስዕመቱ ብስዕመታ እናራመጠጠት መለሰትሉ። ኤሪክ ንኸይሃስያ ተጠንቂቑ ናብቲ ብድሕሪኣ ዝነበረ መንደቕ ኣጸጊዑ ንስዕመቶም ዝያዳ ምቹእነት ክፈጥረሉ መረጸ። ስዕመቶም ብስሕበት እናዓመረ ኣብ ዝኸደሉ ሙቐት ክስምዓ ጀመረ። ግዲኡ ሰብኣያ ነቲ ካብ ኣካላቱ ዝወፅእ ዝነበረ ማዕበላዊ ረስኒ ከይስዕሮ ጭዋዳታቱ ገቲሩ ንኽቆጻጸሮ ክጸዓር ምስ ረኣየቶ ተሓጐሰት። ኣዒንታ ቀብዘርዘር እናበለት፣ "ከምዚ ጌርካ ንስምዒትካ ትቋወም እንተለኻ ሕማቕ ኣይስምዓካን?" "እንታይ እሞ ክገብር? ዝሰዓምኩ እንተሰዓምኩ ምጽጋብ እናሰኣንኩ።" ብናይ ጸጋማይ ኢዱ ኣጻብዕቱ ገይሩ ከናፍራ ዳህሰሶም። "ልክዕ ከም ሓሽሽ ተወሊፈዮም ኣለኹ።" ኣማ ነተን ኣብ ከናፍራ ዝነበራ ኣጻብዕቱ ኣፍኲሳ ነኺሳ ኣንፈታ ቀይራ ንኤሪክ ናብ መንደቕ ኣጸጋዐቶ። "ኣነ እውን ከማኸ ብኣኻ ክሓስብ የብለይን ኢላ ኣብ ዝወስነሉ መሊሰ ዝገደዳ ብኣኻ እየ ዝሓስብ። ኣውራ እናሰዓምካኒ ስምዒት ካብ ገጽካ ክሪኦ ከለኹ ኩሉ ምሉኽ ንኸስተማቕሮ ተቃውሞ ኣለክ ድዩ? ክንየዙ ክዕገሰካ ኣይክእልን እየ። ኩሉ ነገርካ ከስተማቕሮ እየ ዝደሊ።" ኣካላት ኤሪክ ብጽቡቕ ዝተሃንጸን ነዊሕን እዩ። እንተኾነ እታ ቀጣን ሰበይቱ ናብ መንደቕ ኣጸጊዓቶ እያ ትረአ። "ንፍዕቲ ሰበይቲ ከምዚ ገይራ ኣይተሽካዕለለለይን እያ።" ድምፁ ትሑትን ሓውሲ ምጉረምራምን ነበረ። ንፉዕ ሰብኣይ ንሰበይቱ ኣጀሚሩ ስምዒታ ከይዕገበ ኣይገድፋን እዩ። ኣይሓመቐትን መለሰት። ናብ እዝኑ ቀሪባ ብትሑትን ጥዑምን ድምፂ ኣሕሾኽሾኸት። "መዓስ ዲኻ ናተይ ምዃንካ ከተርእየኒ?" ኤሪክ ናብታ ብፍሉይ ዘይከም ካልኦት ብፍቕርን ሓልዮትን ዝጥምታ ጽብቕቲ ሰበይቱ ጠመተ። ብሃነይነይታኣ ኣእምሮኡ ክስሕት ደለየ። ክሳብ ሙሉእ ሰብኣዊ ሓይሉ ተስተማቕሮ ሓፍ ኣቢሉ ናብቲ ርሱን ኣካሉ ኣጸጋዓ። ኣማ ኣእጋራ ብማዕንጥኡ ኣሕሊፋ ሓሊኻ ገጥ ኣበለቶ። ድምፁ ብሃነይነይታ እናተሰነፈ፣ "ኩሉ ግዜ ሓሳበይ ብኣኽን" ክብሎ ዝደለየ ሓሳብ ከይመልአ ናይ ማዕጾ ቃጭል ድምፂ ኣስምዐት። ንኣማ ዝደለየ ሰብ ኣብ ገዛ በጺሑ ትንፋሶም እናተቆራረጸ ስዕመቶም ኣቆሪጾም ተፈላለዩ። ኤሪክ ካብ ስርዓት ወጻኢ ከይዱ ዝነበረ ክዳና ኣገባባት ሒዙ ጸጉራ ናብ ድሕሪ ኣእዛና ወሲዱ ኣብ ማዕራረየላ። "ኪድዮ፣ ብህይወት ክሳብ ዘለና ኣብ ቅድሜና ካብዚ ዝበዝሕ ጽቡቕ ግዜ ኣለና። ኣጆኺ፣ ሓንቲ ካብተን ክቡራትን ሓደስቲ ሞዴል መኪና ውሰዲ።" ኣብ ምዕኩርቲ ስዒማቶ ንውሽጢ እናኣተወት፣ "ምትብባዕኻን ደገፍካን ልዕሊ ኩሉ እዩ ንዓይ። የቐኒየለይ።" ናታን ንኣማ ንኽሪኣ ድላይ የብሉን። ነቲ ኣብ ድርኩኺት መርዓ ኣብፂሕዎ ዝነበረ ርክቦም ዘኪሩ ብጣዕሳ ከይሕመስ ፍርሒ ኣለዎ። ናብቲ ዝተዋህቦ ኣድራሻ በፂሑ ክኣቱ ፈቲኑ ባርድያ ምስ ተኸልከለ ኸኣ እሞ ክብሩ ኣብ ቅድሚ ኣማ ሚዛን ክንቲት ዝኾነ ኮይኑ ተሰምዖ። ድሕሪ 10 ደቂቕ ቀያሕ ፈራሪ ካብ ቀንዲ መስመራ ወፂኣ ኣብ ቅድሚ ናታን ደው በለት። መጀመርያ መንነት ኣውቲስታ እየ ዝተባሃለሉን ኣማ ክብሪ ልዕሊ ንኡ ንኽትሕሉ ቅድሚ ሕጂ ከምዚ ዓይነት ጠባይ ኣርያቶ ኣይትፈልጥን እያ። ካብ ሕጂ ግን ብዛዕባኡ ዘሕስብ ምኽንያት የብላን። ኣማ ንኽትዛረቦ ፔትሮ መኪና ኣትሐተቶ። "ንምንታይ ክትረኽበኒ ደሊኻ?" ብጥዑም ድምፂ ተወከሰቶ። ኣማ ብውሽጡ ናይ ጣዕሳ ቃንዛ እናተሰምዖ ንስማ ኣድመጾ። ድሕሪ ምፍልላዮም ቅልጡፍ ለውጢ ኣምፅያ ክጥዕማ እዩ ዝብል ግምት ኣይነበሮን። "እንታይ ኢኻ ደሊኻ?" ብዘይ ዝኾነ ስምዒት ብቐጥታ ናብቲ ዝደለየቶ ሕቶ ኣተወት። "ብዛዕባ መጽሔት ስታይል ክንዘራረብ ደልየ ኣለኹ። ከም ሰራሕተኛ ግሎባል፣ ግሎባል ንዝሃበኪ ስራሕ ንኽትነጽግዮ መሰል የብልክን። ክሳብ ሕጂ ውዕል ኣለኪ፣ ሓላፊ ኸኣ ኣነ እየ። ብዘይ ብኡ ነዚ ኣጋጣሚ ተጠቂመ ካብ ንፈላለ ነዊሕ ከም ዝገበርና ዝገልጽ ጽሑፍ ምእንቲ ግሎባል ክብል ክዝርግሕ እየ። ስለዚ ነዚ ስራሕ ክትቅበልዮ ኣለኪ።" ኣይከውንን እዩ። ኣማ ሓጺርን ንጹርን መለሰት። ሓሚመ እየ ዘለኹ። ንኣሽሊ ከም ዝሓመምኩ እናሓበረት ንኹሉ ዝመጽኣ ንስራሕ ንኽትነጽጎ ነጊረያ እየ። ናታን ብዛዕባ ርእሳ ጥራሕ ትሓስብ ብምንባራ ተቖጥዐ። ከም ቀደምና ስለ ዘየለና ከም ዝደለኽዮ ክትገብሪ ትኽእሊ ኢኺ ማለት ኣይኮነን። ሓላፍነትኪ ንኽትስከሚ ግዴታኺ እዩ። ውዕልኪ እንታይ ከም ዝብል ትፈልጥዮ ኢኺ። ኣብ ክንዳኺ ግሎባል ንዝተቐበለልኪ ኩሉ ስራሕ ክትቅበልዮ ኣለኪ። እንተዘይኮይኑ ናብ ሕጊ ከቕርበኪ እየ። ማዕረ ክንድኡ ክንዋጠጥ ድላይ ኣለኪ ድዩ? ኣማ ንውዕላ ግዲ ኣይገበረትሉን። እንተኾነ መፈራርሑ መሊሳ ከም ትሕንሕን ገበራ። ናይ መወዳእታ ዕላማኣ ከም ቀደማ ንናታንን ኣምበርን ካብ ሱር መሰረቶም ንምዕናው እዩ። ምናልባት ንሕጂ ግን ሓጋዚት መሲላ ክትቀርብ መረጸት። ነቲ ናይ ስራሕ ዕድል ኦሮማይ ነጺገዮ እየ። ቃለይ ዝዓጽፈሉ ምኽንያት የብለይን። ውሳኔኣ ደጊማ ኣረጋገጸትሉ። እንተኾነ ክሕግዘካ እየ። እቲ ኣዳሊኻዮ ዝነበርካ ጽሑፍ ነቶም ኣዳለውቲ ጉጅለ ንኽህቡና ሓብሮም። ዝመጽእ ረቡዕ ብቓልዕ ናብ ህዝቢ ወጺአ ባዕለይ ክዛረብ እየ። ካብ ብጽሑፍ ተቕርቦ ዝያዳ ብኣካል ውጽኢት ክህልዎ እዩ። ድሕሪ ቃላት ኣማ ስምዒት ናታን ተመሓየሸን ርእሱ ነቕነቐን። ከም ዝመስለኒ እቲ ክንገብሮ ንኽእል እዚ ጥራሕ እዩ። ግን ብቕንዕና ዲኺ ምስሊ ናይዚ ካምፓኒ ከተዕርዮ ድልውቲ ዘለኺ? ናታን፣ ዋላ እኳ ኣብ ልዕሊ ርህራሄ ኣይሃልኻ፣ እቲ ቅኑዕ ዝብሎ ክገብር እየ። ዓቲባ መለሰትሉ። ድሕሪ መጋረጃ ኮይና ኣምበር ጸቕጢ ትገብረልካ ከም ዘላ ይርዳእኒ እዩ። የቐንየለይ ኣማ። ሓንሳእ ጠሚትዋ ብቕልጡፍ ካብቲ ከባቢ ተሰወረ። ልዕሊኡ እንተጸኒሑ ዝምድንኦም ናብ ንቡር ንኽመልስዎ ተንበርኪኹ ንኸይልምና ሰጊኡ እዩ ጸኒሑ። ኣማ ናታን ካብ ቅድሚ ዓይና ኣርሒቑ ምስ ተኸወለ ክምስ ክትብል ጀመረት። ጠለቡ ማዕረ ክንደይ ዘይምኽንያታዊ ምዃኑ ከመይ ገይሩ ዘይተረድኦ? ጠሊምዋ ጥራሕ ኣይኮነን፣ ዝምድንኡ ምስ ኣምበር ሻሽ ንኽተምስሎ እዩ ዝውከሳ ዘሎ። መሕፈሪ ዝበሃል የብሉን። ግሎባል ኢንተርቴይንመንትን ኣዳለውቲ ናይቲ ኣማ ተወዓውዐሉ ትካልን ሓደ ሓበሬታ ኣውጽኡ። ኣብታ ኣማ ተወዓውዐሉ መድረክ ክሳተፉ ዝደልዩ ሰባት ብኸመይ ትኬት ክገዝኡ ይኽእሉ ዝገልጽ ሓበሬታ። ነዚ መግለጺ ምስ ዘርግሑ ነዊሕ ከይጸንሐ ዓማዊል ኢንተርነት ብኣሉታዊ ርእይቶታት ኣዕለቕለቕዎ። እዋእ፣ ኣማ ኣብዚ ንኽትሳተፍ ትቕበሎ ደኣ ማዕረ ክንደይ ድያ ተስፋ ቆሪጻ? ናይ ብሓቂ ድያ ናብ ደረጃኦም ወሪዳ ክትሓስር መሪጻ? እቲ ዘገርም ኣብ ልዕሊ ኣማ ዓቢ ትጽቢት ኣሕዲረ ምጽናሕ እዩ። ማዕረ ክንድኡ ኣዕዊራትኒ ዝነበረት ኣይመሰለንን። በጃኺ ኢለኪ ካብዛ ሰዓት እዚኣ ከይትረኣይና። ኣርሒቕኪ ምስ ርካሽ ፍርያትኪ ተሰወሪ። ኣማ ኩሉ ሰብ ብዛዕባኺ እናማረረስ ጌና ኣብቲ መደብ ንኽትሳተፊ መደብ ኣለኪ? ካብ ሕጂ ንደሓር ኣብ ልበይ ሓደ ድሙቕ ምስሊ ኣለኪ። ንስኺ እታ ዝኸፍአት ኢኺ። ኣምበር ኣብ ግሎባል ኢንተርቴይንመንት ኣብ ናይ ናታን ወንበር ኮፍ ኢላ ነቲ ርእይቶታት ተንብቦ ነበረት። እቲ ርእይቶታት ብሓጎስ ክሳብ ትፍንጫሕ ገይርዋ። ኣማ ምስኣ ክትበኣስ ካብ ወሰነት ብሕጂ ንዝኸፍአ ውድቀት ክትጽበ ኣለዋ። ጽባሕ ንኽትስእ ዝጸዓረት እንተጸዓረት መተስኢ ምኽንያት ኣይክህልዋን እዩ። እቲ ልክዐኛ ውጽኢት ናይ ሕጂ ካብቲ ናይ ቅድሚ 3 ዓመት ዝነበረ ውድቀታ ዝኸፍአ ክኸውን እዩ። ኣምበር ነታ ናይ ምረት መዓልቲ ሃረር ክትብላ ጀመረት። ኣብ ዝኸደት ከይዳ ልዕሊኡ ከሐጉሳ ዝኽእል ኣይክህሉን እዩ። ኣብዚ ግዜ ኣማ እውን ኣብ ቤት ጽሕፈት ግሎባል ነበረት። ነቲ ዝተዳለወላ ጽሑፍ ንኽትወሃብን ክትግምግምን እያ ናብ ናታን መጺኣ። እቲ ዘዳለዎ ጽሑፍ እናረከባ ትእዛዝ ኣመሓላለፈ። ነዚ ጽሑፍ ቃል ብቓሉ ሸምድድዮ። ጽባሕ ኣብ መድረኽ ቀሪብኪ ልክዕ ከም ዘለዋ ብቓልኪ ክትደግምየን ክጽበየኪ እየ። ኣማ ኣፍጢጣ ነቲ ጽሑፍ ኣንበበቶ። ናይ ብሓቂ ድዩ ነዚ ንኽዛረበሉ ኢሉ ጽሒፍዎ? ንገዝኣ ብመኪና እናተመልሰት ምስ ሊዛ ኣብ ድሕሪት ኮፍ ኢላ ኣሽሊ ትዝውር ነበረት። ሊዛ ነቲ ጽሑፍ ኣንቢባ ተቖጢዓ ናብቲ ጽሑፍ ኣመልከተት። እዚ ሃላይ ናታን ንኾይና ድዩ ዝዕድመና ዘሎ? እዚ እኮ ስም ኣምበር ንኽጻዕዱ ሰብ ዘይገበሮ ክገብር ይኽእል እዩ። ብሓቂ ይብለክን ኣለኹ፣ ሕልና ዝበሃል የብሉን። ማዕረ ክንደይ ይጎድኣ ኩሉ ኣየዕጀቦን። ኣሽሊ ብናይ ቅድሚት መስትያት ንኣማ ረኣየታ። እንተኾነ ገጽ ኣማ ከም ቀደሙ ቅሱን እያ ሪኣቶ። ኣብ ናይ ኢንተርቴይንመንት ኢንዳስትሪ ንነዊሕ ዓመታት ሰሪሓን ብዙሕ ተንኮላትን ጸለመታትን ተሞኪራ እያ። እንተኾነ ብዓሻ ተግባር ናታን ግን ተገሪማ እያ። ዝያድኡ ዘገርማ ግን እታ ቀንዲ ናይ ዓሻ ተግባሩ ዕላምኡ ዝኾነት ኣማ ማዕረ ክንድኡ ህድእቲ ምዃና እዩ። ኣማ ጽባሕ እንታይ ክገብር? ኣሽሊ ሓተተት። ቆላሕታኣ ኣብ መንጎ ንቕድሚት ምጥማትን መስትያት ምርኣይን መቓቒላ። እቲ ዝበልክኒ ኩሉ መርትዖታት ኣዳልዮ ኣለኹ። ኮላይቲ ናይ ኣማ ዝኾነ ዓይነት ስራሕ ንኸይቅበለልኪ ኢላ ዝተዛረበቶ እውን ሪከርድ ገይረዮ ኣለኹ። ጽባሕ ነቲ ዝተዋህበኒ ዕድል ተጠቂመ ዳግማይ ናብዚ ሞያ ብወግዒ ምምላሰይ ከበስር እየ። ንመካይዳ ሓበረተን። ንሊዛ ሙሉእ ብሙሉእ እየ ዝኣምና። ኣሽሊ፣ ንዓኺ ኸ ክኣምነኪ ዶ? ተወሳኺ ዘረባ ኣይትዛረቢ። ክሳብ መወዳእታ ኣብ ጎንኺ ኣለኹ። ንዝመጽእ ብድሆ ምስአን ሓቢራ ንኽትገጥሞ ድልውቲ ኮነት። ከም ሓቂ፣ ወላ እኳ ኣብዚ ኢንዳስትሪ ነዊሕ ይስራሕ፣ ከም ንውሓቱ ኣገባቡ ብዙሕ ይርድኣኒ ኣይነበረን። ሕጂ ግን ካብ ስነ ሞጎት ሓሊፍኪ ብተግባር ከተርእይኒ ምስ ጀመርኪ፣ ኣብ ጎንኺ ንኽህሉ ፍታወይ እዩ። እቲ መርትዖ ከም ዝዓበየ ኣርእስቲ ገይሮም ንኸቕርብዎ ናብ ዓቢ ሚድያ ሽጥዮ። ቀጸለት። ክሳብ ሕጂ ግብረ መልሰይ ዝፈኾሰ እዩ ነይሩ፣ ግን ብመንጽሩ ውጽኢታዊ ኸኣ። ካብ ሕጂ ግን ምስ ምንታይ ከም ዝተጋጨዉ ከም ዘይርድኦም ክገብሮም እየ። ያላ ኣማ! ሊዛ ወጨጨት። ኣሽሊ ቃላት ኣማ ምስ ሰምዐት ትርግታኣ ወሰኸ። ዝኾነት ከም ናይ ኣማ ሕማቕ ጥልመት ዝተጠልመት ጓል ካብ ሕርቃን ዝተላዕለ እንታይ ክትገብር ኣይምተረድኣን። እቲ ጽቡቕ ነገር ናይ ኣማ ትጥቀመሉ ዝነበረት ናይ ሕነ ምፍዳይ ኣገባብ ነቶም ተንኮለኛታት ዝበቕዖም እዩ። ወላ እኳ ኣሽሊ ንኣማ ኣብ ትሬቤካ ከም ትቕመጥ ትፍለጥ፣ ምስ ኤሪክ ምዃና ግን ኣይትፈልጥን እያ። ዛጊት ንውሕስነታ ዝኣክል ኣማ ንኣሽሊ ሙሉእ ብሙሉእ ክትኣምና ኣይመረጸትን። ስለዚ ኣብ ገዛውታ ምስ በጽሐት፣ ካብ መኪና ወሪዳ ንእግረ መንገዳ ንሊዛ ኣብ ገዛኣ ንኽተብጽሓ ሓበረታ። ገዛ ኣብ ምእታዋ ድሮ ኤሪክ ቀዲምዋ ከም ዝኣተወ ተበሰረት። እቲ ጽቡቕ ቅርጹ ኣብ ሳሎን ብምዝናይ ተዘርጊሑ ሪኣቶ። ካብ ደጉሒ ናይታ ኣብ ልዕሊኡ ዝነበረት ልቺ ንኣዒንቱ ንኽከላኸለለን ቅልጽም የማነይቲ ኢዱ ዓጺፉ ሸፊንወን ነበረ። ኣማ ፍሽኽ እናበለት ኣብ ጎኑ ኮፍ በለት። ብኣጻብዕታ ገጹ እናዳህሰሰት፣ "ንምንታይ ብዓራት ዘይደቀስካ?" "ንእሽቶ ከዕርፍ ጥራሕ እየ ደልየ።" መለሰላ። "ናብቶም ግዳይ ንኽገብሩኺ ምስ መጭበርበርቲ ዝተሓባበሩ ዘለዉ ካምፓኒ ጽባሕ ብመንገዲ ጠበቓታት ኮላይዶስኮፕ ናይ ክሲ ደብዳቤ ክንሰደሎም ምዃንና ንኽሕብረኪ እየ ክጽበየኪ ጸኒሐ።" ኣቋሪጹ ንኣማ ጠመታ። "ጽባሕ ድሕሪ ቀትሪ እዚ ዜና ኣብ ኩሉ ክባጻሕ እዩ።" "ጽቡቕ፣ ኣነ ኸኣ ካብ ንግሆ ጀሚረ ክዳሎ እየ።" ካብ ዝነበረቶ ፍሒትሒት ኢላ ናብኡ ቀሪባ ሓቖፈቶ። ወላ ብልሳና ኣይትዛረቦ፣ ናይ ኣእምሮኣ ብዘይ ጸገም ዘንብቦ ኮይኑ ተሰምዓ። ስለዚ ናይ ጽባሕ መደባታ ፈሊጡን እቶም ዓማዊል ብቐሊሉ ከም ዘይለቅዋ ተረዲኡን፣ ልዕሊ እቲ ኣማ ትገብሮም ዝኸብድ ናይ ክሲ ደብዳቤ ካብ ጨንፈር ጠበቓታቶም ክሰደሎም ወሲኑ። ቅድሚ ሕጂ ኮላይዶስኮፕ ምስ ንኣሽቱ ካምፓኒታት ሓሸውየ ተባሂላ ኣይትፈልጥን እያ። የቐንየለይ ምቁረይ። እንታይ ገይረልኪ? ኤሪክ ቀስ ገይሩ ሕቖኣ እናደረዘ ሓተታ። የቐንየለይ ስለ ትርድኣኒ፣ የቐንየለይ ስለ ትከላኸለለይ። ቃል ከየምለቐ ርእሱ ኣብ ኣስላፋ ኣተርኢሱ ተገንበወ። ሙሉእ መዓልቲ ወረቓቕቲ ከንብብ እየ ውዒለ። ኣዒንተይ ደኺመን። ዘየንብበልካ እሞ? ነቲ ኣብ ጥቕኡ ዝነበረ ወረቓቕቲ ኣልዒላ ዓው ኢላ ከተንብበሉ ጀመረትን ኣዒንቱ ዓሚቱ ምስማዕ ተተሓሓዞን። ኣንቢባ ምስ ወደአታ ተንፈሰት። ኣቐዲሞም ስታርኪንግ ጽቡቕ ዕድል ፈጢሮምለይ ነይሮም። ኣይተቐበልኮምን። ከም ውጽኢቱ 3 ዓመታተይ ብዘይ ቁም ነገር ሓሪረን። ድሕሪ እዚ ኩሉ ዘጋጠመኒ መን ኣብ ጎንኻ ክህሉ ይሓስቦ? እቲ ዕድለኛ ዝገብረኒ ግን ኣብ መወዳእታ ዕድለይ ምጽባቕ እዩ። ድሕሪ ምስ ግሎባል ውዕልኪ ምፍራስኪ ምስ ኣየነይቲ ካምፓኒ ክትፍርሚ ትደልዪ? ርእሳ እናነቕነቐት፣ ጌና ብንግሆ እዩ ዘሎ፣ ግዜ ኣለና። መዓስን ማዕረ ክንደይን ሞያኣ ይጽገን ርግጸኛ ኣይነበረትን። ምሳይ ፈርሚ። ኤሪክ ዕድመ ኣቕረበላ። ብሉጽ ዕድመ እዩ። እንተኾነ ገና ንኮላይዶስኮፕ ዝበቅዕ ብቕዓት ኣይጥረኹን ኣለኹ። ደረጃኣ ገና ንኮላይዶስኮፕ ዝበቅዕ ዘይምዃኑ እያ ትኣምን። ኤሪክ ኣርእስቲ ክቕይር መረጸ። ምኽንያቱ ሰበይቱ ንኣበሃህልኡ ዝተረድኣ ኣይትመስልን። ተራ ውዕል ኣይኮነን ሓሲብዎ። ዳርጋ ዘየጋጥም ፍልይ ዝበለ ውዕል እዩ። ንሓንቲ ንዓኣን ጥራሕ እዩ ኤሪክ ከም ማናጀራ ክኸውን ዝኽእል። ክሳብ ንዘይተፈልጠ ግዜ ግን ነገራት ከመይ ይኸዱ ብድሕሪኣ ኮይኑ እናተዓዘበ ክጸንሕ መረጸ። እንተኾነ እቲ ሕልፍ ኢሉ ውጥም ዝብል ጉድለት ርእሰ ተኣማንነታ ስክፍታ ይፈጥረሉ እዩ። ንኽስዕማ ናብኡ ገጹ ኣድነና። ንነብስኺ ኣይተነኣእስያ። ጸቒጡ ተዛረባ። እናሰሓቐት፣ ከም ዝመስለኒ ንኽስዕመኒ ኢኻ ምኽንያት ክትደሊ ጸኒሕካ። ድሕሪኡ ነተን ውዑያት ኣእዳው ኤሪክ ኣልዒላ ኣብ ሸነኽ ልባ ኣጸግዓተን። ብዝሰዓበ ቃላታ ተገረመን ተሓጎሰን። ስምዒታትና ክንዮ ምስዕዓም ከነሰጋግሮ ባህጊ ኣለኒ። ምትንኻፍ ኤሪክ ስለ ዝጠዓማ ብሓጎስ ተዋሕጠት። ቀስ ገይሩ ኣብቲ ሳሎን ኣደቂሱ መልጎም ስሪኣ ፈትሖ። ንኣካላታ ኣብ ስምዒት ኣጥሒሉ እናተሓተ ክድህስሶን ክተናኽፎን ጀመረ። ኤሪክ፣ ኣማ ቃንዛኣ ንውሽጢ ስሒባ ኣድመጸት። ቁሩብ የሕመኒ ኣሎ። ኤሪክ ዝጀመሮ ስራሕ ኣቋሪጹ ከናፍራ ኣብ ምስዓም ኣተኮረ። ድሕሪ ቁሩብ ምሉእ ብምሉእ ዝጀመሮ ኣቋሪጹ መዓጓጉርታ እናዳህሰሰ፣ ጽባሕ ኣገዳሲት መዓልትኺ እያ፣ ክፈኹሰኪ ኣለዎ። ስለዚ መታን ከተዕርፊ ቀልጢፍኪ ደቅሲ። ንምዕጉርታ ኣፍኪሱ ቆርጠጦ። ኣማ ድሕሪ ምኽሩ ርእሳን ነብሳን ተሓጺባ ብሰላም ልዋም ዘለዎ ድቃስ ደቀሰት። ደሓን ይእቶ ኤሪክ ልዋም ለይቲ ዘለዎ ድቃስ ክትድቅስ ካብ ትጅምር ውሑድ መዓልታት ኣይገበረትን። ንጽባሒቱ ንግሆ ሊዛን ኣሽልን ንኣማ ናብ ኤሊም ግሮቭ ኮስሞቲክስ ወሰዳኣ። ናታን ቀዲምዎ ናብኡ ይጽበየን ብምጽንሑ ተገረማ። ብደገ ንዝዕዘቦ ንሞዴሉ ንምድጋፍ እዩ ኣብኡ ዘሎ። እቲ ሓቂ ግን ስም ኣምበር ብሓሶት ንኸተንጽሆ ከዘኻኽራ እዩ። ከመይ ገይረ ክርስዖ? ደጊሙ ነቲ ዝተዋህበቶ ጽሑፍ ብምሽምዳድ ንኽትዛረቦ ምስ ኣዘኻኸራ ዝመለሰትሉ እዩ። ኣማ፣ ከም ዝኸብደኪ ይርድኣኒ እዩ፣ ግን ኩሉ ሓሊፉን ኣብቂዑን እዩ። ኣብ ልዕሊ ኣምበር ዘሕርቕ ምኽንያት የብልክን፣ ንጽህቲ እያ። ኣነኸ ንጽህቲ ኣይኮንኩን? ተቃወመትን ቀጸለትን። ዝኾነ ዝፈጸምክዎ ገበን የብለይን። እኳ ደኣ ንኽሕግዘካ ብዙሕ እየ ተበጅየልካ። እንተኾነ ዋግኡ ኣይተረዳእካን። ምናልባት ዘይተመስግን እንስሳ ክትከውን ኣለካ። ዘረባ ይኸደክሉ ኣማ። ሓሪቑ ኣጠንቀቓ። ኩሉ ብወለንታናን ድሌትናን ዝገበርናዮ እዩ። ምእንታይ ክትብሊ መስዋእቲ ክትከፍሊ ኣይሓተትኩን። ብውሳኔኺ ነይሩ። ኣማ ዝሓሰበቶም ቃላት ከይወርወረቶም ናይ ሜክኣፕ በዓልቲ ሞያ መጺኣ ኳሕኳሐቶም። ኣማ መታን ናታን ክኸደላ ቀልጢፋ ከፈተታ። ናታን ምስ ሕርቃኑ ብጥቓ ኣሽሊ እናሓለፈ ንኣሽሊ፣ ዝኾነ ዘየድሊ ነገር ከይትገብር ብቐረባ ተኸታተልያ። ጸገም የለን። ኣሽሊ ርእሳ ነቕነቐት። ሰዓት 9 ቅድሚ ቀትሪ ኣኺሉ ድሮ ኣላይ መድረኽ ኣብ መድረኽ ነበረ። ቅድሚ ንኣማ ምልላዩ ንኣጋይሽ ናይ እንቋዕ ብደሓን መጻኹም መልእኽቲ ኣስምዐ። ኣማ ንናይ ሰዓት 9:30 ቅድሚ ቀትሪ ምድላዋታ ድሮ ኣጻፊፋ ነበረት። መስመራት ናይቶም ንቁልቁል ዝወረዱ ናይ ክዳና ሕንጻጻት ክዳና ብዘብለጭልጭ ብሩር መሳሊ ዝተሰነዩ እዮም። ጸጉራ ናብ ሓደ ጎኒ ዝተመሸጡ ኮይኖም ገለ ውሑዳት ካብ ምሻጦ ዘምለጡ ፍራዝ ናብ ሸፋሽፍቲ ዓይና ቀሪቦም ተራእዩ። ኣማ፣ ተዳሊኽልኽ ዲኺ? ኣሽሊ ተጨኒቓ ሓተተታ። ተራኺ ኣኺሉ ኣሎ። ኣብ ጎንኺ ኣለና፣ ኣይትጨነቒ። ሊዛ ወሰኸት። ኣማ ብዘይቃ ርእሳ ነቕነቐት። እቲ ኲናት ኣንጻር ግሎባል ሰዓቱ ኣኺሉላ ከሎ ንጭንቀት ዝኸውን ግዜ የብላን። ኣድህቦኣ ንነብሳ ኣረጋጊኣ ናብቲ ክተሕልፎ ዝደለየት መልእኽቲ እዩ ነይሩ። ኪዲ። ኣሽሊ ናብ ቅድሚ መድረኽ ኣሰንያ ኣፋነወታ። እቲ ንምውዕዋዕ ዝተዳለወ ኣዳራሽ ዓቢ ኣይኮነን፣ ናይ 200 ሰባት እዩ። እንተኾነ ብርሑቕ ኮይኖም ነቲ ፍጻሜ ዝከታተልዎ ብዙሓት ሰባት ከም ዘለዉ ትፈልጥ እያ። እቶም ዝበዝሑ ካብኦም ንግዜኦም ብሕሜታ ዝሕንሽሽዎ እዮም። መደቦም ድሕሪ ንናይ ዝርካሽ መማላኽዒ ካምፓኒ ምድጋፍ ነቲ ፍጻሜ ንኽሽርሽርዎ እዩ። ብኡ ገይሮም ስማ ማዕረ እቲ ካምፓኒ ከራኽስዎ። እንተኾነ ነገራቱ ነዳይ ናይ ልቡ ይሓልም እዩ ኮይንዎም። እስከ ንናይዛ መዓልትና ፍልይቲ ጋሻና ኣማ ሚለር ናብዚ መድረኽ እንቋዕ ብደሓን መጻኺ ንበላ። ኣማ ኣብ መድረኽ ተቐልቀለት። ነቲ ዝተቐበላ ዋዕዋዕ ኣብ ትሕቲ ቁጽጽራ ንኸተእትዎ ገለ ካልኢታት ወሰደላ። ከምዚ ትርእይዋ ዘለኹም በዓልቲ መሳጢት ጽምዲ መሓውር እያ። ኣማ፣ እስከ ነዞም ክቡራት ኣጋይሽ ገለ በልልና። ኣካየዲ መድረኽ ንኣማ ማይክ ኣረከባ። ማይክሮፎን ዓትዒታ ፊት 200 ሰባት ቆመት። ሰላም ኩላትኩም፣ ኣነ ኣማ ሚለር ይበሃል። እንቋዕ ብደሓን መጻኺ ኣማ። ኩሉ ሰብ ከም ዝፈልጦ ሞያኺ ንሰማይ እናተሓንበበ እዩ። ብኣኺ ሕጉሳት ኢና። ንኤሊም ግሮቭ ኮስሞቲክስ ክትድገፊ ናብዚ ብምምጻእኺ ኣቐዲምና ክነመስግነኪ ንፈቱ። ሕቶ ክሓተኪ ፍቓደኛ ዲኺ? ጸገም የለን፣ ሕተት። ስለምንታይ ፍርያትና ከም ትፈትውዮን ተዘውትርዮን ክትገልጽልና ምኸኣልኪ ዶ? ኣዳላዊ መድረኽ ብቐጥታ ናብቲ ቀንዲ ዝደለዮ ኣርእስቲ ኣተወ። ስለምንታይ ንፍርያትኩም ይፈትዎ? ከም ዝተደናገረትን ቅጭ ዝመጻን መሰለት። ነቲ ፈነወ ብቐጥታ ዝከታተሉ ዝነበሩ ተዓዘብቲ ቅድሚ ርእይቶኣ ምስምዖም ብርእይቶታቶም ክፍንጀሩ ጀመሩ። ፍርያታቶም ንኽንገዝኦ እንተመኺርክና ኣብቂዕኺ ኣለኺ። ንግዜኺ ዝኸውን ቁም ነገር ስኢንኪ ማለት ድዩ? በዚ ኣጋጣሚ ክንደይ ሰባት ክታለሉ ይኾኑ እንድዒ። ግደፋ እሞ ኣይትሓግዝዮም ዝብሉን ካልኦትን። ኣማ ዓሚቕ ትንፋስ ድሕሪ ምትንፋሳ፣ እታ ናይ ቀጥታ ፈነወ ካሜራ ናብኣ ኣተኲራ ምህላዋን ዘይምህላዋን ንምርግጋጽ ንኣሽልን ሊዛን ጠመተተን። ምስ ኣረጋገጸት ንኽትዛረብ ኣፋ ከፈተት። ቀዳምነት ንናይ ውክልና ትካለይ ግሎባል ኢንተርቴይንመንት ኣክንዳይ ኮይኑ ነዚ ስራሕ ብምቕባሉ ከመስግኖ ይደሊ። እንተኾነ፣ ዋላ እኳ ኣክንዳይ ኮይኑ ትካለይ ይቀበሎ፣ ስም ኤለም ግሮቭ ግን ቅድሚ ሕጂ ሰሚዐዮ ኣይፈልጥን። ንመጀመርያ ግዜ እየ ዝሰምዖ ዘለኹ። ካብቶም እኩባት ተዓዘብቲ ሕሹኽሹኽን በጨቕ ዝብል ሰሓቕን ክስማዕ ጀመረ። እንተኾነ ካብቲ ሕሹኽታ ነቲ ዝስዕብ ቃላታ ዝግምቶ ኣይነበረን። ካልኣይ፣ ዋላ እኳ ናብዚ መድረኽ ብግዴታ ይምጻእ፣ ንውልቃዊ ስነ ምግባረይ ንኽቕይሮ ከገድደኒ ዝኽእል ግን የለን። ብዙሓት ዓማዊል ንፍርያት ኢለም ግሮቭ ኣይድግፍዎን እዮም። ኣነ ደጋፊት ናይዞም ዓማዊል እየ። ነዚ ፍርያት ኣይጥቀመሉን ነይረ፣ ብሕጂ እውን ኣይክጥቀመሉን እየ። ኣብ መወዳእታ፣ ንኹላትኩም ተገዲስኩም ዝሰማዕኩምኒ ከመስግነኩም ይፈቱ። ኣብዚ ኢንዳስትሪ ክንዲ ዝወደቕኩ ይውደቕ፣ ናይ ሕሊናይ መትከል ግን ኣይቅየርን እዩ። ኣካየድቲ ጣልቃ ከይኣትዋ ትደልዮም ሰለስተ ንጹራት መልእኽቲ ኣብ ሓጺር ግዜ ኣመሓላለፈት። ዳርጋ ኩሉ ተዓዛቢ ንዝበለቶ ንኽርድኦ ደጋጊሙ እናከማስዖ ንእሽቶ መልእኽቲ ኣሕሊፋ ምርኢት ዛዘመት። በዚ ኣጋጣሚ ናብቲ ዝፈትዎ ሞያይ ክምለስ ከም ዝወሰንኩ ብወግዒ ክሕብረኩም ይፈቱ። ኣብ መጻኢ ብዝዓበየ ፍጻሜታት የራኽበና። ንዝገበርኩምለይ ደገፍ የመስግን። ኣማ ነቲ ፈዚዙ ዝነበረ ኣካየዲ መድረኽ ማይክ ኣቐቢላቶ ካብ መድረኽ ወጸት። እቶም ብቐጥታ ዝከታተሉ ዝነበሩ ተጸለሉ። ኦ ኣምላኸይ፣ እንታይ እያ ዝበለት? ደጊመ ክሰምዓ ኣለኒ። ናይ ብሓቂ ድያ ተዛሪባ? ኣይተረድኣንን። ዋው! ቅድሚ ነዚ ምስምዐይ ንኽጸልኣ ተገዲደ እየ ጸኒሐ። በሉ እንተሕሽዎምስ ብጽፍዒት ኣላዲዳቶም። ቅድሚ ሕጂ ኣንጻር ዝውከሎ ትካልን ዓሚል ትካሉን ከምዚ ገይሩ ተባዕ ውሳኔ ዝወስድ ሰብ ክዝክር ኣይከኣልኩን። እሞ ኸኣ ብቐጥታ ዝመሓላለፍ ፈነወ። ሰይ፣ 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 ሰይ። ምሉሳታ ካብ ኣወጀት ጽቡቕ ጌርና ክነኽብራን ክንሕዛን ኢና። ኣታ ናይቲ ኣዳላዊ መድረኽ ገጹ ርኢኹሞ ዶ? ኣማ ብልጽቲ ሰብ እያ። ንኽፈርዳ ብዘይ ምጉያይ ብልቢ ተሓጒሰ። የፍቅረኪ ኣሞ። ኩሎም ብቐጥታ ፈነወ ዝተኸታተልዋ ብርእይቶታት ኣተባብዕዋ። ወነንቲ ማሕበራዊ ሜድያታት ንቓላታ ቆራሪጾም ብዓቢ ቁጽሪ ሸራሸርዎ። እቲ ኣቐዲሙ ዝነበረ ናይ ጽልኢ ርእይቶታት በቲ ናይ ሕጂ ርእይቶታት ተጨፍሊቑ ብዘይ ኣሰር ተሰወረ። ሕማቕ ኣጋጣሚ ኮይኑ ኣብ መቐየሪ ክዳን ከይበጽሐት ናታንን ወኪል ናይ ኢለም ግሮቭ ጆ ኮነርስን ኣርኪቦም ምስኣ ተፋጠጡ። ኣማ ርእስኺ ብትኽክል ይሰርሕ የለን ድዩ? ከመይ ጌርኪ ኣብ ቅድሚ ኩሉ እዚ ሰብ ከምኡ ትገብሪ? ጆ ኣጻብዕቱ ናብ ገጻ እናዋጣወጠ ክጥሕራ ደለየ። ናይ ሞት ባህጊ ኣለኪ ድዩ? ንምንታይ ዲኺ ኢኺ ንዓና ናብ ናይ ጓሓፍ መኪና ጽዒንኪ ነቲ መድረኽ ናብ ናይ ውልቅኺ ጋዜጣዊ መግለጺ ዝቐየርክዮ? ኣማ፣ ሓንቲ ናይ መወዳእታን ከጠንቅቐኪ፣ ኣብዚ ኢንዳስትሪ ክትቅጽሊ ትሓስቢ እንተለኺ፣ ናብ መድረኽ ተመሊስኪ ይቕሬታ ሕተቲ። እንተዘይኮይኑ፣ መፈንጠርኪ ከም ጸለ ክገብረኪ እየ። ጆ ኮነርስ ወጨጨን ብቑጥዐ ገጹ በርበረ መሰለ። ኣማ ከም ዘስሕቕ ዘረባ ዝሰምዐት ተረጋጊኣ ፍሽኽ በለት። ትርኢታ እውን ህዱእ ነበረ። ጆ፣ ዝተዃዕወ ዶ ይሕፈስ እዩ? እቲ ዝበሃል እኮ ኦሮማይ ኢለዮ እየ። ምናልባት ይቕሬታ እንተሓቲተ፣ ንዓማዊልካ ከም መን ይቕሬታ ክሓቶም? እንድሕር ደኣ ነቲ ኣብ ልዕሊ ህዝቢ ዘሕደርክዮ ኣሉታዊ ኣረዳድኣ ይቕሬታ ሓቲትኪ ናብ ንቡር እንተዘይመሊስክዮ፣ ኣብ ልዕሌኺ ዓቢ ስጉምቲ ንኽንወስድ ክንግደድ ኢና። ጆ ደጊሙ ኣፈራርሓ። ድሕሪ መጠንቀቕትኡ ነቲ ኣብ ቀረብኦም ዝነበረ ዋርድያ ጠመቶ። እቲ ናይ ጸጥታ ናብ ኣማ ገጹ ተበገሰ። ኣጽቂጠን ኩነታት ክዕዘባ ዝጸንሓ ሊዛን ኣሽልን ብቕልጡፍ ንኣማ ክከላኸላላ ኣብ መንጎ ናይ ጸጥታን ኣማን ደው በላ። ሊዛ ፍርሓ ሓዊሳ ብሕርቃን ናብ ጆ ኢዳ እናዋጣወጠት፣ "እንታይ ይገብር ኣለኹ ኢልካ ኢኻ? ከተፈራርሓ መሰል የብልካን።" ገጽ ናታን በረድ ተቐየረ። ጭንቀቱ ብዛዕባ ኣማ ዘይኮነ ብዛዕባ ግሎባል ኢንተርቴይንመንት እዩ። ኣብ ዝተረጋግአ ህይወቱ ንጠለብ ኤሊም ግሮቭ ፈጺሙ ኣይምተቐበሎን። ሕጂ ግን ስምኣ እምበር ንምንጻህ ኣብ ተብተብ እዩ ዘሎ። እቲ መንገዲ ኸኣ ንኣማ ብምውዳቕ ጥራሕ ኮይኑ እዩ ተሰሚዕዎ። እንተኾነ ኣማ ሓሳብ ልቡ ንኽሰምር ኣየፍቀደትሉን። ያ ኸመይ ድያ ነዛ ነብሳ ትሓስባ? ቀደም ዝተጋሕጠት ሞዴል ስያኸ ክምለስ እየ ትብል? ሓቃ ድያ ድሕሪ ምሳይ ምፍላይ ኣብ ዝለዓለ ደረጃ ክትበጽሕ ኢላ ትሓልም ዘላ? ኡፍ፣ ደሓን ናቱ ጽባሕ የርክበሉ። ሕጂ ግን ብዝኾነ ተኣምር ነዚ ኣባላሽያቶ ዘላ ጉዳይ ከይፈተወት ክተዕርዮ ጥራሕ እዩ ዘለዋ። ናታን ብሕርቃን ንናይ ጸጥታን ጆን ሓሊፉ ናብ ሓደ ጎኒ ስሒቡ ፈለያ። ንዓይ ንኣምበርን ከም ጸልእና ይፈልጥ እየ። እንተኾነ በዚ ጓሓፍ ተግባርኪ ንዓና ጥራሕ ኣይኮንክን ትሃሲ ዘለኺ፣ ኮላይ ንነብስኺ ኢኺ ትሃሲ ዘለኺ። ንናይ ኢንተርቴይንመንት ሕጊ ኢኺ ተፍርሲ ዘለኺ። ክትፈልጢ ክንዲ ዝነፋዕኺ ንፍዒ ብሕጂ ስራሕ ክትረኽቢ ኢልካ ኣይትሕሰቢ። እንታይ ትብል ወደይ? ከምኡ ዝብል ርድኢት እዩ ዘለካ? ሸፋ ሽፍቲ ዓይና ከቢሳ ዘረባኣ ቀጸለት። በል ጌጋ ርድኢት ሒዝካ ኣለኻ። ስምዒ፣ ንምንታይ ከምኡ ጌርካ ኣይፈልጥን ኣየገድሰንን። ሕርቃኑ ጫፍ በጺሑ ክሳብ ሳምቡኡ ዝሰሓብ ክጭድር ጀመረ። ነቲ ዝነበረ መደብ ባዕልኺ ካብ ኣዕነኽዮ፣ ባዕልኺ ሓላፍነት ወሲድኪ ጸግንዮ። ንኢለም ግሮቭ ሙሉእ መብርሂ ናይ ተግባር ኬብኪ ነዞም መጺኦም ዘለዉ ኣጋይሽ ይቕሬታ ክትሓትዮም ኢኺ። እቲ ጉድለት ናብ ግሎባል ኢንተርቴይንመንት ከተጸግዒ ኢልኪ ከይትሓስቢ። ናይቲ ዘውረድክዮ ዕንወት ብጉድለትኪ ስለ ዝኾነ ክትክሕሲ ኢኺ። እቲ ዝለኣኩኺ ካብ ዘይገበርክዮ ኣክንደኺ ባዕለይ ሓላፍነት ወሲደ ንስም ኣምበር ከንጽሆ እየ። ብዛዕባ ዝመጸኪ ሳዕቤን ኣየገድሰኒ እዩ፣ ባዕልኺ በይንኺ ትገጥምዮ። ናታን፣ ክሳብ ሕጂ ኣይተረዳእካን ኣሎ ማለት እዩ። ካብቲ ዝወደቅኮ ተሲአ ክምለስ እየ ክብል ከለኹ ካብ ሎሚ ብርእሰይ ክኸይድ እየ ማለት እዩ። ኣብ ኣዒንቲ ኣማ ኣክንዲ ፍርሒ ናይ ጽልኢ ምልክት ነበሮ። ጠበቓይ ድሓር ንኽመጸካ ነጊረ ኣለኹ። ክሳብታ ዝደቐቐት ነጥቢ ናይ ውዕልና ምሳኻ ኮይኑ ክግምግሞ እዩ። ወላ ነቶም ብናይ ውዕልና መሰረት ዘይተኸፈልኮም ዝግብኡኒ ሕሳባተይ ክጸባጸበሎም እዩ። ናታን ብዘይ ቃል ኣብ ዝነበሮ ደረቐ። እዚ ዓይነት ሕቡእ ጎኒ ሃልይዋ ብጎነጻዊ ህልኽ ናብ ሓደ ጫፍ ተደንድሶ ኣይመሰሎን። ካብዚ መዋጥር ክወጽእ እንታይ ዓይነት ግብረ መልሲ ከርኢ ኣለዎ ጠፍኦ። ድሕሪ ቁሩብ ናይ መዋጥር ሓሳብ ንሓድሽ ጠባያ ክኣምኖን ክቕበሎን ኣይደለየን። ስለዚ ሰንበደት እያ እዚ ዓይነት ግብረ መልሲ ተርኢ ዘላ። ከመይ ጌራ እያ እታ ዝደኸመት ሰብ ሃንደበት ዝያዳ ሓያል ሰብ ክትከውን ትኽእል? ኣያ ኣማ፣ ንኽግደሰላ እያ ትቃለስ ዘላ። በጃኺ ኢለካ ኣቋርጽዮ። ነብስኺ ማዕረ ክንዱ ኣይተዋድቕያ። ናታን ብህውተታ ንነብሱ ተደላይት ገበራ። ጆን ናታን ደሪቑ ምስ ረኣዮ ይቕረ ከብል ዓቕሚ ከም ዘይብሉ ተረዲእዎ ጣልቃ ኣተወ። እንድሕር ደኣ ይቕረ ንኽገብሩልኪ እንተዘይለሚንኪ ካብዚ ህንጻ ብሰላም ክትወጺ ኢልካ ኣይትሕሰብዮ። ዓቲቡ ኣፈራርሓ። ናታን ቦታ ገደፈሉን ብድሕሪት ኮይኑ ክዕዘብ ጀመረን። ንኣማ ናይ ምሕጋዝ መንፈስ ዝበሃል ኣይነበሮን። ንዕኡ ምጥላም ማለት ሳዕቤኑ ከቢድ ምዃኑ ብተግባር ንኽርኢ ብርእሰ ተኣማንነት ይጽበ ነበረ። ኣብዛ ግዜ መጀመርያ እሱ ከም ዝጠለማ ዘመዛዝን ኣእምሮ ግን ኣይነበሮን። ሊዛን ኣሽልን ብወጥሪ ኣብ ቅድሚ ኣማ ቆማ። ሰለስተ ዋርድያ ቀረብዎን። ሊዛ ንመጀመርያ ግዜ ኣይኮነትን ጓል ብምዃና ነብሰ ምትሓት ዝስምዓ ዘሎ። ኣወዳት ቅርጺ ኣካላቶም ዝያዳእን ስለ ዝኾነ ከፈራርሕዎን ፍትሓዊ ኮይኑ ኣይስምዓን። እቶም ዋርድያ ፍሽኽ ኢሎም ክቐርብዎን ምስ ጀመሩ መሕብኢ ቦታ ኣይነበረንን። እንተኾነ ሃንደበት ኣብ መዋጥር ከለዋ እቲ መእተዊ ማዕጾ ብሓይሊ ተኸፊቱ 90 ዲግሪ ተጠውዩ ንመንደቅ ገጭዩ ድምጺ ድሕሪ ምፍጣሩ ኩሎም ኣብ ዝነበርዎ ደሪቖም ኣንፈቶም ናብኡ ኣበሉ። መንኩም እዩ ወኪል ናይዚ ትካል? ባድላ ለቢሱ ብቆርበት ዝተሰርሐት ቦርሳ ኣንጠልጢሉ ገና ጥዑይ ገይሩ ከይኣተወ ሓተቶም። ጸሊም ካምቻ ብዝለበሱን ፍሽኽታ ብዘይረኣዮምን ሰብ ቀላጽም ቦዲጋርድ ተዓጂቡ እዩ መጺኡ። መን ኢኻ? ጆ ሓተተ። ናይ ኮላይዶስኮፕ ጠበቓ እየ። ስመይ ሪድ ይበሃል። መለሰ። ካብ ቦርስኡ ደብዳበ ኣውጺኡ ንጆ ብምሃብ ዘረብኡ ቀጸለ። ዝሓለፈ ወርሒ ዝሰኣልኩሞ መወዓውዒ ብዘይ ፍቓድና ናትና ኣርቲስት ተጠቂምኩም ኣለኹም። ሕጋዊ ዘይምዃኑ ትፈልጥ ኢኻ። እዚ ብኮላይዶስኮፕ ሸለል ኢልካ ዘይሕለፍ ዓቢ ዕንወት እዩ። እዛ ደብዳበ ናይ ክሲ እያ። ጆ ኣብ ኢዱ ቦምብ ዝሓዘ ኮይኑ ተሰምዖ። ኣእዳዉ ኣንቀጥቀጣ። ኢለም ግሮቭ ብኮላይዶስኮፕ ክትጥመት ትኽእል እያ ዝብል ሓሳብ ፈጺሙ ኣይነበሮን። ከመይ ኢሉ ኮይኑ? ኣብ ንኣሽቱ ካምፓኒታት እዚ ከጋጥም ንቡር እዩ። ኣብ ሙሉእ ህይወቱ ብኸምዚ ዓይነት ቅንጣምንጢ ኮላይዶስኮፕ ከሲሶም ሰሚዑ ኣይፈልጥን። ጉዳይ ኣማ ረሲዑ ብሕማቕ ዕድሉ ኣማረረ። ኣንጻር ኮላይዶስኮፕ ደው ምባል ማለት ንኢለም ግሮቭ መርድእ ምእዋጅ ማለት እዩ። ኣማ እቲ ሪድ ሒዝዎ ዝመጸ ደብዳቤ ካብ ሰብኣያ ምዃኑ ትፈልጥ እያ። ኣብ ሕነኣ ንምፍዳይ ንኽሕግዛ ዝገበሮ እዩ። ምስ ሰበይቲ ኤሪክ ምፍጣጦም ንባዕሉ ሕማቕ ዕድል እዩ። ሊዛ ፍሽኽ ክትብል ጀመረት። ሊዛ ፍሽኽ እናበለት ተምሳጣ ገለጸት። ኤሊም ግሮቭ መንጸሮር ሒዝዎም። ኤሪክ ንጠበቕኡ ክሳብ እታ ወጣሪት ግዜ ተጸቢኑ ኸጥቅዕ ከም ዝሓበሮ ርዱእ እዩ። ናይ ብሓቂ ርእሲ ዘለዎ ሰብኣይ። ናታን በቲ ሃንደበታዊ ክስተት ፍርሒ ተሰምዖ። ቀዳመይቲ ኣብ ርእሱ ዝመጸቶ ሓሳብ ቀርቦቱ ኸየባላሾ እዩ። ስለዚ ኩነታት ከይነሃሮ ከሎ ብቕልጡፍ ካብቲ ከባቢ ተሰወረ። ብዛዕባ እተን ሰለስተ ደቂ ኣንስትዮ ዝነበሮ ሓሳብ ሃፊፍ እዩ። ኣማ ንኺድ፣ ኣሽሊ ተዛረበት። ካብ ነዊሕ ተመኩሮኣ ኣብ ከምዚ ወጣሪ ኣጋጣሚ ንትርከብ ንእሽቶ ዕድል ኣብ እዋና ክትጥቀመላ ከም ዘለካ ተማሂራ እያ። ብመኪና ንገዛ እናተመለሳ ሊዛ ነቲ ዝነበረ ናይ ኢንተርቴይንመንታት ዜና ኣብ ሞባይላ ትፍትሾ ነበረት። በቲ ተጠቀምቲ ኢንተርነት ዝተለጠፈ ርእይቶታት ተደሰተት። ንኣማ ከም ሓድሽ ብርሃን ምውዳስ እዮም ተተሓሒዞሞ። ሓጎሳ ክትቆጻጸር ስለ ዘይከኣለት ብዓቢ ክምስታ ተሰንያ ዓው ኢላ ገለ ካብቲ ርእይቶታት ከተንብብ ጀመረት። ትፈልጡ፣ ኣምበር ገጻ ጨምዲዳ ብየእዳዋ ደጊፋቶ ኦይ ክትብል እያ ትረኣየኒ ዘላ። ዝና እናተሰቕለት እያ እኮ ብትሕቲኣ ዝመጸ ሃልሃልታ ለብሊብዋ። ምሽክነይቲ ኣሕዚናትንስ ዳርጋ ሕድገት ገይረላ። ሊዛ ሰሓቐት። ኣማ ኣክንዲ ናብ ኣምበር ናብ ዝመጽእ ውጥና ከተድህብ እያ መሪጻ። ንዝስዕብ ውጥና ንምስልሳል ድልዋት ኣለና ዲና? ንኣሽላ ሓተተታ። ግድን ቃል ኣትየልክ እንዴ? መለሰት። ሃረር ኢልካ ምጽባዩ እምበር። እዞም ግሎባል ዝበሃል ትካል ከመይ መሕፈራት እዮም ደቀይ? ከመይ ገይሮም ንኣማ የገድድዋ? እቲ ሓላፊ ሓደ ስዲ ክኸውን ኣለዎ። እንድሕር ዳ ንኣርቲስታቶም ክብሪ ዘለዎ ስራሕ ከቕርብሎም ዘይክእሉ እንተኾይኖም፣ እቲ ስራሕ ንዓና ይግደፉልና። ወዲ 3 ዓመት ህፃን ክገብሮ ዝኽእል ስራሕ እኮ። ኣማ፣ ኣማ፣ ዝስዕብ ስራሕ ምስ መን እዩ? እንታይ ዓይነት ኮስሞቲክስ ክገዝእ ገንዘብ ዝህበኒ ኣሎ ዶ? ኣማ ንግሎባል ግደፍ እዮም። ዝያዳ ዝሓሸ ትካል እዩ ዝግባእኪ። ኣማ፣ ብርግኣት ክንብዓት መጺና። ነዚ ኩሉ ርእይቶ ከተንብብ ዝጸንሐት ኣምበር ብቁጥዐ ናብቲ ጎኒ ኮፍ ኢላቶ ዝነበረት ኩርሲ ንሞባይላ ሓይሊ ሓዊሳ ኣቐመጠታ። ንሞያ ኣብ ሓደጋ ኣእትያ ኣንጻር ግሎባል ተቢዓ ደው ክትብል እያ ዝብል ግምት ኣይነበራን። ዝተባህለቶ ብትሕትና ክትፍጽም እዩ ነይሩ ትጽቢታ። ግሎባል ኣብ ልዕሊኣ ዘለዎ ሕማቕ ኣተሓሕዛ ኣቃሊዓን ምስ ዘይተኣምነሉ ፍርያት ከም ዘይትሰርሕን ኣፍሊጣ። መዓንጣ ጌራ ናብ ሞያኣ ከም ትምለስ እውን ብወቂዓ ኣውጃ። እንታይ እዩ ዘጋጥም ዘሎ? ከመይ ጌራ ሓንቲ ግዜኣ ዝሓለፎ ሞዴል ብልዑል መልክዕ ዘለዎ ምልሶ ትምለስ? ኣምበር ነቲ ጸጸኒሑ ካብ ቁጽጽራ ወጻኢ ዝኾነ ከይዳ ኣማ መመሊሱ ጽልእ ወሰኸላ። ብናይ ንዕቐት ሰሓቕ ክሳብ ኣብ ግሎባል ዘላ ከም ዘይትገድፋ ሓንሕነት። ምናልባት ሕማቕ ዕድል ጌራ ንባዕላ እንተወዲቓ ንኣማ ለኪማታ ከም ትወድቕ ፈከረት። ናታን ካብቲ ፍጻመ ናይ ኢለም ግሎቭ ብዝተሓዋወሰ ስምዒት ኣብ ቤት ጽሕፈቱ ክሳብ ዝበጽሕ ኣይተበራበረን። ኣብ ኩርሲ ንኣምበር ረኣያ። ጃኬቱ ኣውፂኡ ኣጻብዕቱ ኣብ ልዕሊ ርእሱ ብጥምረት ኣራኺቡ ነቲ ካብ መሬት ክሳብ ናሕሲ ዝነበረ መስኮት ጠመቶ። ምስ ኣማ ዝነበሮ ግጭት በጺሕዎ ዘይፈልጥ ጥርዚ በጺሑ። ንምንታይ ናብ ህዝቢ መግለጺ ውፂኻ ንነገራት ዘይተህድኦ? ኣምበር ክትዛረብ ጀመረት። ከመይ ድያ ጌራ ሙሉእ ብሙሉእ ንዓና ግዳይ ትገብረና? ንተግባራ ምጽዋር ሲእነ ምእማን እየ ሲእነ ዘለኹ። ዋ፣ ከመይ ድያ ጌራ ኸ ግሎባል ንዝዓደመቶም ካምፓኒ ኣይፈልጦምን ዶ? ወላ ሰሚዐዮም ኣይፈልጥን ኢላ ትናእሶምን ትነቕፎምን? ከም ሓቂ ኣማ ብዛዕባ ኢለም ግሮቭ ዝኾነ ኣፍልጦ ኣይነበራን። ብዘይ ብኡ ብኽብሪ ኣይተተሓዘትን። ኣምበር ግን እዞም ነጥብታት ኣየንታያን እዮም። ንሳ ዘገድሳ ብኸመይ ዕድል ረኺባ ንኣማ ኣባጎኒ ትድርብያ እዩ። ነዚ ንምውዓሉ ኸዓ ብዝኾነ ምኽንያት ንድሕሪት ኣይክትብልን እያ። ናታን፣ ግዜ ከይበላዕኻ መግለጺ ውፅእ። እዚ ገነት ረብሓ ኣለሃለዋ ዝገበረቶን ዝበለቶን እምበር ግሎባል ከምቲ ዝበለቶ ዘይምዃንና ሓብር። ናታን ኣብ ጭንቀት እዩ ነይሩ። ዝተኸፈለ ተኸፊሉ ብኸመይ ናይ ግሎባል ስም ካብዛ ዓዘቕቲ የገላግሎ እዩ ነይሩ ሓሳቡ። ኣማ ስሞም በሪዛቶም እያ። ናብ ንቡር ክምለሱ ድዮም ኣይክምለሱን ዓብዪ ግድል እዩ ኮይንዎ። ኣምበር ጽቡቕ ኣላ። ከይወዓልካ ከይሓደርካ ምውሳን እዩ። ንኽፍሊ ህዝባዊ ርክባት ናይ ትካሉ ኣኪቡ ስምዒታዊ ዝኾነ መግለጺ ንኽጽሕፉ ኣዘዞም። እቲ ጽሑፍ ንኣማ ናብቲ ናይ ኤሊፍ ግሮቭ ፍጻሜ ዝኾነ ኣካል ከም ዘየገደዳ፣ እኳ ደኣ ብምርጫኣ ንኤለን ግሮቭ ክትድግፍን ከተወዓውዐሎምን ከም ዝመረጸት ዝሕብር መግለጺ እዩ። ጽማቕ እቲ ሓቂ ኣማ ትሕሱ ጥራይ ሓዘላ። ክፍሊ ህዝባዊ ርክባት ነቲ ዝተባህልዎ በቲ ዝገበረቶ ከም ትቕጻዕ ኣሰንዮም ንጽሑፎም ዘርግሕዎ። ደሓር ከኣ ንግሎባል ኣጸሊማቶምን ነቲ ፍጻሜ ዘሪጋቶን እያ። ግሎባል ክሽፍነላ ኢልካ ምሕሳብ መስሓቕ እዩ። እሞ ኸኣ ነዚ ድኹም ውሳኔኣ። በዚ ኣበሃህላ ግሎባል ኢንተርቴንመንት ምስ ኣማ በበይኖም ምዃኖምን ውዕላ ኣብ ናይ ምፍራስ ሓደጋ ከም ዘሎ ሰባት ክርድኦም እዩ። ነዚ መራጎዲ ንክኾኖ ንገለ ካብ መሳርሕቱ ምስ ሜድያታት ቃለ መሕተት ንክገብሩ ቆጸራ ሓዘሎም። ኦው፣ ብዛዕባ ኣማ ዲኹም ክትዛረቡ ደሊኹም? እንታይ እሞ ክብል እየ? ሓንቲ ክብላ ዝኽእል ከምቲ ትዋስኦ ኣይኮነትን። ብጠቕላላ በዓልቲ ክልተ ገጽ እያ። ሓቂ ንምዝራብ ኣብዚ ጉዳይ ግሎባል ንጹህ እዩ። ትሕሱ ከም ዘላ ኩሉ ሰብ ይፈልጥ እዩ። ብዘይ ብኡ ንመጀመርያ ግዜ ኣይኮነትን ትሕሱ ዘላ። ደገፈይ ንግሎባል ፍጹም እዩ። እቲ ዘሕዝነኒ ዝናኣ ንኽተዕቢ ንግሎባል ከም መንጠር ባይታ ክትጥቀመሎም ምፍታና እዩ። እዚ ርእይቶታት ካብ ኣፍ ነፍሲ ወከፍ ኣባል ግሎባል ብመደብ ኮነ ብኣጋጣሚ ዝተሓተቱ ካብ ኣብ ዝተፈላለየ ጽፍሒ ዝርከቡ ሰራሕተኛታት ግሎባል ዝወጸ እዩ። ካብ ሪሰፕሽን ጀሚርካ ክሳብ ላዕለዎት ፈጸምቲ ኣካል ናይቲ ትካል ኩሉ ወቐሳታቶም ናብ ኣማ ገይሮም መምለሲ ከም ዘይብላ ንምግባር እዩ። እንተኾነ ኣማ ንናይ ግሎባል መግለጺታት ንክትምልስ ዝኾነ ተገዳስነት ኣይነበራን። ናብ ደረጃኦም ወሪዳ ክትጥሕልን ንዘለፋታቶም ክትምልስን ኣይደለየትን። ዕድል ዘይገበሮ ናታን መግለጺ ኣማ ማዕረ ክንደይ ንኤሊም ግሮቭ መዕነዊ ምዃኑ ብዘይምርድኡ እዩ። ዓማዊል ማሕበራዊ ሜድያታት ኣብ ጎና እዮም። ምኽንያቱ ፍርያት ኢለም ንዝበዝሖ ዓማዊል ኮስሞቲክስ ምርጫኦም ኣይኮነን። ገለ ሰባት ወላ እኳ ብቓላት ናታን እንተተታለሉ፣ ዝና ኣማ ግን ክንዲ ጎቦ ንላዕሊ እናወሰኸ ነቶም ኣብ ከባቢኣ ጽንግሊል ዝብሉ ዝነበሩ ብጽላሎታ ትጋርዶም ነበረት። ድሕሪ ግሎባል ብዛዕባ ኣማ ዘይከውን ወረታት ወርዊሮም ምስ ወድኡ፣ ጉጅለ ኣማ ንግሎባል ንኸሕፍራ ውሑድ ዝተመልአ ድምጺ ንሓደ እሙን ሜድያ ከም መርትዖ ንኽዝርግሓለን ሃብኦ። ንሕሱር ተግባር ግሎባል ዘፍሽል ምላእ ድምጺ። ግሎባል ኢንተርቴይንመንት ማዕረ ክንደይ ህይወት ዘይብሉ ትካል ምዃኑ ዘቃልዕ። እቲ ናይ ድምጺ ቅዳሕ ኣማ ንዝመጻ ብሉጽ ናይ ስራሕ ዕድመ ንኸይትወሃብ ዘጠቓለለ እዩ። ንኣማ ሕማቕ ምግባር ሕማቕ ዘይምዃኑ ዘስምዕ ምልልስ። ህዝቢ ኣብቲ ናይ ድምጺ ቅዳሕ ብሓይሊ ንኣምበር ከም ዝተካኣታን ይቕሬታ ንኽትሓትት ከም ዝተገደደትን ሰምዖ። ግሎባል ኣብ ልዕሊ ውርደት ውርደት ተደራረቦም። ኣብ ሓንቲ ካብተን ቅዳሕ ድምጺ ዝያዳ ዘገረሞ እንተነይሩ ግን ናይታ ትእዛዝ ትህብ ዝነበረት ድምጺ እዩ። ናታን ወይ ካልእ ሓላፊ ቦርድ ግሎባል ኣይኮነን፣ ኣምበር እያ። ወላ እኳ ገለ ውሑዳት ምንጪ ሓቲቶም ኣንፈት ከስሕቱ እንተፈተኑ ውጽኢት ኣይረኸብሉን። እቲ ቅዳሕ ካብ ዝዝርግሕኦ ሰዓት ኣብ ዘይመልእ ኣሽሊ ኢሜይላ ንኸተረጋግጽ ምስ ከፈተቶ፣ ካብ ምስ ኣማ ክሰርሑ ዝደልዩ ካምፓኒታት እዚ ዘይበሃል መልእኽትታት ጸንሓ። እንተኾነ ንዝኾነ ካብቲ ዝቐረበለን ዕድመ ኣይተቐበለትን። ነቲ ዝወዓለኦ እናኸለሰት ደኣ ኣዕሚቓ ኣተንፈሰት። ኣምበር ካብ ናታን ብትረኽቦ ሓለፋ ሓንቃቓ ትዕቢተኛ እያ። እቲ ዘገርም ግን መውደቒኣ እዩ ዝኸውን ዘሎ። ብዛዕባ ነብሳ ጥራሕ ትሓስብ ብምዃና ነቲ ስሉጥ ዝነበረ ስርሒት ግሎባል ኣዕንያቶ እያ። ድሕሪ እቲ ቅዳሕ ድምጺ ምዝርግሑ ማሕበራዊ ሚድያታት ብርእይቶታት ዓማዊል ክሽክርከር ጀመረ። ኦ ኣምላኸይ፣ ናታን ማዕረ ክንዱ ጓሓፍ ይመስለኒ ኣይነበረን። ሕጂ ደኣ ሕማቕ ኣወዳድቓ ወዲቑ። እቲ ዘገርም ክሳብ ሕጂ ንኣማ ተረካቢ ዓድዮ ክገብራ ይሓስብ ብምህላው እዩ። ከመይ ገይሮም ግሎባል ማዕረ ክንዱ ጨካናት ይኾኑ? ሎምስ ከኣ ንሞዴሎም ኣብ ትሕቲ ኣውቶቡስ ክድርብይዋ? ከምዚኦም ዓይነት መሕፈራት ኢንተርቴይንመንት ርእየ ኣይፈልጥን። እቶም ንግሆ ምድሪ ጸግዒ ኢንተርቴይንመንቶም ኮይኖም ዝጉስጉሱ ዝነበሩ ሰራሕተኛታት ናይ ግሎባል ደኣ እንታይ ክብሉ እዮም? ብርግጽ ተግባሮም ኣሕፊርዎም ይኸውን እምበር። ግሎባል ኢንተርቴይንመንት ከተማና ግደፉልና። ግሎባል ኢንተርቴይንመንትን ናታንን ኣምበርን ኣብ ድርኩኺት ውድቀት ረገጹ። በቲ ካልእ ወገን ፍትወት ኣማ እናዓበየ ይኸይድ ኣሎ። ሳዕቤናት ኣስፋሕፍሐ። ዝተፈላለያ ካምፓኒታት ምስ ግሎባል ዝነበረን ውዕል ኣብ ምፍራሱ ተዋፈራ። በዚ ናይ ውዕላት ምፍራስ ኣምበር ጥራሕ ዘይኮነት ካልኦት ናይ ግሎባል ሞዴላት እውን ተጸለዋ። ናታን ነቲ ልዕሊ ዓቕሙ ዝኾነ ርእይቶታት ምስ ረኣየ ኣብ ክወጾ ዘይክእል ጸገም ከም ዝተሸመመ ተረድኦ። እታ ናይ መወዳእታ ናይ ፍታሕ ኣማራጺ ዝብላ ክፍትን ቴሌፎኑ ኣልዒሉ ደወለ። ኣማ፣ ክሞተልኪ ዲኺ ትደልዪ ዘለኺ? ናይ ብሓቂ ኣእምሮይ ስሒተ ክትርእይኒ ድሌትኪ እዩ? ኣማ ንሕቶኡ ብቐጥታ ኣይመለሰትሉን። ጠበቓይ ንኽረኽበካ ኣብ መገዲ ኣሎ። ብዛዕባ ውዕለይ ንጸባጸበሉ እዋን እዩ። ኖ፣ ኖ! ዘይከውን ስራሕ ኣይትስርሒ። ኩሉ ሰብ ዝብሎ ዘሎ ትርእዮ የለኽን ዲኺ? ጠቕሊልኪ ዲኺ ተጥፍሽኒ ደሊኺ? ምስቲ ንስኻን ኣምበርን ዝገበርኩምን እንተወዳዲሮሞ ዝኾነ ሕማቕ ኣይወረደኩምን ኣሎ። ምናልባት ግን ውዕል ኣምበር ምስ ግሎባል እንተፍሪስካዮ ዳግም ግምት ክገብረሉ እየ። ሃዲኣ መለሰትሉ። እዚ ኩሉ ጉዕዞኺ ነዚ እዩ? ቃና ናታን ካብ ጭንቀት ናብ ቁጥዐ ተቐየረ። ክትፈልጢ፣ ካብ ጽፍሪ እግረይ ክሳብ ጸጉሪ ርእሰይ ክቃለሰኪ እየ። ጸገም የለን፣ ብሓደ ኣለና። ድሕሪ መልሳ ቴሌፎኑ ዓጸወታ። ወላ እኳ ርእሰ ተኣማንነት ይሃልዋ፣ እቲ ጸወታ ከም ዘየብቅዓ ግን ትፈልጥ እያ። ምኽንያቱ ኣምበር ክሳብ ኣብ ግሎባል ዘላ ህቡብነታ ንኽትመልስ ከም ዘይትድቅሰላ ትፈልጥ እያ። ኤሪክ ንገዛ እናተመልሰ በቲ ዝረኣዮ ዜና ናይ ኢንተርቴይንመንት ተመሰጠ። ሰበይቱ እታ ልክዕ ንዕኡ ኢላ ዝተፈጥረት በዓልቲ ቤቱ ኮይና ተሰምዖ። ሉክ እውን መጎሳ። ናይ ብሓቂ ክድነቕ ዝግባእ እዩ። ቀይሕ ጽገሬዳ ኣብ ዘለዎ ደው ንበል። ናይ እንቋዕ ሓጎሰኪ ክገዝኣላ ደልየ ኣለኹ። ኤሪክ ኣዘዘ። ርዱእ ዓምና። ሉክ ተሰማምዐ። ኤሪክ በቲ ሃንደበት ዝመጾ ሓሳብ ፍሽኽ በለ። ኣብ መንጎ እቲ ጽገሬዳታት ሓንቲ ዕሽግቲ ነገር ከቐምጥ ስለ ዝወሰነ እዩ። በቲ ሰርፕራይዝ ኣማ ንኽትምሰጥ ትጽቢት ኣለዎ። ድሕሪ ኣማ ነቲ ዜና ምዝርጋሓ፣ ግሎባልን ኣምበርን ብናይ ህዝቢ ግብረ መልሲ ብዓቢ ህቦብላ ክጽፍዑ ጀመሩ። ኣብ ታሪኽ ግሎባል እቲ ዝዓበየ ቅልውላው ናይ ውድቀት ኣጓነፈ። ጽልኡን ትዕቢቱን ኣብ ልዕሊ ኣማ ውሽጣዊ ስምዒት ጥራሕ ኮይኖም ኣይሓለፉን። ንኹሉ መደባቱን ሓሳባቱን ኣህሊኾሞ እዮም። ላዕለዎት ኣባላት ግሎባል ብዛዕባ እዚ ኣጓኒፉ ዘሎ ኣጋጣሚ ንኽዝትዩ ህጹጽ ኣኼባ ጠለቡ። ጌና ከይተራኸቡ እንታይ ከም ዝብሎም ዓቕሉ ጸበቦ። ቅድሚ ምስኦም ምርኻቡ ገለ ምኽሪ እንተረኸበ ንኣብ ሜክሲኮ ትርከብ ዓባይ ሓፍቱ ሚያ ደወለ። ናታን፣ እቲ ኣጋጢሙ ዘሎ ብዜና ሰሚዐዮ እየ። ሚያ ብቐጥታ ዘረባ ጀመረት። ኣካይዳኻ ምስጢራውን ጥንቁቕን ብዘይምንባሩ ኣማ ዘእምን መርትዖታት ረኺባ ኣንጻርካ ተጠቂማትሎም። እንተኾነ ግን ብዘጋጠመ ነገር ደሪቕካ ካብ ዘለኻዮ ደው ኣይትበል። ንጽባሕ ዘዋጸካ መገዲ ድለ። ንዝኾነ ሰብ ንስኻ ሓላፊ ካምፓኒኻ ምዃንካ ብተግባር ከተርእዮም ኣለካ። ኣማ ንባዕላ ክንዲ ዝሃበበት ተበብ ሞዴል ናይ ካምፓኒኻ እያ። ሰራሕተኛኻ እያ። መጻኢኣ ኣብ ኢድካ እዩ። ሚያ ሓፍተይ፣ ብልክዕ እንታይ ክገብር ኣለኒ? እቲ ዘመዛዝን ኣእምሮኡ ከም ቀደሙ ኣብ ቦታኡ ኣይነበረን። ብሰንኪ ሓሳባት ናይ ኣምበርን ኣማን ካምፓኒኡ ንኣእምሮኡ ተዋጢሩ ንጽባሕ ዝሓስብ ስፍሓት ኣይነበሮን። ተጒሉ ከይንፍጀሮ ዝሰግእ እዩ ዝመስል። መጀመርያ ነቶም ዝሓረቑ ደገፍታ ናይ ይቕሬታ መግለጺ ብቓል ኣውጽእ። ካብ ሕጂ ንደሓር ምሉእ ብምሉእ ንኣማን ሞያኣን ከም ተኽብሮን ንዕቤታ ከም ትሰርሕ ግለጸሎም። ጸገም ኣይምሃለዎን፣ ግን ኣምበር ሕማቕ ክስምዓ እዩ። ርእሲ ናታን ጽርውርው ሓዞ። ናይ ኣምበር ናባይ ግደፎ። ምስ ስክሪት መጋዚን ሓደ ናይ ምርኢት መድረኽ የዳሉ ኣለኹ። ተወሰኽቲ ክልተ ሞዴል የድልያና ኣለዋ። እዚ ቦታ ንኣማን ኣምበርን ሂብና ብሓደ ስኢልና ናብ ህዝቢ ክንዝርግሖ ኢና። ህዝቢ ንስእለን ምስ ረኣየ ርክበን ከምቲ ዝውረ ሕማቕ ዘይምዃኑ መሲሉ ክረኣዮ ይኽእል እዩ። ተወሳኺ ከም መዛረቢ ኣርእስቲ ክኾና እየን። ስክሪት መጋዚን ከኣ ወላ ኣብኡ ብቐዳምነት ዝስራዕ መጽሔት ኣይትኹን፣ እንተኾነ ኣብ ዓለም ጽቡቕ ዝርግሐ ካብ ዘለወን መጽሔታት እያ። ንኣምበር ኣብ ብሉጻት 10 ሞዴላት ንኽትኣቱ ዓቢ ሓገዝ ክገብረላ እውን ይኽእል እዩ። በዚ መንገዲ ነዚ ዝትስእ ዘሎ ዝና ኣማ ከም መንጠር ባይታ ንናይ ዝለዓለ ዝና ኣምበር ክንጥቀመሉ ንኽእል ኢና። ሓደ ነገር ከተስተውዕለሉ ዘለካ፣ ሓደ ሓደ ግዜ ሕማቕ ኣጋጣሚታት ንጽቡቕካ ክኾኑ ይኽእሉ እዮም። እንድሕር ደኣ ነዚ ኣጋጢሙ ዘሎ ተዓጻጺፍካ ንጥቕምኻ ከተውዕሎ ክኢልካ፣ ግሎባል ዝያዳ እቲ ዝነበረቶ ክትዓቢ ትኽእል እያ። ንሓፍቱ ጽን ኢሉ ክሰምዓ ምስ ጀመረ ፈኾሶ። ልቦና ምስ ዕቤት እዩ ዝዓቢ ኢሉ እናሓሰበ መለሰላ። የቐንየለይ ሚያ፣ ተረዲኤኪ ኣለኹ። ንስኻን ኣማን ንነዊሕ ብሓደ ነይርኩም ክንስኹም ከምዚ ጌራ ካብ ኣጥቃዕትካ ቀይሕ ሕንጻጽ ሰጊርካ ኣለኻ ማለት እዩ። ምስ ኣምበር ዘለካ ርክብ ከመይ እዩ ክፈርዶ ኣይደልን እየ። ኣብዚ ኢንዳስትሪ ልቑምጽምጽ ዘይብል ሰብ ኣሎ ኣይብልን እየ። ገሪሙኒ ዘሎ ግን ከመይ ጌራ ኣማ ነዚ መርትዖታት ክትረኽቦ ክኢላ እዩ። ንእሽተይ ሓወይ ጥራሕ ኮይንካ ጥንስቲ ዓርኪ እንተዘይትህልወካ ክሕግዘካ ኣይምመረጽኩን። መጠንቀቕታ ዝመስል ተዛሪባ ቀጸለት። ንሕጂ እቲ ዝበለጸ ፍታሕ እዚ እዩ። ብሓደ ፊት ንፊት ከም ዝዘራረባን ከም ዝሰርሓን ግበረን። ንኣምበር ኣሐንቂቕካያ ኢኻ። ከም ውጽኢቱ ቅጥዕትን ጠለባት ተብዝሕን ኮይና። ምናልባት እዚ ምስ ትገብር ቁሩብ ድንን ክትብል ትኽእል እያ። ሚያ ጥንስቲ እያ ዘላ። ኣብዚ ሕጂ ብዝኾነ ምኽንያት ከጨንቓ ኣይደልን እየ። ብዕቤት ግሎባል ትሓስብ እንተኾይንካ ክትገብሮ ኣለካ። ብዝኾነ ኩሊት ናይ ማርኮ ዝቕየረሉ ግዜ ኣኺሉ ኣሎ። ካብ ስድራና ወጻኢ ነዚ ክትገብሮ ድልውቲ ዝነበረት ሰብ ኣማ ጥራሕ እያ። ሕጂ ኸ ድሕሪ ምፍልላይኩም ኩሊታ ንኽትህባ ድላይ ይህልዋ ዶ ይኸውን? ነቲ ጠቕሊሉ ረሲዕዎ ዝነበረ ጉዳይ ሓፍቱ ምስ ኣዘኻኸረቶ ኣተንፈሰ። እንዳ ዴቪድ ሰለስተ ውሉዳት እዮም ዘለውዎም። ማያ እታ ዝዓበየት ኮይና ኣብ ሜክሲኮ ፍልጥቲ ናይ ሓደ ኢንተርቴይንመንት ማናጀር እያ። ቅድሚ 3 ዓመት እያ ካብ ሃገራ ወፂኣ ኣብዚ ካምፓኒ ስራሕ ተቖፂራ። ንናታን ኣብዚ ኢንተርቴይንመንት ዕድል ዝኸፈተትሉ እውን ንሳ እያ። እታ ዝነኣሰት ማርኮ ብሰንኪ ኩሊታ ዝበዝሕ ግዜ ኣብ ሆስፒታል ደቂሳ እያ ኣሕሊፋቶ። ኣብ መንጎና ዘጋጠመ የጋጥም፣ ንማርኮ ዝኣተወትላ ቃል ንኽትጠልማ ግን ፈጺማ ኣየፍቅደላን እየ። ሚያ ኣመስጊና ቴሌፎና ዓጸወቶ። ወላ እኳ ተግባሩ የሕርቃ እንተኾነ፣ ከም ሓዋ መጠን ኣብ ጥራሕ ጎልጎል በይኑ ክትገድፎ ውሽጣ ኣየፍቀደላን። እቲ ዝሃበቶ ምኽሪ ሓጋዚኡ ንክኸውን ተተስፈወት። ኣብ ኣኼባ ንኣብ ልዕሊ ኣማ ዝገበሮ ድኹም ኣተሓሕዛ ብስም ግሎባል ይቕሬታ ክሓቱን ብሕጂ ክእረሙሉ ምዃኖም ቃል ክኣትዉ ኣዘዞም። እቲ መግለጺ ብግልጺ ንኣማን ደገፍታን ናይ መወዳእታ ዕድል ንኽህብዎም ዝምሕጸን ብንጹር ክጸሓፍ ጠለበ። ብተወሳኺ ኣማን ኣምበርን ምስ ስክሪት ማጋዚን ሓቢሮም ፎቶ ክወስዳ ምዃነን ንኽሕብሩ እውን ኣስዓበሎም። ልክዕ እቲ ናይ መግለጺ ዜና ምስ ወጸ፣ ከምቲ ሚያ ዝገመተቶ ብዙሕ ሰብ ክዘራረብ ጀመረ። እዘን ሞዴል ንሓደ ሰብኣይ ዝቃለሳ ዝነበራ እየን። ስእሊ እናተሳእላ ግሎባል ንሓድሕደን ከተሃራርምወን ድዮም ደልዮም? መካትዒ ርእይቶታት ተሓንጠጡ። ዝና ኣማ እናሃበበ እዩ። እንተኾነ ዝሓለፈ ዓመታት ደረጃኣ ትሕቲ ኣምበር ምንባሩ ሓቂ እዩ። ነቲ ትሒታቶ ዝነበረት ደረጃ ኣማሊሳ ንኣምበር ጸብለል ክትብላ ግን ኣይከኣለትን ኣላ። በንጻሩ ኣብ ዝሓለፈ እዋናት ወላ እኳ ንኣምበር ነገራት ብዘይ ዝረኣዩ ጸገማት ይኸዱላ እንተነበሩ፣ ብዓይኒ ህዝቢ ግን ዝገበረት እንተገበረት ካብ ሞዴል ደረጃ B ናብ ቀዳማይ ደረጃ ክትዓቢ ኣይከኣለትን። ናይ ክልቲአን ደገፍቲ ኣብ ክትዕ ተጸምዱ። ኣማ ዶ ሞያዊ ብቕዓታን ርግኣታን ዕውቲ ይገብራ ወይስ ጽልዋ ኣምበር ይዕወት ዝብሉን ካልኦትን። ኣብ ህይወት ኢንዳስትሪ ርእይቶታት ደገፍቲ ካብ ደቂቕ ናብ ደቂቕ ክቀያየር ንቡር እዩ። ኣብዚ ውድድር ኣማ ኣብ መጻወድያ ንኸይትኣቱ ክትጥንቀቐሎም ዘለዋ ነገራት ክህልውዋ ግድን እዮም። ንናይ ግሎባል ሸሓጥቲ ስልታዊ ትሕትናን ንናይ ኣምበር ባዕላ ወፂኣ ነገራት ናይ ምጥምዛዝ ብቕዓታን ክትጎርሓሎም ኣለዋ። ድሮ ናታን ስልቱ ንምቕጻል ኣማን ኣምበርን ብሓደ ክሰርሓ ምዃነን ብዘይ ፍቓድ ኣማ ሓቢሩ ኣሎ። ኣሽሊ ድሕሪ እታ ሓበሬታ ምስማዓ ንኣማ ደዊላ ሓተተታ። ኣማ፣ ነዚ ናታን ሓሲብዎ ዘሎ ክትቅበልዮ ዲኺ? ከም ናይ ይቕሬታ መከሓሓሲ ኣምሲሉ ነቲ ስራሕ ከም ዘዳለዎ ብምሕባር ንኽትነጽጎ ዘለዋ ተኽእሎ ጸቢብ ምዃኑ ትፈልጥ እያ። ናታን ፍቓድኪ ከም ዘይሓተተ ይፈልጥ እየ። እንድሕር ዳ ፍቓደኛ ዘይኮይንኪ ምኽንያት ኣይንስእንን ኢና። ተቐቢለዮ ኣለኹ። ኣማ መለሰት። ጽቡቕ መሲልዎ እምበር ንዓኺ እቲ ዝበለጸ ዕድል እዩ። ኣምበር ኣብ ጎንኺ ደው ምስ በለት ፍልልይ ብቕዓትክን ማዕረ ክንደይ ዓቢ ምዃኑ ጎሊሑ ክረአ እዩ። ኣብ ቅድሜኻ ኣማተር እያ ክትመስል። ኣሽሊ ቀጸለት። ጽባሕ ናይ ንግሆ ኣኼባ ኣለና። ቀዲመ ንሊዛ ክኸዳ እየ። ድሕሪኡ ናባኺ ይመጽእ እሞ ሓቢርና ብሓደ ንኸይድ። ሕራይ። ኣሽሊ ማናጀረይ ናይ ምዃን ጠባይ ትጥሪ ዘላ እያ ትመስል። ኣማ ብውሽጣ ኣሰላሰለት። ቴሌፎና ዓጽያ ነቲ ጀሚራቶ ዝነበረት ስራሕ ክሽነ ኣብ ምቕጻል ኣተወት። ወላ እኮ ኤሪክ ናብ ክሽነ ከይትኣትው እንተበላ፣ እንተኾነ ኣብ ክሽነ ምስራሕ ከም ዓቢ ነገር ገይራ ኣይቆጸረቶን። እኳ ደኣ ንሰብኣያ ምግቢ ንኽትሰርሓሉ ከም ጉባእ ገይራ እያ ትቖጽሮ። ኤሪክ ገዛ ምስ ተመልሰ ክሽነ ከይወደአት እያ ጸኒሓቶ። ብድሕሪኣ መጺኡ በቶም ቁልጡማት ኣእዳዉ ብመዓንጣኣ ዓትዒቱ ኣብ ደንደስ ናይቲ ክሽነ ሓፍ ኣቢሉ ኣብ ፊቱ ኮፍ ኣበላ። ዝበልኩኺ እንተዘይሰሚዕኺ ሳዕቤኑ ትፈልጥዮ ዶ? ኣእጋራ ብጎኒ መዓነጥኡ ኣሕሊፋ ብሕቑኡ ሓለኸቶም። ኣእዳዋ ብድሕሪ ክሳዱ ኣሕሊፋ፣ "እንታይ እሞ ክትገብሪ ኢኻ? ክትበልዓኒ?" ዝሑል ሰሓቕ ሰሓቐት። "መቸም ሸጥ መዓንጣ ኢኺ። ፍርሒ ኣየንታይክን እያ።" ንቓላታን ሰሓቓን ብኽምስታ መለሰላ። ከም ዘላታ ሓፍ ኣቢሉ ናብ እንዳ ሳሎኖም ወሲዱ ቀስ ገይሩ ናብ ሳሎን ኣውሪዱ ኮፍ ኣበላ። "ሎማዓንቲ ሓንቲ ካብ ብልጹጋት መዓልትኺ እያ። ስለዚ ድራር ምስራሕ ናባይ ግደፍዮ።" "ሕራይ።" ግርምብያላ ኣውፂኣ ሃበቶ። ኤሪክ ነዊሕን ኣካላቱ ጽቡቕ ገይሩ ዝተሃንጸን እዩ። ኣማ ካብቲ ብልስሉስ ጨርቂ ተሰፊኑ ዝነበረ ጭዋዳታት ኣፍ ልቡን ከብዱን ኣዒንታ ክትኣልዮም ኣይከኣለትን። ወላ እውን ሕቑኡ ሂብዋ እናኸደ ምጥማቱ ኣየቋረጸትን። ኣብ ሶፋ ኮይና ነቲ ህዱእን ብሉጽን ሰብኣያ እናሰርሐ ምምዕዳው ቀጸለቶ። ከምቲ ንነገራት ኣብ ህይወቱ ተገዲሱን ዓቲሙን ዝሕዞም፣ ነቶም ቀመማትን ኣሕምልትን እውን ከምኡ ገይሩ ዓትዐቶም። ቅልጡፍን ጥንቁቕን ስሉጥን እዩ። ወዘልዘልን ርስሓትን ምግዳፍን ኣይናቱን እያ። ምጥማታ እናቐጸለት ከም ሓደ መሳጢ ጥበብ ትርኢ ዘላ ኮይኑ ተሰማዓ። ኣማ ነቲ ፉሕፉሕ ዝብል ዝነበረ ልባ ንኸተህድእ ናብ መደቀሲ ክፍሎም ኣበለት። ምስ ኣተወት ኣብ ዓራቶም ሓንቲ ብመትሓዚ ዝተጠርነፉ ሰሓብቲ ቀያሕቲ ዕምባባታት ሪኣ ብታሕጓስ ኣልዓለቶን ናብ ኣፍንጫኣ ኣቕሪባ ብሕጉስ መንፈስ ሸተተቶን። እዚ ክትገብር ከላ ኣብ መንጎ እቲ ዕምባባ ንእሽቶ ባኮ ዝረኣየት ኮይኑ ተሰሚዕዋ ኢዳ ሰዲዳ ተጠንቂቓ ስሒባ ኣውፅኣታ። ኮንዶም ምዃኑ ምስ ኣረጋገጸት ገጻ ሓውሲ ቀይሐ። ንሎም ለይቲ ወሲኑሎ ማለት ድዩ? ጸቕጢ ተሰማዓ። ባዕለይ ረኺበ ተረዲኡ ክጸንሕ ድዩ ደልዩ ወላስ በንጻሩ እዩ? ድሕሪ ቁሩብ ኤሪክ ድራር ሰሪሑን ኣዳልዩን ናብ መደቀሲ ክፍሎም ኣበለ። ማዕጾ ምስ ከፈቶ ኣማ ነቲ ከም ህያብ ዘምጽኣላ ቀይሕ ዕምባባ በብሓደ ክትቆጽሮ ጸንሓቶ። ትቆጽር ምንባራ በቶም ድምጺ ዘይነበሮም ዝንቀሳቐሱ ዝነበሩ ከናፍራ ፍልጥቲ እያ ነይራ። ዋው፣ ተደሲታ እያ ዘላ ትመስል። ኤሪክ ምስ ረኣያ ዝመሰሎ ብውሽጡ ኣድመጸን ተደሰተን። ኤሪክ ኣትዩ ናብ ኣገጹ ክመጽእ ምስ ረኣየቶ፣ ከምዚ ዓይነት ብዝሒ ዘለዎም ዕምባባ ተቐቢላ ኣይፈልጥን። ክምስታ ሓዊሳ ሓጎሳ ገለጸትሉ። ናይ ብሓቂ ዘይተጸበኽዎ ህያብ። ኤሪክ ነቲ ብርሃን ገጻ እናጠመተ ቀላጽሙ ብኽሳዳ ኣሕለፎ። ስለምንታይ ብንእሽቶ ነገር ክንዲ ዝትሕጎሲ? እዘን ውሑዳት ዕምበባ ክንዲ ዝኸሕጉሳኻ ኣይምተገበአንን። ብዙሕ ነገር ክገብረልኪ እየ ዝሓስብ፣ ግን እንታይ ከም ንደሊ ነጊርክኒ ትፈልጥን። ንምንታይ ከም ካልኦት ደቂ ኣንስትዮ ኣልማዝ ኮነ ካልእ ስልማት ወይ ዝናን ዓወትን ዘይትሓቲ? ህዱእ ሰሓቕ እናሰሓቐት፣ ብዓብዩ ንስኻ ከለኻኒ ካልእ እሞ እንታይ ክምነየ? ቃል ኪዳን ኣሲርካለይ፣ ተኸፋሊት ፍርቂ ንዋትካ ጌርካኒ፣ ዝተረፈ ሙሉእ ህይወተይ እውን ምሳኻ ከሕልፎ እየ። ኣልማዝ ይኹን ዝና ባዕለይ ከምጽኦም ይኽእል እየ። እንተኾነ ልዕሌኻ ከሐጉሰኒ ዝኽእል ነገር የለን። ኤሪክ ብልቡ ተደሲቱ ኣደቂሱ ከናፍራ እናሰዓማ፣ ከናፍርኪ ጥዑማት እዮም። መታን ንስምዒተይ ከህድኦ ካብ ምስትምቓሮም ሓሊፈ ካልእ ዝገብሮ የብለይን። ኣማ ብመንኩቡ ስሒባ ብውዕውዕ ስምዒት ሰዓመቶን ስሒባቶ ናብ ዓራት ደቀሰትን። ኣብ ደቂቕ ዘይመልእ ሙሉእ ብሙሉእ ነብሳ ኣብ ትሕቲ ኣካሉ ተጸቒጣ ረኸበታ። ኣብዛ ግዜ ምናልባት ካብ ስምዒቶም ወጻኢ ክዝክርዎ ዝኽእሉ እታ ቅድሚ ደቃይቕ ዝሰርሕዋ ድራሮም ጥራሕ እያ። ኣማ ነቲ ኣብ መንጎኦም ዝነበረ ናይ ስምዒት ምፍሕፋሕ ኣይተቃወመቶን። ከም መቐጸልታ ናይቲ ዝነበረ ንመላጉምካ ምቹእ ፈቲሓ ንኣፍ ልቡ ረኣየቶ። ገጻ ብሕፍረት ቀይሐ። ንኸይሪኣ ንጎኒ ጠሚታ ገጻ ካብ ቅድሚኡ ኣለየቶ። ኤሪክ ንገጻ ናብ ዝነበሮ መለሶ። ብህድኣት እናሰሓቐ ነቲ ካብ ቅድሚኡ ክኽወል ዝመረጸ ገጻ ናብ ቦትኡ መሊሱ ብትሑት ድምጺ ሓተታ። ትደሊ ዲኺ? ንሕትኡ ከም ዘላታ መለሰትሉ። ንስኻ ኸ? ኣማ፣ ድልውቲ እንተኾይንኪ መልሰይ ትስሕትዮ ኣይብልን እየ። ናብ እዝና ቀሪቡ ዘረብኡ ብሕሹኽታ ቀጸሎ። ሙሉእ ለይቲ ከይደቀስኩ ክሓድር ይኽእል እየ። እንታይ ይብል ከም ዘሎ ተረዲእዋ ብጸቕጢ መለሰትሉ። ድልውቲ ድየ ኣይኮንኩን ርግጸኛ ኣይኮንኩን። እንተ ሙሉእ ህይወተይ ምሳኻ ከሕልፎ ከም ዝደሊ ግን ርግጸኛ እየ። ኤሪክ ፍቕሮም እናዓበየን እናዓሞቐን ይኸይድ ብምንባሩ መርዓኦም ናብ ፍጹም ሓዳር ንምስግጋሩ ልዕሊ እዚ ግዜ ክበልዕ ኣይደለየን። ዝግባእ ደስታን ሓጎስን ክትረክብ በሃገላ። ምናልባት እንድሕር ደኣ ሕጂ ድልውቲ እንተዘይኮይና ግን ካልእ ሜላ ኣይስእንን እየ ኢሉ ብውሽጡ ወሰነን ሓሰበን። ድሕሪ ናይ ነዊሕ ምትሕቑቋፍን ምትንኻፍን ነብሶም ኣብ ናይ ነፍሲ ወከፎም ቀላጽም ተተርኢሰን ረኸብወን። ኤሪክ ኣዒንቱ ዓሚቱ ሕቖኣ ምድህሳስ ቀጸሎ። ድሕሪ ቁሩብ ኣማ እውን ኣጻብዕታ ኣብ ኣፍ ልቡ ጌራ ጠመተቶ። ኣብ ውሽጢ እቲ ዕምባባ ጌርካዮ ዘለኻ ንብረት ርእየዮ እየ። እንታይ ንብረት? ሓተታ። ኢዳ ናብ ትሕቲ መተርኣስ ሰዲዳ እቲ ኮንዶም ሰሓበቶ። እዚ ዝሑልን ሓጺርን ሰሓቕ ሰሓቐት። እዋይ ውርደት፣ ሎምስ ደልየ ኣሎ ኢለ እንደ ነፍሰይ ከይተረፈ ተሓጺበ። ነቶም ከም ተልእኾ ሉክ ዘቐመጦም ዕሹጋት ካብ ኣማ ተቐቢሉ ደጋጊሙ ረኣዮም። ብዝኾነ እዚኦም ዓቐን ኣይመስሉንን እዮም። ፍሽኽ በለ። እውይ ዘይሰምዖ ዘይብለይ፣ ስቕ እስከ በል ከምኡ ኢልካ ኣይትዛረብ። ብሕፍረት ተዛረበት። ዘሕፍር ምኽንያት የብልክን። ክምስታ ኣሰንዩ ቀጸለ። ክምስትኡ ንግሩም መልክዑ መሊሱ መልክዕ ወሰኸሉ። ግብረ መልስኺ መሊሱ ከም ዘፍቅረኪ ይገብረኒ ኣሎ። ርእሳ ኣብ ትሕቲ ኮቦርታ ኣእትያ፣ በቃ ይኣኽለካ። ኤሪክ ከም መረጋግኢ ኢዱ ናብ መንኩባ ሰዲዱ ድሕሪ ምትንካፍ፣ ጸገም የለን፣ ብዛዕባ ስራሕ ሞዜ ንዘራረብ። እንተዘይተጋግየ ንጠለብ ስክሪት መጋዚን ተቐቢልኪ ኣለኺ። ኣማ ርእሳ ካብ ኮቦርታ ኣውጽኣቶ። ንምንታይ ደኣ ሓቲትካኒ? ኣምበር ኣብ መድረኽ ጸብለል ከይትብለኒ ስክፍታ ኣለካ ድዩ? ሙሉእ መደብ ናይ ጉዕዞኹም ዝተዋሃብኩም እባ ብቐጥታ ስደድለይ ኢኺ። ዓቲቡ ተዛረባ። ንምንታይ ደሊኻዮ? ካብ ኣዒንቱ ምጉላሕ ሓሊፉ ዘውጽኦ ቃል ኣይነበረን። ሓደ ነገር ክኸውን ዘለዎ ኢሉ ዝሓስቦ እዩ ዝሓስብ ነይሩ። ቅድሚ ናይ ሜክሲኮ ጻንሖታ፣ ድሕነት ውዕል ናይ እግሪ ምስ ዝገዝኣላ፣ ቁሩብ ቅሳነት ከም ዝስምዖ ፈሊጡ ናይ እግሪ መድሕን ክገዝኣላ ኣብ ምውሳን እዩ በጺሑ። ኣቐዲምና ቃል ኣይተኣታተናን ዲና? ቀጸለት። ካብ ገዛ ወጻኢ፣ ንስኻ ሓላፊ ናይ ኮላይዶስኮፕ፣ ኣነ ሞዴል ናይ ግሎባል ፒክቸር ምዃንና ኣሚንና፣ ኣብ ስራሕና ጣልቃ ከይንተኣታቶ ምሽ ተሰማሚዕና? ሚስ ሮበርት፣ ጣልቃ ኣትየኪ ይፈልጥ ድየ? ብግሎባል ክትሽደድ ከላ ኢዱ ኣጣሚሩ ዝረኣያ፣ ካብ ድላያ ንኸይወጽእ ጥራሕ እዩ። ዕድል እንተትህቦ ነይራ ግን፣ ንናታን ንምዕናው ኢዱ ምውጥዋጥ ኣይመድለዮን። ኣማ ንኣዒንቲ ኤሪክ ጠሚታ፣ ማዕረ ክንደይ ከም ተፍቅሮ ተረድኣ። ናታን ከም መቀላጠፊት ዝና ናይ ኣምበር እዩ ዝጥቀመለይ ነይሩ። ሕጂ እውን ንኸምኡ ንኽጥቀመለይ እዩ ምስ ኣምበር ኣብ ሓደ መድረክ ክንረአ ደልዩ ዘሎ። ብሓደ መድረክ ምስ ንረአ፣ ዝኾነ ሕማቕ ምስ ዘጋጥም ንኽልቴና ብማዕረ እዩ ክጸልወና። ካብ ጠንቂ ውድቀት ናይ ኣምበር ምዃን ንግዚኡ ክኣልየኒ ስለ ዝደለየ እዩ። ምኽንያቱ ኣነን ኣምበርን ብሓደ ንሰርሕ እንተላና እኮ ንሳ ምስ ትወድቕ ምስኣ ክልከም እየ። እንተኾነ፣ ድምጺ ኤሪክ ተሰምዐ። ምስ ዘለኪ ብቕዓት፣ ምስ ኣምበር ብሓደ ጎኒ ንጎኒ ኣብ ቀዳማይ ገጽ መጽሔቶም እንተውጽኡኽን፣ ንስኺ እታ ኮኾብ ንሳ ኸኣ ኣገልጋሊት መሲላ ጥራይ እያ ክትረአ። ኣብ ልዕለይ ማዕረ ክንድኡ እምነት እዩ ዘለካ? ብርግጽ ይተኣማመን እየ። ኣዒንታ ዓሚታ ፍሽኽ እናበለት ኣብ ምዉቕ ሕቑፉ ደቀሰትን ቀስ ብቐስ ካብ ሕቑፉ ወጸትን። ኤሪክ ኣማ ከም ዝደቀሰት ድሕሪ ምርግጋጹ፣ ካብ መደቀሲ ክፍሎም ወጺኡ ናብ ሉክ ደወለ። ኩሉ መደባት ናይ ስክሪት መጋዚን ዝስእሉሉ ሰዓታት ኮነ ካልእ ሓታቲትካ ኣዳልወለይ። ኣማ መዓስ ናብ ሜክሲኮ ከም ትኸይድ እውን ክፈልጥ ደልየ ኣለኹ። ተወሳኺ፣ ናይተን ኣማ ኣብ ሜክሲኮ ትጸንሓለን መዓልታት። ዘለኒ መደባተይ ናብ ካልእ ግዜ የሰጋግሮ። ከምኡውን ንገለ ናይ ድሕነት ትካላት ክትረኽቦም ደልየ ኣለኹ። ንጽባሒቱ ንግሆ ኣማን ሊዛን ኣሽልን ናብ ግሎባል ፒክቸር ብሓደ ኸዳ። ኣብ መእተዊ ማዕጾ ምስ በጽሓ፣ ኣብ ተመሳሳሊ ግዜ ኣምበርን ጋርን ብሓደ ክኣትዉ ኮፍ በልወን። ኣምበር ንኣማ ምስ ረኣየታ ከም ቀደማ ብትዕቢት ጠመተታ። ሰራሕተኛታት ንኣምበር ምስ ረኣይዋ ብኽብሪ ሰላም በልዋ። ንኣማ ግን ኣይተገደሱላን። ገሊኦምስ ነዛ ቁልሕ ክብልዋ ከማን ድላይ ኣይነበሮምን። ኣምበር ድሕሪ ንኣማ ምጥማታ ንኣሽሊ ጠመተታ። ኣማ፣ እዚኣ ካብ ማናጀር ክትኸውን ነብስኺ ባዕልኺ ምሕላው ይሕሸኪ። ንምንታይ ምሑፀይ ዝሰረቐት ሰብ ኣጋጢማትኒ ኸላ ንሓደ ዓሚለይ ጥራይ ንኽትሰርቀለይ ትኽእል ሰብ ዝፈርሓ? ኣማ ፍሽኽ በለት። ኣምበር ኣይሓመቐትን መልሰ መጥቃዕቲ ገበረት። ለምቅነ መቼኪ ዘሎ እንተኾነ ኣብ ዝበጻሕኺ ብጽሒ ኩሉ ግዜ ኣብ ቅድሜኺ እየ ክስራዕ። ኣብቲ ስእሊ ንወስደሉ ከም ኣጋልጋሊተይ ኮንኪ ኢኺ ክትቀርቢ። ናታን ኣይነገረክን ምሽ? ዓላማ ናይ ስክሪት ንዓይ ምስ ብሉጻት 10 ሞዴላት ናይዚ ዓመት ንምስራዕ እዩ። ከምኡ እንተኾይኑ ጽቡቕ ዕድል ንኽምነየልካ ኣፍቅድለይ። ኣማ መልሲ ተኩሳ ናብቶም ኣብ ከባቢኣ ዝነበሩ ሰራሕተኛታት ጠመተት። ትማሊ ጠበቓይ መጺኡ ነይሩ። ናተይ ናይ ግሎባልን ውዕል ንጹር ገይርዎ ኣሎ። ግሎባል ከምቲ ዝግባኣና ኣገባብ ዘለዎ ገይሮም ንኽሕዙኒ ተሰማሚዖም ኣለዉ። ኣምበርን ኣነን ሞዴል ኢና። ስለዚ ክትርእዩና ከለኹም ብሓደ ዓይኒ ጠምቱና። ካብ ሕጂ ንድሓር ኣኽብሩኒ፣ ከኽብረኩም እየ። ቃላት ኣማ ናይ ፈራሓት ወይ ሃደድቲ ኣይነበሩን። ልክዕ ከምቲ ኣብ ውሽጣ ዝስማዓ ዘሎ ርእሰ ተኣማንነት ዘለዎን ሓያላትን እዮም ነይሮም። ሰራሕተኛታት ቀላል ሰበይቲ ዘይምዃና ካብ ምርኣይ ዝያዳ ናይ ኣምበር ድምጾም ኣበሪኾም ሰላምታ ለገሱላ። ብመልሶም ዓጊባ ናብ ኣምበር ገጻ ተጠውያ፣ ኣነስ ኣገልጋሊት ኣምበር ክኸውን ሕልሚ እዩ። ናታን ነቶም ዝጽበይዎ ዝነበሩ ኣኼበኛታት ንኽረኽቦም እዩ ብንግሆኡ ናብ ናይ ግሎባል መእከቢ ክፍሊ ኣትዩ። እዚ ኣኼባ ነቲ ናይ ኣማን ኣምበርን ናይ ሜክሲኮ ጉዕዞን መብርሂ ንኽህቦም እዩ። ናታን ንኹሎም ኣኼበኛታት ክርእየሉ ኣብ ዝኽእል ቦታ ኮፍ ኢሉ ነበረ። ኣማን ኣምበርን ከም ኩሉ ግዜ ብኽልተ ጎኑ ኣብ ዝቐርብ ኮፍ ኢለን ነበራ። ዝተቐየረ እንተ ነይሩ ምስ ናታን ዘለዎን ርክብ እዩ። ንመጀመርያ ግዜ እምበር ካብ ናይ ወሰን ኣፍቃሪት ደረጃኣ ወሲኻ ንቦታ ኣማተ ኪኣ ተኣኪባ ነይራ። እምበር ከተዘኻኽሮም ዝደለየት እያ ትመስል። ኣብ ቅድሚ ኩሎም ጸጸኒሓ ብፍቕራዊ ኣጠማምታ ንናታን ትጥምቶ ነበረት። ነዚ ዘስተውዓለት ኣሽሊ ስምዒት ኣማ ንኽትፈልጥ ንኣማ ጠመተታ። ወላ እኮ ስምዒታ ንኽተንብቦ ከቢድ እምበር ነቶም ኣብ ጎና ዝነበሩ ሕጉሳት መጻምድቲ ንኸይጥምቶም ኣብ ፈተና ከም ዝነበረት ግን ኣይሰሓተታን። እዚ ጠባይ ኣማ ሓደ ካብቲ ብዙሕ ዘስደመማ እዩ። ክንዲ ዝተጎደአት ትጎዳእ ፈጺማ ብደጋዊ ስምዒታ ኣይትገልጾን እያ። ዝኾነ ሰብ ንኸናእሳ ወይ ክሸዳ ፈቓደኛ ኣይኮነትን። ናታን ጎረርኡ ጸረገ። ንኣምበርን ኣማን ናብ ናይ ስክሪት መጋዚን ስእሊ ባዕለይ ብኣካል ክወስደን እየ። ትርጁማን እውን ክህልወና እዩ። ኣብዘን ስዕባ ናይ ውሑዳት ስራሕ መዓልታት መታን ስራሕና ብጽፈት ክዛዘም ክንከባበርን ክንተሓላለን ጥራሕ እዩ ዘለና። ዘረብኡ እናቐጸለ ንኣማን ኣምበርን ገለ ሓበሬታ ዘለዎ መጽሔት ዓደለን። ስክሪት ኣብ ዝሓለፈ 20 ዓመታት ጽልኦም ወላ እኮ እናጎደለ እንተመጸ ክሳብ ሕጂ ግን ውሑዳት ዘይኮኑ ሰዓብቲ እዮም ዘለዎም። ዕላማ ናይዚ ፎቶ ንስክሪት ናብ ክብራ ንምምላስ እዩ። ስለዚ ኢኽን ክልተ ኢኽን ኣብኡ ክትሳተፋ። ኣብ ጉዳይ ፋሽን ተመጺና ነቲ ዝደልይዎ ዘለዉ ዓይነት ቅዲ ክተማልአሎም ትኽእል ኣምበር እያ። ስለዚ ኣማ ንስያ ክትመርሓኪ ዝበለት ክትኣዘዝ እያ። ድሕሪ ዘረብኡ ክፍሊ ጸጥታ ሰፈና። ኩሎም ኣኼበኛታት እንታይ ይገብር ከም ዘሎ ተረዲእዎም እዩ። ናታን ንኣማ ካብ ብራኸ ኣውሪዱ ብኣምበር ንኽትካእ እዩ ዝጽዕር ዘሎ። ሊዛ ብሕርቃን ኣስናና እናሓረቐመት ነታ ገጻ በሪሁ ዝነበረ ኣምበር ጠመተታ። ስኽፍ ኣይበልካ ናታኒ፣ ተስፋ ኣይከቆርጸካኒ። ኣምበር ብሕጉስ መንፈስ ድምፂ ኣስምዐት። ኣማ ንኣምበር ኮነ ንናታን ኣይመለሰትሎምን። ካብ ዝነበረቶ ብድድ ኢላ ንሊዛን ኣሽልን ጠሚታ፣ "ንኺድ።" ኣማ እንታይ ማለት እዩ? ሃንደበት ዝኾኑ ናታን ሓተተ። ብህድኣት እናጠመተቶ፣ "ዓቕለይ ጠቕሊሉ ዘይጽንቀቕ ድዩ ዝመስለካ ነይሩ?" ኣምበር ብገዛ ርእሳ ስራሕ ከም ዘይትረክብ ርዱእ እዩ። ምኽንያቱ እንታይ ዓይነት ሰብ ምዃና ኩሉ ሰብ ፈሊጥዋ እዩ። ስለዚ ምሳይ ኣጸጊዕኻ ንዓኣ ኮኸብ ጌርካ ንዓይ ክደቑሰኒ ድዩ ተስፋኻ? እሞ ኸዓ እዚ ኩሉስ ንኣምበር? ኣማ! ኣምበር ብሕርቃን ጨደረት። ንምንታይ ዲኺ ብዛዕባይ ከምኡ ትብሊ? ኣማ ጠመተታ። እንድሕር ደኣ ከምቲ ትብሊ ኣብ ነብስኺ ተኣምኒ ኮይንኪ በይንኺ ኺዲ። ዘረባኣ ወዲኣ ንኽትወፅእ ተበገሰት። ሊዛን ኣሽልን ሰዓባኣ። ሕርቃን ናታን ወላ ኣብ ዓንቆሩ ይብጻሕ ክገብሮ ዝኽእል ኣይነበሮን። ዶ በሊ፣ ዘይሐጉሰኪ ነገር እንተሎ ክንዘራረብ ንኽእል ኢና። ኣማ ንድሕሪት ተመሊሳ ኣትኪላ ጠመተቶ። ናታን፣ እቲ ቀደም እየ ዝኣምነካ ነይረ። ስለዚ ኢኻ ኣብ ልዕለይ ትላገጽ ነርካ። ህዱእ መሲልካ ክትዋሳእ ትኽእል ኢኻ። እንተኾነ ኣነ እንድሕር ደኣ ተዘይተሳቲፈ ርግጸኛ እየ መደባት ከፋሕ ከም ዝብለካ። ቃልካ ዘይትቕይር እንተኾይንካ ንኣምበር በይና ውሰዳ። ተዛሪባ ምስ ወደአት ሊዛ ኣጠቓዓትላን ናይ ኣገንዒ ምልክት ኣርአየታን። ኣሽሊ ግዳ ኣብ ፍሽኽታ ክትሓብኦ ኣይከኣለትን። ገና ንኣማ ከነኣእስዋን ክብለጹላን ይሓስቡ ኣለዉ። ኣበይ ዘለዉ እዮም እዚኦም? ካብ ሕልሞም ዘይበራበሩ እዮም። ኣሽሊ ብውሽጣ ኣሰላሰለት። ኣማ ቀጸለት። ተወሳኺ ኣምበር ካባይ ከም ትበልጽ ገና ኣይረጋገጽካን ኣለኻ። ክትዝንጉዖ ዘይብልካ ወላ እኮ ክሳብ ሕጂ ኣብ ዝለዓለ ደረጃ የብጻሕ። ኣነ ጥራሕ ካብ ግሎባል ብቪድዮ መወዓውዒ ሰሪሐ። ስለዚ ርግጸኛ ዲኻ ኣብ ደረጃ ቢ ትስራዕ ሞዴል ነዚ ናይ ስእሊ መደብ ክትመርሖ ኢልካ ወሲንካ ዘለኻ? ኣይትረስዕ። ኣብ ርእሲ ደረጃ ቢ ምዃና ተወሳኺ ኣብ ሜክሲኮ ተርጓሚ ከድልያ እዩ። ኣምበር ብሕርቃን ካብ ኮፍ መበሊኣ ተሲኣ ነቲ ኣብ ቅድሚኣ ዝነበረ ጣውላ ኣላሃመቶ። ኣማ፣ ጽንሒ ጥራሕ ከርእየኪ። ናታን ካብ ዝነበሮ ተሲኡ ኢዱ ኣብ ልዕሊ መንኮብ ኣምበር ኣንበሮ። ኣምበር፣ ምስ ኣማ ኣብ ገለ ነጥብታት ተሰማሚዐ ኣለኹ። ስለዚ ነቲ መደብክን ባዕላ ትምራሕዮ። እዚ ማለት ዝበለት ክስምዕ እያ። ወላ እኮ ብተግባር ኣማ ይቆጣዕ፣ ምእንቲ ትካሎም ክብል ኢዱ ሃበ። ድሕሪ ስም ግሎባል ናብ ደረጅኡ ምምላሱ ግን ንኣማ ኣብ ትሕቲ መስመሩ ከም ዘእተወ ጥርጠራ ኣይነበሮን። ኣይደለን! ኣምበር ወጨጨት። ተወሲኑ እኮ ምርጫ ዝበሃል የብልክን። ኣማ ኣብ ገጻ ክምስታ እናተረኣየ መለሰትላ። ናታን ብተግባር ኣማ ተገረመ። ከምዚ ዓይነት ገጸ ባህሪ ርእዩላ ኣይፈልጥን እዩ። ኣብዛ ህሞት ካብቲ ብሓደ ዝነበርዎ ማዕረ ክንደይ ከም ዝተቐየረት ተሰወጦ። ርእሰ ተኣማንነት ጌራ ንውሳኔታታ ካብኡ ዝኾነ ቀጠልያ መብራህቲ ኣይትጽበየሎምን። እታ ዝፈልጣ ኣማ ጠቕሊላ ብህይወት ዘየላ ኮይኑ ተሰምዖ። እቲ ኣኼባ ምስ ተወድአ ብዘይካ ናታንን ኣምበርን ጋርን ኩሎም በብሓደ ነቲ ናይ ኣኼባ ክፍሊ ገዲፎሞ ወፁ። ኣምበር ተሲኣ ነቲ ኮፍ ኢላትሉ ዝነበረት ኩርሲ ኣልዒላ ኣርሒቓ ናይ ሓይላ ደርብየቶ። ናታን ተወዲእኒ እዩ። ንምንታይ ኣነ ንኣማ ዝሰምዓ? ንኽትመርሕያ እያ ምሳኺ ክትከይድ ዶ ይበልካንን? ንምንታይ ቃልካ ትዓጽፍ? ይኣኽለኪ። ዓቕሉ ወዲኡ ጨደረ። መዓስ ኢኺ ነቲ ዝዓበየ ስእሊ ክትርእዮ? ኣማ እንድሕር ክትሰኣል ተዘይከይዳ ምስ ምሩፃት 10 ሞዴላት ናይዚ ዓመት ናይ ምርቆ ሕልሚ ክረስዕዮ። በጃኺ ስምዕኒ ኣምበር። ኣምበር ደረቐት። ቅድሚ ሕጂ ከምዚ ገይሩ ብሕርቃን ተዛሪቡ ኣይፈልጥን። ከም ግብረ መልሲ ከብዳ ሒዛ ክትበኪ ጀመረት። ናታን፣ ቆልዓ ኸፂረ ከም ዘለኹ ኣይትፈልጥን ዲኻ? እቲ ቀንዲ ምኽንያት ምሳኺ ንሜክሲኮ ክኸይድ ዘወሰነኒ እሱ ጥራሕ እዩ። ኣምበር ኩሉ ዝገብሮ ምእንታኺ እዩ። ንምንታይ ሕርቃን ክትቆጻጸርዮ ዘይትፍትኒ? ንምንታይ ኢኺ ኩሉ ግዜ ብድሆታት ትፈጥርለይ? ናታን ምስ ጋራ ኣብቲ ክፍሊ ገዲፍዋ ወፀ። ጋሪ ኣተንፈሰ። ኣምበር፣ ሚስተር ዴቪድ ጽቡቕ ኣሎ። እቲ ቀንዲ ክትርስዖ ዘይብልኪ ንሚስተር ዴቪድ ጠቕሊልካ ኣብ ቁጽጽርካ ኣእቲኽዮ ኢኺ። ንሕጂ ዘድልየኪ ናብ ክብርኺ ክሳብ ትምለሲ ንእሽቶ ዓቕሊ ከድልየኪ እዩ። ነዛ ጉዕዞ ሕማቕ ይስምዓኪ ከም ዘየለ ኮይንኪ ተዋስኢ። ሕርቃንኪ ተቆጻጺርኪ ነቲ ስእሊ ብሰላም ከም ዝፍጸም ግበሪ። ምኽንያቱ ነዛ ዓድል ክትከስርያ የብልክን። ድሕሪኡ ንኣማ ዘፍርሕ ምኽንያት የብልክን። ኣምበር ወላ እኮ ተቖጢዓ ትሰምዖ ትንበር፣ ሓቅታት ናይ ቃላቱ ግና ተሰወጥዋ። ነቲ ናይ ቅድሚ ሕጂ ምርኢት ኣማ ረሲዓ። ኣማ ድሕሪ ዓመታት ምንቅስቓስ ናይ ሞዴላት ክትዝኩርያ ዝብል እምነት የብለይን። ንኽሪያ ተሃዊኸ ኣለኹ። ኣብ ተመሳሳሊ ግዜ ኣሽሊ ንኣማን ሊዛን ገገዝአን ንኸተብጽሐን ብመኪና ሒዛተን ትኸይድ ነበረት። ሊዛ ካብ መጠን ንላዕሊ ተሓጒሳ፣ ኣምበር ነቲ ናይ ኣኼባ ክፍሊ ከመይ ድያ ብሕርቃን ግምጥልጥል እናበለቶ ትረኣየኒ ዘላ? ንናታን ከኣ እሞ ጽፍራ እኳ ኣዕሊባትሎ ኣይትኹን። ኣማ ቃላትን ምንቅስቓሳትን ሊዛ ኣስሓቓ። ኣማ፣ ሊዛ ቀጸለት፣ ለምቅና ኣምጺኺ ዘለኺ ዘይነበረክኒ ናይ ነብስኺ ምክልኻል ሓይሊ ገሪሙኒ እዩ ዘሎ። ኣሽሊ እናሰሓቐት፣ ኣማ ማዕረ ክንድኡ ሕርቃንኪ ከተውጽኢ ኢኺ ዝብል ግምት ኣይነበረንን። ናብዚ ኢንዳስትሪ ጓል 17 ዓመት እየ ተጸንቢረ። ጓል 23 ዓመት ምስ ኮንኩ ሓንቲ ካብ ዝበለጻ ናይ ኒውዮርክ ሞዴላት ኮይነ። ኣማ ቀጸለት፣ ሞዴል ኢለ ካብ ዝጅምር 9 ዓመት ኮይኑ ኣሎ። እኹል ተመክሮ ዘለኒ ኮይና ኣይስምዓክን ዶ? ድሕሪ ቁሩብ ምህባበየ ተመሪዐ ኣብ ጎነይ ሰብ ምስ ዝህልወኒ ዝሓሸ ኮይኑ ተሰሚዑኒ። እንተኾነ ሕጂ ግን ኣብ ነብሰይ ክኣምን ከም ዘለኒ ኣረጋጊጸ። ብርግጽ ኤሪ ግን ፍሉይ እዩ። ብውሽጣ ሓሰበት። ምኽንያቱ ካባይ ዝኾነ ከይተጸበየ ንኽሕግዘኒ ድልው እዩ። ብውሽጣ ኣብ መንጎ ዘረባኣ ድሕሪ ምሕሳባ ቀጸለት። ገለ ሰባት ዳርጋ ሙሉእ ህይወቶም ኣብዚ ኢንዳስትሪ ከም ዘሕለፍዎ ዝዛረቡ ኣለዉ። ምናልባት ከምዚ ኸማይ ኮይተጎድኡ ናብዚ ዘለዎ ደረጃ እንተበጺሖም ናይዚ ኢንዳስትሪ ተመክሮ ኣለዎም ክትብሎም ከቢድ እዩ። ብዝኾነ ክልቴኽን ገዛኽን ከይድክን ዘድልየክን ኣዳሊኽን ሕደራ። ጽባሕ ንሜክሲኮ ምብራርና እዩ። ምስ ኣሽልን ሊዛን እናተዘራረበት ኤሪክ መደብ ናይ ጉዕዞኣ ንኽትሰደሉ ተወኪስዋ ከም ዝነበረ ዘከረት። ቴሌፎን ኣውፂኣ መልእኽቲ ጸሓፈትሉ። ወላ እኳ ንምንታይ ከም ዝደልዮ ኣይትፍለጥ፣ ኣብ ውሳኔታቱ እምነት ብምሕዳር ሰደደትሉ። ድሕሪ ናይ ኣማ መልእኽቲ ምንባቡ ንሉክ ብኡ ንብኡ ቁጽሪ በረራኣ ንኽሓተሉ ተወከሶ። ቀጺሉ ካብ ዝነበሮ ከይተንቀሳቐሰ ክሳብ ናብቲ ናሕሲ ዝቕመቱ መስኮት ቤት ጽሕፈቱ እናጠመተ ንኣማ ደወለላ። ኣማ ጀመረ። ኣሎ? ከም ንኹሉ ተረጋጊኣ መለሰት። ኣሽሊ ምስኣ ክሳብ ዘላ ቃላታ ክትጥንቀቐሎም ነይርዋ። እንተኾነ ንስማ ከድምጾ ምስ ሰማዓቶ ነቲ ካብ ውሽጣ ናብ ገጻ ዝድይብ ዝነበረ ሙቐት ክትዓግቶ ኣይከኣለትን። ንበረራኺ ንሉክ ናብ ቀዳማይ ደረጃ ክቕይሮ ሓቲተዮ ኣለኹ። ዝኾነ ጸገም ኣለዎ ድዩ? ቅድሚ ዝኣገረ ቀይሕ መስመር ይሰግር ከይህሉ ንኸረጋግጽ መረጸ። ጸገም ዝበሃል የለን። ኣማ መለሰት፣ ብሓልዮቱ ህርመት ልባ እናወሰኸ። እቲ ወግዓዊ ትኬት ተገዚእላ ዝነበረ ኣብ ጎና ኣምበርን ናታንን ኮፍ ንኽትብል እዩ። ኣብቲ ነዊሕ ጉዕዞኦም ኣምበር ዓቕሊ ጌራ ብሰላም ከም ዘይትጓዓዝ ኣይትስሕቶን እያ። ዕድመ ንኤሪክ ሕጂ ኣማ ጉዕዞኣ ብሰላም ከተሰላስል እያ። እንተኾነ ንዓኣ ጥራሕ ኩርሳ ናብ ቀዳማይ ደረጃ ዝቐየሮ ስለ ዝመሰላ። ጸገም የለን፣ ተረዲኤኪ ኣለኹ። ኤሪክ ተዛረበ። ዝተረፈ እንተሎ ኣብ ገዛ ክንምልኦ ኢና። ሓንሳእ ቅድሚ ቴሌፎኑ ምዕጻው ደው ኣበለቶ። ኤሪክ ድለያ ንክትዛረብ ኣብ ዘይምችእ ቦታ ከም ዘላ ተረዲእዎ። እንተ ደኣ ክትዛረቢ ዘይጥዕመኪ ኮይኑ ጸሓፍለይ። ሕራይ። ኣማ ጸቕጣ ስለ ዝተረድኣላ ፈኾሳ፣ ቴሌፎኑ ኣጥፊኣ መልእኽቲ ክትሰደሉ ጀመረት። መልእኽታ፣ ቦታ ናይ ሊዛን ኣሽልን ምስ ናታ እንተቐይርዎ፣ ከምኡውን ዋላ እኳ ንኣሽሊ ዛጊት ምሉእ ብምሉእ ኣይትእመና፣ ክሳብ ሕጂ እምንቲ ክሳብ ዝሃለወት፣ ኣብዚ ጉዕዞአን ምስ ሊዛ ብማዕረ ክትጥምተን ከም ትደሊ ጸሓፈትሉ። መልእኽቲ ኣማ ምስ ኣንበቦ ክምስ በለ። ዋላ እኳ በላሕ ትኹን፣ ኣብ ዝርዝር ኩነታታ ኣድሂባ ብምንባራ፣ ንሓፈሻዊ ኩነታት ክትሪኦ ኣይከኣለትን። ዕድል ክትገብር ግን፣ ድኽመታ ኤሪክ ይሽፍነላ ነበረ። ስለዚኦም ብቐሊሉ ክወሃሃዱ ክኢሎም። ኤሪክ ኣብ ጎና ኮይኑ፣ ቅኑዕ ውሳኔታት ንክትውስን ክሕግዛ እዩ። ንመልእኽታ መለሰላ። ተረጋጊ፣ ምስ ኣሽሊ ዘለኪ ርክብ ከም ጠላዕ ሕሰብዮ። ሊዛ እምንቲ እያ፣ ግን ከኣ ምሉእ ዓቕሚ የብላን። ወላ እኳ ኣሽሊ ጉድለታት ይሃልዋ፣ ዓበይቲ ስነ ጥበባውያን ከተመሓድር ክኢላ እያ። ልዕሊ ሊዛ ዓቕሚ ኣለዋ። ኣጋጣሚ ኮይኑ ኣንጻርና ምስ ትለዓል፣ ክትሃስየና ከም ዘይትኽእል ዘክሪ። ዝያዳ ንሕና በቲ ኣብ ኢድና ዘሎ ምርጫታት ከም ነጥቃዕ ትፈልጥ እያ። ኣማ መልእኽቱ ምስ ኣንበበቶ ተረጋግአት። ተረዲኤካ ማዕረይ፣ መለሰትሉ። ኣይጸንሐትን፣ ቴሌፎና ደጊማ ናይ መልእኽቲ ድምፂ ኣስምዐት። ኣይትሰከፊ፣ ንዐን እውን ምስ ናትኪ ቦታ እንቀየረለን እየ። ኣማ ክምስ በለት። ኣቐዲሙ ሓደ ስጉምቲ ሓሊፉ ከም ዝጸንሕ ዶ ጠፊእኒ? ብውሽጢ ኣሰላሰለት። ኣብታ ምሸት ናታን ኣብ መደቀሲ ክፍሎም ልቺ ወሊዑ ንጉዕዞ ዝኾኖ ንብረት ይጥርንፍ ነበረ። ሃንደበት ኣምበር ብድሕሪኡ መጺኣ፣ ኣእዳዋ ብማዕንጥኡ ኣሕሊፋ ሓቖፈቶ። ካብ ናይ ኣቐዲሙ ዝነበረ ዝርርባ ድምጻ ኣዝዩ ህዱእ ነበረ። ይቕሬታ ናታን፣ ኣብታ ኣኼባ ክጭቕጭቐካ ኣይነበረንን። ኮነ ኢለ ኣይኮንኩን። ጸገም የለን፣ መለሰላ። ነዊሕ ዓመታት ኢና ብሓደ ዜርና። ብናይ ሎሚ ቁጥዓኺ ዝፈርደኪ ድዩ መሲልኪ? ሕሰብዮ እሞ፣ ብኣኽን ብዛዕባ ውላድናን እንተዘይግደስ፣ እዚ ኩሉ ጉዕዞ ንሜክሲኮ ምተጓዓዝኩ ዶ ይመስለኪ? ምጥርናፍ ኣቋሪጹ ናብኣ ጠመተ። ካብዛ ሰዓት ሕርቃንኪ ክትቆጻጸርዮ ኣለኪ። ምስ ኣማ ምባኣስኪ ኣቋርጽዮ። ክትህሰይ ኣይደልን እየ። ፍቕርኹም ከይደግሰኩም እንድየ እሞ እናፈራሕኩ። እንታይ ኮይንኪ ጓለይ? ንዓኺ ጥራሕ ከም ዘፍቅር ትፈልጢ ኢኺ። ኣብ ቅድሜና ዓመታት እዩ ዝጽበየና ዘሎ። ብዛዕባ ኣማ ምሕሳብ ኣቋርጽዮ። ንሳ ኣብ ሕሉፎ እያ። ናብኡ ሰሓባ። ተወሳኺ፣ ጥንስቲ ኢኺ ዘለኺ። ጸቕጢ ዝበሃል ክህልወካ ኣይደልን። ከምኡ እንድሕር ኮይኑ፣ ጽባሕ ኣብ ኣየር ንኣማ ወላ ሓንቲ ግዜ ቋሕ ኢልካ ንኽትጥምታ ኣይፍቀደካን እዩ። ንዓይ ንኽትጥምት ጥራሕ እዩ ዝፍቀደካ። እናተዛረበት ምሉእ ኣካላታ ናብ ኣካላቱ ኣጥቢቓ ኣጸግዓቶ። ከምኡ ምስ ትገብር ከም ዘይቃወማ ትፈልጥ እያ። ጸገም የለን ከም ድላይኪ፣ መለሰላ። ተሓቋቒፎም ናብ ሽቓቕ ኣበሉ። ኣብ ጉዕዘአን ናታን ንመን ከም ዘፍቅር ብግብሪ ንኸተርእያ ድላይ ኣለዋ። ናታንን ግሎባል ፒክቸርን ዋንነታ እዮም። ኣማ ክንዲ ዝሃበበት ትህበብ፣ ካብ ሕጂ ንደሓር ንናታን ብኦሮማይ ክትዝክሮ ኣለዋ። ናታን ሓንሳብን ንሓዋሩን ናይ ካልእ ኮይኑ እዩ። እዚ ኩሉ ኣብ ዓይና ቅጅል እንክብላ፣ ኣማ እውን ከም ናታን ናይ ካልእ ክትከውን ከም ትኽእል ኣይዘከረቶን። ኣብ ተመሳሳሊ ሰዓት ኣማ ንብረታ ጠርኒፋ ሳንጣኣ ትዓጹ ነበረት። እዚ እናገበረት ኤሪክ እውን ንመገሻ ዝኾኖ ክዳውንቲ ከዳሉ ረኣየቶ። ናብቲ ናይ ገዛ ንእሽቶ ቤት ጽሕፈቱ ከይዳ ንምርግጋጽ ዝኣክል ሓተተቶ። ንስኻ እውን ብስራሕ ክትገይሽ ዲኻ? እወ፣ ክገይሽ እየ። ኣጋጣሚ ናተይ እውን ጽባሕ እዩ መገሻይ። ኣድህቦኡ ካብቲ ዝሰርሖ ዝጸንሐ ስራሕ ከይተሰረቐ መለሰላ። ልዕሊ እዚ ክትርብሾ ካብ ዘይምድላይ ዝተረፋ ንኸተጻፍፍ ናብቲ ዝነበረቶ ተመለሰት። ጸኒሖም ኣብ መደቀሲ ክፍሎም ምስ ተራኸቡ፣ መደብ መገሽኡ ከዕልላ ምዃኑ እምነት ነይርዋ። ኤሪክ ምሉእ ለይቲ ክሰርሕ ሓዲሩ ብንግሆኡ ከይተበራበረት ናብ ስርሑ ከደ። ምስ ተበራበረት ህጹጽ ስራሕ ከም ዝረኸበት ትገልጽ ጽሕፍቲ ኣብ ጣውላኦም ረኸበት። ወላ እኳ ደዊላ ደሃዩ ክትገብር ድላይ ይሃልዋ፣ ማዕረ ማዕሪኡ ህጹጽ ጉዳይ እናሳለጠ ከይትርብሾ እውን ተሰከፈት። ኣብ ሜክሲኮ ምስ በጽሐት ብሰላም ከም ዝኣተወት ንኽትነግሮን ንእግረ መገዳ ደሃዩ ንኽትፈልጥን ወሰነት። ብዘይ ቃል ገዲፍዋ ብምኻዱ ካብ ቤት ጽሕፈቱ ወጻኢ ናብ ዝኾነ ዘብሎ ከም ዘይብሉ እምነት ኣለዋ። ልክዕ ሊዛን ኣሽልን ኣብ ኣድራሻኣ በጺሐን ኣብ መኪነአን ክጽበያኣ ኣብ ምጅማረን ሳንጣ ሒዛ ካብ ቤታ ወጸት። ባዕላ ኣማ ምስ ኤሪክ ዘለዋ ርክብ ንኣሽሊ ክሳብ ዘይነገረታ ቃል ንኸይሞልቋ ካብ ምዕላል ንመልሓሳ ኣጊዳታ እያ ጸኒሓ። ክትመጽእ ምስ ረኣየታ ቀልጢፋ ካብ ዝነበረቶ ወሪዳ ንሳንጣኣ ኣብ ድሕሪት መኪና ምጽዓን ተሓጋገዘታ። ሰለስቲአን ተተሓሒዘን ቀልጢፈን ምስ መጋይሽተን ንኽራኸባ ኣብ መዕርፎ ነፈርቲ ምስ በጽሓ ንግሆ ብምንባሩ ብዙሕ ሰብ ኣይጸንሐንን። ኣማ ነቶም ኣብ ውሽጢ እቲ ዓቢ መጸበዪ ኣዳራሽ ኢድ ንኢድ ተተሓሒዞም ዝነበሩ ናታንን ኣምበርን ረኣየቶም። ሊዛ ክሳብ ጽፍዕያ ዝመጻ ኣምበር ንኣማ ብትዕቢት ኣፍ ልባ ነፊሓ ትጥምታ ነበረት። ሊዛ ፓስፖርትና ኣምጽዮ። ናታን ኣዘዘ። እንታይ ኣምሲለ እየ ዝኸይድ? ኮነ ኢሉ ይገብሮ ከም ዘሎ ፈሊጣ ደሪቓ መለሰትሉ። ኣማ ንሊዛ እናጠመተት፣ ኪድ እምበር ኣምጽዮ። ሊዛ መጀመርታ ፈዘዘት፣ ደሓር ግን ሓደ ነገር ተረድኣ። ሕራይ ጸገም የለን፣ ቀልጢፈ ክምለስ እየ። ኣምበርን ጋርን ንሓድሕዶም ተጠማመቱ። ምጥምማቶም ንዝመጽእ ውሑዳት መዓልታት ተለኣኣኺት ረኺብና ብዘመልክት እዩ። እንተኾነ ካብ ናይ ኣምበር ትጽቢት ወጻኢ ሊዛ ሰለስተ ፓስፖርት ሒዛ ተመለሰቶም። ንኣማን ኣሽልን ሓሓንተን ሂባ እታ ናይ መወዳእታ ንዓኣ ሓዘታ። ሊዛ፣ እንታይ ጌርኪ ማለት እዩ? ኣምበር ወጨጨት። ኣነ ተሓጋጋዚት ኣማ እየ። ሊዛ መለሰት። ኣይትሓዝለይ፣ ደሞዘይ ግሎባል ፒክቸር ዘይኮነ ኣማ እያ ትኸፍለኒ። ናይ ገዛእ ርእስኺ ተሓጋጋዚ ከለኪ ኣነ እንታይ ኮይነ ኢለ ዝለኣኸኪ? ኣምበርን ጋርን ስንባደ ሓዊሶም ተጠማመቱ። ወላ እኳ ናታን ድሕሪ ቃላት ሊዛ ምስምዑ ንኣማ እንተጠመታ፣ ከም ዘይረኣየቶ ዳቢስታ ለቢሳ ተበገሰት። ኣምበር ንሕቖ ኣማ እናጠመተት፣ ኣብ ጉዕዞና ብቕንኢ ማዕረ ክንደይ ሸረኽረኽ ከም ዘብለኪ ከርእየኪ እየ። ፈከረት። ናብ ነፋሪት ዝስቀሉሉ ሰዓት ኣኺሉ መስርዕ ምስ ሓዙ፣ ገለ ሰባት ንኣማ ኣላለይዋ። ንክትፍርመሎምን ምስኦም ንክትሰኣልን ካብ ሒዛቶ ዝነበረት መስርዕ ኣትረፍዋ። ነዚ ንክትገብር ናታንን ኣምበርን መስርዖም ኣኺሉ ገዲፎማ ተሰቕሉ። ሰለስቲኦም መታን ኣብ ጉዕዞ ብዛዕባ ናይ ዝኸድዎ ዘለዉ ስራሕ ንክዘራረቡ ብሓደ ኮፍ ዘብሎም ትኬት እዮም ገዚኦም። ኣምበር ካብ ኮፍ ኢላቶ ዝነበረት ኩርሲ ኣማ ናብ ኣየር ክትስቀል ምስ ረኣየታ፣ ግብረ መልሳ ንክትርኢ ቀልጢፋ ኣእዳዋ ብትሕቲ ቀላጽም ናታን ኣሕሊፋ ለገበቶ። እንተኾነ ኣማ ናብ ነፋሪት እትው ምስ በለት፣ ኣክንዲ ናብ ናይ ቦታ ቁጠባ፣ ናብ ናይ ቀዳማይ ደረጃ ክፍሊ እያ ክትስጉም ጀሚራ። ኣማ፣ ኮፍ መበሊ ናብዚ፣ ንዕ ናብዚ። ኣምበር እናመልከተት ተዳህየታ። ኣማ ናብ ኣምበርን ናታንን ኮፍ ኢሎምሉ ዝነበሩ እናጠመተት፣ ቦታይ ኣብ ቀዳማይ ደረጃ እዩ። ሃዲኣ መለሰት። ብድሕሪኣ ዝነበረት ሊዛ ንትኬታ ምስ ረኣየቶ ሰሓቓ ክትቆጻጸሮ ኣይከኣለትን። ዋው! ኣነ እውን ኣብ ቀዳማይ ደረጃ እዩ ቦታይ። በሉ፣ ግዜኹም ኣብ ናይ ቁጠባ ብግቡእ ኣስተማቕርዎ። ኣሽሊ እውን ግዲኣ ትኬታ ምስ ረኣየቶ ቦታኣ ምስአን ምዃኑ ኣረጋገጸት። ናብታ ዝተሓዋወሰ ስምዒት ዝነበራ ኣምበር ጠሚታ ክምስ በለት። ንመጀመርያ ግዜኣ እያ ካብ ማናጀር ናይ ስነ ጥበበኛ ልዕሊ ሓላፊ ትካል ሓለፋ ዘለዎ ኣተሓሕዛ ትተሓዝ ዘላ። ኣምበር ሰለስቲአን ኮፍ ክሳብ ዝብላ ክትርእየን ጸኒሓ ናብ ናታን ኣበለት። ከመይ ከመይ እዩ እዚ ጉዳይ? ንኻልኢታት ብዘይ ዘረባ ጠመተቶ። ቦታ ቀዳማይ ደረጃ ተሸይጡ ምሽ ኢሎምና፣ ከመይ ጌራ እማ ቀይራቶ? ኣይፈለጥኩን። ብቁጥዐ ኣስናኑ እናሓረቐ መመለሰላ። እውይ፣ እንታይ መዓት እዩ ወደይ? ብጣዕሚ እዩ ዘሕርቕ። ብቁጥዐ ሓውሲ በኸየት። እቲ ክትኣልሞ ዝሓደረት ናይ ቀትሪ ሕልማ እዩ ሓደ ከይበለ ፈሺልዋ። ኣብ ጉዕዞኦም ምስ ናታን ኮንሾምሸም እናበለት ንኸተቕንኣን ከተሕርቓን እዩ ነይሩ መደባ። ብኸመይ እየ ቦታ ከም ዝቐየረ ዘይፈለጥኩ? ሕርቃና ምስ ውሽጣ ቀጸለቶ። ኣማ ክፍሊ ቀዳማይ ደረጃ ኩሉ ተሸይጡ ብተሳፈርቲ ዝመልአ እዩ መሲልዋ ነይሩ። ክሳብ ነፋሪት ትብገስ ግን ብዘይካ ሰለስቲአን ካልእ ዝተሓወሰን ሰብ ኣይነበረን። ሊዛ ቁሩብ ተጨኒቓ፣ ኣማ፣ እዞም ክልተ ስድታት ቦታኦም ናብዚ ክቕይርዎ ይኽእሉ እዮም? ሓተተታ። ወላ እኮ እቲ ዘለዎ ክፍሊ ክዕጾ ትርኣዮ፣ እናተዓጸወ ኩሎም ተሳፈርቲ ዳርጋ ኩሉ ናይ ቀዳማይ ደረጃ ክፍሊ ጥርሑ ከም ዘሎ ሪኦሞ እዮም። ኣይትሰከፊ፣ ዝኾነ ተሳፋሪ ናብዚ ክኣቱ ኣይፍቀዶን እዩ። ናይ በረራ ኣሰላፊት መጺኣ ተዛረበተን። ሚስተር ሮበርት መታን ሚስ ሮበርት ከይትርበሽ ኩሉ ቀዳማይ ደረጃ ገዚእዎ እዩ። ሊዛ ንምእማኑ ሸጊርዋ ኣዒንታ ፈጠጡ። ኣማ፣ ይወዳ እዚ ንስኺ መን የስተማቕር ኣሎ? ኣሽሊ ድንግርግር በላ። እንታይ እዩ ዘጋጥም ዘሎ ክትሓትት እናተዳለወት፣ ሓደ ዘይድፈር ግርማ ዘለዎ ቡናዊ ባድላ ዝለበሰ፣ ኣብ የማነይቲ እዝኑ ከም ጸላም ኣልማዝ ሱቕሬን ክትመስል ተብለጭልጭ ጥረ ዘላቶ፣ ካብቲ ናይ ዝነበርኦ ክፍሊ ሽቓቕ ወጸ። ኦ ኣምላኸይ! ሰንቢዳ ብውሽጣ ኣድመጸት። እዚ ደኣ ኣካይዲ ስራሕ ናይ ኮላይዶስኮፕ ኢንተርቴይመንት እንድዩ። ሓደ ካብ ዝዓበዩ ኣርማ ኢንተርቴይመንት። ኣሽሊ ትብሎ ጠፊእዋ ፈዘዘት። ኣብዚ ንኽትረኽቦ ዝኾነ ትጽቢት ኣይነበራን። ኣብ ዘላታ ተወሰኸታ፣ መሊሱ ግብረ መልሲ ኣማ ኣብ ዝዓበየ ድንግርግር ኣእተዋ። ኣማ ኣይሰንበደትን፣ ብሓጎስ እያ ተገሪማ። ከም ውጽኢቱ ባህ ኢልዋ ተዛረበቶ። ሚስተር ሮበርት፣ ንምንታይ ኢኻ ንግሆ ምድሪ ብዘይ ዝኾነ ቃል ተሰዊርካንን ሃንደበት ኣብዚ ዝጸናሕካንን ምገለጽካለይ ዶ? ሚስ ሮበርት፣ ግብረ መልስኺ ንኽትርእይኒ ዳርጋ ድላይ ዘይብልኪ እዩ ዘምስል። ናብ ዝነበረቶ ቀሪቡ፣ ካብቲ ኮፍ ኢላቶ ዝነበረት ቀስ ገይሩ ብኽብሪ ኢዳ ሒዙ ኣተሲኡ ኣውጽኣ። ክርእየካ ስለ ዘይደለኹ ኣይኮንኩን፣ ሓቂ ይሓይሽ ሃንደበት ኮይኑኒ ቁሩብ ስለ ዝሰንበድኩ እየ። ስምዒት ሓዊሳ እናሓቖፈቶ መለሰትሉ። ሚስተር ሮበርት፣ ኣብዚ ሃለኹ ይሃሉ ንምርካበይ ዝሽገር ኣይመስለንን። ድሕሪ ናይ ቁሩብ ቃላት ምምልላሶም፣ ናብታ ሒዝዋ ዝነበረ ናይ ግሊ ክፍሊ ሒዝዋ ኣተወ። ኣሽሊ ትዛረቦ ጠፍኣ። ነቲ ብኣዒንታ ዝረኣየቶ ኣእምሮኣ ክኣምኖ ኣይከኣለን። ከምዚ ምስልን ኣማ ክሳብ ሕጂ ኣየላለየትክን። ሸፋሽፍቲ ኣዒንታ ከቢሳ ሊዛ ተዛረበት። ኣካይዲ ስራሕ ናይ ኮላይዶስኮፕ ኢንተርቴይመንት፣ ንጉስ ናይ ኢንዳስትሪ ኢንተርቴይመንት ሰብኣይ ኣማ እዩ። መጀመርያ ምስ ፈለጥኩ ልክዕ ከምዛ ከማኺ እየ ሰንቢደ። መዓስ ተመርዕዮም? ኣብታ ንናታን ክትምርዓወላ ዝሓሰበትላ ዕለትን ናታንን ኣምበርን ተሓቢኦም የሽኩዕዋ ከም ዘለዉ ዝፈለጠትላ መዓልትን ብናታን ሰፍ ዘይብል በደል ምስ ወረዳ ናብ ካልእ ክትምርዖ ወሲና። ሕጂ ከም ትርእዮ ንዓኣ ዝበቅዕ ሰብኣይ ተመርዕያ። መርዕኦም ክሳብ ብታህዋኽ ዝነበረ ዝፈልጦ ሰብ የለን። ገጽ ኣሽሊ ካብ ስንባድኡ ቀስ ብቐስ ክገላገል ረኣየቶን ገለ ነገር ምእንተ ከተዘኻኽራ ወሰነትን። ኣማ ነዚ ጉዳይ ክትፈልጦ ካብ ወሰነት ኣብ ልዕሌኽን ስራሕክን ገለ እምነት ስለ ዘሕደረት እያ። ከምዚ ትርእያ ዋላ እኳ ንኤሪክ ትምርዓዎ ካብ ዝኾነ ትጽበ ሰብ ኣይኮነትን። ኣብ ነብሳን ክእለታን እያ ትምርኮስ። ኣሽሊ፣ ኣማ ክብርቲ ዑንቂ እያ። ይንዋሕ ይሕጸር ናብ ዝለዓለ ክብሪ ናይ ሞዴል ክትበጽሕ እያ። ስለዚ ቅድሚ ዝኾነ ዘየድሊ ዜና ምንዛሕኪ ክትሓስብሉ ኣለኪ። ኣሽሊ ኣተንፈሰት። ምሉእ ብምሉእ ብኣማ ከም ዝተሰዓረት ኣመነት። ርክባ ምስ ኤሪክ ንኽትፈልጦ ከም ዓቢ ህያብ ዝሃበታ እኳ እንተኾነ፣ ብኣንጻሩ እውን ከም ናይ መጠንቀቕታ ተኹሲ ናብ ሰማይ ዝተተኮሰ ኮይኑ ተሰምዓ። ወላ እኳ ኣማ ካብ ኤሪክ ኣይትጸበ፣ ሰብኣያ ምዃኑ ኣይክተርፎን እዩ። ዝኾነ ሰብኣይ ሰበይቱ ብኸም በዓል ኣሽሊ ንኽትሽደድ ዘፍቅድ ሰብኣይ ዘሎ ኣይመስለንን። ስለዚ በፍጹም ንኣማ ኣብ ክትጠልመሉ ወይ ትኽሕደሉ ዘይትኽእል መንቀራቕሮ ከም ዝኣተወት ተሰወጣ። ድሕሪ እዚ ንድሕሪት ናብቲ ናይ ቁጠባ ክፍሊ ቁልሕ በለት። ሊዛ ኣሽሊ እንታይ ትሓስብ ኣላ ንኽትፈልጥ ኣይተጸገመትን። ብዛዕባ ዕሽነት ናይቲ ረሳሕን እታ ስድን እዩ ዘተሓሳስበኪ ዘሎ ሓቀይ? ዓይና ኣፍጢጣ ግምታ ገለጸትላ። ትፈልጢ፣ ኣይትተንክፋኒ ኣነ ዝበለጽኩ ኢላ ክትዕገርግር ከላ ማዕረ ክንደይ ዓሻ ምዃና መንነት ኣማ ነጊራ ኣፋ ክትሕዛ ዘይተደናደንኩ። ኣሽሊ ብርእሳ ናይ ምስማዕ ምልክት ኣርእየት። እንታይ ከ ክትብል? ናታንን ኣምበርን ጠቕሊሎም መወዳድርቲ ኣማ ዘይምዃኖም ወላ እኮ ግምት ይንበራ፣ ሕጂ ግን ዝተደምደመ ብድሆ እዩ። ብዘይ ብኡ ወላ እኮ ኣማ ንገለ ዓመታት ካብ ሞያ ሞዴል ርሒቓ ትጽናሕ፣ ክሳብ ሕጂ ሓንቲ ካብቶም ብሉጻት ናይዚ ኢንዳስትሪ ምዃና እያ ትፍለጥ። እቲ ዝዓበየ ስሕተቶም ግን ኣብ ገዛኣ ንጉስ ከም ዘሎ ዘይፈልጡ ብምዃኖም እዩ። ከመይ ገይሮም እዮም ኣምበርን ናታንን ነዚ ዘይትጠቅም ነብሶም ምስ ናይ ኣማ ከወዳድርዋ ዝፍትኑ? ከምዚ ዝሪኣ ዘለኹ ኣማ ካልእ ዘይፈልጦ ሚስጢር ከይሃለዋ ኣይክትተርፍን እያ ትመስል። ብውሽጣ ንኹነታት ኣማን ኣምበርን ተናተነቶ። ኣበይ እሞ ድሕሪ ምስዞም ደርዘን ዝኾኑ ዘየርዮም ዘለኹ ኣይምሓተተንን እንዶ? ብዘይ ወዓል ሕደር ቀዳማይ ንኤሪክ ሓራይ ምበልክዎ። ብሰንኪ ህላወ ኤሪክ ንነብሳ ሓይሊ ኣልቦን ደቃቕን ጌራ ቆጸረታ። ነዚ ኩሉ ዝረኣየቶ ነገር ኣብዚ ዘይኮነ በይና ኣብ ዝኾነትሉ ደጊማ ክትትንትኖ ከም ዘለዋ ተረድአት። እንታይ ከ ክትብል? ናታንን ኣምበርን ጠቕሊሎም መወዳድርቲ ኣማ ዘይምዃኖም ወላ እኮ ግምት ይንበራ፣ ሕጂ ግን ዝተደምደመ ብድሆ እዩ። ብዘይ ብኡ ወላ እኮ ኣማ ንገለ ዓመታት ካብ ሞያ ሞዴል ርሒቓ ትጽናሕ፣ ክሳብ ሕጂ ሓንቲ ካብቶም ብሉጻት ናይዚ ኢንዳስትሪ ምዃና እያ ትፍለጥ። እቲ ዝዓበየ ስሕተቶም ግን ኣብ ገዛኣ ንጉስ ከም ዘሎ ዘይፈልጡ ብምዃኖም እዩ። ከመይ ገይሮም እዮም ኣምበር እናታንን ነዚ ዘይትጠቅም ነብሶም ምስ ናይ ኣማ ከወዳድርዋ ዝፍትኑ? ከምዚ ዝሪኣ ዘለኹ ኣማ ካልእ ዘይፈልጦ ሚስጢር ከይሃለዋ ኣይክተርፍን እያ ትመስል። ብውሽጣ ንኹነታት ኣማን ኣምበርን ተናተነቶ። ኣበይ እሞ ድሕሪ ምስዞም ደርዘን ዝኾኑ ዘይርእዮም ዘለኹ ኣይምሓተተንን እንዶ? ብዘይ ወዓል ሕደር ቀዳማይ ንኤሪክ ሓራይ ምበልክዎ። ብሰንኪ ህላወ ኤሪክ ንነብሳ ሓይሊ ኣልቦን ደቃቕን ጌራ ቆጸረታ። ነዚ ኩሉ ዝረኣየቶ ነገር ኣብዚ ዘይኮነ በይና ኣብ ዝኾነትሉ ደጊማ ክትትንትኖ ከም ዘለዋ ተረድአት። ኣብ ውሽጢ እቲ ናይ ግሊ ክፍሊ ኤሪክን ኣማን ተተሓሒዞም ኣብ ዓራት ተጎንብዮም ነበሩ። ኣብዛ ግዜ ኣብ ቅልጽሙ ንኽትህሉ ትጽቢት ዝበሃል ኣይነበራን። ተገሪምኪ ዲኺ? ሕቖኣ እናዳህሰሰ ሃዲኡ ሓተታ። ብጣዕሚ እምበር። ብስራሕ ትንፋስ ከም ዘይብሉ ትፈልጥ ብምዃና ብተገዳስነቱ ብውሽጣ ተተንከፈት። ኤሪክ፣ እዚ መገሻ እኮ ዓቕሚ ነብሰይ እዩ ነይሩ። ንምንታይ መጺኻ? ሓደሽቲ ምርዕዋት ኢና። ክንፈላለ ይግብኣናን እዩ። ተወሳኺ ሳርፕራይዝ ንኽገብረኪ ደስ ኢሉኒ። ሕጂ ስመይ ክትጽውዕኒ ምስ ሰማዕኩኺ ከኣ እሞ ብጣዕሚ ደስ ኢሉኒ። ቀስ ገይሩ ምዕጉርታ እናቆርጠጣ። ደጊምኪ እባ ብስመይ ጸውዕኒ። ኤሪክ ብትሑት ድምጺ ንስሙ ደገመትሉ። ንእለቱ ከናፍራ ኣብ ከናፍራ ኣዕረፎም። እንክስዕመኪ መወዳእታ ዘይብሉ ባህታ እዩ ዝስምዓኒ። ነዊሕ ስዕመት ሂብዋ ካብታ ዓራት ተስአ። ኣዕርፊ፣ ሜክሲኮ ምስ ከድኪ ንዕረፍቲ ዝኸውን ግዜ ኣይክትረኽብን ኢኺ። ንስኻኸ? ሓተተቶ። ንኽተስእኒኒ ጥራሕ ዲኻ ትኸይድ ዘለኻ? እንታይ ሽግር ኣለዎ እሞ? ክምስ እናበለ ዘረብኡ ቀጸለ። ኮላይዶስኮፕ ኣብ ሜክሲኮ ብዙሕ ጨናፍር ኣለና። ወላ እኳ ንኹለን ክበጽሐን ኣይኽኣል፣ ንገሊአን ግን ክበጽሐን እየ። እቲ ቀንዲ ናይ መገሽኡ ዕላማ ንኣማ ናይ እግሪ ድሕንነት ንኽኣትወላ እዩ። ኣማ ግን ክሳብ ሕጂ ዝፈለጠቶ የብላን። ገዛ እውን ኣለኒ። ምኽንያት ረኺብኪ እንድሕር ደኣ መጺኽኒ ክሕጎስ እየ። ምናልባት ምጥዓም ከይስእነኒ ስግኣት ኣለኒ። ኣተንፈሰት። ሚያ ኣብ ኣተሓሕዛኣ ብጣዕሚ ተራር እያ። ኣብ ዝሓለፈ ብጣዕሚ ኢና ንሰማማዕ ኔርና። ኣብ መወዳእቱ ግን ሓፍቲ ናታን እያ። ዝበላ ክትሰምዕ እያ። ናይ መሪሕነት ታራ ንኣምበር ሃብያ እንተኢልዋ እውን ንዓይ ንድሕሪት ከተውጽኣኒ ድሕር ኣይክትብልን እያ። ንስለ ዘረባ እምበር ፍርሒ ዝበሃል ዘለኪ ግን ኣይትመስልን። ኪንዮ ቃላታ ኣብ ሰበይቱ ሙሉእ እምነት ኣሕደረ። ፍርሒ ዝበሃል የብለይን። ምኽንያቱ እታ ዝረኽብዎ ኣማ፣ እታ ናይ ቀደም ብተደጋጋሚ ግዳይ ዝገብርዋ ዝነበሩ ኣማ ኣይኮነትን። ተወሳኺ ንስኻ ኣለኻኒ። ሙሉእ ርእሰ ተኣማንነት ተቐኒታ መለሰትሉ። ኣብ ነፋሪት ተዘይንህሉ ክሳብ ትንፋስ ዝሓጽረኪ ምሰዓምኩኺ ነይረ። ተዛንዩ ስምዒቱ ንኽቆጻጸር እናፈተነ፣ ጨናኣ እናስተማቐረ ዝያዳ ቅርበቶም ኣጥቢቑ ሓቖፋ። ኣብ ሙሉእ ዓለም ልዕሊኣ ዝጥዕም ነገር ዘሎ ኮይኑ ኣይተሰምዖን። ርእሱ ኣብ መንኩባ ገይሩ ኣተንፈሰ። ንዘለኣለም ኣብ መንኩባ ተተርኢሱ ንኽነብር ኣይጸልአን። ድሕሪ ነዊሕ ጉዕዞ ነፋሪት ጉዕዞኣ ወዲኣ ኣብ መዕርፎ ነፈርቲ ንተሳፈርቲ ኣውረደቶም። ዓባይ ሓፍቲ ናታን ምምጽኦም ምስ ረኣየት፣ ብሕጉስ መንፈስ ንኹሎም ወላ ንኣማ በብሓደ ሓቖፈቶም። ማያ ነዋሕን ወናኒት ውቁብ ቅርጽን እያ። ለቢሳቶ ዝነበረት ልብሲ ዝኾነ ሰብ ክገዝኦ ዘይክእል ብብሉጻት ዲዛይነራት ዝተሰርሐ እዩ። ከምኡ ዓይነት ክዳን እዩ ባህ ዝብላ። ኣጋጣሚ ኮይኑ ግን ንሞዴል ዝኸውን መልክዕ ኣይተዓደላን። ከምኡ እንተዘይከውን ኣብ ሞዴል ንኽትነጥፍ ኣይምጸልአትን። ኣብ መልክዓ ገለ ምምሕያሽ ክትገብር ዘይፈተነት እውን ኣይኮነትን። ግን ብሉጽ ኣማራጺ ዘይምዃኑ ምስ ተረድአት ካልእ መገዲ ክትሕዝ ወሲና። ጀመርትን ብሉጽ መጻኢ ዘለዎምን ሞዴላት ናይ ምልላይ ዓቕሚ ከም ዘለዋ ተረድኣን ምምልማሎም ተተሓሓዘቶን። ወላ እኳ እቶም ዝሓዘቶም ዛጊት ጥርዚ ህቡብነት ኣይሃልዎም፣ ኣብ ናይ ሞዴል ኢንዳስትሪ ግን ዕዉታት እዮም። ወላ እኳ ኣማን ናታንን ንዓመታት ፍቑራት ኮይኖም ይጓዓዙ፣ ኣማ ንሚያ ክልተ ግዜ ጥራሕ እያ ብኣካል ረኺባታ። ኣማ ጓል ኣንስተይቲ ክንሳ፣ ንከምኣ ጓል ኣንስተይቲ ንትጸቅጥ ሄዋን ኣይትፈትዋን እያ። ሚያ ነዚ ጠባይ ጽቡቕ ጌራ ዝተወሃሃደቶ ሰብ እያ። ኣማ፣ ኣብ መንጎኽን መንጎ ናታንን ዘጋጠመ ሰሚዐዮ እየ። ሓሪቐን ተቋይቖየን እየ። ስለዚ ውልቃዊ ጉዳይክን ሞያኽን ፈላሊኺ ክትሕዝዮ ኣለኪ። ኣብ ስራሕ ሽግራት ምፍጣር ወላ ንዓኺ ጽቡቕ ኣይኮነን። ሚያ ንኣማ ኣብ ቅድሚ ኩሎም ነቐፈታ። ኣብ ፋልማይ ርክበን ስልጣና ከተርኢ ከም ዝደለየት ርዱእ ነበረ። ኣብ ግዜ ስእሊ ንኣባላት ሰክሪት መጋዚን ክብሪ ኣርእዮምን ዝበሉኺ ስምዕዮምን። ንናታን ብድሆታት ኣይትፍጠርሉ። እሺ ዶ? ኣማ ብቓላት ሚያ ተቖጥዐት። ንምንታይ ክንዲ ንኣምበር ንኣማ ክትገንሓ መሪጻ? ኣማ ኣብ ዘይትፈልጦ ዓዲ ስለ ዘላስ ከም ድሌት ትጸቕጣ መሲልዋ? ኣማ ብዘይ ዝኾነ ናይ ስምዒት ምቅይያር ረጊኣ ንሚያ እናጠመተት ክምስ በለት። ኣይሓረቐትን ኣይተሰማምዐትን። ሚያ ግብረ መልሲ ኣማ እንታይ ትሕዝቶ ኣለዎ ክትርድኦ ወይ ከተንብቦ ጸገማ። ኣይጸንሑን ሓቢሮም ናብቲ መውፅኢ ኣፌት ማዕርፎ ነፈርቲ ነቐሉ። ኣብ ተመሳሳሊ ግዜ ኤሪክ ምስ ገለ ወከልቲ ጨናፍር ናይ ኮላይዶስኮፕ ኢንተርቴይንመንት ተታሒዞም ናብ መውፅኢ ኣፌት ይጓዓዙ ነበሩ። ሚያ ንኤሪክ ምስ ረኣየቶ ፍሉይ ፍጥረት ከም ዝረኣየት ዕግርግር ሓዛ። 4 ኢንች ዝንውሓቱ ታኮ ጫማ ጌራ ክንሳ ንኸተርክቦ ጎየየት። ንኤሪክ ይፈልጦ ኢላ ንኸተዕልል ከመይ ሓጎስ ከም ዝፈጥረላ ትፈልጥ እያ። ምኽንያቱ ኤሪክ ንግስነቱ ዝኣወጀ ሰብ እዩ። ልዕሊ ማንም ትፈልጦም ህቡባት ሰባት እቲ ዝሃበበ እዩ። ሚስተር ሮበርት፣ ሚስተር ሮበርት ደጋጊማ ስሙ ጸዋዓቶ። ድምፂ ሚያ ዝሰምዐ ኤሪክ ስጉምቲ ከየቋረጸ ናብ ኣንፈታን ኣንፈት ብጾታን ጠመተ። ኣተኩርኡ ግን ናብ ኣማ ጥራሕ እዩ ነይሩ። ኣማ ንሕቡኣት ቃላት ኣጠማምትኡ ተረዳእቶ። መልእኽቲ ኣጠማምትኡ ገለ ኣብ ምኽንያት ምስኡ ንኽትከይድ እዩ። ኣማ ፍሽኽ ኢላ ድሌቱ ንኸተማልእ ትኽእሎ ንኽትገብር ወሰነት። ድሕሪ ንኣማ ጠሚቱ ምውድኡ ኤሪክ ንማያ ከም ዘየላለያ ኮይኑ ብዘይ ግብረ መልሲ ናብቲ ኣብ ኣፍ ደገ መዕረፎ ነፈርቲ ትጽበዮ ዝነበረት ሊሞዚን ዝዓይነታ መኪና ተሰቕለ። ሚያ ካብ ኣማ ዓልያ ምጥማቱ ካልእ ኣማራጺ ኣይነበረን። ናይ ብሓቂ ክተደንግፂ ሚያ። ሊዛ ብውሽጣ ሓጨጨት። ናይ ብሓቂ ዲኻ ሓላፊ ኮላይዶስኮፕ ዝግደሰልክ መሲልኪ? ወላ እኮ ምስቲ ከም ጣዖት ተምልኾ ሰብ ቃላት ኣይትለዋወጥ ተሓጒሳ ነበረት። ኣብዚ ንኤሪክ ሮበርት ክሪኦ ትፅቢት ኣይነበረን። ርኢኹሞ ዶ? ዋው፣ ኣቦ ግርማ እዩ። ሓጎሳ ምቁፅፃር እናሰኣነት ተዛረበት። ኣሽሊ ፍሽኽ እናበለት ምስ ውሽጣ ዓለለት። ካልእ ዘይትፈልጥዮ ጉድ ኣሎ። እታ ኣቐዲምክ ልዕልና ከተርእያ ትፍትኒ ዝነበርኪ ሰይቲ ኤሪክ ሮበርት እያ። ኣማ ዝኾነ ከም ዘየጋጠመ ዳቢስታ ኣካል ምምላስ ሓሊፋ ዝገበረቶ ኣይነበረን። ኣይጸናሐትን ሚያ ካብ ዝነበረቶ ፈንጠዝያ ወፂኣ ናብ ዓብላልነታ ተመልሰት። ህላውነት ሊዛን ኣሽልን ኣፍልጦ ከይሃበት ብቐጥታ ንኣማ ተዛረበታ። ሕጂ ናብቲ ዘዳልናልክ ሆቴል ከይድካ ኣዕርፊ። ናብኡ ተብፅሕ ማኪና ኣዳሊናልክ ኣለና። እናታንን ኣንበርን መታን ምስ ስድራ ቤት ኣብ ሓደ ማኣዲ ተቐሪብና ክነዕልል ንገዛ ክወስዶም እየ። ጽባሕ የራኽበና። ናይ ስድራ ማኣዲ ሚያ ንኣምበር ከም ሰይቲ ሓዋ ተቐቢላታ እያ። በቲ ፍጻሜ ኣማ ሕማቅ ክስማዓ ባህርያዊ እዩ። ትፅቢት ሚያ እውን ንሱ እዩ። እንተኾነ ኣማ ኣቐዲማ ኣብ ልዕሊ ናታን ዝነበራ ስምዒት ኣብኒናቶ እያ። ስለዚ ንሚያ ትእዘዘሉ ምኽንያት የብላን። ናብዚ ካብ ዘይመጽእ ነዊሕ ገይረ ኣለኹ። ገለ ናይ ቀደም መሓዙት ኣለውኒ። ነዚ ዕድል ተጠቂመ እንተኸይደዮም ከም ዝሕጎሱ ርግጸኛ እየ። ስለዚ ነቲ ሒዝክልና ዘሎ ሆቴል ኣቋርጽዮ። ብወገነይ ጸገም የለን። ሚያ መለሰት። ቅድሚ ናይ መወዳእታ ቃላት ግን ቻው ተባሂለን ጥራሕ ክፈላለያ ድለያ ኣይነበራን። ግን ሰዓታት ክኽቢርኪ ኣብ ቦታ ቁፀራ እንተመፀኺ ዘዋፃኪ። ኣምበር ብዘይ ዝኾነ ጣልቃ ንምንልስ ኣማን ሚያን ባሂልዋ እያ ትዕዘቦ ነይራ። ባህ መበሊኣ ምኽንያት ሚያ ኣብ ልዕሊ ኣማ በተርእዮ ዝነበረት ምልኪ እዩ። እዚ ኩሉ ክትግበር ካልኦት እውን ንሚያ ጣልቃ ኣይኣተውዋን። ንኻልኦት ጥርዚ ምልካ ተርኢ ዘላ ክመስሎም ይኽእል እዩ። ንኣማ ክንዲ ዝጸልአት ትጽላእያ መታን ንሓዋ ክትብል ስምዒታ ትቆጻጸሮ እያ ነይራ። ናይ ብሓቂ ድያ ኣማ ስማ ናብ ቀደሞ ክምለስ ትሓስብ ዘላ? ኣምበር ገረማ። ሎምስ ዘበነ እዩ። ነዛ ከምዚኣ ዝበለት ዕድል እየ ዝጽበ ነይረ። ሚያ ንኣምበርን ናታንን ምስኣ ወሲዳ ንኣማን ብጾታ ናብ ዝነበሮ ገደፈተን። ኣማ ካብ ገጻ ምስ ተኸወሉ ብቐጥታ ናብ ኤሪክ ደወለት። ርሑቅ ከድኩም ዲኹም? ኣብ ሓደ ጸግዒ ተጸጊዕና ንጽበየክ ኣለና እምበር። ኤሪክ ንኣውቲስትኡ ኣብ ሓደ ኣንጎሎ ተኸዊሎም ንኽጽበዮ ሓቢርዎ እዩ ጸኒሑ። ኣማ ዝኾነ ኣመኽንያ ከም ትመጾ ንነብሱ ነጊርዎ እዩ። ኣየግድዐቶን። ኣማ ፍሽኽ ኢላ መሪሓተን ናብ ሓደ ደንደስ ንእሽቶ ጽርግያ ምስ ቀረበት ኣብ ደቂቕ ዘይመልእ ሊሞዚን ዝዓይነታ መኪና መጺኣ ኣብ ቅድሚአን ደው በለት። ኣውቲስታ ካብ ቦትኡ ወሪዱ ንኣማ ማዕጾ ከፈተላ፣ ከምኡውን ንሊዛን ኣሽልን ማዕጾ ከፈተለን። ሊዛ ቅድሚ ሕጂ ንኤሪክ ረኺባቶ እያ። ኣሽሊ ግን ንመጀመርያ ግዜ እያ ኣብ ጥቕኡ ትቐርብ ዘላ። ከም ውጽኢቱ ዓይና መሊኣ ክትጥምቶ ኣይደፈረትን። ትሕትንኡ ኣብ ቅድሚ ኣማን ንኣማን ጥራሕ እዩ ዝንጸባረቕ። እንተ ኣብ ቅድሚ ካልኦት እቲ ፍሽኽታ ዘይመልቆ ኩሩዕ ገጹ ኢኻ ትጋበዝ። ምስ ሰክሪት መጋዚን ዘለክ ስእሊ የጨንቐክሎ ድዩ? ብብኬ ሪዋይን ኣቐቢሉ ነቲ ነዊሕ ጸጉራ እናዳህሰሶ ሓተታ። ሰለስቲኦም ገለ ሽግር ንኽፈጥሩለይ መደብ ሒዞም ኣለዉ። ብኻልእ እንተተኩእኒ እውን ኣይክገርመንን እዩ። እንተኾነ ዝኾነ ስክፍቲ ኣይሃለኻ፣ ንኹሉ ድልውቲ እየ። ሚያ ሓንቲ ስድያ ኣብ ውልቆን ሞያውን ህይወት ሓዊሳ ክትነቕፋ ከላ ክትሰምዓ ነይርካ። ሕሉፍ ሓሊፍዋ ጽባሕ ኣብ ሰዓት ክትርከብ ኣለኪ ኢላ ተጠንቅቓ። ሊዛ ምስ ሕርቃና ቀጸለት። ኣብዚ ትፈልጥዮ እንተዘይብልክስ ከም ድሌታ ትእዝዘኪ መሲልዋ? ክሰር ኢልዋ እምበር ቅድሚ ሕጂ ንጥፍቲ ሞዴል ኣብ ዝነበርኩሉ ብዙሕ መገሻታት ገይሸ እየ። ምስ ብዙሓት ብሉጻት ዓለም ለኻውያን ሞዴላት እውን ተላለየ እየ። ኣሰናዳኢት ናይ መጽሔት ፋይን ፊገር ንዝተወሰነ እዋን መምህር እያ ነይራ። ሕጂ ኣብዚኣ ትቕመጥ ዘላ። ምናልባት ዘይክትዝክረኒ ትኽእል እያ፣ ምኽንያቱ ኣብዚ ሓጺር ግዜ ብዙሕ እዩ ኣጋጢሙ። ኣማ ተረጋጊኣ ገለጸትን ቀጸለትን። ሚያ ምእንቲ ዕቤታ እምበር ብዝተኻእላ ግዳይ ክትገብረኒ ከም ትፍትን ይፈልጥ እየ። ብዝያዳ ኸኣ ንሳ ኣብ ትቕመጠሉ ዓዲ ብምዃኑ ምርጫ ከም ዘይብለይ ጌራ ክትሓስቦ እያ። ደሓን መን ምዃንና ብተግባር ክነርእያ እንዲና። ሊዛ መለሰት። ኤሪክ ሃንደበት ጣልቃ ኣተወን። ኣሰናዳኢት መጽሔት ፋይን ፊገር ይፈልጣ እየ። መምህርኪ ካብ ነበረት ገለ ተዘክሮታት እንተሐደስክን ከራኽበክን ዶ? ኤሪክ ሓሳብ ኣቕረበ። ሓሳብካ ብሉጽን ቅቡልን እዩ። እንተኾነ ብዘይ ናትካ ሓገዝ ሞያይ ከዕብዮ እዩ ምርጫይ። ኣነ ንዓኺ ወይ ንሞያኺ ይሕግዘኩም የለኹን። ኣነ ምስ ናይ ቀደም መሓዛኺ ከራኽበኪ እየ ኢለኪ። ኤሪክ ንኣማ ፍሽኽ በላ። ነቲ መሳጢ መልክዑ ምስ ረኣየት ክትነጽጎ ተጸገመት። ሓራይ በል፣ ክጽበየካ እየ። ድሕሪ ምስ መምህራ ነበር ምርኻበን ንኣብ መንጎኣን መንጎ ኣምበርን ዘሎ ባእሲ ዓቢ ረቋሒ ክኸውን እዩ ዝብል ትጽቢት የብላን። ገዛ ኤሪክ ጽቡቕን ገፊሕን እዩ። ነዚ ምቹእን ምዉቕን ገዛ ገዲፋ ኣብ ሆቴል ዘጽንሕ ምኽንያት የብላን። ቤቱ ካብ ናይ ሰክሪት መጋዜን ቤት ጽሕፈት ርሕቕ ዝበለ እዩ። ኤሪክ ንመደባቶም ብእዋኑ ንኸጻፈፍ ንሉክ ኩሉ ዝርዝር መደባት ኣማ ንኽሰደሉ ሓቢርዎ እዩ። ሉክ ንኹሉ ሓበሬታ ብጽፈት ኣዳለዎ። ኣማ ኣብ ቤት ጽሕፈት ሰክሪት መጋዜን ትርከበሉ ሰዓት ከይተረፈ። ኣማ ድሕሪ ነብሳ ተሓጺባ ድኻማ ምርጋፋ ኣብ ቅድሚ መስኮት መደቀሲ ክፍሊ ኤሪክ ደው ኢላ ንግዳም ተማዕዱ ነበረት። ኤሪክ ካቦት መሳሊ ጎልፎ ናይ ለይቲ ለቢሱ እኳ እንተነበረ ብቕድሚት ብገመድ ኣሲርዎ ብዘይ ምንባሩ ሓውሱ ጥርሑ ቀስ ኢሉ ናብ ኣማ ቀረበ። እቲ ድሕሪ ነብሱ ምሕጻቡ ከም መንቀጺ ዝተጠቀመሉ ሽጎማነ ኣብ ጉስሙ እዩ ነይሩ። ጸጉሩ ጥዑይ ገይሩ ብዘይ ምንቃጹ የብለጭልጭ ነበረ። ኣማ ድሕሪ ነብሳ ተሓጺባ ድኻማ ምርጋፋ ኣብ ቅድሚ መስኮት መደቀሲ ክፍሊ ኤሪክ ደው ኢላ ንግዳም ተማዕዱ ነበረት። ኤሪክ ካቦት መሳሊ ጎልፎ ናይ ለይቲ ለቢሱ እኳ እንተነበረ ብቕድሚት ብገመድ ኣሲርዎ ብዘይ ምንባሩ ሓውሱ ጥርሑ ቀስ ኢሉ ናብ ኣማ ቀረበ። እቲ ድሕሪ ነብሱ ምሕጻቡ ከም መንቀጺ ዝተጠቀመሉ ሽጎማነ ኣብ መንኩቡ እዩ ነይሩ። ጸጉሩ ጥዑይ ገይሩ ብዘይ ምንቃጹ የብለጭልጭ ነበረ። ኣማ ነታ ሽጎማነ ካብ መንኩቡ ኣውሪዳ ከተንቅጸሉ ጀመረት። ሰብኣያ ብዕትበት ኣተኲሩ ክጥምታ ምስ ረኣየት፣ "እንታይ ሓድሽ ነገር ኣሎ ድዩ ኣተኲርካ ትጥምተን ዘለኻ?" ሓተተቶ። ኣነስ እዛ መዓልቲ ክትውዳእ ገና እያ ዘላ፣ ብኸመይ ከነሕልፎ እየ ዝሓስብ ዘለኹ። ኣእዳዉ ናብ መዓጓጉርታ ሰዲዱ ንርእሳ ኣቕንዖን ናብኡ ገጹ ጠውዩ ከናፍራ ሰዓማን። እቶም ልስሉሳት ከናፍሩ ቀስ ኢሎም ብመገዲ ምዕጉርታ ኣቢሎም ናብ የማነይቲ ኣእዘና በጽሑን ብማራኺ ቃላት ኣሕሾኽሾኹን። ኣብ ነፋሪት ኮለና ደጋጊምካ ሰዓማ ጥራሕ እዩ ዝመጸኒ ነይሩ። ኣማ ብግዳም ኮይኖም ገሊኦም ይርእይዎም ከይህልዉ ተሰኪፋ ናብ መስኮት ቁልሕልሕ በለት። እንተኾነ ብሰንኪ ስክፍታ ካብቲ ኤሌክትሪካዊ ዝኾነ ፍቕራዊ ላግጹ ከተምልጥ ኣይከኣለትን። ኣብ ፍቕራዊ ስምዒት ማዕረ ማዕሪኡ ጠሓለት። ኣይጸናሐን ብደውትኦም ከለዉ ተኸዲኖሞ ዝነበሩ ፎኪስ ክዳን ኣብ ምድሪ ቤት ተራእየ። ነብሶም ብዘይ ዝኾነ መሰናኽል ቃልዕ ኮነን ሓድሕዱ ተፈሓፍሐን። ሓድሕዶም ብኣእዳዎም ተጣሚሮም ናብቲ ፎኪስ ጥዑም ዓራቶም ኣበሉ። ነብሲ ኤሪክ በቲ ብመስኮት ዝመሉቕ ዝነበረ ጩራ ጸሓይ ኣንጸባረቐን ደመቐን። ኣማ ወላ እኮ ሞዴል ትኹን በቲ ዘለዎ ቅርጺ ኣካላትን ዝተጋታተሩ ጭዋዳታቱን ብቐሊሉ ተማረኸት። መዓስ ግዜ ረኺቡ ምንቅስቓስ ኣካላት ይገብር? ቆርበቱ እውን ከም ብሉጽ ሓጺን ኣብ ጸሓይ ዝንጸባረቕ ዘሎ እዩ ዝመስል። ኣማ ብኣግርሞት ሃነይነይታኣ ርኡይ ኮነ። ኤሪክ ግብረ መልሲ ኣማ ምስ ረኣየ ደስ በሎ። ተርኡ ብጽባቐኣ ተገረመ። በቲ ንሞዴል ዝምችእ ኣካላታን ጠሚትካ ዘይምነዉ ዝመስሉ ቁማት መሓውራን ነቲ ዓሚሩ ዘሎ ስምዒታቶም ንሓድሕዶም ብውሽጦም ምውድዳስ ወሰኹሉ። ኤሪክ ሰሓቐ። ከማኺ ድንቂ ዝኾነ ጽባቐ ዘለዋን ብልጽቲ ሰብን ኣጋጢማትኒ ትፈልጥን እያ። ብኸመይ ክሳብ ክንድዚ ዕድለኛ ኮይነ እንድዒ? ኣማ መልሳ ብሰሓቕ ጀመረቶ። ጸጋመይቲ ኢዳ ሰዲዳ ነታ ኣብ እዝኑ ዘላ ጸላም ጥረ ቀስ ጌራ ዳህሰሰታ። ብጣዕሚ እያ እዛ ምሳኻ ዝተፈጠረ ጥራኻ ደስ ትብለኒ። ግርማ እያ ትህበካ። ምስ ሱቕሬን ከም ዝተወለድካ እዩ። ኤሪክ ነቲ ኸቃጽሎ ጀሚሩ ዝነበረ ስምዒቱ ንኽቆጻጸሮ ኸበዶ። ኣብ ልዕሊኣ ኮይኑ ኸናፍራ ሰዓሞ። ኣጻብዕቱ ናይ ገዛ ርእሶም ህይወት ከም ዘለዎም ንታሕቲ ክወርዱ ጀመሩ። ኣማ ሓጎሳ ብዝተቆራረጹ ብትንፋስ ትገልጾ ነበረት። ኣካላት ኤሪክ ካብ ምድህሳስ እውን ኣየቋረጸትን። ወላ እኳ ስምዒቶም ልዕሊ ዝቐጺሉ ነቲ ናይ መወዳእታ ርክባ ይፈጽሙ፣ ካብ ናብ ዕቤት ዝምድንኦምን ስምዒታቶምን ግን ኣየቋረጸን። ኣብ መወዳእታ ኣብ ናይ ሓድሕዶም ቅልጽም ተተራኢሶም ድቃስ ወሰዶም። ኣማ ከምዛ ዘለውዋ ኮይኖም ንዘለኣለም ክነብሩ ተመነየት። ኣብ ተመሳሳሊ መዓልቲ ሚያ ምስ ናታንን ኣምበር ናብ ሆቴል ትድረር ነበረት። ኣምበር ገለ ስምባዳ ከም ዘለዋ በቲ ደሪቑ ዝነበረ ኣቃውማ ኣካላታን ዘይምቹእ ፍሽኽታኣን ፈለጠት። ብቐጥታ እቲ ምኽንያት ካብ ኣፋ ንኽትሰምዖ ክትዛረብ ወሰነት። ምሳይ ብምህላው ክጸቕጢ ይስማዓክ ኣሎ ድዩ? ኖ፣ ኖ። ክትምልስ ኣብ ምጅማራ ሚያ ንኸተቐጽላ ፈቓደኛ ኣይነበረትን። ሓወይ ብሉጽ ውሳነ ይወሰነን። ዝተኻዕወ ስለ ዘይሕፈስ ግን ኣብ ቀረባ ግዜ ሓዳስ ስድራ ምዃንና ኣይክተርፈናን እዩ። ክትጭነቕ የብልክን፣ ኣብ ጎንኺ ኣለኹ። ሚያ ካብታ ኣብ ቅድሚኣ ዝነበረ ስጋ ቆሪጻ ናብ ኣፋ ኣእተወቶ። ደጊማ ናብ ኣምበር ጠመተት። ንስኽን ኣማን ማይን ዘይትን ምዃንክን ይፈልጥ እየ። ኣብዚ ሕጂ ኣማ ትዕቢታ ምቁጽጻር ስኢናቶላ። ኣብ መጀመርያ በቲ ኣብ መንጎኹም ዘጋጠመ ገለ ትእውደኒ ኮይኑ እዩ ዝስማዓኒ ነይሩ። ሕጂ ምስ ረኣኽዋ ግን ኣብ ልዕሊኣ ዝነበረን ድንጋጸ ኣብ እንዳ ጓሓፍ ጉሒፈ እየ። ናይ ጽባሕ ኣኼባ ምስ ሰክሪት መጋዚን ሰዓት 8 ናይ ንግሆ እዩ። እንተኾነ ንተሓጋጋዚየይ ሰዓት 9 ኢሉ ንኽነግራ ክሕብሮ እየ። እቶም ኣሰናዳእቲ ናይቲ መጽሔት ሰክሪት ምድንጓይ ማለት ዘይብቑዕ ምዃኑ ገይሮም እዮም ዝኣምኑ። ስለዚ ዕጫ ኣማ ጽባሕ ድሕሪ ቀትሪ ምትካእ ጥራሕ እዩ። ግን ብሓደ ኣይኮናን እንዲና ስእሊ ክንወስድ። ኣምበር ውሳነ ሚያ ኣይተረድኣን። ብሓደ ስእሊ ክትወስዳ ዝበልኩ ነቲ ዝነበረ ኣድህቦ ንኽጥምዝዞ እዩ። እምበር መዓስ ኣብዚ ከባቢ ሞዴል ተሳኢነን ኮይነን። ግዜኡ ምስ ኣኸለ ብዝቐለለ ብኻልኦት ክንትካኣ ኢና። ኣብ መጀመርያ በቲ ኣብ መንጎኹም ዘጋጠመ ገለ ትእውደኒ ኮይኑ እዩ ዝስማዓኒ ነይሩ። ሕጂ ምስ ረኣኽዋ ግን ኣብ ልዕሊኣ ዝነበረን ድንጋጸ ኣብ እንዳ ጓሓፍ ጉሒፈ እየ። ናይ ጽባሕ ኣኼባ ምስ ሰክሪት መጋዚን ሰዓት 8 ናይ ንግሆ እዩ። እንተኾነ ንተሓጋጋዚየይ ሰዓት 9 ኢሉ ንኽነግራ ክሕብሮ እየ። እቶም ኣሰናዳእቲ ናይቲ መጽሔት ሰክሪት ምድንጓይ ማለት ዘይብቑዕ ምዃኑ ገይሮም እዮም ዝኣምኑ። ስለዚ ዕጫ ኣማ ጽባሕ ድሕሪ ቀትሪ ምትካእ ጥራሕ እዩ። ግን ብሓደ ኣይኮናን እንዲና ስእሊ ክንወስድ። ኣምበር ውሳነ ሚያ ኣይተረድኣን። ብሓደ ስእሊ ክትወስዳ ዝበልኩ ነቲ ዝነበረ ኣድህቦ ንኽጥምዝዞ እዩ። እምበር መዓስ ኣብዚ ከባቢ ሞዴል ተሳኢነን ኮይነን። ግዜኡ ምስ ኣኸለ ብዝቐለለ ብኻልኦት ክንትካኣ ኢና። ሚያ ኣብርሀትላ። ግን እኮ ብቐሊሉ ኢዳ ከም ዘይትህብ ፍሉጥ እዩ። ገለ ካብ ተመኩሮኣ ኣምበር ኣካፈለት። እዚ ናይታ መጽሔት ውሳነ እዩ። ምስ ግሎባል ዝተሓሕዝ የብሉን። ድሕሪ ስእሊ ምውሳድኪ ስምኪ ሰማይ ክውንጨፍ እዩ። በንጻሩ ሰባት በቲ ኣብዚ ዝረኸበቶ ትሑት ተቐባልነት ምስ ሰምዑ ስማ ክሃጥም እዩ። በዚ ኣገባብ ዘይትርስዖ ዓቢ ትምህርቲ ክምህራ እየ። ኣብ ልዕሊ ስነ ጥበበኛታት ዓብላልነታ ኣብ ተረጋግጸሉ እዋን ሚያ ከም ትሕጎስ ኣማ ትፈልጥ እያ። ኣማ ንመምርሒታት ሚያ ኣሜን ኢላ ምስ ዘይትቕበሎ ከም ጸላኢታ እያ ኣብ መዝገብ ሚያ ክትምዝገብ። ከም ውጽኢቱ ክሳብ ዓብላልነታ ተረጋግጽ ንኣማ ዓቢ ዋጋ ኣኽፊላ ሓጎሳ ናብ ንቡር ክትመልሶ እያ። ኣምበር ንሚያን ናታንን ጠመተቶም። እታ ኮኾብ ናይ ሞዴል ምዃን ሕልማ ዝቐረበቶ ኮይኑ ተሰምዓ። እዞም ክልተ ሰባት ኣብ ጎና ምስ ዝህልዉ ከመይ ኢላ እሞ ክትወድቕ? በንጻሩ ኣማ ብዘይ ናይ ዝኾነ ጸግዒ ዕድላ ከብቅዕ እዩ። ሚያ ከም ቃላ ንተሓጋጋዚኣ ደዊላ እቲ ኣኼባ ንኣሽሊ ሰዓት 9 ምዃኑ ንኽሕብራ መልእኽታ ኣመሓላለፈት። ዕድል ዘይገበረቶ ግን ኤሪክ ቅዳሕ ሰደቓ ሰዓታት ናይቲ መደብ ከም ዘለዎ ኣይፈለጠትን። ኣሽሊ ድሕሪ ፍልልይ ናይቲ ዝተሓበረቶ ሰዓታት ምርኣያ እቲ ፍሕሶ ተረድኣ። ኣማ፣ ሚያን ናታንን ከም ቀደሞም ካብ ሕማቕ ምሕሳብ ኣይተገላገሉን። እንታይ ንግበር? ኣሽሊ ተዛረበት። ሚያ ክድንጉ ካብ ተጸበየትኒ፣ ብንጻሩ ቅድሚ ሰዓተይ ተረኺበ ሰርፕራይዝ ክገብራ እየ። ኣማ መለሰትን ቀጸለትን። እንተኾነ ዝገበርና እንተገበርና፣ ካብ ቁጽጽርና ወጻኢ ዝኾኑ ኣጋጣሚታት ከጋጥሙ ከም ዝኽእሉ ክንጽበዮም ኣለና። ድሮ ተኪኦምን እውን ክኾኑ ይኽእሉ እዮም። ኣቐዲመ ተዳልየሉ እየ። ኣሽሊ መለሰት። እቲ ዝኣተውዎ ቃል ግድን ከም ዘተግብሮ ክገብሮም እየ። ኣማ ሊዛ ኣሽሊ ንጽባሒቱ ንግሆ ሰዓት 7:30 ናብ ቤት ጽሕፈት ሰክሪት በጽሓ። ኣማ ኣብ መንጎኦም ኮፍ ኢላ ስዒቦም ንዝመጹ ሰባት ከተቋምት ጀመረት። ድሕሪ ቁሩብ ልክዕ ሰዓት ቆጸራ ኣብ ምእኻሉ ኣምበር ምስ ሚያ መጸት። ኣይጸንሓን ኣማ ቀዲማተን ከም ዝመጸት ምስ ፈለጣ ተስፈአን ተተንከፈ። ሚያ ናይ ምድንጋር ምልክት ምስ ተራእያ ኣማ ደስ በላ። ሚያ ነዚ ናይ ምድንጓይ መደባ ብጥንቃቐ እያ ተሊማቶ። ከም ውጥና 1 ሰዓት ሙሉእ ደንጉያ ምስ ትመጽእ ናብ ናይ ኣኼባ ኣዳራሽ ዘእትዋ ሰብ ኣይምሃለወን። ኣቐዲማ ብምምጻኣ ንመደባ ኣቐዲማ ከም ዝበጽሓቶ ተረድኣ። እንተኾነ ሚያ ከም ኣማራጺ ኣቐዲማ ተወሳኺ ካልእ ሽርሒ ኣዳልያትላ እያ። ኣማ፣ ብኸመይ ዳ ብንግሆ መጺኺ? ኣምበር ምስ ሕርቃና እናተቓለሰት ሓተተታ። ወላ እኮ እቲ ሽርሒ ናይ ሚያ ብዘይ ምስርሑ ሕርቃን ይሰማዓ እያ፣ ግን ከኣ ሙሉእ ብሙሉእ ኣይተገረመትን። መሓዛይ መገዲ ስሩሕ በዚ ብምንባሩ ንእግረ መገዲ ብንግሆ ኣብጺሕና። ኣማ ተረጋጊኣ መለሰትላ። ዘረባ ይኣክል፣ ኣኼባ ምጅማር እዩ። ሚያ ገባሪትን ሓዳጊትን ንሳ ምዃና ንኸተረጋግጸለን ድምጻ ኣስምዐት። ሊንዳ ኣዳላዊት ሰክሪት መጋዜን ንኽልተ ተሓጋገዝቲ ኣኸቲላ ናብቲ ንእሽቶ ናይ ኣኼባ ክፍሊ ኣተወት። ነፍሲ ወከፈን ተሓጋጋዝቲ ሙሉእ ሰነድ ናይ ሞዴላት ዘለዎ ወረቓቕቲ ሒዘን ነበራ። ህላውነት ናይተን ሞዴላት ከይተገደሰት ሊንዳ ብቐጥታ ንሚያ ተዛረበታ። ናይ ክልቴን ሙሉእ ድሕረ ባይታ ኣብ ሰነድ ርእየ ኣለኹ። ናብ ኣማን ኣምበርን እናመልከተት፣ ሓንቲ ካብ ክልቴን እየ ክወስድ፣ ግዜ ወርቂ ክሳብ ዝኾነ ኮለል ዘብል ምኽንያት የብለይን። ኣምበር ክወስዳ እየ። ከም ዝመስለኒ ኣማ ንናይ ስእልና ዝኾን ናይ ብቕዓት መምዘኒ ኣይተማልእን እያ። ናይ ኣማ ሓበሬታ ዝሓዘ ወረቐት ፈልያ ኣብ ቅድሚአን ኣቐመጠቶ። ጸገም የለን፣ እንድሕር ደኣ ኣማ ዘይደሊኽያ ካልኦት ብሉጻት ኣለዋኒ፣ ካብአን ክትመርጺ ትኽእሊ ኢኺ። ነገራት ከምቲ ዝተጸበየቶ ዝኾኑላ ሚያ ተዛረበት። ነዚ ንምግባር ካብቲ ነዚ መደብ ዝሓዘትሉ ግዜ ኣትሒዛ ገለ ኣሉታውያን ወረታት ብዛዕባ ኣማ እናወራወረት እያ ጸኒሓ። ኣይጸንሐትን ብመደባ ዓግበት እናተሰማዓ ናይ ገለ ኣብ ትሕቲኣ ዝመሓደራ ሞዴላት ሓበሬታ ዝሓዘ ሰነዳት ኣውጺኣ ኣብ ቅድሚ ሚያ ኣቐመጠቶ። ንኣማ ጥራሕ ስለ ዝጸልጸለታ ወይ ንኣምበር ዕድል ስለ ዝፈጠረትላ ጥራሕ ኣይኮነን ኣሐጒስዋ። ንትካላ እውን ዓቢ መኽሰብ ኣምጺኣትሉን ንሞዴላታ ንዕቤት ዝኾን ማዕጾ ኣርሒሓትለንን። ቅድሚ ምውሳነይ ኣቐዲመ ክሪኦ ግዜ ክትብኒ ኢኺ። ንተሓጋገዝታ እናጠመተት፣ ወራዙት፣ እዚ ወረቓቕቲ ኣኪብክን ናብ ቤት ጽሕፈት ኣምጽኣኦ። ስቕ ኢላ ዝጸንሐት ኣማ ሚያ ክትብገስ ምስ ረኣየታ ደው ኣበለታ። ሊንዳ፣ እንታይ ዓይነት ብቕዓት ዘንጸባርቓ እየን ዘገድሳኺ? ሊንዳ ኣማ ክትዛረብ እያ ዝብል ትጽቢት ኣይነበራን። ናይ ኤስያ ባህሪ ዘድልየና ዘሎ፣ እንተኾነ ዝኾነ ዝልወጥ ነገር የለን። ብቕዕቲ ይኮንክን። ምናልባት ክኸውን ይኽእል እዩ፣ ግን ኣየነይቲ ምርኢት ኢኺ ተዓዚብኪ? ምናልባት ብዛዕባይ ዝሓሸ ርድኢት ንኽህልወኪ። ናይ ዘይተሰዓርነት ምልክት ክምስ በለታ። ናይ ምንታይ ምርኢት? ናብዚ ኢንዳስትሪ ሓዳሽ ዶ ይኮንክን? ናይ ምድንጋር ምልክት እናተራእያ ሓተተታ። ሓቃ እያ። ስም ኣማ ሰሚዓቶ ኣይትፈልጥን እያ። ዋው! እዚኦምስ ፍሉያት እዮም። መን እዩ ተመክሮ ከም ዘይብለይ ነጊርኪ? ዝገርም እዩ። ይኣኽለካ ኣማ። ሚያ ንኣማ እናጠመተት ኣጉረምረመትላ። እዚ ውሳኔ ንሰክሪትን ንዓይን እዩ ዝምልከት። ንኽትሓቲ ዘፍቀደልኪ ሰብ የለን። ርግጸኛ ዲኺ? ንኽሓትት መሰል የብለይን? ዝናይ ተጠቂምኪ ዶ ኣይኮንክን ንኣምበር ናብዚ ኣምጺኽያ? ንሱ ከይኣኽለኪ ሕጂ እውን ስመይ ንዕቤት ሞዴል ክትጥቀምሉ ኣለኺ። ስለዚ ሙሉእ ብሙሉእ ካብ ተጠቀምክለይ ብውሕዱ ገለ ሕቶታት ክሓትት ኣለኒ። ንሚያ እናጠመተት መለሰትላ። ኣማ፣ ብኸመይ ኣፍካ ከም ዝእደብ ኣፍልጦ የብልክን ሓቂ? ትማሊ እኳ ኣጠንቂቐኪ እየ። ኣብ ካልእ ምናልባት እንተ ብኣኽን ብቤተሰብክን እናተታለልኩሞ ስቕ ኢለ ኣይክርእን እየ። ኣድህቦኣ ናብ ሊንዳ ቀይራ፣ ክሳብ ስራሓተይ ዘይረኣኽዮ ሓቅኺ ኢኺ፣ ግዜና ጥራሕ ኢና ክነባኽን። እንተኾነ ደጊምኪ ሕሰብሉ። ጽባሕ ንግሆ ከም ትጠዓሲ ነብሰይ ይነግረኒ ኣሎ። ኣማ ንሊዛን ኣሽልን ኣኸቲላ ነቲ ክፍሊ ገደፈቶ። ሊንዳ ብርእሰ ተኣማንነት ኣማ ሰገጥ በለት። ሚያ፣ እዛ ሞዴል? ንሚያ ሓተተታ። ኣብዛ ሰዓት እዚኣ ገጽ ሚያ ብሕርቃን ቀይሕ መሲሉ ነበረ። ዋላ ሓደ ኣይኮነትን፣ ኣብ ዝበጽሐቶ ዘይብላ ጀማሪት ኣይትገደስላ። ሊንዳ ተወሳኺ ግዜ ከተጥፍእ ኣይደለየትን። ንሚያ ተኣምነያ። ሚያ ንኣማ ረሲዐያ እንተኢላታ ክትርስዓ ጥራሕ እዩ ዘለዋ። ካብቲ ናይ መእከቢ ክፍሊ ወጺኣ ናብቶም ካብዚ ንደሓር ዝተረፈ ስራሓት ትካላ ዘጻፍፉ መሳርሕታ ግድኦም ንኽትህቦም ከደቶም። ኣምበር ልዕሊ እዚ ተሓቲማ ስቅ ክትብል ኣይመረጸትን። ብስድነት ኣማ ክኣምን ኣይከኣልኩን። ምስ ሚያ ዘረባ ከፈተት። ንዓኺ ይኹን ንኻልኦት ክብረት ዝበሃል ዘይብላ? ሚያ ንሳ ከላ ናታን ዘድሊ ኮይኑ ኣይተሰማዓን ምስአን ኣይነበረን። ንምዃኑ መን ምዃና ትፈልጥ ድያ? ብዝኾነ ከምቲ ዝበልኩ ረሲዐያ ጥራሕ። ንስኺ ምድላዋት ክጽቡ ጌርካ ኣጻፍፊ። ስምኪ ሰማይ ምስ ዓረገ ደረጃኣ ናብ ናይ ተንበርኪካ ጫማ ከም ምውልዋል ክወርድ እዩ። ኣምበር ፍሽኽ በለት። ሚያ ኣብ ጎና ምስ ትህሉ ኣማ ዕድል ዝበሃል ኣይክህልዋን እዩ። ንነብሳ ቃል ኣተወትላ። ኣብዛ ግዜ እዚኣ ብዘይ ዝኾነ መሰናኽል ኣብ ዝለዓለ ደረጃ ከተብጽሓያ። ኣማ ምስ ሊዛን ኣሽልን ካብ ናይ ሰክሪት መጋዚን ቤት ጽሕፈት ናብ ገዛ ኤሪክ ተመልሰት። ወላ እኮ ሕማቕ ኣቀባብላ ክጽበየን ምዃኑ ፈሊጠን ይኺዳ፣ እንተኾነ ሊዛ ሰንበደት። ገና ካብቲ ዝኣተወቶ ስንባዴ ኣይተገላገለትን። ከምዚ ዓይነት ተመን ርእየ ኣይፈልጥን እየ። ብጃኺ ኢለኪ እዞም ስድራ ገለ ጸገም ከይህሎም ኣይክተርፍን እዩ። ኣተንፈሰት። ክንገብር? ኣሽሊ ሓተተት። እንተዘይተጋግየ ዝወጠንክዮ መደብ ይህልወኪ እዩ። ምኽንያቱ ንሊንዳ ብውሳኔኺ ክትጣዓሲ ኢኻ ኣይምበልክያን። ብሕጂ ምስ ሰክሪት ክሰርሕ ዝብል እምነት ኣለኪ ዶ? ከምቲ ዝበልኩኽን ሰክሪት ጽባሕ ባዕሎም ክድውሉለይ እዮም። ምናልባት እውን ክሳብ ጽባሕ ዘይክጽበዩ ይኽእል እዮም። ንጸበ ጥራሕ። ሕራይ፣ ዝወጠንክዮ መደብ ካብ ሃለወኪ ተጸቢና ውጽኢት ምርኣይ ጥራሕ እዩ። ማዕረ ክንድኡ ርእሰ ተኣማንነት ዝህበኪ ውጥን ካብ ኮነ ግን ብትጽቢት ክመውት እየ። ኣሽሊ መደብ ኣማ ንምፍላጡ ካብ ምህንጣይ ዝሓለፈ ኣማራጺ ኣይነበራን። ምኽንያቱ ክሳብ ግዜኡ ኣኺሉ ትሪኦ ኣማ ዝኾነ ቃል ብጩቅ ከም ዘይትብል ትፈልጣ እያ። ክልቲኤን ዓቕሊ ምሽማት እዩ ክሓተን። ቅድሚ ካብ ኤሪክ ንናይ ፋይን ፊገር ስእላዊ ምርኢት ናይ ዕድመ ወረቐት ምቕባላ፣ ነዚ ኣጋጢሙ ዘሎ ጉዳይ ብናታ መገዲ ክትገጥሞ ድልውቲ እያ ነይራ። ናይ ኤሪክ ትልሚ ግን ዝያዳ ናታ ንጹርን ርዱእን እዩ። ኣምበር ካብ ሚያ ሓገዝ ትረክብ ካብ ሃለወት፣ ኣማ እውን ካብ ኤሪክ ክትረክብ ፍትሓዊ እዩ። ብዘይ ኣፍልጦኣ ኣክንዳኣ ሓሊፉ ዝኾነ ከይገብር ቃል ኣትዩላ እዩ። ነቲ መብጽዓታ ኣየፍረሶን። እዚ ማለት ግን ፍትሓዊ ቃልሲ ንኽትቃለስ ባይታ ኣይፈጠረላን ማለት ኣይኮነን። ኣብቲ ናይ ስእላዊ ኣዳራሽ ምርኢት ብዙሓት ዝተፈላለዩ ኣሰናዳእቲ መጽሔታት፣ ፎቶግራፈራትን ኣባላት ዝተፈላለዩ ኢንተርቴይንመንት እዮም ዝሳተፉ ነይሮም። ወላ ኣባላት ሰክሪት መጋዚን ከይተረፉ። እቲ ቀንድን ኣገዳስን ንኣማ ናይ ቀደም መምህራ ኣዳላዊት ናይ ፋይን ፊገር እያ ነቲ መደብ ክትመርሖ። እዚ ጽምብል ኣብዛ ምሸት እዩ ክካየድ። ስለዚ ድሕሪ ናብ ናይ ኤሪክ ገዛ ምምላሳ ከይጸንሐት እያ ምድላዋታ ጀሚራ። ሚያ ንነብሳ ከም ገባሪትን ሓዳጊትን እያ ትሓስባ። እንተኾነ ዓብላልነታ ኣብ ከም በዓል ኣምበር ጥራሕ እንተዘይኮይኑ ኣብ ካልኦት ከምቲ ዝመስል ዓቕሚ ከም ዘይብላ ክስወጣ እዩ። ሎሚ ምሸት ኣማ ንኣምበር ትዕቢታ ሳዕቤን ከም ዘለዎ ክትምህራ እያ። ኣማ ምስ ዕዱማታ ኣብ ትላለየሉ መን ምዃና ንኻልኦት ምዝኽኻር ኣየድልያን እዩ። ኣብ ጎኒ መምህራ ደው ምስ ትብል ጥራሕ ንኽግምትዋ እኹል እዩ። ኩሉ ሰብ ኣብዚ ኢንዳስትሪ ጀማሪት ዘይምዃና ክፈልጡ እዮም። ኤሪክ ንተሓጋጋዚኡ ነቲ ናይ ኣዳራሽ ስእላዊ ምርኢት ዝኸውን ክዳውንቲ ንኣማ ከዳልወላ ሓበሮ። ኣብ መወዳእታ ካብቲ ብዙሕ ዝተዳለወ ሓንቲ ወርቃዊት ክዳን መረጸላ። እታ ክዳን ኣብ መንኩባ መትሓዚ ዘይብላ ቻይናውያን ብዝፈትውዋ ቀለም ዝተቐብአት ትመስል ክዳን መረጸላ። ድሒራ ኣማ እውን ንዓኣ ክትክደና ብምውሳና ባህታ ፈጠረሉ። ምኽንያቱ እታ ክዳን ፍልይትን ውቅብትን እያ፣ ልክዕ ከም መልክዕ ኣማ። ልብሳ ምስ ጽባቐኣ ብምውህሃዱ ግርማኣ መሊሱ ከም ብርሃን ጸሓይ ማሒሉ። ኤሪክ በቲ ተሓቋፊ ቀጢን መዓንጣኣን ነዊሕ እግራን ተሳሒቡ ኣተኲሩ ብደስታ ጠመታ። ኤሪክ ካብ ዝነበሮ ተሲኡ ብሕቖኣ ቀሪቡ ብመዓንጣኣ ሓቖፋ። ጉድለት ዝበሃል የብልክን። ከም ብዋጋ ዘይትመን ጥበብ ፍጽምቲ ኢኺ። የቐንየለይ ነዛ ክዳን ዝመረጽካለይ። ናይ ብሓቂ ጠመትቲ ኣዒንቲ ኣለዋኻ። ንውዳሴኡ ብውዳሴ መለሰትሉ። ውሽጣዊ ሓበሬታ ናይ ሰክሪት ከም ዘለዎ ኣይትፈልጥን እያ። ሰክሪት ጥማዕ ኤስያዊ ቅዲ ዘለዎ ስእሊ ኣብ ቀዳማይ ገጽ ናይ ገበሮም ከዳልዉ ድላይ ከም ዘለዎ በጺሕዎ እዩ። ነዛ ክዳን ተኸዲናታ ምስ ረኣይዋ ንዓኣ ብዘይ ምምራጾም ዓቢ ጌጋ ከም ዝፈጸሙ መልእኽቲ ከተሓላልፈሎም ይደልዩ። መታን በይነይ ወናኒ ጽባቐ ክንኸውን ሞዴሊስት ክትኮኒ ነበረክን። ኣብታ ኣብ ቅድሚኦም ዘሎ መስትያት ንኣዒንታ እናጠመቶምን ንምዕጉርቶ ኣብ መንኩባ ጽዒኑን ርእይትኡ ኣስምዐ። ተዛሪበ ኢልካ ዲኻ? ሚያ ነዛ ዓይና ምስ ረኣየትካ ከመይ ዓቢላ ርኢኻያ ኢኻ? ዝሑል ሰሓቕ ሓዊሳ፣ ተስፋ ይገብር ብተደጋጋሚ ከምኡ ከይጋጥም፣ ግን ከኣ ዘጨንቕ ኣይኮነን። ልብታትና ካብ ንሓድሕደን ሓሊፈን ንዝጥምትኦ የብለንን። ሓቀይ? ብዘይ ጥርጥር እምበር። ኤሪክ ኣንፈታ ናብኡ ቀይሩ ኣብ ዝነበሮ ኮይኑ ሰዓማ። ኪኖ ኣብዛ ግዜ ብሓደ ምህላዎም ቀደሙ ብሓደ ንክህልዉ ዝተፈጥሩ እዮም ዝመስሉ። ኣማ ንኤሪክ ቀስ ጌራ እናደፍኣቶ፣ ነቋርጾ ወይ ከኣ ክድንጉየ። ውሽጣዊ ፍስሃ ብዝተፈጥሮ ገጻ ማሒሉ ነበረ። ኤሪክ ካብ ሕቑፉኡ እናውፅኣ፣ ሓንቲ ቃል እተውለይ፣ ምስ ተመለስኪ እቲ ትማሊ ዘቋረጽናዮ ክንምልኦ ኢና። ኣማ ብርእሳ ናይ ኣወንታ ምልክት ኣርእያ፣ ነታ ኣብ እዝኑ ዘላ ጥረ ሰዓመታ። ኩሉ ትደልዮ ክትረኽቦ ኢኻ። እቲ ናይ ኣዳራሽ ስእላዊ ምርኢት ሰዓት 7 ናይ ምሸት እዩ ጀሚሩ። ኣማ ቁሩብ ካብ ሰዓታ ደንጉያ በጺሓ። ብዙሓት ዕዱማት ቀዲሞማ ጸንሑ። ኣብ መንጎኦም ንመምህራ ነበር ምስ ረኣየታ ደስ በላ። ንበላ ዱማት ኣሰናዳኢት መጽሔት ፋይን ፊገር። ኩሉ ዕዱም ሰሓባ ኣልባሳት እዩ ለቢሱ ነይሩ። ናይ ኣማ ክዳን ግን ብብልጭትኡን ክብሩን ዝያዳ ሰሓብነት ፈጢሩ ኣቓልቦ ብዙሓት ሰረቐ። ወላ እውን ኣቓልቦ ናይታ ኣብታ መዓልቲ ዝነጸገታ ኣሰናዳኢት መጽሔት ሰክሪት ዝኾነት ሊንዳ። ሊንዳ ሻምፓን ዝሓዘ ብኬሪ ሒዛ ብናይ ምግራም ስምዒት ተዓብሊላ ናብ ኣማ ቀሪባ ንዕቀት ብዝተዓብለለ ዘረባ ተዛረበታ። ኣብ ቀዳማይ ገጽ ገበር መጽሔትና ንኽትረኣይ ማዕረ ክንድኡ ክትስዕብኒ ኢኺ ዝብል ግምት ኣይነበረንን። ቁሩብ ክብረት ዘለኪ ኮይኑ እዩ ዝስማዓኒ ነይሩ። ኣማ ቅድሚ ምዝራባ ሰሓቐት። ቅንዕቲ ዘለኺ ይመስለንን ሊንዳ። ንዓኺ ደልየ ኣይኮንኩን ኣብዚ ዘለኹ። ምሽ ዶ? ክእርመኪ፣ ናተይ ኣድህቦ ንኽትረኽቢ ኢኺ እዚ ዓይነት ልብሲ ለቢስኪ። ሒዝናዮ ዘለና መደብ ናብ ኤስያዊ ሕብረተሰብ ዘተኮረ ምዃኑ ትፈልጢ ኢኺ። እንታይ እሞ ዕድል ኣይገበርክን? ብኣብ ልዕሌኺ ዝወሰንኩ ውሳኔ ተጣዒሰ ንድሕሪት ዝጥምተሉ ምኽንያት የብለይን። እቲ ሓቂ ብውሽጣ ትልኽ ዝብል ጣዕሳ ይስማዕ ኣሎ። ምኽንያቱ ኣማ ናይ መወዳእታ ጽብቕቲ ምዃና ትረኣይ ኣላ። እንተኾነ ንውሳኔኣ ዳግመ ግምት ኣይክትገብረሉን እያ። ምሳኺ ምስራሕ ማለት ዓብዪ ስሕተት ምዃኑ እውን ሰሚዐ ኣለኹ። ሊንዳ ቀጸለት። ናታን መታለሊት ምዃንኪ ነጊሩኒ እዩ። በዚ ኣብ ቅድሚ ዓይነይ ዝርእየኪ ዘለኹ ክፈርደኪ እንተኾይነ ሓቂ እዩ። ነዚ ዕድል ተጠቂምኪ ደረጃኺ ሓፍ ከተብሊ ትፍትኒ ኣለኺ። ኣይከኣልክዮን። ከምቲ ኣቐዲመ ዝበልክዎ፣ ኣብዚ ዝመጻኽሉ ምኽንያት ምስ መጽሔት ሰክሪት ዘተሓሕዝ የብሉን። ድምጻ ኣበሪኻ፣ ከባቢኣ ዘለዉ ሰባት ከም ዝሰምዕዋ ጌራ ደጊማ ሓሳባ ኣጉልሐትላ። እዚ ድምጺ ነታ ንኣጋይሽ ገለ መግለጺታት ትህብ ዝነበረት ሚስ ዱማት ኣቓልቦኣ ሰሓቦ። ክሳብ ሕጂ ኣቓልቦይ ክትሰርቅዮ ትጽዕሪ ኣለኺ። ከየድነቅኩኺ ኣይተረፍኩን። ሓቀይ ኣምያ ካባኺ ክጥንቀቕ ከም ዘለኒ ክትነግረኒ። ሊንዳ፣ ናይ ብሓቂ ኢኺ ነብስኺ ኣዕቢኺ ትርእያ። ኣማ ነታ ኪንዮ ሊንዳ ደው ኢላ ዝነበረት ሰብ እናጠመተት መለሰትላ። ብዝኾነ፣ ምሳኺ ዘተሓሕዝ የብሉን። በላ፣ ዳግማይ ብምርኻብና ናይ ብሓቂ ደስ ኢሉኒ። ኣማ ሓጎሳ ገለጸት። በላ ተገሪማ ንኣማ ጠመተታ። ቅድሚ ምዝራባ ቀሪባ ሕቑፋ መጠወትላ። ኦህ፣ ብልጽቲ ፍጥረት! ካብ ዘይንራኸብ ብጣዕሚ ነዊሕ ኮይኑ። ከመይ ኣለኺ? ተስፋ ይገብር እኹል ግዜ ክህልወኪ። ናይ ብሓቂ ካብ ዘይንራኸብ ነዊሕ ግዜ ኮይኑ። ዘለኒ ግዜ ምሳኺ ከሕልፎ ደስ ምበለኒ። ቅድሚኡ ግን ኣብዚ ዝፍታሕ ጉዳይ ኣለኒ መስለኒ። ኣማ ብዘይ ስክፍታ ኩነታታ ኣንፈተትላ። በላ ንምንታይ ናብዚ ከም ዝመጸት ዘከረት። ሰባት ክጨቃጨቁ ሰሚዓ እያ መጽያ። ንኣማ ፈንያ ናብ ሊንዳ ጠመተት። እንታይ እዩ ኣጋጢሙ? ከመይ ኢሉ ይኸውን? ሊንዳ ሰንበደት። ኣማ ኣብዚ ዘላ ናይ መጽሔትና ገበር ብስእላ ክሽፈን ስለ ዝደለየት ዶ ኣይኮነትን? ብኸመይ ንኣሰናዳኢት ፋይን ፊገር ትፈልጣ? እሞ ኸኣ ጥዑይ ገይረን ዝፋለጣ እየን ዝመስላ። ኣማ ግዜ ከይቀተለት ኣብ መጽሔት ሰክሪት ዘጋጠማ ብዘይ ዝኾነ ዕቃበ ኩሉ ንበላ ገለጸትላ። በላ ቀልጢፋ ግብረ መልሲ ኣርአየት። ርእሲ ዝበሃል የብሎምን ድዩ? ናብ ሊንዳ ጠመተት። ስለዚ ተቐባልነት መጽሔትኩም ባይታ ዘቢጡ ዘሎ። ንብሉጻት ዘለለ ዓይኒ የብልኩምን። ንኣማ ብምንጻኪ ምእማን እየ ስኢነ ዘለኹ። ንንግዲ ዓለም ዝኸውን ሙሉእ ዘይጉዱል ብቕዓትን ትዕድልትን እዩ ዘለዋ። ኣብ ፈረንሳ ክንደይ ሽልማት ከም ዝተቐበለት ትፈልጢ ዶ? ሓንሳብ እስከ ነዚ ሞያ ሓዳሽ ዶ ኣይኮነትን እያ? ሊንዳ ዕዝምቲ ተቐየረት። ትዋዘይ ኣለኻ ሓቀይ? ኣማ ኣብ ማስተር ቦንድስ ተሳተፊት እያ ነይራ። ተሳታፊት ጥራሕ ዘይኮነ ኣብ ፍጻሜ በጺሓ ነይራ። ኣብቲ ግዜ ጓል 17 ዓመት እያ ነይራ። ስለዚ ኣብ ቅድሚኣ ንስኺ ወላ ሓንቲ ኣይኮንክን። በላ ደስ እናበላ ደጊማ ንኣማ ሓቖፈታ። ክብርቲ ፍጥረት፣ ብኸምዚ ወዲ ከምዚ ኣይትሰንብዲ። ዝኾነ ካባይ ትደልዮ እንተሎ ንገረኒ። ካልእ ቃሕ ትብለኪ መጽሔት እንተላ እውን ንገርኒ። ካብ ከም በዓል መጽሔት ሰክሪት እንተረሓቅኪ ተመራጺ እዩ። ሊንዳ ኣብ ዝነበረቶ ገዲፈንኣ ክኸዳ ምስ ረኣየተን ክትኣምን ኣይከኣለትን። ደማ ፈለኽለኽ በላ። ናይዚ ኩሉ ተሓታቲት ሚያ እያ። ኣቐዲማ መርዛም ቃላት ብዛዕባ ኣማ እንተዘይትነዝሓላ ነይራ፣ ማዕረ ክንደይ ንቐዳማይ ገጽ መጽሔቶም ብልጽቲ ምዃና ንኸተለልያ ኣይምጸገማን። እዚ ዕድል እናረኣየቶ ከምልጣ ኣይደለየትን። ንኣማ ከተእምን ኣለዋ። ጎኒ ጎኑ ዝምድናኣ ምስ በላ ድማ ተመሓይሾ። እንተዘይኮይኑ መጽሔት ሰክሪት መሊሳ ኣብ ዘይትወጾ ሽግር እያ ክትኣቱ። ካብ ሕጂ ቀዳማይ ዕላማኣ ኣማ እያ። እቲ ኣቐዲሙ ዝነበረ ናይ ዘይምቕያር መርገጺኣ ረስዓቶ። ኣማ ንድሕሪት ገጻ ኣይጠመተትን። ሊንዳ እንታይ ትሓስብ ኣላ እውን ንኽትግምታ ኣይተሸገረትን። ኣብ ሓደ ቦታ ደው ኢላ ኣብ ገጻ ናይ ስንባደ ምልክት እናተራእያ ቀረጸታ። ኣማ ንበላ ንስልኣ ብምጥባቓ ኣመስገነታ። ኪንኡ ግን ብዙሕ ሓገዝ ከም ዘይትደሊ ነገረታ። ኣበየናይ ደረጃ ከም ዘለኹ ኣነጺረ ይፈልጥ እየ። ናብቲ ዝነበርኩ ንኽምለስን ኪንኡ ክዓብን በብደረጅኡ እየ ዝደሊ። ንተገዳስነትክን ንኽትሕግዝኒ ብዘርኣኽዮ ድሌትን ብጣዕሚ እየ ዘመስግነኪ። ብልጽቲ ፍጥረት፣ እቲ ዝዓበየ ኣገዳሲ ኣብ ህይወት እንታይ ከም ትደሊ ምፍላጥ እዩ። ሕጂ እውን ካብ ባይታ ንኽትብገሲ ማይ ኣይሓለፎን። በላ ከም ዝተረድኣታ ንኸተመልክት ርእሳ እናነቕነቐት ተዛረበታ። ፈጺምኪ ተቐየርክን። ረኣዮሞ ዓይኒ ናይዞም ኩሎም ዕዱማትን ኣካየድትን ናባኺ እዩ ዘሎ። ብዘየገድስ ህይወት ዘዳለወትልኪ ብድሆታት ነብስኺ ብጽቡቕ ትኣልዪ ብምህላውኪ ንፍዕቲ ኢኺ። ክትውደስ ዝሰምዐት ኣማ ብትሕትና ክምስ በለት። ወላ እኳ ኣብዚ ኢንዳስትሪ ማዕሪኣን ካብኣ ዝበልጻን ከም ዘለዋ ትፍለጥ፣ በቲ ውዳሴ ግን ተፈሰሀት። ናብ ዝለዓለ ደረጃ ንኽትምለስ ኪንዮ ተፈጥራዊ ትዕድልቲ ብዙሕ ጻዕርን ዕድልን ከም ዘድልያ ትፈልጥ እያ። እቲ ምርኢት ምስ ተወድአ ባዕላ በላ ንኣማ ናብ መኪና ኣሰንያ ኣብጽሓታ። ሊንዳ ክኸዳ ምስ ረኣየተን እናጎየየት መጸተን። ን5 ደቂቕ ካብ ግዜኺ ንኽንዘራረብ ምፈቐድክለይ ዶ? ኣማ ቅድሚ ምምላሳ ኣተኲራ ጠመተታ። ብዛዕባ እንታይ ክትዛረብኒ ደሊኺ? ብቐጥታ ሓተተታ። ኣብ ቀዳማይ ገጽ ናይ መጽሔትና ንኽትህልዊ ዝነበረኪ ድላይ ኣብ ቦትኡ ድዩ ዘሎ? ድላይ እንተለኪ ውዕል ንክንፈራረም እንታይ እዩ ዘድልየኪ? ንዝኾነ ጠለባትኪ ድልዋት ኣለና። ምስ ሚያ ዝምድናኺ ናብ ሓደጋ ንኽተእትውዮ ድልውቲ ዲኺ? ኣማ ሓተተታ። ጠለባተይ ምስ ዝነግረኪ ካብኣ ንዝመጸኪ ግብረ መልሲ ንኽትገጥምዮ ክትግደዲ ኢኺ። ሊንዳ ኣዕሚቓ ኣተንፈሰት። እቲ ትደልዮ ንገርኒ ኢለኪ፣ ዋግኡ ብዘየገድስ ድልዋት ኢና። ሕራይ፣ ንቓላትኪ ጽባሕ ብተግባር ክንርእዮም ኢና። ኣማ መሊሳትላ ናብ መኪናኣ ኣተወት። ሚያ፣ ትልምታትኪ ጽባሕ ብግምጣሉ ክጸንሑኺ እዮም። ኣማ ብድሙቕ ፍሽኽታ ተሰንያ ገዛ ምስ ተመለሰት፣ ንሰብኣያን ንተሓጋገዝታን ብዛዕባ እታ ምሸት ከተዕልሎም ተሃንጠየት። ብዝያዳ ኸኣ ንኤሪክ። ሊዛን ኣሽሊን ክትኣቱ ምስ ረኣያኣ፣ ሰላም ንኽብላኣ ካብቲ ዝነበርኦ ተስኣ። ኣማ ግን፣ ወላ እኮ ብታሕጓስ ፍሽኽ ትበለን፣ ኣቓልቦኣ ብዘየማትእ ናብ ኤሪክ እዩ ነይሩ። ሊዛ ኣዒንታ ኣማ በቲ ኣብ ሳሎን ኮፍ ኢሉ ዝነበረ ኤሪክ ተሰሊበን ከም ዘለዋ ኣስተውዓለትለን። ንሱ እውን ፍሽኽታ ኣሰንዩ፣ ነቲ ሒዝዎ ዝነበረ ወረቓቕቲ ኣቐመጦ። ሊዛ ንኣማ ናብ ኤሪክ ገጻ ደፍአታ። በይንኹም ክንገድፈኩም ኢና። ዘጋጠመ እንተሎ ንዓይን ንኣሽልን ጽባሕ ተዕልልና። ኣሽልን ሊዛን ነናብ ክፍለን ተሰወራ። እንተኾነ ሊዛ ኣይጸንሐትን። ገጻ ድንግርግር ዝበለ ስምዒት እናተራእዮ፣ እናጎየየት ቴሌፎን ሒዛ ናብ ኣማ ተመለሰት። ናታኒ፣ ክትዛረብዮ ትደሊ ዲኺ? ኣማ ቀልጢፋ ንኤሪክ ብምጥማታ፣ ናይ እወታ ምልክት ብርእሳ ነቕኒቓ፣ ነታ ቴሌፎን ተቐበለታ። ናታን ሰላምታ ከይለገሰ ከም ከዕልሉ ዝጸንሑ ብቐጥታ ናብ መልእኽቱ ኣተወ። መጽሔት ሰክሪት ምሳኺ ክሰርሑ ድላይ ካብ ዘይሃለዎም፣ ኣብ ሜክሲኮ ዘጽንሕ ምኽንያት የብልክን። ቀልጢፍኪ ንገዛኺ ተመለሲ። በዚ ናይ ውድቀትኪ ምኽንያት ንሓፍተይ ክትከስያ ወይ ከም ምኽንያት ከተቕምጥያ ኣይደልን እየ። እቶም መጽሔት ብዛዕባኺ ሕጉሳት ኣይኮኑን። ስለዚ ምስ ሚያ ዝኾነ ዘተኣሳስር ምኽንያት የብሉን። ንስኻን ሚያን ኣምበር ናብዚ ንኽትመጽእ ብስመይ ሸቂጥኩም። እዚ እናፈለጥኩስ ኣራጢጠ ክዕዘበኩም ትጽበ ኣለኻ? ንምንታይ ኢኺ ኢድኪ ዘይትህቢ? ስለምንታይ ኢኺ ናይ ኣምበር ነገራት ትብህግዮም? እሞ ኸኣ ብዘይቅየር ነገር? ጉዳይ ኣማ ከቢድዎ ብምንባሩ ሎሚ ጠቕሊሉ ንኽኣልያ ተስፋ እዩ ገይሩ ዘሎ። ሕጂ ግን ተስፍኡ ናብ ምናልባት ኣንቆልቂሉ እግሪ እግሩ ትስዕብ እያ ትመስል። ሚያ ቤና ዘግድፍ ስራሕ ክሳብ ዘይሰራሐት ቤና ዘግድፍ ምኽንያት የብለይን። ቃና ኣማ ህዱእ ግን ከኣ ተሪር ነበረ። ነዚ ኢንዳስትሪ ዘይርድኦ ኣይኮንኩን። ሎማዓንቲ ኣምበር ብኣኻን ብሚያን ተሓጊዛ ገለ ስጉምቲ ቀዲማትኒ ኣላ። ቁሩብ ተጸበ። ምናልባት ጽባሕ ዝተፈለየት መዓልቲ ክትከውን ትኽእል እያ። ኣማ ኦሮማይ እኮ ኮይኑ ሰላም እንዶ ሃብየን። ንኣምበር ስለ ዘፍቀርክዋ ናታ ጉድለት ኣይኮነን። ሓፍተይ ሓቃ እያ፣ ክብረት ዝበሃል ኣይትፈልጥን ኢኺ። ኣማ ዓቕላ ወደአት። ብዘይ ዝኾነ ግብረ መልሲ ክሳብታ ትኽእላ ነታ ቴሌፎን ብሓይሊ ጨበጠታ። ምቅይያር ስምዒታት ዝረኣየ ኤሪክ ናብኣ ቀሪቡ ናብ ሕቑፉ ሰሓባ። ናታን ብዛዕባኡ ጥራሕ እዩ ዝሓስብ። ብሓደ ግዜ እዩ ፍቕራን ሞያኣን ኣዕኒዎ። ሕሉፍ ሓሊፍዎ እውን ኣብ ሓድሽ ዝምድንኡ ኣበርክቶ ንኽትገብር ይደሊ ኣሎ። ንበለጽ ዝኸውን ዝተረፈ እንተለዋ ንኽጽንቅቓ እዩ ዝቃለስ ዘሎ። ቅድሚ ቴሌፎን ኣብ ምዕጻዋ ናይ መወዳእታ ተዛረበቶ። ከም ተፍቅራ ይፈልጥ እየ፣ እንተኾነ ዓዊርካ ኣለኻ። ምኽንያቱ እቲ ፍጹም ስስዐ ዝመልኦ ብዛዕባ ናይ ነብስኻ ጥራሕ ምሕሳብ ንኣምበር ተመሊሱ ይሃስያ ከም ዘሎ ይረኣየካ የለን። ኣማ ቴሌፎና ዓጽያታ ናብ ኤሪክ ተጸጊዓ ንኽትረግእ ዝከኣላ ፈተነት። ኤሪክ ንኣማ ኣብ ትሕቲ ቀላጽሙ ኣእትዩ ካብ ናብ እናነነወ ብደዎም ከጸናንዓ ፈተነ። ደሓን እየ፣ ደሓን ከም ዘላ ኣረጋገጸትሉ። ሓደ ሓደ ግዜ ሕርቃን መትረርየ እዩ። ምስ መምህርኪ ተራኺብክን ዶ? ኤሪክ ምስ ናታን ብዛዕባ እንታይ ኣዕሊላ ንምፍላጥ ጸቕጢ ክፈጥረላ ኣይደለየን። ረኺበያ፣ ናይ ብሓቂ ተሓጒሰ። ኣማ ምስ ኤሪክ ተተሓሒዛ ኮፍ ድሕሪ ምባላ ኣብ ቅልጽሙ ተተርኣሰት። ገለ ውሑዳት ፍሉጣት ፎቶግራፈራት ረኺበ ነይረ። ገለ ዝተወሰኑ ኣሰናዳእቲ ናይ መጽሔታት እውን ኣብኡ ርእየዮም ነይረ። ድሓር ኩሉ ከዕልለካ እየ። ሓደ ንስኻ ጥራሕ እየ ኣብኡ ስኢነካ። ኣብቲ ቦታ ኢድካ ሒዘ ኣብ ጎንኻ እንተዝነብር ማዕረ ክንደይ መሐጎሰኒ ይመስለካ። ሓደ ሓደ ግዜ እዚ መርዓና ብምስጢር ክትሕዞ ከቢድ እዩ። ይርድኣኒ እዩ። ነታ ሓንቲ መዓልቲ ሰበይተይ ኢለ ዘላለየላ መዓልቲ ሃረር ኢለ ይጽበያ እየ ዘለኹ። ግን ዘይውዳእ መጻኢ ከም ዝህልወና ርዱእ እዩ። ኤሪክ መለሰላ። ደኺምካ ዲኻ? ማሳጅ ክገብረልካ ዶ? መልሱ ከይተጸበየት ናብኡ እናጠመተት ኣብ ጎኑ ተንበርከኸት። እንተኾነ ዝኾነ ንጥፈት ከይጀመረት ኤሪክ ምሉእ ኣካሉ ናብኣ ጠውዩ ተሰኪሙ ናብ መደቀሲ ክፍሎም ወሰዳ። ሓቅኺ ኢኺ፣ ማሳጅ የድልየኒ ኣሎ። ኤሪክ! ኣማ ቅድሚ ዘረባኣ ምቕጻላ ሕስይስይ በለት። ሎማዓንቲ ሓደ ነገር ኣረጋጊጸ። ሚያ ትኹን ካልኦት ደገፍትኻን ኣድነቕትኻን ደድሕሬኻ ክጎያን ክስዕማኻን ምስ ቀረጽኩወን ብጣዕሚ እየ ቀኒኤ። ኣብቲ ከም ብርሃን ወርሒ ዝድምቀቱ መደቀሲ ክፍሎም ብዕሙር ስምዒት ምስዕዓም እናቐጸሉ ኣማ ብዝተቖራረጸ ትንፋስ ቀስ ኢላ ተዛረበት። ብዘይካይ ካልእ ክስዕመካ ኣይደልን እየ። ጽባሒቱ ንግሆ ሊንዳ ንሚያን ኣምበርን ብዛዕባ እቲ ውዕል ንኽዘራረባ ናብ ቤት ጽሕፈታ ቆጸረተን። ኣምበር ኣብ ቀዳማይ ገጽ ንኽትረአ ህንጡይነታ ወሰን ኣይነበሮን። ምኽንያቱ ብሉጻት 10 ሞዴላት ናይዚ ዓመት ዝምረጻሉ ግዜ እናቐረበ እዩ። ነዚ ስልማት ንምርቋሕ ኣብዚ ስእሊ ናይ መጽሔት ሰክሪት ክትህሉን ብመገዱ ኣብዚ ኢንዳስትሪ ከም ዓባይ ሞዴል ኣፍልጦ ክወሃባን እዩ ድሌታ። እንተዘይኮይኑ እቲ ግዜ ዘይጽበ ከብዳ ክቕድማ እዩ። ሊንዳ ናብቲ ዝተቋጸራሉ ክፍሊ እናኣተወት ንሚያ ጠመተታ። ሚያ ኣድህቦኣ ኣብቲ ናይ ውዕል ምፍርራም ብምንባሩ ኣይስተውዓለትላን። ሊንዳ፣ ንሕና ተዳሊና ኣለና። ምድላዋትኪ እንተጻፊፍኪ ብቐጥታ ሰለ ክንወስድ ንኽእል ኢና። ኣምበር ኣብ ሞያኣ ዘለዋ ብቕዓትን ክብረትን ብሉጽ ብምዃኑ ርግጸኛ እየ። ንደረጃ መጽሔት ሰክሬት ሓፍ ከተብሎ እያ። ሚያ ጀመረት። ብተወሳኺ ንኣማ ናብ ዓዳ ንኽትምለስ ትኬት ቆሪጽናላ ኣለና። ስለዚ ዝኾነ ሽግር ኣይክትፈጥረልናን እያ። እንተዘይኮይኑ ከምዚ ዝረኣኽያ ኣሸጋሪት እያ። ሚያ ክሳብ ሕጂ ዝፈለጠቶ ኣይነበራን። በቲ ዕዉት ትልማ እያ ትጓዓዝ ዘላ። ወላ ከምኡ ከሎ ኣተሓሳስባኣ ንኣማ ምውራድ ኣየቋረጸቶን። ሊንዳ ብኸመይ እያ ንኣምበር እቲ ውዕል ከም ዘይትወሃብ ከም ትነግራ እናሓሰበት፣ ነታ ኣብ ኢዳ ዝነበረት ፒሮ ኣብ መንጎ ኣጻብዕታ ቀርቂራ ካብን ናብን ተብላ ነበረት። ይቕሬታ ሚያ፣ ናብዚ ዝጸዋዕኹኺ ብዛዕባ ውዕል ኣምበር ንኽንፈራረም ኣይኮንኩን ጸዊዐኪ። ሕማቕ ዕድል ኮይኑ እቲ ውዕል ንኻልእ ሞዴል ከም ዝወሃባ ንኽነግረኪ እየ ጸዊዐኪ። ሊንዳ ነቲ ኣብ ኢድ ኣምበር ዝነበረ ናይ ውዕል ወረቐት ወሲዳ ቀዲዳ ኣብ ክልተ መቐለቶ። እዚ ጠለብ ናይታ ንኸነፈርማ ወሲድና ዘለና ሞዴል እዩ። ሚያ ነቲ ዝሰማዓቶ ክትኣምን ብዘይምኽኣላ ነቲ ኣብ ቅድሚኣ ዝነበረ ጣውላ ሃረመቶ። ሊንዳ፣ እንታይ ትብሊ ኣለኺ? ትማሊ ዶ ኣይኮናን ብኣምበር ዝተሰማማዕና? ከም ተወሳኺት ከም ናተይ ሞዴላት ንኽትውስኺ ኣይኮናን ድዩ ዝተረዳዳእና? ከመይ ጌርኪ ሕጂ ቃል ክትቕይሪ? ክኣምን ኣይከኣልኩን። ሎሚ ኸኣ ንኣምበር ኣይፈርማን ኢልኪ። ሊንዳ እውን ግደኣ ብሕርቃን መልሰ መጥቃዕቲ ገበረት። ባዕልኺ ዘምጻኽዮ ሰበብ እዩ ሚያ። ንምሕዝነትና ተጠቂምኪ ንኣምበር ደፊእኺ ደፋፊእኺ ኢኺ ናባይ ኣጸጊዕኽያ። ምሕዝነት ከምዚ እዩ ንዓኺ? እንታይ ትብሊ ኣለኺ? ኣይተረዳእንን። ሚያ ተገሪማ ሓተተታ። ጽቡቕ፣ ክሓተኪ፣ ንምንታይ ኣማ ሓዳሽ ጀማሪት እያ ኢልክኒ? ትማሊ ምሸት ዓለም ለኻዊት ሞዴል ምዃና ጥራሕ ዘይኮነ ብዙሓት ስልማት ከም ዝተሰለመት እውን ፈሊጠ። ብዘይ ብኡ መሓዛ በላ ዱማት እያ። ንስኺ ግን ጀማሪት ምዃና ነጊርክኒ። ቅድሚ ኣምበር ንዓኣ ከይመርጽ ስለ ዝፈራሕኺ ዲኺ ከምዚ የላ ኣብ ቅድመይ ዘጸለምክያ? ሊንዳ ጨደረት። ሚያ ካብ ቦታኣ ዝሓልፍ መልሲ ኣይረኸበትን። ትፈልጢ ዶ? ብሰንኪ ወገናዊ ኣሰራርሓኺ ትማሊ ምሸት ኣብ ዝነበረ ናይ ፎቶግራፍ ምርኢት ማዕረ ክንደይ ከም ዝተዋረድኩን ሕፍረት ከም ዝተሰማዓንን። ሊንዳ ከም ናይ ደስ ኣይበሎ ክምስ ኢላ ቀጸለት። ሚያ፣ ንነዊሕ ኢና ብሓደ ሰሪሕና። ከምዚ ዓይነት ጸወታ ክትጻወቲ ትደሊ እንተኾይንኪ፣ ኪዲ ካልእ ሰብ ድለዪ። ካብ ድሕሪ ሕጂ ጠቕሊልኪ ምሳይ ከይትሓስብዮ። ሚያ ኣብ ጫማ ሊንዳ ኣትያ ንስምዒታ ክትርድኣላ ኣይፈተነትን። ገና ክትተዓጻጸፍ ትኽእል እዩ ዝመስላ ዘሎ። ግን እኮ ብቐሊሉ ኣይደልያን እየ ክትብላ ኣይትኽእልን ኢኺ። ምኽንያቱ ብቕዓታ ማዕረ ክንደይ ብሉጽ ምዃኑ ርኢኽዮ ኢኺ። ብልጽቲ ምዃናን ዘይምዃናን ኣገዳስነት የብሉን። ነዛ ውዕል ንኽህባ ዝተረዳዳእኽዋ ሞዴል ንኸእምና ብጣዕሚ እየ ጽዒረ። ኣምበር ኣካል ነቲ ስእሊ ከም ዘይትኸውን ድሮ ቃል ኣትየላ እየ። እንድሕር ደኣ ንኣምበር ከተሳልጥላ ደሊኺ፣ ኬድኪ ብቐጥታ ምስኣ ተዘራረቢ። ንሳ ምስ ኣምበር ክትሰርሕ ፍቓደኛ እንተኾይና ዝኾነ ተቓውሞ የብለይን። ሊንዳ ነቲ ዝቐደደቶ ናይ ውዕል ወረቐት ኣብቲ ጣውላ ኣቐሚጣ ናብ ተሓጋጋዚታ ጠመተት። መጽያ ዶ? እወ፣ መጽያ ኣላ። ሚያ ኣስናና ሓራቐመቶም። መን እያ እዛ ነዚ ውዕል ከም ትቐድዮን ዝምድናና ኣብ ሓደጋ ከም ተእትውዮን ዝገበረትክን ሞዴል? ክሪኣ ተሃንጥየ ኣለኹ። ሚያን ኣምበርን ናታንን ኣንፈቶም ናብ ማዕጾ ኣበልዎ። ነታ ክሳብ ምስ ኣምበር ኣይሰርሕን ኢላ መደባቶም ፋሕ ዘበለትሎም ሞዴል ንኽርእይዋ። ልዕሊ ኩሎም ኣምበር እያ ኣዒንታ ክሳብ ክነትጉ ዝደልዩ ኣፍጢጣቶም ነይራ። ንኣማ ካብዚ መስርሕ ንኽትኣሊ ዘጥፍኣቶ ጸዓት ልዕሊ ዓቕማ እዩ ነይሩ። ሕጂ ኸ ንኻልእ ሰብ ትገጥመሉ ጸዓት ካበይ እያ ክተምጽእ? ኩነታት እቲ መእከቢ ክፍሊ ብወጥሪ ተጎብአ። ዘተንፍሱ ዘለዉ ኮይኖም ከማን ኣይስምዑኻን። ድሕሪ ናይ ደቓይቕ ትጽቢት ማዕጾ ተኸፍተ። ነታ በቲ ማዕጾ ዝተቐልቀለት ውቅብትን ምልክዕትን ፍጥረት ንኸለልዩ ኣቓልቦኦም ካልኢታት ተሰልበ። ኣማ፣ ሕጂ ኸኣ ኣማ ኢኺ? ሚያ ኣጻብዕታ ንሓድሕዶም ጨባበጠቶም። ከመይ ጌራ ንሊንዳ ቃላ ከም ትዓጽፍ ጌራታ? ኣምበርን ናታንን ኣብ ገጾም ስንባደ እናተነበቦም ካብ ዝነበርዎ ተስኡ። እዚ ዘይከውን እዩ። ኣማ ካብ ናይ ተሳተፍቲ ሕጹያት ተኣልያ እያ። ብኸመይ ሓሳብ ሰክሪት ክትቅይሮ ክኢላ? ሚያ ሓተተት። ድሕሪ ብጥንቃቐ ዳግመ ግምት ምግባርና፣ ከም ቀዳማይ ገጽ መጽሔትና ንኣማ ክንጥቀመላ ወሲንና። ሊንዳ ብወግዒ ሓበረቶም። ሕርቃን ናይቶም ኣብቲ ክፍሊ ዝነበሩ ሰባት ምስ ረኣየት ቀጸለት። ከም ዝመስለኒ ዝተሓጎስኩም ኣይትመስሉን። ኣማ ናይ ግሎባል ሞዴል ዶ ኣይኮነትን እያ? ኣማ፣ እንታይ ይገብር ኣለኹ ኢልኪ ኢኺ? ቀዳማይ ገጽ ናይ ሰክሪት ናተይ እዩ። ንምንታይ ትሰርቅዮ? ኣምበር ሕርቃና ክትቆጻጸር ብዘይምኽኣላ፣ እዞም ሕቶ ናብ ኣማ ወርወረትላ። ቀዳማይ ገጽ ናትኪ እዩ? ኣማ ዝኾነ ናይ ስምዒት ምቅያር ኣይተራእያን። ውሽጣዊ ሕርቃና ንግዳም ከተውጽኦ ፍቓደኛ ኣይነበረትን። መጀመርያ ካብቲ ዝፈጠርክዮ ድራማ ካብ ህዝቢ ንምህዳም ዝናይ ተጠቂምኪ ኣብ መድረኽ ተሓጋገዚተይ ንኽትኮኒ መጺኺ። ናብ ሜክሲኮ ምስ መጻና ንዓይ ንምድቋስ ስመይ ኣጸሊምክዮን ወረቐተይ ኣባላሽኽዮን። እስከ ንገርኒ፣ ብኸመይ እዩ እቲ ቀዳማይ ገጽ ናትኪ ዝኾነ? በንጻሩ ኣነ ናብ ቦታይ ተመሊሰ። ኣምበር ከናፍራ ኣማጠጠቶ። ዝምድናኺ ተጠቂምኪ ናብ መዓሙቕ ረጋጊጽኪ ከተጥፍእኒ ዝፈተንኪ ንስኺ ኢኺ። ኣነ ወላ ሓንቲ ኣይወሰድኩልክን። ካብ ድሕሪ ሕጂ ንኽትረግጽኒ ፈጺመ ኣየፍቅደልክን እየ። ዘረባ ኣማ ቅኑዕን ንጹርን ነበረ። ወላ እኮ ቃላታ ሓይሊ ይንበሮም፣ ናይ ምፍርራሕ ቃና ግን ኣይነበሮምን። ሊንዳ ንኣማ ኣድነቐታ። ኣማ ጽብቕቲ እያ፣ እንተኾነ ዝያድኡ ገለ ነገር ኣለዋ። ናታን እውን ብውሽጡ እንትርፎ ኣድናቖት ካልእ ይስምዖ ኣይነበረን። እንተኾነ ንውሽጡ ገዲፉ ኣብ ውሳኔኣ ንኽጸንዑ ርእሱ ኣዳለወ። ኣማ፣ ውሳነይ ኣቐዲመ ነጊረኪ እየ። ምስቲ ናይ ብሉጻት 10 መረጻ ዘቕርቦ ዘሎ፣ እታ ዝበለጸት ዕድል ናይ ኣምበር እዚኣ እያ። ዝኾነ ኣባል ግሎባል ንዘጋጠማ ብድሆታት ኣብ ምእላይ ክድግፋ እዩ ዘለዎ። ስስዕቲ ካብ ምዃን ሓንሳእ ከተቋርጺ ትኽእሊ ዶ? ብሰንክኺ ብዙሕ ሽግር እዩ ዘጋጥማ ዘሎ። ትማሊ ምሸት ነጊረኪ እየ፣ ሎሚ ይደግመልኪ ኣለኹ። ንኣምበር ክድግፋ ሽግር ኣይኮነን። ምድጋፍ ማለት ሙሉእ ብሙሉእ ኣብ ልዕለይ ክትጸዓን እንተኾይኑ ግን የለኹላን። ንሳ ጥራሕ ትስጉመሉ እንተኾይኑ ኸኣ እሞ ዝገደደ፣ ባዕለይ ዓንቂፈ ከውድቓ እየ። ናታን ኢዱ ንኽህብ ድሉው ኣይነበረን። ኣማ፣ ሕጂ እውን ብኻልእ መገዲ ንኣምበር ክትሕግዝያ ትኽእሊ ኢኺ። እንተ ደኣ ኣምበር ምሳኺ ኣብቲ ናይ መጽሔት ሰክሪት ስእሊ ክትሳተፍ ፍቓደኛ ኮይንኪ፣ ሊንዳ ጸገም ከም ዘይብሉ ነጊራትና እያ። ግዜ ዝበሃል ከኣ የብላን። ቅድሚ እቲ ስልማት ናይ ብሉጻት 10 ምእካሉ ዝረአ ስራሕ ክትሰርሕ ኣለዋ። ኣይተረድኣንን። እንድሕር ደኣ ስራሕ ክትረክብ ተጸጊማ እንተላ፣ ብኸመይ እያ ንኽሕግዛ ትሓተኒ ኣለኻ? ሰሓቕ ብዘለዎ ቃና ሓተተት። ሓፍትኻ ከምቲ ትብሎ ሓያል ኣይኮነትን ድያ? ከም ዝመስለኒ ሚያ ምስ ካልእ መጽሔት ንኣምበር ስራሕ እንተትረኽበላ ዝበለጸ ኮይኑ እዩ ዝስማዓኒ። ስርዓት ግበሪ ኣማ! ሚያ ጨደረት። ኣባላት ግሎባል ንሓድሕዶም ክበኣሱ ትርኢ ዝነበረት ሊንዳ ተረበሸት። ካብ ዝነበረቶ ተሲኣ ንመንኩብ ኣማ ብምትንካፍ፣ ኣማ፣ ኣብ ደገ ክጸንሕ እየ። ውሳኔኺ ኣብ ፍርቂ ሰዓት ሓብርኒ። ኣምበር ምሳኺ ስእሊ ክትወስድ ድያ ኣይክትወስድን፣ ሙሉእ ውሳኔ ናትኪ እዩ። ነዞም ናይ ጸጥታ ኣብዚ ኣፍ ደገ ደው ንኽብሉ ክነግሮም እየ። ዝኾነ ሰብ ዝኾነ እንተፈቲኑ ወጭጭ። ኣማ ርእሳ እናነቕነቐት፣ የቐንየለይ ሊንዳ። ነዛ ኣጋጣሚ ከም ጽቡቕ ዕድል ሓሰበታ። ምኽንያቱ ብዙሕ ዝበሃል እናሃለዋ ኣብ ቅድሚ ካልኦት ክትብሎ ዘይደለየቶ ነይርዋ። ኣማ ንሊዛን ኣሽልን ላዕለዋይ ኢድ ናትና እዩ ብዝመስል ኣጠማምታ እናጠመተት ክምስ በለተን። ሊንዳ ምስ ወጸት፣ ሚያ ነቲ ኣብ ቅድሚኣ ዝነበረ ጣውላ ክትሃርሞን ሓደ ኾነ። እንታይ ኢኺ ደሊኺ ካባና? እንድሕር ደኣ ካባይ ሓገዝ ትጽበዪ ኣለኺ፣ ከምኡ ጌርኪ ኮንክን ክትቀርብኒ ዘለኪ። ኣማ ሚያ ንኽትረጋጋእ ተጸበየታ። ከም ሓቂ ኣይትፈትውንን ኢኺ፣ ኣነ እውን ኣይፈትወክን እየ። ክልቴና እናተጸላእና ሓቢርና ንሰርሓሉ ምኽንያት እንታይ እዩ? እቲ ዝበለጸ ንኣምበር ኣብ ካልእ መጽሔት ስራሕ እንተረኸብክላ እዩ ዝበለጸ። ሚያ፣ እታ ልዕልትን ሓያልን ሚያ፣ ብሕርቃንን ቁጥዐን ንብዓት ከይመልቅዋ ኣብ ቃልሲ ኣተወት። ቅድሚ ሕጂ ሽርሕታታ ኣንበርኪኾማ ኣይፈልጡን እዮም። ሕጂ ኸ ተወሳኺ ሽርሒ የብላን ማለት ድዩ? ቀዳማይ ገጽ ናይ መጽሔት ንምርካብ ዘሎ ዕድል ጸቢብ እዩ። ደለይቲ ብዙሓት እዮም። መዓልታዊ ኣብ ዕዳጋ ዝርከብ እውን ኣይኮነን። ተወሳኺ ዝኾነ ምኽንያት ኣመኽንያ ብቓልዕ ንኣምበር ስራሕ ክትደልየላ ኣይትኽእልን እያ። ምስ ግሎባል ኮነ ኣምበር ወግዓዊ ናይ ስራሕ ርክብ የብላን። እንተፈቲና እሞ ትካላ እንተፈሊጡ ኣብ መንጎኦም ፍሕፍሐ ክፍጠር እዩ። ስለዚ ነዚ ኩሉ ኣውሪዳን ኣደይባን ዘለዋ ምርጫ ብትሕትና ምርድዳእ እዩ። እንታይ ኢኺ ትደልዪ ኣማ ንገርኒ። ብጎነጽ ምርድዳእ ንኽልቴና ኣየኽስበናን እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።